أهلا وسهلا بكم جميعا። እንኳዕ ብደሓን መጻእኩም። ሎሚ እውን ከምቲ ልሙድ ዘተ ንሓባራዊ ንቕሓት ሰሙናዊ ሰሚናርና ብሓድሽ ኣርእስቲ ሓድሽ ጋሻ ሒዝናልኩም ቀሪብና ኣለና ማለት እዩ። ናይ ሎሚ ጋሻና ከምቲ ኣብቲ ፖስተር ዝረኣኹሞ ኢንጂነር እድሪስ ኑሩ ካብ ሕዝቢ ናህዳ ወይ ከዓኒ ካብ ሰልፊ ናህዳ ኤሪትርያ። እቲ ቀንዲ ሎም መዓልቲ ዓዲምና ኣምፂእናዮም ዘለና ምኽንያት ድማኒ እቲ ኣብዚ ቀረባ ግዜ ሓምሻይ ጉባኤኦም ወዲኦም ብዓወት እውን ተዛዚሙ እቲ ጉባኤ። ስለዚ ብዛዕባ እቲ ጉባኤ ከምቲ ልሙድ ኣብ ዝተፈላለየ ግዜ ንገብሮ ነበርና፣ ሎሚ እውን ሰልፊ ሕዳሴ ኤርትራ እቲ ጉባኤ ከመይ ተሰላሲሉ፣ እንታይ እንታይ ኣዓዊቱ፣ ነቲ ጉባኤ ዝምልከት መልእኽቲ ሒዞምልና ቀርቡ እዮም። ኢንጂነር እድሪስ ኑሩ፣ እንኳዕ ብደሓን መጻእካ። وتفضل أبو نور. ناصر، تفضل ناصر. وناصر. موجود معايا الأخ محمود محمد حجي برضو. أنا ومحمود حنقدم إن شاء الله. يا السلام عليكم. إن شاء الله راح أحاول أساعدك في الترجمة الأخ إدريس، لكن إذا قصرت تزيد فيه إن شاء الله. هو أستاذ محمود يتحدث عربي يا أستاذ إدريس؟ إيه؟ الأخ محمود ممكن. أيوة، محمود لا يتكلم بالتقنية والعربي، ما هو أساسا. أيوة، الأخ محمود، أيوة، محمود محمد حجي من ألمانيا. ممتاز. طيب، يا ريت لو تساعدوا أنت والأخ محمود، أنا أكون كمساعد يعني، لأنه أكيد لا والله ما أعرف. المهم أنت قاعد كذا كذا، اللي محبوس معنا، مش حتطلع منا يا ناصر. يلا خير إن شاء الله. نرحب. طيب، نرحب بالباشمهندس إدريس نورو والرئيس حزب النهضة الإريتري، بمناسبة إقامة المؤتمر الخامس للحزب، وإن شاء الله نتمنى ندوة مفيدة للجميع. اتفضل أمينو. شكرا، شكرا أبو ناصر. ብዙሕ ግዜ እውን ክንቀትለልኩም ኣይንደልን። ኢንጂነር እድሪስ ኑሩ ኣቦ ወንበር ሰልፊ ሕዳሴ ኤርትራ ንመጀመርያ ግዜ ኣይኮነን ኣብ ዝመፀ፣ ወቅድሚ ሕጂ እውን ፅቡቅ ጌርና ንፈልጦ ኮይኑ ረኺብናዮ። ስለዚ ብዙሕ እውን ብዛዕባ ነብሱ ከላልየና ኣድላይነት ኣይረኣየንን ማለት እዩ። ብቐጥታ ኣብቲ ጉዳይና ክንኣቱ ንኽእል ኢና። أستاذ ناصر. يا، فالأخ إدريس نورو ليس بجديد في هذه المنصة، وأعتقد ما يحتاج لتعريف نفسه لأنه معروف لدينا، والأفضل نخش في الموضوع مباشرة. الأخ إدريس نورو رئيس حزب النهضة. تفضل. بسم الله الرحمن الرحيم. السلام عليكم ورحمة الله تعالى وبركاته. ብመጀመርታ ንኣመሓደርትን ኣለይትን ዘተን ሓበራዊ ንቕሓት፣ ከምኡ እውን ናይ ሎሚ ኣጋይሽ ኮይንና ክንቀርብ ዕድል ዝሃብኩምና ብልቢ ነመስግነኩም። መጀመርታና ኣይኮነን። ሕዋር ነቲ ትገብርዎ ምንቅስቓስን ነቲ ትገብርዎ ቃልስን ከዓ ዓወትን ኣሳልጦን ንምነየልኩም። ቀጺለ ድማ ንኹሎም ኣጋይሻት ዕድመና ኣኽቢሮም ኣብዚ ናይ ሎሚ ምሸት ምሳና ክተምስዩ ምጻእኩም ብልቢ ብስመይን ብስም ኩሎም ኣባላት ሰልፊ ናህዳ ኤርትራን ከመስግነኩም ይፈቱ። أولا نشكر منصة حوار لوعي مشترك لإتاحتهم لنا هذه الفرصة كي نتحدث عن مخرجات مؤتمرنا، ونحن ليس بضيوف في هذه المنصة، ومش أول مرة نجي لهذه المنصة، وأيضا نرحب بكل الضيوف المتواجدين معنا الذين لبوا النداء لهذا الاجتماع وحاضرين معنا. أهلا وسهلا فيكم. ሽኩራን ኡስታዝ ናስር። መጀመርታ ኣብዚ ዝሓለፈ ሰሙን ብሞት ናይ ተጋዳላይ በረኸት መንግስተኣብ ንስድርኡን ንህዝቢ ኤርትራን ጽንዓት ይሃብኩም ክብል ይፈቱ። በረኸት መንግስተኣብ ንኹላትና ብሕልፊ ኣብቲ ናይ ተጋድሎ ሓርነት ኤርትራ ኣዝዩ ካብቶም ውሩያት ዝነበረ፣ ቅድሚኡ እውን ኣብ ቅድሚ ናጽነት እውን ኣዝዩ ውሩይ ዝነበረ ስለ ዝኾነ፣ በዚ ኣጋጣሚ እዚ ንምሉእ ህዝቢ ኤርትራን ንስድርኡን ጽንዓት ይሃብኩም ይብል። በረኸት መንግስተኣብ ከኣ መንግስተ ሰማያት የዋርሶ። ምኽንያቱ ዓቢ ባህር ኤርትራዊ ስለ ዝኸደና። أولا نعزي أنفسنا والشعب الإريتري جميعا وأيضا أسرته الصغيرة بوفاة الشهيد البطل الفنان الكبير برخت منجستاب، الذي ضحى من أجل هذا الوطن قبل ما يطلع للميدان وأيضا بعد طلوعه للميدان. كان له أثر كبير جدا في توعية الشعب الإريتري بشكل عام والشباب الإريتري بشكل خاص، ولذلك نعزي أنفسنا ونعزي الشعب الإريتري ككل ونعزي أسرته الصغيرة. ሽክረን ናስር። እምበኣር ሓምሻይ ጉባኤ ሰልፊ ናህዳ ኤርትራ፣ ሰልፍና፣ ካብ ዕለት 25 ክሳብ 30 ጥቅምቲ ወይ ከዓ ኦክቶበር ወርሒ 10 ኣብ ትሕቲ ብሓድነትና ንሓድነትን ሃገርን ህዝቢ ዝብል ጭርሖ እዩ ተሰላሲሉ። طيب، مؤتمر حزب النهضة، المؤتمر الخامس لحزب النهضة، يعني، انعقد ما بين 25 و30 من شهر أكتوبر المنصرم تحت عنوان وحدتنا، ممكن تقولها من جديد؟ تحت. ብሓድነትና ንድሕነትን ሃገርን ህዝብን። وحدتنا من أجل إنقاذ شعبنا ووطننا. ባረከላሁ ፊክ። እምበኣር ነዚ ናይ ሎማዓንቲ መደብ ክጥዕመና፣ እቲ ጉዳይ ኣብ ክልተ ክፋል ኢና ከነቕርቦ ማለት እዩ። እቲ ቀዳማይ ሓፈሻዊ ምድላው ናይ ጉባኤን ድሕሪ ባይታ ጉባኤን ህሉው ኩነታት ከባቢናን ብኣይ ክቐርብ እዩ። እቲ ካልኣይ ክፋል ድማ ብሓው ማሕሙድ መሓመድ ሓጂ ኣብቲ ጉባኤና ዝተወስዱ ውሳኔታትን ለበዋታትን ከቕርበልና እዩ ማለት እዩ። ኣብ መጨረስታ እዘን ክልተን ጌርና ክንዛዝም ኢና። ድሕሪኡ እቲ ናይ ሎሚ ጉዳይና ኣብ ሕቶን መልስን ክሰፍሕ ስለ ዘለናዮ ብዙሕ ኣይክንዛረብን ኢና ማለት እዩ። ግን ተን ቀንዲ ውሳኔታት ዝወሰናለን ኣብኣተን ኣተኪርና ሓውና ማሕሙድ ሓጂ ክገልጸልና ኢንሻኣላህ። فاليوم إن شاء الله راح، حتى يسهل لنا الموضوع إن حنقسم المحاضرة على قسمين، اللي هو في الأول الأخ إدريس نور حيقدم الشيء العام حول الحزب ومخرجاته، وأيضا الأخ محمود محمد حجي حيقدم الأوضاع بتاع الحزب الداخلية. ما أعرف إذا في أشياء نقصت زيد فيها ناصر إدريس. إن شاء الله، أولا هو حيتكلم عن البيانات المخرجات المؤتمر إن شاء الله. تمام. ኦኬ፣ መጀመርታ ንኩሎም ኣባላት ሰልፊ ነቲ ጽኑዕ መርገጻቶም ሒዞም ኣብ ድሕነት ናይ ሰልፊ ዝተቓለሱን ካልኣት ውድባትን ኣሕዋትን ዘተባብዑና ብልቢ ከመስግን ይፈቱ። أولا نثمن كل جهود أعضاء حزب النهضة الإريتري في نضالاتهم من أجل تثبيت هذا الحزب، وأيضا كل الذين ساعدوا لمخرجات هذا المؤتمر، أيضا نقدم لهم شكرنا. أوكي. دلوقتي ممكن حقرأ شوية، فإذا يعني ممكن، عشان ممكن تلخص الكلام بعدين زي ما أنت عاوز، بس تلخيص، مش عشان الورقة موجودة معاك، الورقة مكتوبة بالتقرينيا عشان ما تكون صعبة، بس تسمعن بعدين ممكن تلخص المضمون بتاع الورقة إن شاء الله. نحاول إن شاء الله. ኦኬ፣ ሓምሻይ ጉባኤ ሰልፊ ናህዳ ወይ ሰልፊ ሕዳሴ ኤርትራ ዝተጋብኣሉ ህመት ስርዓት ህግደፍ ኢሉ ጸንቂቑ ኣብ ጽምዶን መጻምዶን ተዋሒጡ ናይ ኣጥፊእካ ጥፋእ ዝዓይነቱ ስትራቴጂ ሒዙ ዝጓዓዘሉ ዘሎ መድረኽ ኢና ጉባኤና ነሰላስል ዘለና። ሃገርና ኤርትራ ዓቢ ድነ ኲናት ተንጸላሊላ ዘሎ ወቕቲ፣ ህዝብና ካብ ዝኸፍአ ናብ ዝበኣሰ ብኢኮኖሚያውን ማሕበራውን ቁጠባውን ኣብ ዝርከበሉ ዘሎ ጉባኤና እዩ ይካየድ ነይሩ። ፍሉይ ዝገብሮ ጉባኤና ፍሉይ ዝገብሮ ዘይኮነ ዓቢ ሓላፍነት እውን ኣሰኪምና እዩ። ነዚ ምልካዊ ስርዓት ንምቑጻይ ዝግበር ቃልሲ ናህርና ከነዛይድ፣ እጃምና ብዕጽፊ ከነበርክት ጉባኤና ኣብዚ ኣብ ላዕሊ ዝተጠቕሰ ኩነታትና ስለ ዘሎ ዓቢ ሓላፍነት ኣሰኪምና እዩ። مؤتمرنا عقد في أوضاع لا تخفى على الجميع، في أوضاع سيئة جدا بما يتعلق بوطننا والحزب الحاكم والطغمة الحاكمة في إريتريا، إنها اليوم داخلة في أمور متعددة جدا، من ضمنها بما يسمى بالصمد، وأيضا الأوضاع الداخلية الإريترية أوضاع سيئة جدا، والبلد مهددة بممكن شن الحرب أو مقبلة إلى الحروب. ففي هذه الأوضاع السيئة والأوضاع الحساسة جدا، في هذه الأوضاع هو الذي مؤتمرنا عقد في الأوقات الصعبة زي دي يعني. والمؤتمر حملنا مسؤولية كبيرة بسبب الأوضاع هذا. تمام. ኦኬ፣ ህዝቢ ኤርትራ እንተስ ብዕድሉ እንተስ ብሕማቕ ኣጋጣሚ ኮይኑ ሰላምን ቅሳናትን ዘይብጽሒቱ ከም ብዕጫ ዝተረትዐ በዓል ተርታ ክመስል ፈቖዶ ስደትን ክርተትን ከይኣኽሎ ሕጂ ድማ ብዕዙዝ ኣገዳስነት ቀይሕ ባሕርን ጂኦስትራቴጂካዊ ኣድላይነትን ብመንግስትን ኢትዮጵያን ልሂቃን ኢትዮጵያውያንን ንልኡላውነት ሃገርና ዝፈታትን ወይ ዝደፍር ወስታታት ኲናት ኣንጻላልዮም ኣብ ዘሎ ዘይቅሱን ጉዳያት ቀርኒ ኣፍሪቃን ከምኡ እውን ኣብ ሱዳን ዝካየድ ዘሎ ኲናታት ከቢብና ዘሎ ኢና ጉባኤና ኣሰላሲልና። والأوضاع كما لا تخفى على الكل، شعبنا الإريتري للأسف الشديد، يعني، وضعه دائما من سيء لأسوأ، من الهروب واللجوء هنا وهناك، وأيضا حاليا مهدد باسم إيجاد منفذ بحري، كما يقولون بعض الانتليجنسيا الإثيوبية وأيضا الحكومة الإثيوبية، عايش في مهددات كبيرة جدا، وليس فقط هذا، إنما أيضا جيراننا في السودان، لا يخفى على الكل ما هي الأوضاع اللي موجودة حاليا، ومؤتمرنا يعقد في ظل كل الأوضاع الصعبة هذه. እታ ካልእ ሸነኽ ድማ ግበታዊ ስርዓት ህግደፍ ግጉይ ቅመራ ኣሕዲሩ ኣብ ውሽጣዊ ጉዳያት ጎረባብቲ ሃገር ብምስምስ ጽምዶ እናገበረ ዝተኣታተው ዘሎ ነጋሪት ኣዋጅ ኲናት የጽሕትረልና ኣሎ። ወቕቲ ጉባኤና ዝተኻየደሉ እምበኣር ኣብዚኣቶም እዚ ኩነታት እዚ እዩ። ስለዚ እቲ ውሳኔታት ዝወሰድናዮ ነዚ ኩነታት እዚ ኣብ ግምት ኣእቲና ኢና ነቲ ጉባኤና ኣካይድናዮ። وأيضا أوضاعنا الداخلية أيضا لا تخفى على الكل، إنه النظام الإريتري اليوم قاعد يتعاون مع عدة جهات، اللي هي مع جيراننا في إثيوبيا، وهذا يمكن يكون أيضا سبب لاندلاع الحروب بين البلدين. ومؤتمرنا كما قلنا، يعني، قاعد يعقد في ظل الأوضاع هذه الحساسة والصعبة جدا، يعني، العقد. صح. እምበኣር እቲ ብዕለት 25 ወርሒ 10 ዝተኸፍተ ጉባኤ ብዙሓት ኣባላት ደንበ ተቃውሞን ሲቪካውያን ማሕበራትን ናይ ዜና ማዕከናትን ዝተኻፈልዎ ብዙም ተኻይዱ። በዚ ኣጋጣሚ ንኣቦ ወንበር ማእከላይ መሪሕነት ሃገራዊ ባይቶ ኣቶ ተኽላይ፣ ኣቦ ወንበር ፈጻሚት ተጋዳላይ ዶክተር ነጋሽ ዑስማን፣ ወከልቲ ፖለቲካውያን ሓይልታት፣ ወከልቲ ኤርትራዊ ሃገራዊ ዲሞክራሲያዊ ልፍንትን ካልኦት መራሕትን ውድባትን ልዑል ምስጋና ይብጻሓዮም ኣብቲ ጉባኤና ስለ ዝተኻፈሉ። وأيضا نشكر كل الذين شاركوا في مؤتمرنا الذي عقد من يوم 25 ليوم 30، من المعارضة الإريترية ومن السياسيين الإريتريين، كالأخ تخلاي والأخ نقاش والأخوة اللي ذكرهم، عارفين مناصبهم إيش يعني. በዚ ኣጋጣሚ ከይመስገንኩ ክሓልፍ ዘይደሊ ድማ እቶም ናይ ዕርቂ ሽማግለ ዝነበሩን ከምኡ እውን እቶም ውድባትን ቅድሚ ጉባኤና፣ ቅድሚ ጉባኤ ምግባርና ነቲ ናይ ዕርቂ ኣብ ቦትኡ ንክበፅሕ ብዙሕ ፃዕርታት ዘካየዱ ግን ኣጋጣሚ ክዕወት ዘይከኣለ፣ በዚ ኣጋጣሚ እዚ እውን ንዓኣቶም ከመስግኖም ይፈቱ። وأيضا نشكر جدا لجنة الإصلاح التي قامت بيننا ومحاولاتهم الجادة لإصلاح ذات البين بيننا وبين المختلفين معاهم، لكن للأسف الشديد إنه ما توصلوا لنتيجة قبل المؤتمر. ኦኬ። እምበኣር ከምዚ ሪፖርት ምእንቲ ከይመስል ሕፅር ሕፅር ጥራሕ እየ ክገልፆ፣ ምክንያቱ ኣብ ኩሉ ጉባኤታት ዝግበር መስርሓት ስለ ዝኾነ ብዙሕ ኣብቲ ዲቴይልስ ናይቲ መስርሕ ኣይክኣቱን እየ። ጉባኤና ብዝሕ ዝበለ ሰሚናራት ያካይዱ ማለት እዩ። ኣብቶም ብዙሓት ሰሚናራት ንፖለቲካዊ ውሳኔታት ክጠቕሙና ዝኽእሉ ሓያል ዝኾነ ፖለቲካዊ ገምጋም ሃገርናን ከባቢናን ደንበ ተቃውሞን ቀሪቡ ኣብ ብዙሕ ሰሚናር ቅድም ተዛቲናሉ። وأنا راح أقدمه بشكل مختصر حتى ما يطول على الناس، لكن خلال مؤتمرنا عقدنا سمينارات كثيرة جدا بما يتعلق بأوضاعنا والأوضاع اللي حوالينا، وتوصلنا ኣብ ሕሉል በፂሕኩም ዲኻ ዝበልካ ናስር፣ እታ መጨረሻ? ላ፣ ምእንቲ ክጠቕመና ንውሳኔታት ኣብቲ ክስታይ ጌርና፣ ኣብቲ ሰፊሕ ገምጋም ኣካይድና ማለት እዩ። ንውሳኔ ክጠቕሙና ቅድም ነቶም ኣባላትና ኣብቲ ፖለቲካዊ ገምጋም ከመይ ይመስል ከም ዘሎ፣ ገምጋም ናይ ደንበ ተቃውሞ፣ ገምጋም ናይ ሃገርናን፣ እዚኣቶም ፖለቲካዊ ገምጋማት ኣካይድና ማለት እዩ። يعني عملنا تقييمات كثيرة جدا حتى يساعدنا بعدين في اتخاذ القرارات يعني. ዝቐረበ ወረቐት ድማ ገምጋም ውሽጣዊ ኩነታት ሰልፊ ዳርጋ ናይ 19 ዓመት ገምጊምና። ብሕልፊ ድሕሪ ራብዓይ ጉባኤ ኣፀቢቕና ገምጊምናዮ። ምክንያቱ እቲ ንመትከልን ዕላማን ሰልፊ ኣብ ሓደጋ ዘሳጥሐ ድሕሪ ራብዓይ ጉባኤ ዝተመርፀ መሪሕነት ብዕቱብ ገምጊምና። ነቲ ሰልፊ ጨውዮም ናብ ካልእ ኣንፈት ከእንፍትዎ ዝሓሰቡ ደጊምና ገምጊምናዮ። ነዚ ድማ ሕጋዊ መዕረፊ ጌርና ሰጊርናዮ። وأيضا قيمنا أوضاعنا الداخلية للحزب، الحزب اللي عمره 19 سنة، وبالذات بعد المؤتمر الرابع، والقيادة التي انتخبت في مؤتمر الرابع، التي حاولت تأخذ الحزب لمسار آخر، وأفعالها كله أيضا قيمناه. بعدين ትውስኸላ እዛ ነገስ። لا، ما في، ما نقص فيك، بارك الله فيك. ስለዚ እቲ ካብቲ ዝወሰድና ማለት እዩ፣ ናይ ሓባር ጸላኢ ብናይ ሓባር ቃልሲ እዩ ዝብል ፈጺሙ ነቕ ዘይብል መስመር ብስትራቴጂካዊ ግንባራትን ጽላላትን ክስራሕ ኣለዎ ኢልና ስለ ንኣምን፣ ዕማማት ሃገራዊ ባይቶን ዲሞክራሲያዊ ለውጥን ንምዕዋት ዓቕምና ዘፍቅዶ ክንሰርሕ ምዃንና ብዕቱብ ኣስሚርናሉ ወጺና። وأيضا مؤتمرنا قيم وثمن إنه دائما العدو المشترك ما يقابل إلا بالعمل المشترك للكل. ولذلك يعني نحن تقييم كان العمل المشترك لكل المعارضة، بالذات المؤتمر ሃገራዊ ባይቶ ناشونال المجلس الوطني الإريتري. المجلس الوطني أيضا. تقييمنا كان كده، يعني العمل المشترك للعدو المشترك. ونحن تقريبا قلنا حنشتغل مع المجلس، يعني، من أجل الحلول ومن أجل إنجاح للمؤتمر الثالث للمجلس الوطني الإريتري إن شاء الله. ካልእ ኣብቲ ናይ ሓሙሽተ መዓልቲ ዝተኻየደ ጉባኤና ሰልፍና ንጹር ዝኾነ ሃገራዊ መርገጻት ሓንጺጹ ቀዳማይን ቀንድን ጸላኢ ህዝቢ ኤርትራ ስርዓት ህግደፍ ምዃኑ ኣስሚሩሉ ወጺኡ። وأيضا من القرارات المهمة جدا اللي طلعنا بها إنه في مؤتمرنا هو عدونا الأول والكبير هو النظام الموجود في بلدنا. ኣብቲ ናይ መደምደምታ እቶም ኣዋጃት ኩላቶም እቶም ዝወሰድናዮም ብሓው ማሕሙድ ክግለጹ ስለ ዝኾኑ፣ ሰልፊ ሕዳሴ ኤርትራ፣ ሰልፊ ናህዳ ከም ስሙ ኮይኑ፣ ናይቶም ዘኹርዕ ታሪኽ ዘለዎም ኣቦታት ናይ ቃልሲ መቐጸልታ ኮይኑ፣ ኣብ ፈታኒ መድረኽ እውን ንህዝብን ሃገርን ክሳብ ካብ ምልካዊ ስርዓት ዝናገፍ ብጅግንነት ክምክት ምዃኑ ቃል ጉባኤና ኣትዩ። وأيضا مخرجات المؤتمر حتؤخذ بالأخ محمود، ولكن إنه الحزب، حيظل كما هو حزب النهضة، وحيناضل من أجل إيصال الشعب الإريتري إلى بر الأمان كما ناضلوا أبهاتنا من قبل. ወበዚ ኣጋጣሚ ንኣሰናዳዊት ሽማግለ ናብ ከምዚ ዓይነት ዕዉት ጉባኤ ስለ ዘእትዉና ልዑል ምስጋና ከቕርበሎም ይፈቱ። وفي هذه السانحة نشكر أيضا اللجنة التحضيرية الذين وصلونا لهذا المؤتمر الناجح جدا. ኣብ መደምደምታ ጉባኤና ማእከላይ መሪሕነቱ መሪጹ ብዓወት ብዕለት 30 ተዛዚሙ። بالتالي وأخيرا مؤتمرنا يعني انتهى في يوم 30 مع اختياره للجنة المركزية للحزب. شكرا الأخ ناصر. والآن نعطي فرصة للأخ محمود محمد حجي. بارك الله فيك. شكرا ناصر. إن شاء الله الأخ محمود يترجم بنفسه يعني. أيوة. إن شاء الله. إن شاء الله. باشمهندس، شكرا. تفضل أستاذ محمود محمد. شكرا. السلام عليكم. ሰላም ንኹልኹም ብሓባር። እዚኣ እታ ውፅኢት ወይ ከዓ እቲ ደምዳሚ ኣዋጅ ብሓፈሻ ኣሕፅር ኣቢለ ክገልፀልኩም ክፍትን እየ። እቲ ትርጓሚኡ ከዓ ብዓረብ ከንብቦ ክፍትን እየ ማለት እዩ። እምበኣርከስ ሓምሻይ ጉባኤ ሰልፊ ሕዳሰ ኤርትራ፣ ሰልፊ ሕዳሰ ኤርትራ ብሓድነትና ድሕነት ህዝብናን ሃገርናን ኣብ ትሕቲ ዝብል ጭርሖ ሓምሻይ ሰልፋዊ ጉባኤ ካብ 25 ክሳብ 30 ጥቅምቲ 2025 ኣሰላሲሉ። መበል ሓምሻይ ጉባኤ ሰልፊ ሕዳሰ ኤርትራ ኣብ ከባቢናን ዓለምናን ዞባዊ ፖለቲካዊ ኩነታት ዞባ ቀርኒ ኣፍሪቃ ኣብ ዝረኣየሉ፣ ብፍላይ ነቲ ተኣፋፊ ጂኦፖለቲካውን ጂኦቁጠባውን ስትራቴጂካዊ ቦታ ቀይሕ ባሕሪ ሓደሽቲ ዘየቕስኑ ኩነታት ይፍጠሩ ኣብ ዘለውሉ እዋን፣ ነዚ ሕልምን ባህግን ዝተፈላለያ ሃገራት ዝኾነ ቦታ ግበታዊ ህግደፍ ንድልየታቶም መንገዲ ንምርሓው መበገሲኡ ምቱኽታኽ ምስ ሃገረ የመን፣ ሃገረ ጅቡቲ፣ ብፍላይ ምስ ሃገረ ሱዳን ዝኸይድ ዘሎ ተለዋዋጢ ፖለቲካ ከየስግኦ ሓደገኛ ተግባር ግበታዊ ህግደፍ ኣብ ውሽጢ ሽግራት ኢትዮጵያ ኢዱ እንዳእተወ የጉህሮ ከም ዘሎ ንዕዘብ ኣለና። እዚ ድማ ንሃገርና ሓደገኛ ምስ ግዜ ተተኳሲ ፈንጂታት ይሓድግ ምህላዉ ብምዝማድ፣ ህዝብናን ሃገርናን ካብዚ ሽግራት እዚ ንምውፅኡ ክግበር ዝግብኦ መዋፅኦታት ኩሉ ብዕምቆት ዘትይሉ። ቀፂሉ እውን ጉባኤ ንናይ ሃገርና ፖለቲካዊ ኩነት ህዝብናን ኣብ ዝረኣየሉ ሃገርና ኤርትራ ነቲ መባእታዊ ኣገልግሎት መፅለልን ምግብን ሕክምናን ከቕርብ ዘይከኣለ ግበታዊ ስርዓት ብዘይ ስክፍታ ንዕቑዳት ኣበየ መደረኦም ብዛዕባ ካልኦት ሃገራት ብዘይ ሕፍረት ክወራዘዩን ምስማዕ ንኹሉ ኤርትራዊ ዘስገድገደ ተግባር እዩ ነይሩ። ግበታዊ ስርዓት ምልካዊ ስልጣኑ ዘገልግል ግጉይ ምሕደራ፣ ንምልካዊ ስልጣኑ ዘገልግል ኣዕናዊ ተግባራት ኣብ ኩሉ መዳያት ኣብ ህይወት ኤርትራዊ ዜጋታት ኣስዒብዎ ዘሎ መሰረታዊ ሽግራትን ፈጢርዎ ዘሎ ዓቕሊ ጽበትን ጥራሕ ከይኣክል፣ ብሰንኪ ኣብ ኩሉ ቀጸላታት ሃገር ኣተኣታትይዎ ዘሎ ሰብኣውን ማተርያላውን ዕንወትን ብርሰትን ነታ ሃገር ናብ ሓደጋ ኲናት ልኡላውነት ብቐንዱ ምብትታን ህዝባን ኣእትይዋ ምህላው ተዓዚብና። ንዲፕሎማስያዊ ማሕበራዊ መዳይ ገባት ስርዓት ህግደፍ ብዘይካቲ ኣብ ውሽጣዊ ጉዳይ ካልኦት ሃገራት ኢድ ምትእትታውን ግብረ ሽበራውን ተግባራት ምክያድን እዚ ዝበሃል ዲፕሎማስያዊ ከም ዘይብሉ ብሩህ እዩ። ዝዘጠጠ ሓይሊ ግበታዊ ህግደፍ ኣብ ልዕሊ እቲ ንቡር ክቡርን ባህሊ ሃገርን ህዝብን ህንደሳ ኣብ ምክያድ ከይኣክል፣ ነቲ ብዘይ ፍቓድን ድልየትን ህዝቢ ኤርትራ ኣብ ሕድሕዳዊ ኲናት ሃገረ ኢትዮጵያ ኣሉታዊ ኣሰር ድሕሪ ምሕዳጉ፣ ብሕቡእ ክስርሓሉ ዝጸንሐ እሞ ሕጂ ዕላዊ ገይሩ ህዝባዊ ከምስል ብጽምዶ ኣጎልቢቡ ዘግሃዶ ሓቂ፣ ነቲ ታሪኻዊ ድሕረ ባይትኡ ክከታተል ዝጸንሐ ሰልፍና ሓድሽ ሓሳብ ከም ዘይኮነ ብምስማር፣ ህዝቢ ኤርትራ ብሰንኪ'ዚ ዘይቅርዑይ ዝምድናታት ወጻኢን ጎረባብትን ክሳቐ ጸኒሑን ኣሎን። ብዘይካዚ ከም መቐጸልታ እውን ኣብ ውሽጢ ኣከናውናታት ህዝብና በብእዋኑ ፈላለይቲ ወፍርታት እናካየደ ካልእ ንመጻኢ ወለዶ ኣሉታዊ ኣሰራትን ስምብራትን ዝሓድጉ ኣእሻኽ ዝዘርእ ዘሎ ሰራም ስራሓት የካይድ ምህላዉ ርኢና። ሓምሻይ ጉባኤ ሰልፊ ሓምሻይ ጉባኤ ሰልፊ ፖለቲካዊ ሓይልታት ኤርትራ ንነዊሕ እዋን ንግበታዊ ስርዓት ኢሳያስ ንምእላይ ለውጢ ከምጽእ ክቃለስ ምጽንሑ ካብ ማንም ዝተሰወረ ኣይኮነን። እቲ ቀንዲ ምኽንያት ኣፈላላይና ብግቡእ ኣመሓዲርና፣ ኣብ ዘራኽቡና እዋናዊ ዕላማታት ዓቕምታትና ኣወሃሂድና ብሓባር ንምዕዋት ዝዕንቅፉና ድሕረታት ክንሰግሮም ብዘይምኽኣልና ሓባራዊ ጸገምና እዩ። ካብዞም ዕንቅፋታት ሓራ ንምዃን ብሓባራዊ ቃልሲ ቀዳምነት ብምሃብ ዕቱብ ጻዕርታት ከነካይድ ዝጸናሕና፣ ብፍላይ እቲ ብ2011 ዝተመስረተ ክሳብ ሕጂ ዝቕጽል ዘሎ ኤርትራዊ ሃገራዊ ባይቶ ንዲሞክራሲያዊ ለውጢ ህያው ምስክር እዩ። እቶም ንንውሕ ዝበለ ዓመታት ኣብ ዘተ ተጸሚድና ዝጸናሕና ፖለቲካዊ ሓይልታት ኤርትራ፣ ክንደይን ክብን ለጠቕን ውረድ ደይብን ሓሊፍና፣ ዓቕምታትና ኣወሃሂድና ክንቃለስ ዘይምብቃዕና፣ ኣወንታዊ ስጉሚ ዘየመዝገብናሉ መርሆ ቃልሲ ከም ምዃኑ መጠን፣ ዝቕጽል ሳልሳይ ጉባኤ ሃገራዊ ባይቶ ንዲሞክራሲያዊ ለውጢ ክዕወት፣ ምስቲ በብእዋኑ እናበረኸ ዝኸይድ ዘሎ ናይ ህዝብና ናይ ለውጢ ድልየትን ምንቅስቓስን ተደማሚሩ ክረአ እንከሎ፣ እቲ ብሓባር ክንዓየሉን ዘለና ምዃኑ ኣስሚርናሉ። ሓምሻይ ጉባኤ ሰልፊ ንውሽጣዊ ኩነታት ሰልፊ ስርሓቱን ብዕምቀት ብምርኣይ፣ ከይዲ መደባት ንምዕዋት ኣብያተ ጽሕፈቱ ብጽፈት ክኸዱን ኣብ ፖለቲካዊ ጎስጓስን ዜናን ሰልፊ ብፍላይ ብዝለዓለ ደረጃ ክሰርሕ ክብገስ፣ ንዝምድናታቱ ዝምልከት ምስ ኩሎም ደለይቲ ፍትሕን ብፍላይ ምስ ሰልፍና ሓደ ዓይነት ፖለቲካዊ ሕቶን ራእያን ዘለዎም ቀዳምነት ዝሰርዕ ሓይልታት ኣመልኪቱ ዝያዳ ክሰርሕ ኣስሚርናሉ። ሓምሻይ ጉባኤ ሰልፊ ኣብ መወዳእታ እዞም ዝስዕቡ ውሳኔታትን ለበዋታትን ብምቕራብ ጉባኤኡ ዛዚሙ። ጉባኤ ኣብ ሃገራውን ዞባውን ኣመልኪቱ ኣንጻር ልኡላውነት ኤርትራ ዝጋዋሕ ወፍሪ መንግስቲ ኢትዮጵያ ኣብ ጸጥታ ቀይሕ ባሕርን ዞባ ቀርኒ ኣፍሪቃን ከቢድ ሳዕቤናትን ሓድሽ ኲናት ዝውላዕ ንዞባዊ ርግኣትን ዕብየትን ኣብ ሓደጋ ዘሳጥሕ ንልኡላውነት ቀይሕ ባሕሪ ኤርትራ ብቕሉዕ ይደፍሮ ከም ዘሎን ዝገብሮ ምድፋር ልኡላውነት ባሕርናን ብትሪ እናኾነና፣ ኤርትራ ሃገርና ድማ ናይ መላኺ ስርዓት ኢሳያስ ወይ እውን ናይ ዝኾነ ይኹን ፖለቲካዊ ሓይሊ ዋንነት ከም ዘይኮነት ነቶም ልኡላውነትና ክግህሱ ዝህቅኑ ኣካላት ከነረጋግጸሎም ንፈቱ። ነቲ ኣብ ቀርኒ ኣፍሪቃ እዚ ብቐንዱ ናብ ልኡላውነትን ግዝኣታዊ ሓድነትን ኤርትራ ዘነጻጸረ ሓደገኛን ዘይሓላፍነታውን ወስታታት መስኮት ባሕሪ ወጥሪ ከይዓርግ ኣፍሪቃዊ ሕብረት፣ ሕቡራት ሃገራት፣ ብሓፈሻ ማሕበረሰብ ዓለም መትከላዊ መርገጺ ወሲዱ ዘይሓላፍነታውን ዘይሕጋውን ተግባራት ደው ከብልን ኣህጉራዊ ሕግን ክኸብርን ንጽውዕ። ብሰንኪ ኣብ ውሽጣዊ ካልኦት ሃገራት ኢድ ምትእትታውን ሎሚ እውን ንልኡላውነት ሃገርና ኣብ ሓደጋ ከየሳጥሖ ኢድ ምትእትታው እንዳኾነና ኩሉ ዝከኣለና ዲፕሎማስያዊ ዕዮ ክንገብር ይግባእ። ንኹሎም ኣብ ኢትዮጵያ፣ ሱዳን ከምኡውን ኣብ ሃገረ የመን ኣብ ኲናት ኣድሕድ ተጸሚዶም ዘለዉ ተቐናቐንቲ ወገናት ተኹሲ ደው ኣቢሎም ብልቦና ፍልልያቶም ብመኣዲ ዘተ ብሰላማዊ መንገዲ ክፈትሑ ይጽውዕ። ምምጻእ ለውጢ ኣብ ኤርትራ ንኤርትራውያን ጥራሕ ከም ዝምልከት ጉባኤ ኣስሚሩሉ። ዝኾነ ናይ ባዕዳዊ ምትእትታው ኣንጻር ድሌታት ህዝቢ ኤርትራ ንልኡላውነት ኤርትራን ስለ ዝኾነ ንኹንኖ። ገባቲ ስርዓት ህግደፍ ምስቲ ትማሊ በዓል ደመይ ብፖለቲካዊ ሕጽቦ ገይረ ክድምስሶ ክብል ዝጸንሐ መወዳእታ ፈተንኡ ኣብ ጽምዶ እንዳበለ ሓድሽ ዘይቅርዑይ ፖለቲካ ዳግማይ ንህዝቢ ኤርትራ ኣብ ዝኸፍአ ጥፍኣት ከእትዎ ይህቅን ኣሎ። ሕጂ እውን እቲ ስምምዕ ኣልጀርስ ተግባራዊ ኮይኑ፣ እዚ ኣብ ክልተ ሃገራት ዝርከብ መላምንቲ ሓዊ ዝኾነ ኣህዛብ ንዘይነበሮ ባእሲ ዕርቂ ጽምዶ ኢልካ ፖለቲካዊ ሸርሕን ሽሕጣንን ድራማን ካብ ምፍጣር፣ ከም ቀደሙ ብጉርብትንኡ ብሰላም ተኸባቢሩን ተፋቒሩን ክነብር ዘለዎ ባህርያዊ መሰል ክኽበረሉ፣ ቀዳማይ ፍታሕ ግበታዊ ስርዓት ካብ ስሩ ምሒኻ ንለውጢ፣ ለውጢ ኣብ ኤርትራ ብኤርትራውያን ክሳለጥ ኢልና ኢና ንኣምን። ግዝኣታዊ መሬታ ይኹን ንወደባት ኤርትራ ዝፈታተን፣ ከምቲ ካብ ገለ ሰበ ስልጣን ኢትዮጵያ ንሰምዖ መግለጺታት ወስታታት ጸረ ልኡላውነት ምዃኑን ናጽነትን ልኡላውነት ሃገር ክንዲ ስድሩ እንትኹን ክትጭረም ኣይከፈቅድን እዩ። ንኣብ ደንበ ተቓውሞ ዝምልከት ድማ፣ ንህዝብና ካብ መቑሕ ግበታዊ ህግደፍ ንምንጋፍ፣ ዲሞክራሲ፣ ፍትሕን ሕገ መንግስታዊ ምሕደራ ንምውሓስ ክበቕዖ መታን፣ ኩሉ እቲ ምንቅስቓሳቱ ኣብ ትሕቲ ጽላል ምድሓን ኤርትራን ህዝባን ብምግባር፣ ጎድናዊ ፍልልያቱ ኣጽኒሑ፣ ኣብ ናይ ሓባር ጸላኢ ህግደፍ ብምትኳር ክቃለስ ንጽውዕ። ንዕማማት ኤርትራዊ ሃገራዊ ባይቶ ንዲሞክራሲያዊ ለውጢ ንምዕዋት ብኹሉ ዓቕምና ክንሰርሕ ምዃንና ነረጋግጽ። ናይ ሓባር ጸላኢ ብናይ ሓባር ቃልሲ ኣብ ዝብል ቅኑዕ ሕልናን ሓድነት ህዝቢ ኤርትራን ልኡላውነትን ብምርግጋጽ፣ እዋናዊ መድረኻዊ ቃልስና ሃገርን ህዝብን ካብዚ ወሪድዎ ዘሎ ስቓይ ንምድሓን ኣብ ዝሰፍሐ ንህዝብና ዝእክብን ዝጥርንፍን ዓውደ መቃለሲ ኣብ ትሕቲ ንጹርን ግሉጽን ሓባራዊ ባይታ ኣንጻር እቲ ጸረ ፍትሒ ዝኾነ ስርዓት ምቅላስ መተካእታ ዘይብሉ ኣማራጺ እዩ ኢልና ንኣምን። ምልኪ ከልግስ፣ ዲሞክራስን ፍትሕን ክነግስ፣ ተመሳሳሊ ፖለቲካዊ መደብ ዕዮ ዘለኩም ኣብ ትሕቲ ናይ ሓባር ጽላል ወይ ልፍንቲ ትቃለሱ ዘለኹም ሓይልታት እንዳተባባዕና ኣካል ናይዚ ዝግበር ዘሎ ምጥርናፋት ክንከውን ሰብ ተስፋ ኢና። ንውሽጣዊ ኩነታት ሰልፊ ኣመልኪቱ እውን፣ ሓምሻይ ጉባኤ ሰልፍና ኩሎም ኣባላትን ደገፍትን ሰልፊ፣ ውሽጣዊ ደገፍቲ ሰልፊ፣ ውሽጣዊ ሰልፊ ብኹሉ መዳይ ንምሕያል ውዳቤኹም ከተሐይሉ ይጽውዕ። ነቲ ብዕለት 13 ሓምለ 2024 መትከላትናን ዕላማታትናን ከምኡውን መንገዲ ቃልስና ንምዕቃብ ንኣቦ ወንበር ፈጻሚት ቤት ጽሕፈት ነበር፣ ንኣቦ ወንበር ማእከላይ መሪሕነት ነበር ካብ ሓላፍነት ምእላይ ዝተወስደ ስጉምቲ ቅኑዕን ሕጋውን ምንባሩ ኣስሚሩሉ። ፖለቲካውን ሰልፋውን ገምጋም ብምስማዕ፣ ንዝቕጽል ዘድሊ ምምሕያሽ ድሕሪ ምግባር፣ ጉባኤ ንኹሉንትናዊ ዕብየት ሰልፊ ዘንጸባርቕ ፖለቲካዊ ፕሮግራምን ውሽጣዊ መምርሒ ሕግታትን ኣጽዲቑ። መበገሲ ራኢና፣ መሰረታዊ ስምናን ናብቲ ቅድሚ ራብዓይ ጉባኤ ዝነበረ ኣብ ክንዲ ሰልፊ ሕዳሰ ኤርትራ ንፍትሒ ዝብል ናብ ሰልፊ ሕዳሴ ኤርትራ ተባሂሉ ክስየም ሕጋዊ መጸዊዕኡ ክኸውን ጉባኤ ወሲኑ። ጉባኤ ንዝቕጽል 4 ዓመታት ዝመርሕዎ ማእከላይ መሪሕነትን ብዲሞክራሲያዊ ኣገባብ መሪጹ። ንሰልፍና ኣብ ዘይተደልየ ሓርጎጽጎጽ ኣእትዮም ፖለቲካዊ መንነት ሰልፊ ክቕይሩ ዝፈተኑ እሞ ዘይሰለጦም ኣካላት ሕጂ ብሕጓ ተሓቢኦም ኣብ ማእከላይ መሪሕነት ዘይጸደቐ ገምጋምን ተሓታትነትን ዝጎደሎን ጸብጻብን ጎስዮም ጉባኤ ኣካይድና ዝብሉ ኣካላት ቀንዲ ኣፍረስቲ ናይ ሰልፊ ተሓተትቲ ምዃኖም ሰልፊ ዘካየድዎ ጉባኤ ካልእ ንጥፈታትን ንሰልፍና ከም ዘይውክል ነፍልጥ። ሰልፍና ኩሉ ግዜ ኣብ ህጎ ዘለና ነዊሕ ዝጠመተ ቃልስን ናይ መጻኢ ሓይልን ዝኾነ ነዚ ዲሞክራሲያዊ ሓይሊ ተረካቢ ዝኾነ መንእሰይን ደቂ ኣንስትዮን ኣብ ሰልፊ ክውደብ ንጽውዕ። ጉባኤ ንተራን ኣበርክቶን ኣባላትን መሪሕነትን ሰልፊ ኣብ ዝሓለፈ ጽንኩር መድረኽ ዘርኣይዎ ጥምረትን ምትሕቑቋፍን ትግሃትን ኣብ ቃልስን ንኢዱ። ኣብ መጻኢ መድረኽ ብዝለዓለ ክቕጽልዎ ተላብዩ። ነቲ ኣብ ሰልፊ ናህዳ ኤርትራ ዝተረኽበ ተረኽቦ ናብ ንቡር ንምምላስ ሃገራዊ ሓላፍነት ተሰሚዕኩም ብቅዱስ ዕላማን ብባዕላዊ ተበግሶን ግዜኹምን ድኻምኩምን ከይዓቀብኩም ኩላትኩም ኣሕዋት መሪሕነት ፖለቲካዊ ሓይልታት፣ ኣባላት ማዕከን ሜድያታት፣ ዓበይቲ ወለድን ኣሕዋት ደቂ ኣንስትዮ ጨናፍር ሰልፊ እውን ብውሽጢ ዘካየድኩሞ ኣዝዩ ብርቱዕ ጻዕሪ ኣመልኪትና ብስም ሰልፊ ናህዳ ኤርትራ ኣብ ማህደር ታሪኽ ሰልፍና ነመስግነኩም። ለበዋ ሓምሻይ ሰልፋዊ ጉባኤ። ሓይልታት ምክልኻል ኤርትራ ኣካል ህዝቢ ኤርትራ ብምዃኖም ከም ሰቦም ግዳይ ናይ ምልካዊ ውልቃዊ ስርዓት ኢሳያስ ይኾኑ ከም ዘለዉ ፈሊጦም ኣብ መስርሕ ለውጢ ሎሚ ቅድሚ ጽባሕ ሃገራውን ታሪኻውን ሓላፍነቶም ክስከሙ ይጽውዕ። ውሽጣዊ ሓድነት ሰልፊ ንምዕቃብ ብኹሉ መዳይ ንምሕያልን ኩሎም መሓውራት ሰልፊ ውዳበኹም ከተሐይሉ ይጽውዕ። ንሰልፊ ኣብ ጉዳይ ርክባት ምስ ሓይልታት ደለይቲ ለውጢ ምስ ዕላምኡ ዝዛመዱ ንምጽማድ ኣዕሚቑ ይሰርሕ ይላቦ። ጉበታዊ ስርዓት ህግደፍ ንምቅዋም ዝተላዕለ ህዝባዊ ምልዕዓል እቶም ዝቃለሱ ደቅናን ኣሕዋትናን ኤርትራውያን ወላ ፖለቲካዊ ውዳቤ ኣይሃልዎም ዘካይድዎ ቃልሲ ኣንጻር ግበታ እጃምካ ምግባር ብምዃኑ ክቕጽል ኣለዎ ኢልና እኳ እንተኣመንና፣ ሰብኣዊ መሰል ዘይጥሕስን ኣህጉራዊ ሕግታት ዝተኸተለ ክኸውን ንጽውዕ። ኣብ ኢትዮጵያን ሱዳንን ተዓቒቡ ዝነብር ዘሎ ህዝብና፣ ብሰንኪ ኣብዘን ሃገራት ሰፊኑ ዘሎ ቅልውላውን ናይ ውግእ ሃዋሁ ኣብ ውሕስነት ዘይብሉ ጸጥታዊ ኩነታት ይነብሩ ስለ ዘለዉ፣ ኩሎም ዝምልከቶም መንግስታትን ኣህጉራዊ ውድባትን ማሕበራትን ዘድሊ ሓገዛት ከቕርቡን ንህይወቶም ውሕስነት ኣብ ዝርከበሉ ቦታ ንምዕቃቦም ክጽዕቱን ተሪር ጻውዒት ነቕርብ። ኣብ መደምደምታ ሓምሻይ ጉባኤ ሰልፊ ሕዳሴ ኤርትራ ንኹሉ ኣብ ውሽጥን ወጻእን ዘለዉ ኣባላት ሰልፍን ብፍላይ ንመላእ ህዝቢ ኤርትራ መጻኢ ዘመን ኣብ ሃገርና ዘመነ ግበታ ኣብቂዑ ዘመነ ፍትሕን ዲሞክራስን ሰላምን ቅሳነትን ምትእኽኻብን ክኾነልና ኩሉ ዓቕምኹም ኣዋዲድኩም ኣብ ቃልሲ ኣንጻር ገባቲ ስርዓት ክትዋስኡ ንጽውዕ። ዓወት ንቃልሲ ዲሞክራሲያዊ ለውጢ፣ ክብርን ሞገስን ንስውኣትና፣ ሰልፊ ሕዳሴ ኤርትራ፣ 30 ጥቅምቲ 2025። እስታዝ ማሕሙድ፣ ምናልባት እቲ መእተዊ ከይነውሕ፣ እተን ኣብቶም ውሳኔታት ጥራሕ ብዓረብ ተንቢብካየን፣ ምኽንያቱ ከይትነውሕ እንታን እተን ውሳኔታት እንተ ደኣ ኣንቢብካየን፣ ايش رأيكم كده، أستاذ الأمين وأبو ناصر؟ ولا خاب بكل أنببا؟ ኦኬ፣ لا، لا، ናይ መሓመድ ዑስማን ስልኪ በስ፣ ሶሪ። ኡስታዝ ድሪስ፣ ወላ ሓንቲ ናይ ግዜ ገና ብዙሕ ግዜ እውን ኣይወሰድኩምን። ንግዜ ኢልኩም ጽቡቕ፣ ሕራይ። ኦኬ፣ خلاص መንብባ ብዓረብ። ኦኬ፣ تفضل أستاذ محمود። ኣይትሓዙለይ፣ ስብርባር እያ እታ ዓረብ። ክጽዕር እየ፣ ክፍትን እየ። البيان الختامي، المؤتمر الخامس لحزب النهضة الإريتري. انعقد المؤتمر الخامس لحزب النهضة الإريتري الفترة من 25 إلى 30 أكتوبر 2025 تحت شعار وحدتنا من أجل سلامة شعبنا ووطننا، وفي أجواء من التفاؤل وروح الوحدة، استعرض المؤتمر الوضع الإقليمي في منطقة القرن الأفريقي، وخاصة الموقع الاستراتيجي الذي تتصارع عليه الدول، والوضع الهش في محيط البحر الأحمر، والتغيرات السياسية المتسارعة في السودان وإثيوبيا، وما يترتب عليه من خطورة التدخل لنظام الهجدف في مشاكل إثيوبيا الداخلية، والذي لا محاله سيؤدي إلى تبعات لاحقة تضر إريتريا وشعبها من جانب أخرى، وفي ظل المواجهات الدامية وانفراط الأمن والتدهور الاقتصادي، لم تكتفي الحكومة الإثيوبية ونخبها بالخطاب السياسي الذي يعتدي على سيادة واستقلال إرادة الشعب الإريتري، بل يمضي متهورا إلى التحريض والتهجير والتجهيز لحرب عدائية لا تخدم مستقبل الشعبين وفرص التعايش وحسن الجوار والتكامل والازدهار الإقليمي، وعواقبها وخيمة على الدولتين والشعبين. علاوة على ذلك، فإن المؤتمر، وعلى ضوء الواقع السياسي والأمني لبلدنا وشعبنا، وقف على حالة التردي المخيف، فإن النظام القمعي الذي سلب شعبنا حقوقه المشروعة في الحرية والعدل، وفشل في توفير المقومات الأساسية لحياة المواطنين ومنع رفاهيتهم، ومارس التدمير الممنهج للدولة والمواطنين، أصبح بشكل فش يمارس التمييز والإقصاء بين المكونات الإريترية، ويزرع بذور التفرقة والبغض، الأمر الذي يستدعي من جميع الإريتريين إلى التفطن إليه وتوحيد الصفوف في مواجهته وعدم الانجرار إلى مكائده. من الناحية الدبلوماسية والسياسية، فمن الواضح أن النظام الدكتاتوري لا يملك أي رؤية وافق سياسي أو عمل دبلوماسي يبني علاقات بناءة تخدم إريتريا وشعبها، سوى التدخل في الشؤون الداخلية للدول الأخرى والقيام بأعمال تخريبية. أن النظام الشمولي القمعي الذي يعمل على إعادة هندسة المجتمعات والعادات والتقاليد والثقافة والقيم والممارسات والموروثات الإريترية الراسخة وطمسها، إضافة إلى هدم مؤسسات الدولة وتفريق إريتريا من شعبها، وبدلا أن يعمل على تعزيز الوحدة وتماسك الجبهة الوطنية في ظل التحديات المصيرية، يزيد الأمر سوءا ويعود إلى ما كان عليه من علاقات مشبوه، ولا تخدم القضية الوطنية مع جبهة التحرير التجراي تحت إدعاء السلام والصداقة بين الشعبين، ومع ما فيها من موانع جوهرية، إلا أن التاريخ ليس ببعيد لنفهم مدى الضرر الذي خلفته هذه العلاقة في التاريخ الإريتري وأثرها على الوحدة الوطنية. القوى السياسية في الخارج لفترة طويلة ظلت ولا زالت تناضل من أجل إحداث التغيير، لكن دون جدوى وذلك يعود إلى عدم القدرة على إدارة اختلافاتنا بشكل سليم وتحديد أولوياتنا وتجميع وتوحيد قدراتنا في الأهداف المرحلية التي توحدنا، والتغلب على المعوقات والانتكاسات التي تلاحقنا. إن المجلس الوطني للتغيير الذي تأسس عام 2011 ويستمر حتى يومنا هذا هو شهادة حية على جهودنا الجادة لتحرير أنفسنا من هذه العقبات وإعطاء الأولوية للنضال الجماعي. إن المؤتمر الثالث القادم للمجلس الوطني للتغيير الديمقراطي يمثل سانحة كبيرة في التجديد المتكامل للرؤى والبرامج وتجديد العزيمة الوطنية والانتقال إلى جبهة وطنية أوسع إنجازا للتغيير وإنقاذ شعبنا ووطننا. ألقى المؤتمر الخامس للحزب نظرة متعمقة على الوضع الداخلي للحزب ونقاط الضعف والقوة لتحقيق برنامجه وإدارة مكاتبه بكفاءة والعمل على أعلى مستوى في التعبئة والتأطير وتحديث الإعلام الحزبي. اختتم الحزب مؤتمره بالقرارات والتوصيات التالية: حول القضايا الإقليمية، حذر المؤتمر عن ما يمكن أن يحدث في منطقة القرن الأفريقي والعواقب الوخيمة لحرب جديدة تهدد الاستقرار والتنمية الإقليميين. ندعو الاتحاد الأفريقي والأمم المتحدة والمجتمع الدولي إلى ممارسة دورهم واتخاذ موقف مبدئي ووقف الأعمال غير المسؤولة وغير القانونية، والدفع نحو احترام القانون الدولي وعدم التدخل في الشؤون الداخلية للدول الأخرى، فيما يجب علينا بذل قصارى جهدنا الدبلوماسي لمنع الانزلاق نحو الفوضى وتعريض سيادة بلدنا للخطر. ندعو جميع الأطراف المتنازعة في إثيوبيا والسودان واليمن إلى وقف إطلاق النار وحل خلافاتهم سلميا عبر طاولة المفاوضات. عبر المؤتمر عن استيائه للمجازر التي يرتكبها الدعم السريع ضد المواطنين في السودان. أكد المؤتمر على إدانته للتعدي المتكرر من قيادات الحكومة الإثيوبية على السيادة والاستقلال الوطني الإريتري، وحذر مشددا على أن أي تعدي على السيادة هو تعدي على كل الإريتريين بمختلف توجهاتهم السياسية، كما أن أي حرب وتعدي تشعلها إثيوبيا هي حرب كل الإريتريين. ونذكر المسؤولين الإثيوبيين أن النظام القمعي في زوال، وأن الشعب الإريتري باقي عليه يجب أن ينظروا إلى أبعد من النظام الحالي، وأن يتمثلوا إلى القانون الدولي ويجنبوا شعبهم والمنطقة ويلات الحروب وأثرها المدمر. نرفض وندين محاولات النظام الغاشم جر إريتريا وشعبها إلى الحروب والدمار مرة أخرى نتيجة سياسته والتدخل السلبي في شؤون دول الجوار ومشروع صمدو الارتباط مع وياني تجراي، وندعو إلى تنفيذ اتفاقية الجزائر لترسيم الحدود عاجلا ودون شروط. أكد المؤتمر أن التغيير في إريتريا حقا ومسؤولية الشعب الإريتري وحده، ونرفض أي تدخل أجنبي أو تعاون يتعارض مع إرادة الشعب الإريتري ويعتدي على سيادته الوطنية. بالنسبة لمعسكر التجراي، بالنسبة لمعسكر تجراي كنت وصلت. الشعب الإريتري ويتعدى على سيادته الوطنية. وبالنسبة للمعسكر التجراي الديمقراطي ندعو ندعو الجميع إلى إبقاء خلافاتهم الحزبية والتركيز على إسقاط العدو المشترك المتمثل في النظام الشمولي القمعي وضمان إرساء أسس الديمقراطية والعدالة والحكم الدستوري. وانطلاقا من الضمير السليم ووحدة الشعب الإريتري وسيادته في مرحلتنا الحالية، فإننا نناضل ضد عدو مشترك من أجل تخليص البلاد والشعب من هذه المعاناة. ومن أجل الإنقاذ، فإننا نؤمن بأن النضال ضد النظام المعادي للعدالة هو خيار لا بديل عنه في ظل أرضية مشتركة واضحة وشفافة في ساحة نضال أوسع تجمع وتوحد شعبنا، ونأمل أن نكون جزءا من هذه التوحيد من خلال تشجيع القوى ذات الرؤية السياسية المماثلة للتوحد. فيما يتعلق بالقرارات التنظيمية، أجاز المؤتمر التقارير المقدمة من قيادة المؤقتة والتقييم السياسي والتنظيمي، كما صادق على البرنامج السياسي والنظام الأساسي، وانتخب ديمقراطيا أعضاء القيادة المركزية للدورة الجديدة. قرر المؤتمر تعديل اسم الحزب من حزب النهضة الإريتري للعدالة إلى حزب النهضة الإريتري. أقر المؤتمر قانونية وشرعية ما تم اتخاذه في 13 يوليو 2024 من قرارات عزل القيادة السابقة، وأشاد بالقيادة المؤقتة لتصديها وإفشالها لمخطط العمالة والحفاظ على مبادئ الحزب وهويته السياسية. وأكد المؤتمر على عدم شرعية المؤتمر الذي ادعى المنشقون عقد سرا وكل ما صدر عنه. دعا المؤتمر الشباب والمرأة الذين يمثلون قوة الحاضر وضمان المستقبل الديمقراطي إلى الانخراط في الحزب والنضال من أجل التغيير الديمقراطي. ثمن المؤتمر ما بذله الأشقاء من قيادات التنظيمات الإريترية والأخوة والأخوات وفروع الحزب ووجهاء المجتمع، وتقدم بالشكر على جهودهم الجبارة من أجل راب الصدع والإصلاح. توصية المؤتمر الخامس للحزب. ندعو قوات الدفاع الإريترية باعتبار هم جزء من الشعب ويقع عليهم ظلم مضاعف إلى تحمل مسؤوليتهم الوطنية والتاريخية في مسيرة التغيير وتخليص شعبهم وأنفسهم من تسلط النظام الشمولي المستبد. للحفاظ على الوحدة الداخلية للحزب وتعزيزها في جميع جوانبها، يجب على جميع المستويات الحزب أن تتعاون وتعمل بتفاني وإخلاص. يحث الحزب على العمل الجاد لبناء علاقات وثيقة مع القوى الشقيقة، خاصة تلك التي تتفق معه في المبادئ والأهداف والرؤية السياسية. نشيد بالانتفاضة الجماهيرية ضد النظام القمعي في دول المهجر، وندعو إلى استمرارها ودعمها مع مراعاة الالتزام بالقوانين والبعد عن العنف وما يسيء إليها. يعيش شعبنا من اللاجئين في إثيوبيا والسودان في وضع أمني وإنساني سيء للغاية بسبب الأزمة والحرب في البلدين. عليه نناشد المجتمع الدولي وكافة المنظمات والمؤسسات الإنسانية الاهتمام بهم ووضع حد لمعاناتهم. وفي الختام، ندعو جميع أعضاء الحزب في الداخل والخارج والشعب الإريتري بأكمله إلى توحيد جهودهم في النضال ضد النظام حتى ينتهي عصر الدكتاتورية وينعم شعبنا بالحرية والعدالة والديمقراطية والسلام والوحدة. النصر لنضال شعبنا من أجل التغيير الديمقراطي، السقوط والعار للنظام الشمولي وأعوانه، المجد والخلود لشهدائنا الأبرار. والسلام عليكم. حزب النهضة الإريتري، 30 أكتوبر 2025. وشكرا. شكرا، شكرا جزيلا أستاذ محمد. ዓረብ ቁሩብ ስታይ ነይራታ መስለኒ። ሓቂ ገለ ገለ ጌጋታት የንብብ ነይረ። كان مفهوم جدا يعني. تسلم، يعطيك العافية. باشمهندس ኣብ إدريس، መጨረሽታ ምናልባት፣ ኣይዋ፣ ኣለኹ። ኣይዋ። ዓብድራሕማን ጣሃ እንድሕር ኣሎ ኮይኑ፣ ዓብድራሕማን ኣለኻ? موجود؟ ዓብድራሕማን موجود؟ أبو طه، هل سامعنا؟ إذا تسمعنا؟ أستاذ عبد الرحمن طه. ርሑቕ ኣሎ መስለኒ። يمكن ኣይጠዕሞን እዩ ክዛረብ፣ ደሓን እዩ። እወ፣ ኦኬ። ኦኬ፣ ኤኒወይ፣ ኣብ መደምደምታ ደጊመ ንዘተ ሓባራዊ ንቕሓት ብልቢ እየ ከመስግነኩም ዝፈቱ፣ ነዚ ዕድል ዝሃብኩምና ንኩላቶም ኣጋይሽ እውን። ምናልባት ቁሩብ ንውሕ ኢሉ ክኸውን ይኽእል እዩ፣ ግን ኦልረዲ ኣብ ዜና ማዕከናት እውን ወፂኡ ስለ ዘሎ፣ እቲ ኣዋጅን እቲ ፖለቲካዊ ሰነዳትን ብዝሕ ኢሉ ክኸውን ይኽእል እዩ። ኣብኡ እውን ክንበብ ይከኣል እዩ። ኣብ መጨረስታ ኣብቲ ሕቶን መልስን ከነስፍሖ ስለ ዘለና ኢና ብዙሕ ዘየንዋሕናዮ ማለት እዩ። በዚኣ ክትኣኽለና እያ። ደጊመ የቐንየለይ ክብል ይፈቱ። ኣሚኖ፣ መድረኽ ንዓኻ። شكرا، شكرا، باشمهندس. طيب، احنا أستاذ ناصر حتستمر معنا شوية حتى يجينا أستاذ عبد الرحمن طه، إذا تسمعني. إن شاء الله، إن شاء الله. طيب، ممتاز. احنا حنعطي مجال طبعا في البداية للسؤال. ፈኣቐዲምና ዕድል ንሕቶታት ኢና ክንህብ። ነናይ 3 ደቂቕ ዕድል ኣለኩም ሕቶታት ክተቕርቡ ትኽእሉ። ዳሕራይ እውን ኣጋይሽና ነዊሕ ኣይኮንኩምን ሒዝኩምና፣ ናይ ብሓቂ እቲ ሒዝኩሞ ዝመጸኹም ተጻፊፉ ብጽፈት ስለ ዘቕረብኩሞ እውን ኣብ ውሽጢ ናይ 1 ሰዓት ግዜ ኢኹም ወዲእኩም። ምስቲ ዓረብን ትግርኛን ምዃኑ ብጣዕሚ ጽፉፍ እዩ ነይሩ። ሕጂ ካብዚ ቀጺልና እንሻላ፣ ያዕኒ፣ ኡስታዝ ሙሓመድ ዑመር ናስር ኢሉ ሓፍ ኣቢሉ ኣሎ። مساء الخير، ከመይ ተምስዩ? أهلا وسهلا، شكرا። ሕዋር፣ ኩሉ ግዜ ኣጋይሽ ተምፁና። ሕጂ ድማ መጀመርያ ነዞም ኣሕዋተይን ብፆተይን እድሪስን ማሕሙድን እንኳዕ ኣብዚ ኣብፀሓኩም፣ እንኳዕ ተዓወትኩም ክብል እፈቱ። ዓወትኩም ዓወት ኩላና ስለ ዝኾነ፣ እቲ ሕቶ ዘላትኒ ሓንቲ ሕቶ እያ። እሳ ድማ ኢልካዮ እንዲኻ ኣብቲ ፅሑፍኩም፣ ኣብቲ ሪፖርት ናትኩም ኢልኩሞ ናይ ጉባኤ እቲ ወፃኢ ዝበልኩሞ፣ ግን ኣነ ክብሎ ክፈልጦ ዝደሊ ዘለኹ ንስኹም ከም ህዝቢ ናህዳሲ እንታይ ሓድሽ ነገር ወይ ተሰማሚዕኹም ኣለኹም? ምስተን ውድባት ብሓንሳብ ክገብራ ዝኽእላ ዘለና ወላ ሓደሽቲ እንተለዋ ንስምረት ዝገበርኩሞ ነገር ሓድሽ ኣሎ ድዩ ዋላ የሎን? ኢልካዮ ነርካ ኣብቲ ፅሑፍካ ናይ ኣብቲ ጉባኤኹም ኣፅዲቅኩሞ ኣለኹም። ግና ብግብሪ ቅድሚ ጉባኤ ዝኣተኹሞ ኣሎ ድዩ ዋላ ብሕጂ ትመባፃዕኹሞ ኣሎ ድዩ? ስለዚ እንታይ ኣሎ ሓድሽ ነገር ምስተን ካልኦት ውድባት ንስምረትኩም ትኣትዉ ወይ ብሓንሳብ ክትሰርሑ? شكرا. شكرا أستاذ محمد ناصر. تفضل أخ ناصر. لا، محمد ناصر هو بيترجم بنفسه عادة. واصل. شكرا. تفضل. المهم، شكرا، بارك الله فيكم وعلى حزبكم العملاق. كلمتونا وبارك الله فيكم. نجاحكم نجاح كلنا، هو نجاح حزبكم، نجاح معناها من الأحزاب الإريترية والمناضلين قاعد يناضلوا. عشان كده ده يوري أنتكم وطنيين وشغالين البلد يعني. وشكرا. والسؤال بسيط يعني، أنتوا في بيانكم ختام قلتوا يعني حنتكلم عن وحدة وإحنا قاعدين نعمل وحدة، لكن في حاجة عملتوها للوحدة قبل المؤتمر أو بعد المؤتمر عمليا يعني عشان الناس قاعدة تتوحد لوحدها ما تشتغل؟ عشان كده قلتوا في بيانكم، بس أنا عايز أعرف في تأكيد لو عملتوا حاجة في ولا هتعملوا جديد يعني. شكرا. أو بتردي كان عتي. تفضل باشمهندس. أوكي. شكرا الأخ محمد ناصر، بارك الله فيك. ኣብቲ ጉባኤ ሓፈሻዊ ውሳኔታት ኢኻ ትውስን። ከምቲ ክንብሎ ዝጸንሓ ኣነ ኹን ሓው ማሕሙድ ካብቲ ቀንዲ እምነ ኩርናዕ ናይ ሰልፍና ብተናጸል ኮንካ ዝዕወት ቃልሲ የለን ዝብል እዩ ነይሩ ማለት እዩ። ቅድሚ ሕጂ ሰልፊ ሕዳሴ ኤርትራ ንፍትሒ ምስዞም ሕጂ ኣሕዋት ኣብ ልፍንቲ ኮይኖም ዘለዉ ማለት እዩ፣ ተጋድሎ ሓርነት ኤርትራ፣ ሃገራዊ ድሕነት፣ ከምኡ እውን ሓዲ ማለት እዩ። ምስዚኣቶም ንውሕ ዝበለ ናይ ዘተ ኣካይዳ ነይርና። ኣብ መጨረስታ ግን ከምቲ ክንገልጾ ዝጸናሕና ኣብቲ ሰልፊ እውን ብዙሕ ስጥመታት ስለ ዘይነበረ ወይ ከዓ ብዙሕ ኣካታዒ ጉዳይ ስለ ዝነበረ ነቲ ጉዳይ ከምቲ ሆልድ ኦን፣ ሓንሳብ ባትሪ እስከ ሓንሳብ ጽንሓኒ። ሆልድ ኦን። ኦኬ። تفضل. ሶሪ፣ معلش. لا لا، ولا يهمك. ኦኬ። እታ ባትሪ ደኣ ኣትያ ዘላ መሲል ስታ ቻርጀር ኣቢላ። ምስኣቶም ነዊሕ ዝኸድናዮ፣ ኣብዚ ተጋዳላይ ሓውና እብራሂም ገደም እውን ኣሎ ማለት እዩ። ዝኸድናዮ ነይሩ፣ ግን ነቲ ጉዳይ ዕውት ንኸይከውን እቲ ኣብ ውሽጢ ሰልፊ ዘጋጥመና ዝነበረ ጸገማት ነቲ ጉዳይ ንቕድሚት ክንከደሉ ኣይከኣልናን። ስለዚ ካብቶም ኣብ ፓይፕስ ወይ ካብቲ ክስታያት ዘለዉ ሓደ ምናልባት ምስዞም ኣሕዋት እዚኣቶም፣ ካልእ ምስቶም ኣካላት ናይ ሰልፊ ኣባና ዝነበሩ ቅድሚ ሕጂ ብሓንሳብ ሰልፊ ናህዳ ዝነበርና እሞኒ ናይ ገለ ምፍልያት ዝተፈለዩ ኣሕዋት እውን ኣለዉ ኣቐዲሞም። እዚ ሕጂ ምፍልያት ዘይኮነ ኣብ 2016 ዘጋጠመና ዋት ነይሩ ማለት እዩ። ስለዚ ምስኣቶም ምስዞም ኣሕዋት እውን ዳርጋ ዕላዊ ዝኾነ እዚኣትና ሕጂ ክንገብር ኢና ማለት እዩ። እቲ ቀዳምነት እቲ ውድብ ወይ ከዓ እቲ ሰልፊ ካብቲ ዝነበሮ ሓጎፅጎፅ ቅድም ላንድ ንክገብር ንሱ እቲ ክስታይ ዘሎ፣ ምክንያቱ መሳርዑ ምስ ሓዘ ግን ብእምነት ናይቲ ሰልፊ ብተናፀል ክስራሕ ኣይክእልን ዝብል ማለት እዩ። ካልኣይቲ ነጥቢ ኣካል ናይ ሃገራዊ ባይቶ ዲሞክራሲያዊ ለውጢ ስለ ዝኾንና ምናልባት ሕጂ ፖለቲካውን ሓይልታት ኩሉ ካልእ ምንቅስቃሳት ብዙሕ ነገራት ዝመፅእ ኣሎ ማለት እዩ። በይንና ብተናፀል ጥራሕ ንኸደሉ ኣይኮኑን እዩ። ሳልሳይ ናይ ሃገራዊ ባይቶ ዲሞክራሲያዊ ለውጢ ኣብ ኣፋን ዕርበታን ናይ 3 ሰሙን ጥራሕ ተሪፍዎ ስለ ዘሎ እቲ ንሱ ዝወስዶ ስጉምቲ ኣካል ናይቲ ንሱ ዝወስዶ ክኸውን ስለ ዝኾንና ኣካል ናይቲ ክስታይ ስለ ዝኾንና ናይቲ ሃገራዊ ባይቶ ስለ ዝኾንና እቲ ንሱ ዝወስዶ ስጉምቲ ብኡ ኢና ተቐይድና ንክንከይድ ማለት እዩ። እዚ ብተናፀል ብሰልፍታት ዝግበር ግን እምነ መሰረታዊ ኩርናዕ ናትና እዩ ስለ ዝበልክዎ ምስኣቶም እውን ካብቲ ቀዳማይ ኣጀንዳ ናይቲ ሰልፊ ዘሎ ከመይ ጌርካ ነቲ ጉዳያት ናብ ሓባር ተስርሑ እዩ ማለት እዩ። ተዚኣተን እየን ዘለዋ። እቲ ናብ ዝዓበየ ፅላል ምብፃሕ ግን ምስቶም ካልኣት ዘለዉ ቅድሚ ሕጂ ፖለቲካውን ሓይልታት ኣለዉ ካልኣት ዘለዉ ናብ ኦዋቶም ክብፃሕ እንተ ደኣ ኮይኑ ግን ምክንያቱ ዝኣተናዮ ስምማዕ ምስ ሃገራዊ ባይቶ ስለ ዘሎ ንሱ ዝወሰኖ ስጉምቲ ብኡ ኢና ተቐይድና ክንከይድ እያ ክብለካ ዝደሊ። ባረከላ ፊክ። ግን ብዙሕ ግዜ ኣስሚርናላ ብሕልፊ እዛ ናይ ሓባር ስራሕ እትብል እሞኒ ናብኡታት ገፅና ምኻድና ኣይክተርፍን እዩ። ምናልባት ሕጂ ግን እትን እዝን ምእንቲ ከይብል ምክንያቱ ገና መሪሕነትና መሪፅና ኣብቲ ኣጀንዳታት ናይቲ ሰልፊ ምስ ኣተና ግን ብቐዳምነት መፂና ንዓኻትኩም ይኹን ነቶም ካልኣት ከነበስረሉ ንኽእል ኩነታት ርሑቕ ኣይክኸውንን እዩ። Thank you. شكرا، شكرا باشمهندس. بس الرد كان شوية طويل، حتساعدني فيه الأخ ناصر. ناصر قاعد أقول على طول عشان أنا صديقي ناصر هو يا أخي إدريس نورو. محمود موجود برضو، محمود برضو حيدرجي، محمود حجي. محمود حجي كمان يساعدنا في الموضوع إن شاء الله. إن شاء الله. فالمهم يعني ردا على سؤال الأخ محمد ناصر، هو الحزب حتى في مخرجاته أو في قراراته، مخرجات المؤتمر تبعه قرر إنه حيعمل عمل مشترك أحاديا ومع الجميع. ልፍንቲ هذا ما أعرف حترجمها كيف، يمكن أمينو، ترجمتها شنو بالعربي؟ الائتلاف، الائتلاف. الائتلاف. الائتلاف بالضبط يعني. ففي ثلاثة تنظيمات عملوا ائتلاف، أيضا يعني قبل المشاكل ما تحصل في الحزب، أعتقد كنا مشينا خطوات مع هذا الائتلاف، ولكن كما تعلمون بسبب المشاكل الداخلية اللي حصلت للحزب قد يكون شوية المسألة ما مشت لقدام، لكن عبر المجلس الوطني نحن دائما كل همنا هو زي ما قلنا أحاديا وبشكل مشترك، كل برنامجنا هو حتى نعمل مع الآخرين. هذا بشكل مختصر اللي فهمته، إذا في حاجات تانية تزيد فيها إدريس. وكذلك برضو كانوا معانا من حزب النهضة تقريبا، كان في حسن برضو، يعني كان في ناس برضو، نحن انقسمنا كنا في 2016 مع الأخوة هذول برضو، قاعد نحاول إننا يعني نلم الأطراف مع بعضها إن شاء الله. تمام. هذا برضو موجود. شكرا، شكرا باشمهندس، وشكرا أستاذ ناصر. طيب، أستاذ سيد، الفرصة لك. شكرا، شكرا، መርሓባ ንኩልኹም ሰላም። ከምኡ እውን ኡስታዝ እድሪስ ምስ ኡስታዝ ማሕሙድ የቐንየልና። መጅሙዐት ኣልሕዋር ከዓ ባረከላ ፊኩም። ኣነስ ሓንቲ ኮንፊዝ ኮይነ፣ I hate to admit I'm confused። ምክንያቱ ሓሚሻይ ክትብል እንከለኻ ሲ፣ ሓሚሻይ ከመይ እያ እዚኣ? መን እዩ ካብ መን ተፈልዩ? ሓድሽ ድዩ ግሩፕ ትገብሩ ዘለኹም ወይስ መቐፀልታ ናይቲ ዝነበረ እዩ? መቐፀልታ እንድሕር ኮይኑ ኸ who is፣ ሓሙሽተስ ከመይ ገይራ ኮይና ዘላ? በዚ መስለኒ እዚ should have been the first ሙእተመር ንዓኹም ኮይኑ ተሰሚዕኒ። ካልኣይ ድማ ሓድነት፣ እንታይ ኢልካ ሶሪ ሰማዕኩ፣ እንታይ ሙእተመር ከም ሰሚዕካ? እዚኣ ሓምሸይቲ ሲ ናይ ምንታይ መቐፀልታ እያ? መቐፀልታ ናይቲ ዝነበርኩሞ ድዩ ወይስ ከም ሓድሽ ኢኹም ሪናይሰንስ ትገብሩ ዘለኹም? እዚኣ I didn't get it። ቀጽል እታ ካልኣይቲ ሰይድ። እዋ፣ እታ ካልኣይቲ ኸ እንታይ እያ? ንኩሉ ፃውዒት ትገብሩ ኣለኹም ኩሉ ግዜ እቲ ኣብ መንጎና ዘሎ ወይ ኣብ መንጎ እዚ ናይ ኦፖዚሽን ይኹን ወላ ኣብቲ ከባቢና ዘለዎም ብሰላማዊ መንገዲ ክፍታሕ ኣለዎ ትብሉ ኣለኹም። ንስኹም ንባዕልኹም እንታይ ኣሎ ሓድሽ ነገር ሒዝኩሞ ዝመፃኹም? ብሕልፊ ነቲ ግራቪታስ ናይቲ ፕሮብለም ናህና ዘሎ ኣብ ዓዲ እንተዳሪኻዮ ብከምዚ እንዳተፈናጨልና ሲ ክንብድሆ፣ ንዕኡ ክነውድኦ ክንዋጅሆ ቻለንጅ ክንገብሮ ንኽእል ዶ ኮይኑ ይስማዓካ ባህላይ? Thank you። شكرا، طيب. شكرا سيد، تفضل. الأخ سيد، سؤاله الأول هو بيقول هو أنتوا بتقولوا إنه عملتوا المؤتمر الخامس وهذا ملتبس علي، أنا ما قادر أفهم، يعني I'm very confused. يقول إنه هل أنتوا مواصلة للحزب اللي كان ولا أنتوا إيش وضعكم؟ يعني الخامس هذا جات من وين؟ ليش ما تسموه المؤتمر الأول لحزبكم؟ هذا السؤال الرئيسي الأول أعتقد. وثانيا أنتوا كحزب تدعون للوحدة وما وحدة وما وحدة، ماذا فعلتم من أجل الوحدة؟ يعني بالأشياء اللي موجودة في بلدنا، في المشاكل الموجودة في إريتريا حاليا، أنتم قاعد تدعون للوحدة، لكن ماذا فعلتم من أجل الوحدة؟ أعتقد هذا اللي فهمته أنا. يا، وأكثر مشاكل اللي قاعد نصادفها هي التشققات اللي قاعد تحصل، فلذلك هل عندكم من برنامج أو أي شيء ممكن تقدموه حتى نتخلص من هذه الإشكالية؟ تمام. ባሽመሃንድስ ንስኻ ወላ ኡስታዝ ማሕሙድ? ክምልስ እሞ ሸ ማሕሙድ ክትምልኣለይ። ኦኬ። መጀመርታ እታ ዝበልካያ እድሪስ። ኦኬ፣ ኦኬ፣ ሶሪ። I don't know፣ ምናልባት ሓው ሰይድ ነዚ ውድብ ነዚ ሰልፊ ኣጸቢቕካ ትፈልጦ ኮይኑ ንዓይ ዝስምዓኒ። ስለዚ ከምዚ ዓይነት ሕቶ ክትሓት ከለኻ ቁሩብ ንዓይ ግር ኢልና ከምቲ ንዓኻ ኮንፊዝ ዝገበረካ ንዓይ ኮንፊዝ ኮይኑ ክስምዓኒ ክኢሉ። ምክንያቱ እዚ ሰልፊ እዚ 19 ዓመት ኢልና ገሊጽና፣ ብ2006 መስራቲ ጉባኤ ገይሩ፣ 2008 ቀዳማይ ጉባኤ ገይሩ፣ 2012 ሳልሳይ ጉባኤ ገይሩ፣ እቲ መጀመርታ መስራቲ እዩ ነይሩ 2006፣ 2008 ቀዳማይ ገይሩ፣ 2012 ካልኣይ ገይሩ፣ 2016 ኣብ ኣዲስ ኣበባ ሳልሳይ ጉባኤ ገይሩ፣ 2022 ከዓ እቲ ራብዓይ ጉባኤ ገይሩ፣ እዚ ከዓ ሓምሻይ። ስለዚ ሓምሻይ ንብል እንተ ኣለና፣ ሓምሻይ ጉባኤ ኢና ንገብር ዘለና፣ ቀዳማይ ጉባኤ ኮና ንገብር ዘለና። ስለዚ ናይ 19 ዓመት ቃልሲ ንብል እንተ ኣለና፣ ቀጻሊ ናይቲ ክኸይድ ዝጸንሐ ጉባኤታት እዩ ማለት እዩ። እዚ ምናልባት ንኩሉ ንጹር ክኸውን መቐጸልታ ናይቲ ክንከዶ ዝጸናሕና ወንሱ ኢኻ እቲ ሰልፊ ናህዳ ኤርትራ ክብል ዝጸንሐ። ስለዚኣ ንጽርቲ ንክትከውን እዚ መቐጸልታ ናይቲ ክኸይድ ዝጸንሐ ጉባኤ እዩ ማለት እዩ። እዚኣ እታ ንጽርቲ ክትከውን ዘለዋ ማለት እዩ። ምክንያቱ ሓሙሽተ እንተ ኣለና ሓደ ከይብልካ ሓሙሽተ ክትብል ኣይትኽእልን። ካልኣይቲ ዝበልካያ ነዚኣ ይተርጉማ ቅድም ኡስታዝ ናስር። ኦኬ፣ تفضل. طيب، أو إذا أستاذ محمود عاوز يقول فيها حاجة بالعربي يكون أفضل. ممكن. أستاذ محمود. أستاذ محمود. ኣነ ሓይለይ ዝያዳ ኣብ ትግርኛ እዩ። ኣብ ዓረብ ቁሩብ ጸገማት ክጓንፈኒ طيب، طيب. الرد كان إنه أعتقد بيقول الأخ إدريس نورو، الأخ سيد بيعرف هذا الحزب وخلفيته وتاريخه، مش غريب عليك هذا الحزب. وعندما نقول نحن المؤتمر الخامس، الحزب هذا عمره 19 سنة، حزب النهضة ليس بجديد. يمكن قيامه كان في 2006، وبعده عمل عدة مؤتمرات، وكان الرابع في 2022 إذا ما أخطأت، وحاليا هذا مواصلة للمؤتمر الرابع، حاليا المؤتمر الخامس هو. فإنه أنت يلتبس عليك، أنا ذاته ملتبس علي كلامك، يعني ماذا تعني بذلك؟ بالتالي نحن إذا ما قلت واحد أنت ما تقدر تقول خمسة، وبالتالي مواصلة لتاريخ الحزب اللي كان موجود اللي عمره 19 سنة وليس الجديد. تفضل، شكرا. باشمهندس. ኦኬ። እታ ካልኣይቲ ዝበልካያ ኣብ ቦታ ኣላ። ንሱ ከዓ ናይ ኩሉ ደንበ ተቃውሞ ጸገም እዩ ማለት እዩ። ኩላትና እጃምና እንተ ደኣ ኣበርኪትና ኢና ዓብዪ ስራሕ ክንሰርሕ ንኽእል ማለት እዩ። ንሕና ከም ሰልፊ፣ ካልእ ናይ ተቃውሞ ደንበ ኣብ ከባቢና ዘሎ ዝፈልጦ ናይ ብሓንሳብ ኮንካ ናይ ምስራሕ ባይታ ናይ ምንጻፍን ብኸምኡ እቲ እምነት ኣብቲ ባይቶ ዘለና ጉዳያትን መስርሕን እዚ ብንጹር ኣቐሚጥናዮ ማለት። ስለዚ ንሕና ብፍሉይ ምናልባት እዚኣ ክንገብር ኢና ክንብል ኣይንኽእልን ንኸውን፣ ግን ዝተኻእለ መጠን እዚ ሕጂ መድረኽ ዝጠልቦ ዘሎ መድረኻዊ ጠለብ ዝጥለብ ዘሎ ናይ ሓባር ቃልሲ እዩ ዝበሃል። ነዚ ናይ ሓባር ቃልሲ ከዓኒ ንዕኡታት ክኾኑ ዝኽእሉ ከምዚ ሕጂ ዓንተቦይ ብሓውና መሓመድ ናስር ክግለጽ ዝጸንሐ ኣብቲ ልፍንትታት ኮንካ ብሓንሳብ ናይ ምስራሕ ንሱ እቲ ስትራቴጂ ናትና ዘሎ ከም ስትራቴጂ ማለት እዩ። ስለዚ እዚኣ እታ ክብላ ዝደሊ፣ ምናልባት ሓው ማሕሙድ ኣብኣ ትምላእ እንተ ደኣ ኣላትካ ንዓኻ ክምልኣልካ፣ ግን ስፔሲፊካሊ እዝን እዝን እዩ ዝበልናዮ። ምክንያቱ እቲ ፕሮግራም ወፂኡ ኣሎ። እዚ ከዓ እቲ ናይ ብምሉእ ናይ ተቃውሞ ደንበ ጉዳይ ስለ ዝኾነ ኣብቲ ናይ ተቃውሞ ደንበ ንሕና ግዴና ከም ሰልፊ ግን ክንዋፃእ ድልዋት ኢና። ንሱ ከዓ እቲ ስትራቴጂ ናትና ክንብሎ ዝፀናሕና እቲ ናይ ሓባር ቃልሲ ማለት እዩ። بالنسبة للسؤال الثاني، أكيد، يعني، كما قلت أنت، إذا الناس ما ائتلفت مع بعض، إذا ما عملت مع بعض واشتركت في عمل جبهة المقاومة، ما راح ينجح شيء. ونحن ضمن هذا العمل المناهض الموجود، جبهة المقاومة الموجودة خارج الوطن، وبالتالي، يعني، نحن ما أقدر أقول لك، يعني، نحن عملنا بشكل خاص حزبنا كذا ولا كذا، لأنه الأمور اللي ذكرت من قبل الأخ محمود ممكن تشرح كثير من اللي نحن نقوم به. وبالتالي من خلال المجلس الوطني، من خلال الائتلافات، من خلال العمل المشترك لكل المقاومة اللي موجودة، من خلاله هو اللي حنعمل، وهذا هو برنامجنا. شكرا. أستاذ محمود، إذا عندك إضافة. ኦኬ፣ ኣነ ቁሩብ ኣብዚኣ ክውስኸላ ዝደሊ ጉዳይ ብሓደ ምስራሕ፣ ጉዳይ ብሓደ ሰሪሕካ ጊጋ። ኤኒወይ፣ እታ ጉባኤ ሕጂ ስዒድ ሓመቻ ከብላ ጸኒሑ፣ እቲ ራብዓይ ጉባኤ 2021 ነይሩ፣ 2021። ኦኬ። تفضل محمود. እወ፣ ገለ መጺእኒ ኣብዚ። እቲ ጉዳይ፣ ጉዳይ ናይ ብሓደ ምስራሕ ንሓደ ዕላማ፣ ካብ ህልኽ ወጺእካ፣ ዕላማታትካ ንኸተዕውት በይንኻ ትኸዶ ጉዕዞ፣ ከምቲ ዓንተቦይ ክገልጾ ዝጸናሕኩ፣ ሰዓታት ዝወሰደ ሰሚናራት ንዕኡ ክንግምግም ነዊሕ ወሲዱልና። እንታይ እዩ እቲ ደንበ ተቓውሞ ኣብዚ ከምዚ ኩነታት ኣውዲቕዎ ዘሎ? እንታይ ተተገበረ ይሓይሽ? ካብ ምምራር ፍታሓት እንዳቐረብካ፣ ኣልተርናቲቭ እንዳምጻእካ ምኻድ ከድሊ ስለ ዝኾነ፣ ንዕኡ ብሰፊሕ ክትዓት፣ ብሰፊሕ ገምጋማት፣ ቅድሚ እቲ ጉባኤ ብሰሚናራት ርኢናዮ። ሕጂ እቲ ዘዋጽእ ስትራቴጂ መጀመርያ እቶም ብዕላማ ክትረዳዳእ ትኽእል፣ ሓደ ዓይነት ኣረኣእያ ዘለካ፣ ኣብ ሓደ ትጥርነፍ፣ እቲ ስራሕ እንዳዓበየ ከም ዝኸይድ ትጽዕር፣ ነዚ ንኽንገብሮ ብዝያዳ ካብ ቅድሚ ሕጂ ብዝዓዘዘ ደረጃን ብናህርን ክንከዶ ከም ዝኾንና ኢና ኣብቲ ጉባኤ ኣስሚርና። ካብኡ ቀጺሉ እቲ ጽላል ሕጂ ሃገራዊ ባይቶ ንብል ኣለና፣ ኣብኡ ከኣ ኣለና ንሕና። ሕጂ ነቲ ሃገራዊ ባይቶ፣ እቲ ዓብዪ ስራሕ ክኸውን ዘለዎ እቲ ጽላል ከስፍሖን፣ ሃገራውያን ውድባት ኣብኡ ተጠርኒፈን፣ እቲ ህዝብና ዝጠልቦ ዘሎ፣ ኩሉ ግዜ ህዝብና ሓድነት ብሓደ ኮንካ ተቓሊስካ ንምዕዋት እዩ ዝጠልብ። ነዚ ኸዓ ክነማልኦ ክንክእል ኣለና፣ ፖለቲካዊ መልሲ ክንህበሉ ኣለና። ስለዚ እቲ ጉባኤ ነዚ ፖለቲካዊ መልሲ ሂብሉ፣ ንሱ ኸዓ ብዝሓየለ፣ ነዚ እዋን እዚ ዝበቅዕ ጠለባት ህዝብና ዘማልእ ስራሓት ንኽንሰርሕ፣ እሞ እሱ ኸዓ በይንና ዘይኮነ፣ ምስ ኩሎም ምስ መትከላትና ዝሰማምዑ፣ ማለት ቀይሕ መስመራት ኣሎ፣ ሃገራዊ መስመራት ፍሉጣት እየን፣ ኩሉ ሰብ ዝፈልጠን፣ ንዐአን ዘይትንክፍ ምስኡ ክንሰርሕ ኢና። እዚ እቲ ዕላም፣ እዚ እቲ ውጽኢት ናይቲ ጉባኤ። ወሽኩረን። እዚኣ ተርጉምዋ። الأخ محمود إضافة، كلام طويل هو حختصره، بعدين أمينة ممكن تزيد فيه. نحن من ضمن أهدافنا زي ما قلنا في مخرجات المؤتمر، وحتى قبل المؤتمر، يعني، عقدنا سيمينارات كثيرة جدا، والهدف منه كان إنه كيف نعمل بشكل مشترك كمقاومة وطنية، اللي عندهم أهداف على الأقل مشتركة تماثل بعضها البعض، لأنه إذا ما اشتركت، إذا ما عملت مع بعض، ما راح يكون في نتيجة، يعني، مع الأوضاع اللي موجودة في البلد وإلى ذلك. فكل مخرجاتنا وكل اللي توصلنا إليه وكل أهدافنا هي العمل المشترك. وحتى نحن أعضاء في المجلس الوطني، وأيضا من خلال المجلس الوطني نحن حنعمل مع أي طرف وطني، لكن لا يتجاوز الخطوط الحمراء الوطنية اللي ما نسميها بعض الأشياء نتوقف عليها. بالتالي أي تنظيم، أي مجموعة، أي مقاومة نشوفها إنه أهدافها تتماثل أو تتماشى مع أهدافنا التنظيمية، ما عندنا أي مشكلة في العمل معها. والعمل المشترك هو في النهاية اللي حيؤدي بنا إلى بر الأمان. هذا بشكل مختصر اللي فهمته، إذا في تزيد فيه أمينة. هذا هو. ኦኬ፣ الرحمن طه لسه ما وصل. أستاذ عبد الرحمن. هو موجود معانا، بس الظاهر كان عنده ضيوف يمكن. أوكي، أوكي. ما جاء. فإن شاء الله يعني. أستاذ أمير، أنا شفتك برضو. أمير إذا موجود حتى تتعاون مع أستاذ ناصر، أخ أمير. صوتك مقفول، أمير. كملنا شوية يا أستاذ ناصر، معلش. لا، لا، ولا يهمك، ولا يهمك. أوكي، نكمل، نستمر. أستاذ صلاح علي أحمد، تفضل يا أبو أحمد. شكرا أمين، شكرا. وبصراحة يعني أنا أول أهنئ حزب النهضة. النهضة على إتمام واستكمال مؤتمرهم بنجاح، وخاصة يعني أهنئهم على أهم مسألة، إنه يستمدوا شرعيتهم من حيث التمثيل السياسي من أعضاء الحزب وجماهيرهم عبر المؤتمرات، وده هو المطلوب، يعني إنك تستمد شرعيتك السياسية من حيث وجودك وتمثيلك من جماهيرك وعبر مؤتمراتك، وهذه هي الشرعية المطلوبة في العمل الحزبي أو التنظيمي في هذه المرحلة. سؤالي، لفت نظري ضمن مخرجات المؤتمر من حيث القرارات والتوصيات، بالرغم من الدعوة والنداء للأطراف المتصارعة أو المتنازعة في منطقتنا وجوارنا الإريتري طبعا، في كل من اليمن وأثيوبيا والسودان، إنه المؤتمر يعني عمل نداء ودعوة أن الناس تهتدي لحلول السلام بالحوار، حتى يمكن تحقن الدماء وحفاظا للاستقرار. لكن في نفس الوقت، يعني يمكن أكون غلطان إذا أنا أخطأت السمع، لكن سمعت إدانة لانتهاك طرف محدد في النزاع السوداني، وبالتحديد يبدو المؤتمر أدان انتهاكات الدعم السريع بين قوسين، رغم النداء اللي كان، الناس دعت بأنه المسائل تتم بالحوارات وهكذا، وكان ده موقف سليم جدا. لكن هذه الإدانة، ما منطلق الإدانة لطرف بعينه؟ وهل هذا يعني ليس هناك انتهاكات من أطراف أخرى داخل هذا النزاع الداخلي السوداني المؤسف؟ فعلا مؤسف، يعني نحن لإخواننا وأشقائنا السودان نشوف هذه الحروب مستمرة. وخاصة الانتهاكات لسه التحقيقات جارية فيها، سواء كان في الطرف هذا والطرف الآخر. فما هي مدلولات ذلك؟ وهل هذا يعني هو إعلان تأييد طرف سوداني من الحزب دون الآخر؟ فيا ريت لو أسمع الإجابة منكم الإخوة الكرام. تفضل أستاذ ناصر. حاختصر كلام الأخ صلاح علي أحمد. ቀዳማይ ነገር ዮሃና ነቲ ዝገበርኩሞ ጉባኤ ብፅቡቕ ውፅኢት ወፃልኩም። ኣብዚ ምብፃሕኩም እውን ብዙሕ ዮሃና ይብል። ኣብቲ ውፅኢታት ናይቲ ጉባኤ ክትጠቕሱ ከለኹም እቲ ዘሎ ሽግራት ኣብ መንጎ ሃገራት ይኹን ኣብ ውሽጢ ሓደ ሃገር ብዘተ ንኽፍታሕ፣ ኣብ ጎንፂ ከይኣተኻ ኩሉ ነገር ከመይ ገይሩ ብዘተ ከም ዝፍታሕ ኢኹም ብዙሕ ጠቒስኩም። ግን ኣነ ካብቲ ዝገረመኒ ሓደ ንሓደ ኣካል ኣብቲ ናይ ሱዳን ውሽጣዊ ሽግራት ወይ ጎንፂ ዘሎ ክትገልፁ ከለኹም ንሓደ ኣካል ጥራይ ኮኒንኩም። እዚ ስለምንታይ እዩ እዚ ጉዳይ እዚ፣ እዚ ኩናነ እዚ ንሓደ ኣካል ከም ንሱ ኩሉ ሽግራት ናይቲ ጎንፂ ከም ዝኾነ ከም ዘርኢ ጌርኩም ዝኾነንኩሞ፣ እቲ ካልኣይ ወገን ከ ብዙሕ ሕማቕ ነገራት ይፍፅም የለን ድዩ? ብዙሕ ጉድለታት ካብኡ የለን ድዩ? ስለዚ እዚኣ ክትርዳእና ኣይከኣለትን እሞ እንተተብርሁለይ ዝብል። ብሓፈሻ ኣይደኖ ኣሚኖ ክትውስኸላ እንድሕር ኮንካ። ያ፣ ብዛብጥ ንሱ እዩ። ምክንያቱ እቲ ነዚ ኣካል እዚ ንዕኡ ብዝያዳ እትሃም ክትገብርሉ ከለኹም ዝተመርኮስኩምሉ ገለ ሓቅታት ወይ ገለ እንተ ደኣ ኣሎ ተብርሁለይ ዝብል ዘሎ። باشمهندس إدريس، أنت تستلم. أوكي. تفضل. بارك الله فيك، الأخ صالح علي أحمد. بارك الله فيك وشكرا، وشكرا على دعمك. ኩሉ መዓልቲ ምስ ተተባባዕካና ኢኻ፣ ኩሉ መዓልቲ ኣብ ጎንና ደው ምስ በልካ ኢኻ ነቲ ዕዉት ጉባኤ ዝተመልኻልና፣ ኣብ ጉባኤና ስለ ዝነበርካ እውን ብልቢ ከመስግነካ ዝፈቱ። ነቲ ዝበልካዮ ሕጋውነት ናይ ሰልፊ ብሕልፊ ኣብቲ ፖለቲካዊ ሜዳይ ቦትኡ ክሕዝ ዝተቓለስናዮ ቃልሲ ብጣዕሚ ነዊሕን ኣሸጋሪን ነይሩ። ምኽንያቱ ነቲ መንነት ናይቲ ተደዊኑ ዝነበረ መንነት ናይቲ ሰልፊ ኣብቲ ዝነበሮ ቦትኡ ክንምለስ ነዊሕ ቃልሲ ኢና ኣካይድና። እዚ ከዓ ናይ ኩላትኩም ኣባላት ተቃውሞ ደንበ ዝነበርኩም እሞ ከዓ ኣብቲ ናይ ብሓቂ ሃገራዊ መርገፅ ዘለኹም ዘይርሳዕ ታሪክ ስለ ዝገበርኩም ኣብ ማህደርና ተሰፊሩ ክነብር እዩ። እቲ ውሳነ ዝበልካዮ ምናልባት ናይ ዳዕመል ሰሪዕ ዝበልካያ ንሳ በቲ ናትና ገምጋም ንሕና ዝበፃሕናዮ ገምጋም ኣብዚ ናይ ሱዳን ዘሎ ኩነታት ወዚ ሕጂ ከዓ ዝረኣይ ዘሎ ናቱ ክስታይ ብሕልፊ እዛ ኣብ ኣልፋሽር ዝተረኣየ ንዓለም ዘሰንበደ ክስታያት ንዕኡታት ዘመልክት ጉዳያት በቲ ናትና ከባቢ ናይቲ ቦታ ዘለዉ ወይ ከዓ ብዛዕባ እቲ ጉዳይ ኣፍልጦ ዘለዎም ካብቲ ዝሃቡና ሓበሬታን በቲ ናትና መፅናዕቲ ዝበፅናሕናዮን እዩ ነይሩ። እዚ ክንብል ከለና ግን ነቲ ሓደ ኣካል ነፃ ኣውፂእናዮ ማለት ኣይኮነ፣ ግን ነቲ ርኡይ ዝካየድ ዘሎ እሞ ከዓ ኣብቲ ልዕሊ ሰላማውያን ዝግበር ዘሎ ጉዳያት ንዑ ኣመልኪትና ኢና ንዓኣ ዘበልናላ ማለት እዩ። ንዑ ኣመልኪትና ኢና ቀንዲ ነቲ ናይ ዳዕመ ሳርዕ ከምዚ ክኸውን የብሉን ዝበልናዮ። ምኽንያቱ ሓቂ ከለኻ እቲ ዝበልናዮ ብሰላም ክፍታሕ ኣለዎ እንዳበልካ ናብ ሓደ ፀግዒ ጥራሕ ምፅጋዕ ቁኑዕ ኣይኮነን ክበሃል ይከኣል እዩ። ግን እቲ ሰላማዊ ህዝቢ ዝወርዶ ዘሎ ሓጎፅጎፅን ወይ ከዓ እቲ ሰላማዊ ህዝቢ ዝወርዶ ዘሎን ብሕልፊ እዚ መጨረስታ ግዜያት ተራእየ እቲ ናይ ዳዕመ ሰሪዕ ዝበሃል ኣህጉራዊ ናይ ካልኣት ምትእትታው እውን ስለ ዘለዎ እዩ ማለት እዩ። ስለዚ ናይ ሱዳን ጉዳይ ኣዝዩ ከቢድ እዩ፣ ብዙሕ ዝተሓላለኸ ጉዳያት እዩ። ካብ ዓቕሚ ናይ ብዙሓት ንላዕሊ ክኸውን ይኽእል እዩ። ምኽንያቱ ብዙሕ ኣህጉራዊ ጉዳያት ዝተኣሳሰሩ ጉዳያት ስለ ዘለዎ። ስለዚ እታ ንሕና ዝወሰናያ ወይ እታ ንሕና ዝበፃሕናያ ውሳነ ግን ንሳ እያ ነይራ ማለት እዩ። ኣትሊስት ነቲ ህዝቢ ኣብ ምብስብሳሱ ዘሎ እዚ ኣካል እዚ ከዓ ክቁጠብ ኣለዎ እታ ቀንዲ ናይታ ሕመረት ናይታ ትሕዝቶ ማለት እዩ። ኡስታዝ ማሕሙድ ኣለካ ድምላእ? شكرا. أولا أشكرك الأخ صلاح علي أحمد لدعمك الكبير لحزبنا، وأيضا لمشاركتك في المؤتمر، حتى هذا الحزب إنه يرجع لهويته الأصلية ويأخذ قانونيته. ناس كثير جدا يعني ساهمت وساعدت ودعمت، ونحن نشكر كل الناس ونشكرك أيضا بشكل شخصي لأنك كل مرة تدعمنا، كل مرة بتنصحنا. بما يتعلق الشيء اللي قلناه، بما يتعلق بالدعم السريع، نحن عبر دراساتنا اللي توصلنا إليها وعبر ما وصلنا من آراء وتقييمات، كان تقييمنا إنه بالذات، يعني بالتحديد، الانتهاكات الكبيرة اللي حصلت في مدينة الفاشر، انطلاقا منا نحن أدنا هذا الجزء من مشكلة السودان أو اللي هو الدعم السريع. بالتالي يعني شو اسمه، كان يعني شيء محدد، اللي هو انتهاكات اللي حصلت في الفاشر، والانتهاكات الكبيرة اللي شافها كل العالم. نحن لا نبرئ أيضا الطرف الآخر، أكيد عنده مشاكل وقصور في اللي قاعد يحصل، ونحن أكيد يعني بندعو بأنه الحلول وتكون عبر الحوارات وبشكل سلمي. لكن فقط يعني عاوز أشير إلى قصة الدعم السريع، هو انطلاقا من اللي توصلنا له لحادثة الفاشر واللي حصل في الفاشر. أعتقد بشكل مختصر ده هو، إذا أمينة تقدر لا، تزيد ممتاز فيها. جدا، ممتاز، ذكرت كل النقاط المهمة. شكرا أستاذ ناصر. ኦኬ፣ ኡስታዝ ማሕሙድ ኣለካ ድዩ ገለ ትውስኾ ኣብዚኣ? ላ፣ ኩሉ ተባሂሉ እዩ፣ ልክዕ እዩ ገሊፅዎ። Thank you. شكرا. ኡስታዝ በሻይ፣ መርሓባ። ኦኬ፣ መርሓባ። መርሓባ፣ ከመይ ቀኒኹም ኣሕዋት? የቐንየልና። ካልኣይ ድማ ነቶም ኣጋይሽ ከኣኒ፣ ኣጋይሽና ድማ ንክልቴኹም፣ እድሪስን ከምኡ ድማ ማሕሙድ፣ ብዙሕ የቐንየልና። ብጽፍፍ ዝበለ መንገዲ ብምቕራብኩም ጥራይ ዘይኮነስ፣ ነብስኹም ገምጊምኩም ካብ ነብሰ ምትእምማን ክትብገሱ ብንጹር መንገዲ ምሕባርኩም ሓደ ካብቲ ዘሕብን ነገራት እዩ ማለት እዩ። Which is ኩላትና ክንገብሮ ዘለና እዩ። ካብ ውልቀ ሰብ ጀሚርና ክሳዕ ውድባት ዘለዋ ዝገበርናዮ ሽግራት እንድሕር ድልዩ ይንኣስ ይዕበ፣ ኩሉ ግዜ ክንግምግም ከለና ገለገለ ነገር ንረክብ ኢና። ዋላ ብደረጃ መሪሕነት ዘይኽስስ ይኹን እምበር ንገብሮ ጌጋታት ስለ ዘሎ ኩሉ ሻዕ ዘይንፈልጦ ነገር ስለ ዘጋጥመና እዚ ዓይነት ኣገባብ ክምስገን ዘለዎ ኣገባብ እዩ። የቐንየልና። ኣነ ዝሓቶ ነገር ምስ ዝህሉ እንታይ እዩ፣ ከምቲ ዝገምገምኩሞ ንስኻትኩም እሞ ካብ ነፍሰ ምትእምማን ተበጊስኩም ዝምድና ጌርኩም ብሓባር ክንቃለስ እዩ ፕሮፖዛል ኣቕሪብኩሞ ዘለኹም። እቲ መዐቀኒ ናትኩም ከም ዘቕረብኩሞ እንድሕር ኮይኑ ከምዚ ኣነ ርእየዮ ዘለኹ፣ ሓደ ናብቲ ስርዓት ዘተኮረ ክኸውን ኣለዎ። እሱ እዩ ጠንቂ ናይ ኩሉ ነገር ኢልኩም ጽቡቕ። ካልኦት ዝምድናታት ክትገብሩ ከለኹም ከ፣ ንኣብነት እዚ ናይ ቀረባ ገምጋም ክንወስድ ተኾይንና ፋሕ ብትን ኣቢሉና ዘሎ እሞ ክንላለ ግን ከኣ ኣብቂዑና ዘሎ ዝነበረና ዝምድናታት ምስ ወያነ ይኹን ምስ ስርዓት ኣዲስ ኣበባ ይኹን ኣብይ ይኹን ማለት ዘሎ፣ እዚኣቶም እዮም እቶም ናይ ቀረባ ሽግር ፈጢሮምልና ዘለዉ፣ ዘምፅእዎ ሕልኽልኻት ናይ ዝምድናታትና ማለት እዩ። ሕጂ ምስ ብርጌድ ንሓመዱ ይኹን ምስ ይኣክል ይኹን ምስ ዘን ENCDC ይኹን ምስ ልፍንቲ ይኹን ምስ ዝኾነ መንእሰያት ውደባታት ይኹን ዋላ KMZ ኣሰራጢት ሽማግለ ወሲዶሞ ዘለዉ ምርጫ ናይ ብዜና ተኮር ኢልካ ተዳልዮሞ ዘለዉ ይኹን፣ ትጠልብዎ ሕቶ ምስ ዝህሉ ምሳኹም ስምረት ክገብሩ ከለዉ ሲ ከመይ ዝኣመሰለ ክኸውን እዩ ኢልኩም ትሓስቡ ማለት እዩ። እዚ ናይ ቀረባ ታሪኽና እዩ፣ ናይ ቀደም ደሓን ርሑቕ ክኸውን ስለ ዝኽእል፣ እዚ ናብ ቀረባ በታቲኑና ዘሎ ግን ክትፈልጥዎ ስለ ዝኾንኩም ሲ ከምቲ ተቐሪብኩሞ ዘለኹም መጠን ሲ እንታይ ጠለብ ክህልወኩም እዩ? እንታይ እቲ ዝፈላልየኩም ዘሎ ነገር ምስኣተን እሞ ከመይ ኢልኩም ከተቕርብዎ ኢኹም? እንታይ እቲ ጠለብ ዲማንድ ናትኩም ሲ እንታይ ክኸውን እዩ? ሓደ። ካልኣይቲ ሕቶ ዘቕርባ እንታይ እያ? ቁሩብ ትመሳሰል ኮይና ምስዛ ኣቐዲሙ ሓቲቱ ዝነበረ፣ ግን ኣብ ናይ ሱዳን ጥራይ ዘተኮረትን እዩ ኮይና ተሰሚዓትኒ ንሳ እሞ፣ ብፍላይ ሃልሃል ዝብል ዘሎ ሽግር ናይ ዞባና ናይ ፍልስጤም እዩ። I hope ዘኪርኩሞ ክትኮኑ። ተኣሳሲሩ ዝኸይድ ኔትወርኪን ናቱ ደጋፍን ተቃዋምን ስለ ዘለዎ ንኩላትና ዝርብሸናን ምስ ታሪኽና ዝተኣሳሰረ ታሪኽ ከዓ ስለ ዘለዎም ፍልስጤምሲ እቲ ንዕኦም ዝብድል ዘሎ ኔትወርኪን ከዓኒ እዚ ሓያል ናይ ምዕራባዊ ዓለም ኣሜሪካ ስለ ዝኾነሲ ሚዛንኩም ነዚ ብዘተኮረ መንገዲ ከ ኢንተርናሽናሊ ተንኪፍኩሞ ዶ? ተደይተንከፍኩሞ ከ ምናልባት ስልጣን እንተሊኩም ክትዛረቡ እንታይ ክትብሉ ትኽእሉ? እዚ ንምንታይ እየ ዘምፅኦ ዘለኹ? ምእንቲ ክጥዕመና ድሮ ኣፍሪቃውያን ሲ ነቲ ውደባ ናይ ዓለም ናይ ዩናይትድ ኔሽንስ ተቃውሞኦም ክህቡ ጀሚሮም ኣለዉ። ዋላ ነቲ ሴኩሪቲ ካውንስል ክኹንንዎ ከም በዓል ሳውዝ ኣፍሪካ ራማፖዛ እዚ ይብሉ ኣለዉ። ኩላቶም ብዙሓት ከምዚ ዓይነት ድምፂ የስምዑ ኣለዉ እሞ ዝተኣሳሰረ ክኸውን እቲ ቃልሲ ሲ ኣብዚ ትብልዎ ነገር እንታይ ኣሎ? ብዙሕ የቐንየለይ። የቐንየልና ኡስታዝ ባሻይ። تفضل. بشكل مختصر جدا، طويل هو العرض. أولا، يشكر ويهنئ لمؤتمركم. لكن السؤال الرئيسي أعتقد، بالنسبة لعلاقاتكم مع المعارضات الوطنية، ما هي الأسس اللي تقدروا، طلباتكم شنو هي، أسسكم شنو هي للعمل المشترك؟ ذكر عدة جهات، من ضمن، زي برجيد نحمدو وإلى ذلك، كل التنظيم أو المجموعات اللي ذكرها. طلباتكم إيش حتى تعملوا بشكل مشترك مع الآخرين؟ أعتقد ده اللي فهمته. والسؤال الثاني كان، يعني، وجهة نظركم اللي قاعد يحصل في فلسطين، مع أخذ في الاعتبار كل المشاكل حول القصة هذه، إيش هو رأيكم؟ هل أخذتوا أي موقف بالنسبة للقضية الفلسطينية؟ لأن القضية الفلسطينية تمسنا بصورة أو أخرى. وكل الحاجات اللي قاعد تحصل حواليها. مش عارف أمين إذا في شيء تضيف فيه؟ إذا هم ذكروا الموضوع هذا في البيان حقهم حتى يقولوا لنا، أو كمان إذا عندهم سلطة، كرئيس طبعا هو جانا حتى يبين لنا يعني إيش موقفهم بخصوص الفلسطين واللي قاعد يحصل هناك. تفضل باشمهندس. መጀመርታ ባሻይ፣ የቐንየልና፣ ሽኩረን። ኩሉ መዓልቲ ኣብዚ ገዛ እንዳኣተኻ፣ ኣብ ዝኾነ ሓያል ሕቶታት እናሓተትካ ነቲ ጉዳይ ዝያዳ ክበስልን ዝያዳ ሰብ ንክበርሃሉን ተቕርቦም ሕቶታት ከድንቐካ ይፈቱ ማለት እዩ። እቲ ተቐዳሚት ሕቶኻ፣ ምስ ናይ ወያነ ኹን ምስ ኣብይ ኹን ዝምድናታት ገለ ዝበልካዮ ኣብዚ ኣብቲ ኣዋጅ ብንጹር ተቐሚጡ ነይሩ። ሓደ ካብቲ ውጽኢት ንሕና እቲ ኣብ ሰሜን ኢትዮጵያ ዝተኻየደ ውግእ ኣብ 2020 ኣትሒዙ ውጽኢት ናቱ ንዓና እውን ከም ሰልፊ ኢንፍሉወንስ ገይርና ማለት እዩ። ኣብ ብዙሓት ተቃውሞ ደንበ እውን ብዙሓት ጸልዩ ማለት እዩ እቲ ዝነበረ ኩነታት። ምኽንያቱ ካብ ጌጋ ስትራቴጂ ወይ ጌጋ ገምጋም ተበጊሶም ብዙሓት ኣብቲ ግዜ እቲ ምስቲ ስርዓት ዝኸዱ ከም ዘለዉ ንፈልጥ። ገሊኦም እውን ኣብቲ ወያነ ሎሚ ክስዕሩ እዮም፣ ኣብ ኣፍ ደገ ኣዲስ ኣበባ ቀሪቦም ኣለዉ፣ ምስኣቶም ይሕሸና ዝብል ናብኣቶም ዝተጸግዑ ሓይልታት እውን ንፈልጥ ማለት እዩ። ሳልሳይ መርገጽ ዝነበረ ከዓኒ ንኤርትራ ኣብ ዘየድልየና ኲናት ክንኣቱ የብልናን፣ ኤርትራ ኢዳ ክትስሕብ ኣለዋ፣ እቲ ቀንድን ቀዳማይን ጸላኢና ስርዓት እዚ እዩ። ስለዚ ብዝኾነ ይኹን መንገዲ ከነማሳምሰሉ የብልናን። እቲ ብኣህጉራዊ ናይ ዓለም ዝተጠረረ ዶባትና ክምለስ ክኽእል ኣለዎ። ኣብ ናይ ካልኣት ኢድ ምትእትታው ግን ብጣዕሚ ሓደገኛ ክኸውን ንዓና እውን ስለ ዝኽእል፣ ንመንእሰያትና ኣብዚ ሞይቶም ክበሃሉ ዘይክእልሉ ኣብ ፈቐዶ ኲናት ዘእተዎም፣ ሕጂ እውን እቲ ስርዓት እቲ ክብዳህ ክኽእል ኣለዎ ዝብል መርገጽ ዝነበሮም ከዓ ነይሮም ማለት እዮም። ስለዚ ንሕና ኣብ ሳልሳይ መርገጽ ኢና ሒዝና ነይርና ማለት እዩ። ንሱ ከዓ ንክልቲኣቶም ወገናት፣ እቲ ኣብ ሰሜን ኢትዮጵያ ዝኸይድ ዝነበረ በቲ ናብ ሰሜን ኢትዮጵያ ወይ ከዓ ናብቲ ናይ ስርዓት ናይ ህወሓት ገጾም ኣዝዮም ዝጽግዑ ዝነበሩ፣ ብዛዕባ መንነትን ብዛዕባ ዜግነትን ሕውስውስ ዝበለ ጉዳያት ዘቕርቡ ዝነበሩን እሞ ከዓ ኣብኣቶም ክትጽጋዕ ኣለና ዝብል ዝነበረ ሓይሊ ንዕኡ ኮኒንናዮ። ነቲ ምስዚ መንግስቲ ደው ክንብል ኣለና፣ ስለዚ ቀዳማይ ጸላኢና ስርዓት ዘይኮን ናብ ስርዓት እዚ ናብ ካልእ ከነተኩር ኣለና ዝበሎ ከዓኒ ፕራዮሪቲ ስለ ትሰርዖም፣ ነቲ ቀዳማይ ጸላኢና ፕራዮሪቲ ካልኣይን ሳልሳይን ስለ ዘብልዎ ንዓቶም እውን መኪትናዮም ማለት እዩ። ስለዚ እዚ መትከል እዚ ንዓና ዋጋ ክፊልና ስቲል ከኣ ኣብዚ መትከል እዚ ኢና ዘለና ማለት እዩ። ኤርትራ ልኡላውነታ ብባሕሪ ይኹን ብክስታይ ኩሉ ነገር ክትንከፍ የብላን። ንኤርትራውያን ክመጽእ ዝኽእል ለውጢ እንተ ደኣ ኮይኑ ብኣና ብኤርትራውያን ክመጽእ ኣለዎ። እዚ ክንብል ከለና ግን ወላ ኣብቲ ቅድሚ ግዜ ቃልሲ ኣብ ግዜ ሰውራ እውን ብዙሕ ሓገዛት ካብ ብዙሓት ሃገራት ይመጽእ ነይሩ፣ ካብ ዒራቕ፣ ካብ ሱርያ፣ ካብ ሶማል፣ ካብ የመን ብዙሓት። ስለዚ ነዚ ሓገዛት እዚ እውን ሕጂ ኣይክንብልን ኢና ማለት እዩ። ካብ ዝኾነ ይኹን ይምጻእ ነቲ ስርዓት እዚ ንምግልባጥ ማለት እዩ። ግን ብዋጋ ልኡላውነት ናይ ሃገርን ብዋጋ ልኡላውነት ናይ ህዝብን ክኸውን የብሉን። እዚኣ እታ ጽንዕቲ መርገጽና እያ ማለት እዩ። ስለዚ እዚኣ ኣብ ዋጋ ዕዳጋ ዘይትኣቱ ነገር እያ። ስቲል ከኣ ንሳ እያ እታ ክስታይና ማለት እዩ። ወላ እዚ ሕጂ ዝግበር ዘሎ እውን ንሕና ብከምዚ ዓይነት ኢና መዚንናዮ። ኣብቲ ናይ መንእሰያት ዝበልካዮ ህዝባዊ ምንቅስቃስ ስለ ዝኾነ፣ ህዝባዊ ምንቅስቃስ ከኣ ናቱ ዲፊኒሽንስ ኣለዎ። ውድባት ወይ ከኣ ሰልፍታት ኣይኮኑን። ምኽንያቱ ህዝባዊ ምንቅስቃስ ብዙሕ ናዕቤናት ክለዓዓል ዝኽእል እዩ። ናይ ብርጌድ ንሓመዱ ነይሩ፣ ናይ ይኣክል ነይሩ፣ ናይ ሓድነት ኤርትራ ንፍትሒ ዝበሃል ነይሩ። ሕጂ ከኣ በዚ ብዛዕባ ናይ ኣቦና ሸኽ ኣደም ምስ ተላዕለ ከኣኒ መጅማዕ ኣልኣሕራር ዝበሃሉ ከኣኒ እዞም ኩሎም ንሪኦም ዘለና ኣብ ስዊዝ ይኹን ኣብ ሽወደን ይኹን ኣብ ጀርመን ዝገብሩ መንእሰያት ከኣ ሓያል ምንቅስቃስ ከኣ ተላዒሉ ኣሎ ማለት እዩ። እዚ እቲ መንእሰይ ኣብ ቃልሲ ክስለፍ ኣለዎ ኢልና ለይትን መዓልትን ንጭርሓሉ ዝነበርና፣ እሞ ኸኣ እቲ መንእሰይ ኣብ ቃልሲ ተስለፈ ኩሉ። ኩላትና ክንኮርዓሉን ክንሕጎሰሉን ዘለና ኮይኑ ይስምዓኒ። እዚ ክንብል ከለና ግን ነቶም ዘለዎ ጌጋታት ክእረሙ፣ ተኣሪሞም ኣብ መስርዕ ናይቲ ቃልሲ ክመፁሉ ዝኽእሉ ኣገባብ ከዓ ናትና ግደን ሓላፍነትን እዩ። ስለዚ ነቶም ዝጋገዩ ዘለዉ ወይ ከዓ ከምቲ ዓንተዊ ዝበልክዎ ምናልባት ኤርትራ ኣይትግድሰና ኢና ዝብል ዓይነት ክህሉ ወይ ከዓ ነቲ ታሪክ ኣብ ምንቅስቃስ ዝኣትዉ እንተ ደኣ ኮይኖም ግን እዚ ቅቡል ክኸውን ኣይክእልን እዩ። ምክንያቱ እታ ኤርትራ ክትህሉ ኣለዋ ንሕና ክንህሉ እንተ ደኣ ኮይንና። ስለዚ ብዓመተን ክገልፆ ከለኹ ናይ ብርጌድ ንሓመዱ ጥራሕ ዘይኮነ ብምሉእ እቲ ምንቅስቃሳት ናይ መንእሰይ፣ እቲ መንእሰይ ከምዚ ኢሉ ክንቀሳቀስ እንከሎ ግን ብጣዕሚ ኣወንታዊ ዝብል ርእይቶ ኣለና። ኣብቲ ኣዋጅና እውን ገሊፅና ኣለና። ግን በቲ ሕግታትን ቀይድታትን ናይተን ዘለዋ ሃገራት ከዓ ክኸብር ክኽእል ኣለዎ። ልዕሊ ኩሉ ከዓ ነቲ ሓድነት ናይ ህዝብና ዘይብክል ክኸውን ኣለዎ ዝብል እሙንቶ ኣለና ማለት እዩ። እታ ናይ ፈለስጢን ዝበልካያ ምናልባት ሕጂ ብዚኣ እትን እትን ከይብል ኣዋጅ ኣይተንከፍናያን፣ ግን ሓፈሻዊ ዝኾነ ኣረዳድኣ ናይ ፈለስጢን ብዙሕ ካብ ግዜ ሰውራ ኣትሒዙ ዝኸይድ ዝነበረ ናይ ህዝቢ ፈለስጢን ከዓ ዓለም ዝሪኦ ዘሎ ጉዳያት ዝኾነ ካብኡ ዝፍለ መርገጻት ኣይክህልወናን እዩ። ምክንያቱ ህዝቢ ፈለስጢን ካብቲ ዋጋ ዝኸፈለ እሞ ከዓ በተን ብናይ እስራኤል ይኹን ብኣሜሪካ ኣብ ልዕሊኦም ዝወግድ ዘሎ እቶም ቀንዲ ዲሞክራሲያውያን ሃገራት ዝበሃሉ ዋላ ኣብዚ ምዕራብ ዘለዉ እውን ዝምክትዎ ዘለዉ ክንደይ ዋጋ ዝኸፍልሉ ዘለዉ፣ ብዝኾነ ይኹን ነገር ዘይብፅሕዎም ኣካላት እውን ኣሎ ማለት እዮም። ንዓና ኣብቲ ግዜ ሰውራ ዝሕግዙና ዝነበሩ ከማና ውፅዓት ኣካላት ዝኾኑ ንሕና ነዚ ደገፍ ጥራሕ ዘይኮነ ከም ሃገር ደው ንክብሉ እውን ናትና ድልየት እዩ። ግን ምናልባት ንሕና ኣብቲ ውሳኔታትና ስለ ዘይወሰንናዮ ነዚ ጉዳይ እዚ እዚ ክብል ኣይክእልን። ግን ሓፈሻዊ ኣዘራርባ ግን እቲ ጉዳይ ናይ ፈለስጢን ንዓለም ዘዛርብ ዘሎ እዩ። እቲ መትከል ናትና ከዓ ወይ ከዓ እቲ መርገጻት ናትና ብሓፈሽኡ ህዝቢ ፈለስጢን መሰሉ ክረክብ ኣለዎ ዝብል ሓያል ዝኾነ እሙንቶ እውን ኣለና እዩ። ሽኩረን። شكرا باشمهندس. تفضل. أيضا كان طويل وعريض، بس حنختصر الموضوع. ساعدوني فيه بعدين أمين وإدريس برضو. بالنسبة للجزء الأول من السؤال، أولا، الأخ إدريس يشكر الأخ باشاي دائما اشتراكه وتشجيعه، يجي بآراء طيبة وبناءة جدا خلال هذه الغرفة، غرفة حوار لوعي مشترك. بالنسبة بما يتعلق باللي حصل في شمال إثيوبيا، اللي هو المشاكل بين أقليم تجراي والحكومة المركزية وتدخل النظام الإريتري في هذه المشكلة، كان ظهر ثلاثة اتجاهات. في اتجاه واقف تماما مع إقليم تجراي، يساند تجراي، وفي اتجاه يعني بيقول إنه نحن نكون مع حكومتنا، اللي هي الحكومة الإريترية وما تفعله، وفي اتجاه ثالث كان يدين كل الأعمال هذه، لأنه عدم تدخل إريتريا في شؤون الداخلية للشعوب، للبلدان الأخرى، وليش يدفع الشعب الإريتري أو الجند الإريتري ثمن هذه الهردبات النظام الموجودة. فنحن كنا واقفين في الاتجاه الثالث الوسط، اللي هو لا نساند الحرب اللي موجودة في شمال إثيوبيا، ولا واقفين مع اتجاه معين، إنما ندين كل الأفعال هذه وكل الانتهاكات اللي حصلت، ونبرئ يدنا من النظام الإريتري، لأنه عدونا الأول اللي شايفينه قدامنا، اللي قاعد يرتكب الانتهاكات في وطننا، هو النظام الموجود في البلد. وبالتالي نضالاتنا المفروض تكون كمعارضة أو كناس عاوزين نصلح البلد، إنه كيف نخلص من هذا النظام، ليس مساندته ووقوفه في الأعمال اللي قاعد يرتكبها، في المشاكل اللي قاعد يزيدها للبلد يعني. بالتالي موقفنا كان واضح مع الآخرين أيضا اللي وقفوا هذا الموقف، يعني بعيد عن الجانبين اللي وقفوا مع تجراي واللي وقفوا مع النظام. بما يتعلق بحركات الشباب اللي ظهرت في أوروبا وفي الأخير وفي القديم، نحن يعني نساند كل يطالب بالتغيير وبالعمل الوطني في حدود عمله في العمل الوطني، يعني، بالتالي، وأخيرا كان قصة الشيخ آدم في جندع، أيضا ظهرت مجموعة جديدة. بالتالي نحن لسنا ضد أي عمل وطني، لكن يكون من أجل الوطن وما يتجاوز قصة الخطوط الحمراء الوطنية. هذا ما نؤمن به ومستعدين نعمل مع الكل. أما بما يتعلق بالقضية الفلسطينية، يمكن ما ذكرناها في مخرجات المؤتمر، ولكن مواقفنا دائما هي مساندة هذا الشعب المنكوب، لأنه هو شعب أساسا زي ما كنا نحن متعرضين لانتهاكات، متعرض لانتهاكات كثيرة جدا، ونحن كما هو معلوم الشعب الإريتري تحصل على مساعدات من دول كثيرة جدا، يعني من ضمنها العراق، سوريا، حتى الثورة الفلسطينية والصومال. بالتالي من يساعدنا نحن لا نقول لا، لكن ما يكون على حساب قضيتنا الوطنية، ما يكون على حساب تدخل في الشؤون الداخلية لإريتريا وفي استقلاليتنا كإريتريين. هذا اللي فهمته، إذا في زيادة ممكن أمينو تزيد فيه وإدريس. شكرا أستاذ ناصر. يعني كان هو نحن تقريبا اللي حصل في شمال إثيوبيا برضو بقينا ضحية من هذا الانفصال أو الشقاق أو المشاكل اللي حصلت داخل الحزب، هو من واحد من الأساسيات اللي كان المواقف الخاطئة. هذا هو اللي ممكن عايز أضيف عليه. وبعدين موقف بتاع المجلس الوطني كان موقف مشرف وموقف واضح، هو الموقف الثالث اللي قلنا عليه، هو اللي ما كان يأيد النظام ولا يأيد، يمشي مع ويانه. وهذا هو كان موقفنا، كان موقف يعني بتاع المجلس الوطني الإريتري. شكرا. شكرا باشمهندس. الظاهر يعني حتى ባሻይ يبغى يتكلم. ኣብቲ ባሻይ ዝበሎ ቁሩብ ዘይተንከፍካዮ ነገር ኣሎ ወይ? ኣነ ክውስኸሉ እየ። እስኪ ሕዝካዮ ማሕሙድ? እወ፣ ሒዘየን ኣለኹ። ኦኬ፣ ባሻይ እሞ ክንሰምዖን ማሕሙድ። እወ፣ እቲ ካልእ ደሓን ዋላ ዝኾነ ይኹን፣ ሓንቲ ግን ማለት ኩሉ ሰብ ብሓባር ክቃለስ እንድዩ ዝጠልብ ዘሎ፣ ግን ኣገባባት ድማ ይፈላለ ኣሎ ማለት እዩ። ሕጂ እቲ ስትራቴጂ ታክቲክ ስለ ሽግር ስለ ዝፈጥር ዘሎ፣ ብፍላይ ብጾትና ኣብ KMZ ኣብ ክፉት መኣዲ ዘተ ዝርከቡ ኣሰላጢት ሽማግለ ኣብ ኮሚሽን ኣምራጢት ሽማግለ በጺሖም፣ ንኹለን ውድባት ድማ ዝምልሳን ዘይምልሳን ክኾና ይኽእላ እምበር በጺሕናየን ኢና ዝብል ክስታይ እዩ ዘለዎም፣ ኢንፎርሜሽን እዩ ዘለዎም ዝህብዎ ዘለዉ ማለት እዩ። ሕጂ እቲ ንሶም ሒዞሞ ዘለዉ ስትራቴጂ ንኹላህና ከቃልስ ኢሎም ዝኣምንሉ ነገር ስለ ዝኾነ ሚዛንኩም እንታይ እዩ? እቲ ካልእ ደሓን እዩ ማለትሲ ምስተን ዘይምልከተና ነገር ክነብር የብልናን። ከምቲ ዝበልኩሞ ቃልስና ከተኩር ኣለዎ ናብቲ ስርዓት ተባሂሉ ስለ ዘሎ ሽግር ኣይኮነን። ንሶም ግን እዚ እዩ ዘዋፅእ፣ እዚ እዩ ዝሰርሕ ኣብዚ እዋን እዚ ኢሎም ስለ ዘለዉ ሲ እንታይ እዩ ሚዛንኩም? ንኩለን ውድባት ከዓ ተወኪስና ኢና ኢሎም ክሌም ገብሩ ስለ ዘለዉ። የቐንየለይ። ሽክራን። ኣብኣ ማሕሙድ ክበካ ዕድል ኣብዛ ናይ ባሻይ ከብለሉ ሓቂ እዩ። ኣነ ኣብ ክልቲኣተን ኣብታ ሰራጢት ሽማግለ ትብላ ዘለኻ ኣክቲቭሊ ኣብታ ናይ ሰራጢት ሽማግለ እዛ ብኮሚሽን ኣውፂኦም ዝሰርሑ ዘለዉ ኣክቲቭሊ ምስኣቶም ይዋሳእን ምስኣቶም ይሕግዝን ነይረ እየ ማለት እዩ ክሳብ መጨረስታ ክሳብ ሕጂ እውን ኣለኹ። እታ ኣብ ዘተ ናይ መኣዲ ሽማግለ ዝቐረበት ውድባት ትብል ዘላ ከዓኒ ኣብኣ እውን ኣለኹ ማለት ኣብ ዝኾነ ኣኼባታት ይካፈል እየ። ስለዚ እንታይ እዩ ፃዕርታት እዩ። ባይቶ ከዓኒ ሕጂ ሳልሳይ ናቱ ሃገራዊ ጉባኤ ክገብር ይካየድ ኣሎ ማለት እዩ። ፖለቲካውን ሓይልታት ኣለዉ። ሕጂ ፃዕርታት እዩ። እዚ ፃዕርታት እዚ ክዕወተሉ ዝኽእል ናትና ግደ እንተ ደኣ ክህልዎ ኮይኑ ድሕር ኣይክንብለና። ምኽንያቱ ኣየናይ እቲ ዝበለፀ ክሰርሕ ዝኽእል ንፈልጦ የለን። ግን እታ ንሕና ክንብላ ንኽእል ብተናፀል ከም ሰልፊ ከም ውድብ ማለት እዩ ኣብ ትሕቲ ሓደ ፅላል እንተ ደኣ ኣለኻ ኮንካ ኣብቲ ሓደ ፅላል እንተ ደኣ ፈሪምካ ናይ ሓባር ትሰርሕ ኣለኻ ኮንካ ነቲ ፅላል ብዝተኻእለ መጠን ኢኻ ትደፍኦ ወይ ከዓ ነቲ ዘለና ሃገራዊ ባይቶ ኢና ንደፍኦ ማለት እዩ። ናብ ከምኡታት ንገፁ ንክኸይድ ነቲ ዝበሃል ዘሎ ብሓባር ኮይና ክንኣትዎ ማለት እዩ። ምክንያቱ 22 ውድባት እንተ ደኣ ብሓንሳብ ኣብ ሓደ ክስታይ ፈሪምካ ትሰርሕ ኣለኻ ኮንካ ተደይኮነ ግን ኣብቲ ካልእ ፅላል ኣቲና እውን ካብቲ ካልእ ፅላል እውን ካልእ ምስ ተፈጥረ እውን ንዖም ገዲፍካዮም ናብ ካልእ ምኻድ ክመፅእ ይኽእል እዩ ማለት እዩ። ስለዚ ንኩልኻ ከስርሐካ ዝኽእል ዳይናሚክ እዚ ሕጂ ንሕና ዘቕርብዎ ዘለዉ ብሙሉእ እየ ዝፈልጦ፣ ሙሉእ ኣለኹ ማለት እዩ። ኣብቲ ጉባኤ ናይ ሳልሳይ ሃገራዊ ጉባኤ ንኸዶ ኣብ ባይቶ ከም ኣርእስቲ ሒዝና ክንዛረበሉ ንኽእል ኢና። እዚ ዝበሃል ዘሎ ብኸመይ ናይ ሓባር ክንሰርሓሉ ንኽእል፣ ብኸመይ ጌርና ክንዛምዶ ንኽእል ክብል ይከኣል እዩ። ምክንያቱ ታብኣ ትመፅእ ዘላ ፎርሙላ ኤግዛክትሊ ነዘን ውድባት ዘለዋ፣ እቶም ሲቪካን ማሕበራት ዘለዋ፣ ነተን ውድባት ዘለዋ ብሓንሳብ ከነስርሐን ዝብል ማለት እዩ። ናይ ፖለቲካውያን ሓይልታት እውን ነተን ዘለዋ ውድባት ንዓኣተን ብሓንሳብ ኣብ ምምፃእ እዩ ማለት እዩ። ስለዚ ኣብቲ ኮንሰፕትስ ብዙሕ ፍልልይ ርእየ ኣለኹን። እታ ሓንቲ ፍልይ ዝበለት ኮንሰፕት ዝሪኣ ዘለኹ እዛ ናይ ኣሰላጢት ሽማግለ እያ። እዛ ናይ ኣሰላጢት ሽማግለ ብውድባት ዘይኮነ፣ ብሰልፍታት ዘይኮነ፣ ብተናፀል፣ ከም ሰብ፣ ዝኾነ ይኹን ሰብ ኣብ ዝኾነ ይኹን ቦታ ተመዝጊቡ ብዓድታት ክመፅእ ክኽእል ኣለዎ። ኣብ ሽወደን ዘለና፣ ኣብ ኣሜሪካ ዘለና፣ ኣብ ገለ ዘለና ብኸምኡ ክእከብ ኣለዎ ዝብል ፍልይ ዝበለት ኮንሰፕት ኮይና ዝረኣኽዋ ንሳ እያ ማለት እዩ። ኣብኣ ስለ ዝኾኑ ኣነ ከም ሰብ መጠን፣ ከም ሓደ ኣካል መጠን እዚ ጉዳይ እዚ ክዕወተሉ ዝኽእል እንተ ደኣ ኣላት ኮይኑ፣ ምናልባት ኣብዚ እውን በዓል ልኡል ክህሉ ይኽእሉ፣ ካልኣት ክህሉ ይኽእሉ፣ ኣክቲቭ ምስኣቶም ይሰርሕ፣ ኣክቲቭ ምስኣቶም ይዘራረብ ማለት እዩ። ኣይናይ እቲ ዝሓሸ ንምባል ማለት እዩ። ስለዚ እዛ መፅያ ዘላ ኮሚሽን ትብላ ዘለኻ ዓቢ ግደ ከም ኣነ ማለት ከም ኢድሪስ ብውልቀይ ማለት እዩ፣ ብሰልፊ ዘይኮነ ብውልቀይ ብዙሕ ኣስተዋፅኦታት እውን ኣብኡታት ገይረ እየ። ስለዚ ኣብ ቃልሲ ክንከይድ እንከለና ኣይናይ እቲ ዝሓሸ ንኩላትና ከዋስኣና ዝኽእል ፈተናታት ስለ ዝኾነ፣ ምናልባት እዚ ሕጂ ዝረኣዩ ዘሎ ናይዞም መንእሰያት እውን ብዙሕ ጉባኤታት ይካየድ ኣሎ፣ ብዙሕ ገለ ነገራት ይካየድ ኣሎ ማለት እዩ። ስለዚ ነቲ ቃልሲ ንምዕዋት ንኣይናይ እቲ ዝሓሸ ንዝብል ግን ኣብኡ ንናትና ፃዕሪ ክንገብርና፣ ግን ንሕና ከም ሰልፊ ብሰልፊ ክነብል ከለና እዚ ሳልሳይ ሃገራዊ ጉባኤ ሰለስተ ሰሙን ገለ ተሪፍዎ ዘሎ ማለት እዩ። ኣብኡ እንታይ ውሳነታት ሒዝና ክንወፅእ ንሕና ስለ ዘቆምና ነቲ ጉዳይ ናብ ዝለዓለ ፅላል ንክበፅሕ ግን ኣብኡ ግዴና ክንፃወት ንኽእል ኢና ዝብል እምነት ኣለኒ ማለት እዩ። ኣይ ሆፕ መሊሰልካ ኸውን ባሻይ። Very clear, yeah. Okay. محمود ኣላቶ ዝምላእ መስለኒ። ኦኬ ናስር መልሳ። ሶሪ ናስር ተርጉም። بشكل مختصر أمينو ممكن تزيد فيها. الأخ إدريس بيقول إنه هو أكيد مع العمل المشترك، وأيضا هو يعني بيشترك في كل الأعمال اللي موجودة، مثلا اللجنة التحضيرية ل KMZ، أنا ما فهمتها بالضبط، كوميشن بتاع إيش هو، حتى فيه أنا بشكل شخصي وليس بشكل تنظيمي مشترك، ودائما أساهم فيه بقدر المستطاع. لكن قدامنا حاليا مؤتمر للمجلس الوطني الثالث، كتنظيم نحن عاوزين يعني هذا المجلس الوطني يضم أكثر من 22 فصيل أو تنظيم، كيف الناس تصل لشيء مشترك مع بعض؟ فعاوزين إنه ننجح هذا المؤتمر بحيث يطلع لنا بحاجة مشتركة. لكن زي ما ذكرت أنت الأخ باشا إنه في اللجنة التحضيرية هذه وبشكل شخصي أنا قاعد أشترك فيه في كل شيء وقاعد أدي آراء ومساهماتي موجودة فيه. اللي فهمته، ما أعرف أمينو إذا تزيد فيهم. لا، في جماعة هم ክፉት መኣዲ ዘተ اسمهم. طبعا هذول قاعد يسووا نشاط، واللي هو طبعا هو يعتمد على الشخص ብርኪ ወይ ከዓኒ ብውልቀ ሰብ ንኩሉ ኤርትራዊ ከሳትፉ ዝደልዩ ማለት እዩ። هذول على أساس معروفين وفي تحركات وسووا اجتماعات كثيرة. وبالنسبة هذه هو كشخص، أيوة، بيعرفهم وشارك معاهم وعنده معرفة عن الموضوع هذا، لكن اللي هو مختلف جدا يعني في حق قوى سياسية أو غيره. بالنسبة احنا موجودين في المجلس الوطني الإريتري واحنا شغالين معاه وداخلين مؤتمر بعد 3 أسابيع. نتائج المؤتمر أو مخرجاته كيف حيكون واحنا حنلتزم به، لأنه حنمشي بنفس الخطى اللي حيخطوها المجلس الوطني الإريتري. شكرا أستاذ ناصر. معاه كمان أمينو قاعد يقول إن إحنا كل ما بيت فتح جديد ما حنمشي في بيت، البيت اللي بنيناه حنلتزم، معناها ما بالضبط. ኦኬ። መሕሙድ ተወሳኺ ነይራቶ መስለኒ። هو محمود قال محمود. ኣነስታ ኣብታ ናይ ባሻይ ኣገደስቲ ሕቶታት ሓቲትወን ነይሩ። ይኣክል፣ ብርጌድ ንሓመዱ፣ ናይ ባይቶ ፀጥታ ብሳውዝ ኣፍሪቃ ይኹን ኣብ ናይ ዓለም ለኻዊ ኩነታት ዘሎ ማለት እዩ። ሕጂ ኣነ እንታይ እየ ክብል ደልየ፣ ቀዳምነት ኣብ ደንበ ተቃውሞ ኩሉ ኤርትራዊ እየ ዝብል ንክቃወም ብተናፅል ይኹን ብፅላል መሰሉ እዩ። እዚ ናይ መሰል ሕቶ ስለ ዝኾነ፣ ኣብ መንጎና ግን ምንጽጻግ ክህሉ ከም ዘይብሉ፣ ዝኾነ ይኹን ብክፉት ልቢ ምስ ኩሎም ሸነኻት እዛ ሃገር ትምልከተና እያ ዝብሉ ምዝታይ ክህሉ እዩ። ይኣክል ዓብዪ ኣበርክቶ ገይሩ እዩ። ድሕሪ 2018 ዝተመስረተ እዩ። እዚ ርክብ እቲ ሓድሽ ምሕዝነት ኣብ መንጎ ኢሳያስን ኣብን ዝተፈጥረሉ ግዜ እዩ ሽዑ ይኣክል ተባሂሉ። እቲ ንሕና ግን ቅድሚኦም ኢና ተመስሪትና፣ ቅድሚኦም ኢና ከዓ ይኣክል ኢልና። ግን ይኣክል ካብ በሉ ካብቲ እዋንቲ ጽቡቕ ስራሕ ሰሪሖም፣ ምንጽጻግ ኣየድልን። ክሓቕፉናን ክንሓቕፎም እቲ ጻዕሪ ክኸውን ዘለዎ። ካልኣይ ብልክዕ ከምኡ እውን ብርጌድ ንሓመዱ ስጋብ ሕጂ እቲ ዝገበርዎ ምንቅስቃሳት ይኹን ስታይ እውን ነመጉሶ። ኣካል ህዝቢ ኤርትራ ኮይኖም ብዝያዳ መንእሰያት ብምዃኖም ናህሪ ወይ ከዓ ተሰከምቲ ሕድሪ ናይዛ ሃገር ስለ ዝኾኑ ብጣዕሚ ኣገደስቲ ባእታታት ናይዛ ሃገር ኢና ኢልና ንኣምን። ግን ስጋብ ሕጂ ፖለቲካዊ መደብ ዕዮኦም ኣይንፈልጥን። ፖለቲካዊ ውድብ ድዮም ምንቅስቃስ ድዮም እዚ እውን ስጋብ ሕጂ ሓበሬታ የብልናን። ግን ብዘይ ምንጽጻግ ኩሉ ሃገራዊ ብርጌድ ንሓመዱ ይኹን ይኣክል ይኹን ካልእ እውን እንተሎ ንዕኡ ኩሉ ዝሓቁፍ፣ በርከ ሃገር ናይ ኩላትና እያ። ንበይኑ ኣነ ናተይ ርእይቶ ክዕወት ኣለዎ ኣብታ ሃገር እቲ ኣነ እንተዘይ ዝብል እዚ ክኸይድ ኣይኮነን። ድልየት ህዝቢ ኤርትራ እውን ኣይኮነን። ኩሉ ግዜ ጽባሕ ንግሆ ፈራዲ ህዝቢ ኤርትራ ስለ ዝኾነ ንሕና ተሓቋቑፍና ጥራሕ ኢና ክንሰግሮ ዘለና እዚ መድረኽ እዚ። ግደፍ ዶ ተኣኻኺብና ከማን ጋዶ እዩ። እቲ ኩነታት ናይ ዓለም ዘሎ ከቢድ እዩ። ስለዚ ሓላፍነት ኩላትና ሓላፍነት ብውልቀ ይኹን ብውድባት ይኹን ብሓላፍነት ርኢና ምንጽጻግ ወጊድ ኢልና ብሓንጎፋ ኢልና ብኩሉ ብዘተታት ክንፈትሖ ከም ዘለና ይኣምን። ዓቢ ጽላል ከዓ ክንገብር ክንጽዕር ኣለና። ሃገራዊ ጽላል፣ ሃገራዊ ጽላል ምእንቲ ምስ ዓለም እውን ቋንቋ ዓለም ክንዛረብ ተኮይና ብውክልና ከም ተቃወምቲ ከማን ሓያል ዝኾነ ጽላል እንተ ደኣ ተመስሪቱ እውን ጽቡቕ እዩ። እቲ ዓለማዊ ኩነታት ብበዓል ሳውዝ ኣፍሪቃ ዝቐርብ ዘሎ ዝበልካዮ ግን እንታይ ምበልኩ፣ ንሕና መጀመርያ ነተኩረሉ ጉዳይ እዚ ከባቢና፣ ጉዳይ ሃገርና፣ ብካልኣይ ደረጃ ጉዳይ ከባቢና፣ ካብኡ ሰጊርካ ግን ህበይ እንታይ ኢሎማ፣ እሾኽ ኣብ መዓኮረይ ዘሎ ውፅኡለይ፣ ትብ እግረይ ዘሎ ባዕለይ ከውፅኦ እየ ኢላ በሃል። ስለዚ መጀመርያ ንዓና እሾኽ ንዓና ዘሳቕየና ዘሎ እሾኽ ንዑ እሞ ነውፅእ፣ ሃገር ምስ ኮና ኣብቲ ዝብፃሕ ምስ በፃሕና ሽዑ ከም ዓለምና ንኸይድ ማለት እየ። ስለዚ ስጋዕ ክድቲ ርሑቕ ዝጠመተ ናብ ዓለም ስትራተጂ ዝኸደ ኣብኡ እንተዘየተኮርና ሓይሽ፣ ኣብቲ ጉዳይ ሃገርናን ውሽጣዊ ኩነታትናን ከም ሕብረተሰብ ከም ሃገር ኣብኡ እንተተዛረብና ይሓይሽ በሃላይ እየ። የቐንየለይ። شكرا. የቐንየልና። محمود، الأخ محمود في رده، يعني، نبدأ من الأخير، إنه لازم نركز أولا من أوضاعنا الداخلية، واللي يهمنا كيف ماشي أوضاعنا، التركيز يكون فيه بدل نمشي بعيد internationally. ده في الأخير. لكن بما يتعلق بالعمل المشترك مع مثلا الحركات الشباب كيأكل وبرجيد محمد وإلى ذلك، نحن كما ذكرنا من قبل نثمن العمل الجيد الإيجابي اللي يقوموا به. لكن مثلا كبرجيد محمد نحن ما بنعرف هل هم حركة، هل هم تنظيم، ما هو برنامجهم التنظيمي أو الوطني. في ضبابيات كثيرة جدا بما يتعلق بهم. لكن يعني في الأخير نحن ما نرفض أي عمل مشترك من أي كان من أجل هذا الوطن. لكن رؤيتنا هي أنه العمل المشترك في شيء يضمنا مثلا كمجلس الوطني. فكيف نقوي هذا المجلس؟ كيف نطلع بقرارات ممكن تنفع للكل؟ وتكون تقود العمل المشترك للمعارضة اللي موجودة. أعتقد هذا بشكل مختصر اللي فهمته. الأخ إدريس إذا عاوز تزيد فيه. لا، شكرا. بارك الله فيك ناصر. شكرا. أوكي، نستمر في اللي رافعين أيديهم. أستاذ جمال فتوي، تفضل. መርሓባ መርሓባ፣ ታንክ ዩ ኣሚኖ። ሰላም ኩልኹም ገዛ። ኣነ እኳ ንመጀመርያ ግዜ ኣብዚ ገዛ ድምፀይ ዘስምዕ ዘለኹ። ሽኩር ጀዚለን ኣሚኖ ዕድል ዝሃብካኒ። ሓው እድሪስ ኑሩ፣ መጀመርያ ከመይ ኣለኻ? ጽቡቕ፣ እንኳዕ ድምፅኻ ሰማዕና። ኣብ ዝተፈላለየ ማዕከናት ዜና እኳ ይሰምዓካ እየ፣ ግን ሕጂ ብኣካል ኣብ ቅድመይ ይርእየካ ስለ ዘለኹ፣ ሓቂ ሓይሽ ሕማቕ ኣይተሰማዓንን። ኣብቲ ቀንዲ ኢደይ ዘልዓለኒ ብዛዕባ ጉባኤ እዩ። ጉባኤ ብምግባርኩም መጀመርያ ኮንግራቱሌሽን፣ ኣልፍ መብሩክ፣ ርሑስ ጉባኤ ይግበረልኩም። ኣትመና ለኩም ኩሉ ኸይር እንሻኣላህ። ጉባኤ ብዙሕ ግዜ እንድዩ ጉባኤ ዝግበር። ገለ ውድባት ክሳብ 10ይ ጉባኤ በፂሐን ኣለዋ፣ ገለ ከዓ ክሳብ ሓሙሻይ በፂሕና ኣለና፣ ከምኡውን ሻድሻይ ራብዓይ ብዙሕ እዩ ዝግበር ጉባኤ። ሓንቲ ነገር ግን ኣብዛ ናይ ሓሙሻይ ጉባኤ፣ ሓሙሻይ ጉባኤ ኢልኩም ስለ ዝሰመኹሞ፣ ስለምንታይ እዩ ሓሙሻይ ኮይኑ? እቲ ሓሙሻይ ገዲፍኩሞ ከይድኩም፣ ቀዳማይ ጉባኤ ኢልኩም ክትሰምይዎ ይግባእ ነይሩ። ስለምንታይ ከምኡ ዘይኮነ? ካልእ እድሪስ ሓወይ ክብለካ ዝደሊ፣ ኣብዚኣ ረኺበካ እንከለኹ፣ ከም ለበዋ ወይ ከም ምኽሪ ሓው፣ ክሳብ እዛ መወዳእታ ደምዳሚ ኣዋጅ ዝሰደድኩማ፣ ሽምና ዘይብላ ጽሑፍ ወይ ሽምና ዘይብላ ድምፂ ኣይሕለፍኩምን። እዚ ስለምንታይ እዩ ከምኡ ዝኸውን ዘሎ? ሶሪ፣ እንታይ ኢልካ ሽም? እስኪ ኣብርሃለይ እዛ፣ ሶሪ፣ ማለት ጀማል። እወ፣ ክሳብ እዛ ካብታ ዝተፈለኹምላ እዋን ክሳብ እዛ ደምዳሚ ኣዋጅኩም ሽምና ከይተለዓለ ኣይሓለፈን። እዚ ስለምንታይ እዩ? ስለምንታይ ኢኹም ከምኡ ክትከዱ በቒዕኩም? እንታይ ከድላይነት ኣለዎ እዩ? ምሳኻ ዝነበረ 19 ዓመት ብሓደ ዘቲና፣ ብሓደ በሊዕና ሰቲና፣ ብዙሕ ሕማቕን ጽቡቕን ኣሕሊፍና፣ ዓቐብን ቁልቁልን እውን ወሪድና፣ ብዙሕ ጽንኩር እዋናት ሓሊፉ፣ ንኹሉ ከዓ ከከም ኣመጻጽኡ ሓቢርና ንብድህ ዝነበርና ኣሕዋት ኢና፣ ደቂ ሃገር ኢና። ምፍልላይ ንቡር እዩ። ብሓደ ምንባር ከዓ ንቡር እዩ። ምፍልላይ ካብ ውድብ ተፈንጭልካ ምኻድ ኣባኹም ኣይተጀመረን ወይ ኣባና ኣይተጀመረን፣ ኣብ ኩልና ኢንክሉዲንግ ማይሰልፍ። ካብ ተጋድሎ ሓርነት ኤርትራ፣ ሜዳ ኤርትራ ጀሚርካ ክሳብ እዛ ዕለት እዚኣ በቢ እዋኑን በቢ ግዚኡን ብዝተፈላለየ መልክዑ ምስ ውልቀ ሰባት ተባኢስካ ኢድካ ኣልዒልካ ናይ ምኻድ ባህሪ ናይ ተቓለስቲ ደለይቲ ፍትሒ ኤርትራውያን ስለ ዘሎ ሓድሽ ኣይኮነን። ብጀካ ኣባኹም ግን ኣብ ካልእ ድምፂ ሰሚዕና ኣይንፈልጥን ኢና። ኣይተሰማማዕካን ትወፅእ፣ ንቡር እዩ። ውድብካ ትገብር፣ ሽምካ ትቕፅል፣ ብኡ ሽምካ ትቕይር። እዚ እውን ባህርያት እዩ፣ ንቡር እዩ። እዛ ናይ በዓል ናህዳ ግን ከምዚ ልሙድ ኣብ ሕብረተሰብ ኤርትራውያን ሰብኣይን ሰበይትን ተባኢሶምሲ ተፋቒሮም ይምርዓዉ እሞ ክበኣሱ ከለዉ ከዓ እቲኣ ነብሳ ነፃ ክትገብር እዚ ዝገበረኒ ኢላ ክተዋርዶ ትነብር፣ እሱ ከዓ ነብሱ ነፃ ከውፅእ እዚ ኣባ ዝገበረትኒ ክብል ነብር። እዚ ዘይባህርያዊ፣ ዘይንቡር፣ ዘይስነ ምግባራዊ እዩ እሞ፣ ስለምንታይ ኢኻ ኑሩ ምስዚ ኩሉ ልቦናኻሲ ኣብዚ ርዒምካ ክትከይድ መሪፅካ እየ ክብል ዝደሊ። ረጃእን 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 ካብ ሕጂ ንንዮ ናይ መወዳእታ ሽምና ዝለዓለሉ ክኸውን ተስፋ እገብር። ፅባሕ እውን ብሓደ ክንከደሉ ንኽእል ባይታ ክፍጠር እዩ። ናይ መወዳእታ ዓለም ኣይኮነን። ሰልፊ ሕዳስ ኤርትራ ንፍትሒ ገዲፍኩሞ ከይድኩም፣ ፅባሕ ኣብ ቀራና መንገዲ ክንራኸብ ኢና። ፅባሕ ስምረት ጌርና ብሓደ ክንከይድ ኢና። ብጀኩ እውን ካልእ ከራኽበና ዝኽእል መዓት እዩ ዘሎ፣ መዓት ኸይራት እዩ ዘሎ ከራኽበና። ስለዚ ተመሊስካ ትሪኦ ገዲፍካ ትኸይድ ዝበሃል ስለ ዘሎ፣ ነቲ ተመሊስካ ትሪኦ ሕብረተሰብካ ወይ መቃልስትኻ ዝነበሩ ከምዚ ዓይነት ኣብ ዝኸድካዮ ሽሞም እናልዓልካ ከተዋርዶም፣ ዝገበርዎን ዘይገበርዎን ክትህብ ጌጋ እያ እሞ፣ እድሪስ ሓወይ፣ ካብዛ ዕለት እዚኣ ብዝተኻእለኩም መጠን፣ ብዝተኻእለኩም መጠን ነቲ ሒዝኩሞ ዘለኹም ቃልሲ ከተዕብዩ፣ ዓብዪ ውድብ ክትኮኑን ሰብ ክስዕበኩም እንዳ እምበሪ፣ ነቲ ን20 ዓመት ዝመራሕካዮ ኣባል ኣብ ክንዲ ክስዕበካ ምግባር፣ ክፅየነካ ምግባር ቅኑዕ ኮይኑ ስለ ዘይተሰማዓኒ፣ ሕጂ እዚ ፉርሳ ረኺበ ከለኹ ክዛረበካ ስለ ዝደለኹ እዩ ማለት እዩ። ካልእ ኣብቲ ጉባኤኹም ጀማል፣ ተመሊስካ ትመጽእ ዶ? ሕራይ፣ ሕራይ፣ ሕራይ። تعال. ተመሊስካ። يقدر يترجم كلام ስፔሻል ኬዝ ረኣያ ነዚኣ ኣወዳእዮ ፕሊስ። ከም ስፔሻል ኬዝ ብሓንሳብ ዝነበሩ ከምቲ ካልእ 3 ሚኒት ኣይትሕሰበሉ። ላ ላ፣ 10 ሚኒት ትኸውን ሂበዮ ኣለኹ መዓሾ። ሰለስተ ይኮንኩን ሂበዮ። ኣዚ ስፔሻል ኬዝ ርእየያ እየ። ግን እንታይ እዩ እቲ ትሕዝቶ ናይቲ ዘረብኡ ክቕፅል ስለ ዝኾነ ሲ ደጊሙ ዕድል ክረክብ ይኽእል እዩ ማለት። ፀገም ኣይኮነን። ነቲ ትርጉም ከማን ንኸይፅገም እየ መዓሾ፣ ብካልእ ኣይኮንኩን። تفضل أستاذ ناصر. لو يقدر يترجم كلامه الأخ جمال أو بشكل مختصر، تقدر؟ لا والله، لا لا، يا ريت تترجمه بنفسك. هختصرها جدا لأنه كلام طويل وعريض هو. أولا يقول الأخ جمال إنه أول مرة بيشترك في حوار لوعي مشترك، وأيضا يسلم ويثني على الأخ إدريس نور كثير. يقول أول مرة قاعد أشوفك بشكل لايف، قبل كده ما التقينا. لكن الاختصار بتاع كلامه، أولا ليش سميتوه هذا المؤتمر الخامس؟ ليش ما سميتوه المؤتمر الأول؟ نفس السؤال كان سئل من قبل، هذا كان السؤال الأول. وثانيا أنه في مخرجاتكم، في كلامكم، دائما تنتقدوا الأشخاص، الجهة اللي كانت معاكم. يعني أنتوا ككل التنظيمات اللي تنشطر وتنفصل من بعضها البعض، هذا يعني مسألة صارت طبيعية في تنظيماتنا ابتداء من جبهة التحرير وبعدين. بالتالي يعني أنا يقول يعني نحن كناس كنا ناضلنا مع بعض، تنظيم عمره تقريبا 20 سنة، إنه خليتوه أنتوا وطلعتوا انفصلتوا منه، بالتالي ما في داعي ذكر الأشخاص اللي ما مشوا معاكم بالسوء، لأنه بيقول إنه في النهاية ممكن يوما ما حنرجع لبعض، زي ما كنا ناضلنا قبل كده 19 سنة مع بعض، وأيضا أكيد حيكون في إمكانيات إنه نناضل مع بعض. فيناشد ويوصي إنه بعد كده يعني ما تنتقدوا الأخوة اللي كانوا معاكم أو ما ترفعوا اسمهم بشكل سلبي. هذا مجمل الكلام اللي فهمته من الكلام بتاع الأخ جمال. ممتاز جدا أستاذ ناصر، فعلا كل المحتوى يتركز في الكلام اللي أنت قلته. ባሽ መሃንድስ፣ ንዓኻ ኣመልኪቱ ስለ እተዛረበ፣ تفضل. መጀመርታ ከምቲ ክቡር ሓው ጀማል፣ ከምቲ ከመይ ኣለኻ ዝበልካኒ፣ ከመይ ኣለኻ ጽቡቕ ክፍሉ በዓል ሙሉእ ተስፋ እየ እውን። ምክንያቱ ከምቲ ዝበልካዮ እቲ ናይ ሕውነት ኣብ ቦትኡ ኣሎ። ማህማ ይኩን ብሓንሳብ ብዙሕ ኣሕሊፍና ኢና። ስለዚ እቲ ሕውነትን እቲ ክብርን ኣብ ቦትኡ ኣሎ። በታ መጨረስታ ዝበልካያ ክጅምር፣ መጀመርታ የቐንየለይ። ምክንያቱ እዚ ውድብ እዚ ን20 ዓመት ዝተቓለስካሉን ዝመራሕካዮን ምባልካ ናይ ብሓቂ ትብዓት ኣሕዲርካ ነዛ ጉዳይ እዚኣ ምባልካ ከመስግነካ ይፈቱ። እንተ ንሓደ ውድብ እስኻ ትኣምን ኮንካ ን20 ዓመት ዝተቓለስናሉን ዘበልናሉን ኮይና፣ እዚ ኣብቲ ውድብ እቲ መቐፀልታ ናይቲ ውድብ ኢና። ስለዚ ሓምሻይ ጉባኤ እየ ክንብል መሰልና እዩ። ምክንያቱ ኣካል ናይቲ ቃልሲ ኢና። እዚኣ ተሓይታ ነይራ ናብቲ ቀዳመይቲ። ቀዳማይ ክንብሎ እንተ ደኣ ደሊ ኮይና፣ ምክንያቱ ሓደ ውድብ ወይ ሓደ ሰልፊ ክኸውን እንተ ደኣ ኮይኑ፣ እቲ መትከላታትን ዕላማታትን እዩ። እቲ መትከላታትን ዕላማታትን ዘይተገዝአ ወይ ካልእ መትከላታትን ዕላማታትን ሒዙ ዝኸደ ንሱ ጥራሕ እዩ ሓድሽ ውድብ ዝኸውን፣ ሓድሽ መንነት ዝለብስ፣ ሓድሽ ክዳን ዝለብስ። ነቲ መትከላታትን ዕላማታትን ናይቲ ሰልፊ ሒዝዎ ዝኸይድ ግን ንሱ እዩ እቲ ቀጻሊ። ስለዚ መን እዩ እንታይ እዩ ዝብል ኣብዚ ናይ ሕዋር መዓት ክትዓት ዝተኻየደ ኣብኡ ክምለስ ኣይደልን። መን ነቲ መትከላት ጥሒስዎ፣ መን ነቲ ዕላማታት ናይቲ ሰልፊ ጥሒስዎ፣ መን እዩ ኣመሰራርታ ናይ ሰልፊ ጥሒስዎ ኣጸቢቕካ ስለ ትፈልጥ ንዓኻ ይገድፎ ማለት እዩ። ኣብዚ ከዓ ብዙሕ ግዜ ዝተዛረብና። ስለዚ ሓምሻይ ጉባኤ ሰልፊ ሕዳሴ ኤርትራ እዩ እዚ ዝተኻየደ እዚ። እቶም ነቲ መትከል ዘይሓዙ ግን መሰሉ እዩ። ካልእ ሰብ ካልእ ክዳን ለቢሱ ኣጎዛ፣ ደግማ ሕጂ እውን ኣጎዛ ተኸዲኑ ክኸይድ ዝጸንሐ፣ እቲ ኣጎዛ ተጎዝጒዙ ክኸይድ ዝጸንሐ፣ ነቲ ኣጎዝኡ ምስ ኣልበሶ ግን ካልእ ኣካል ክኸውን ስለ ዝኽእል፣ ነቲ ኣጎዛ ምስ ኣልገሳ ዝኽደኖ ክዳን ሒዙ ካልእ ሽም ክገብር ወይ ካልእ ንክገብር መሰሉ እዩ። ካልእ እታ ለበዋ ምኽሪ ዝበልካለይ የመስግነካ። ሽምና ኣይተልዕሉ ኢልካ፣ ንሓ ሽም ኣይነልዕልና። ትካል እዩ። ግን እቲ ትካል እቲ እቶም ዝመርሕዎ ዝነበሩ ነቲ ትካል እቲ ናብኡ ዘብፅሕዎ ኣቦ ወንበር ማእከላይ መሪሕነት ነበርን ኣቦ ወንበር ፈፃሚትን ተባሂሎም እዮም ከዓ ዝፅውዑ። ስለዚ ንዓኣቶም ምፅዋዕ፣ ነቲ ትካል ዝመርሕዎ ዝነበሩ ምፅዋዕ ንዑ እዩ። ኣብ ዝኾነ ይኹን ፅሑፍ ግን ጀማል ፍትዊ ዝብል ወይ ዓላን ዝብል ካልእ ኣባል ተፀዊዑ ኣይፈልጥን። እቶም ዝለዓሉ ዝነበሩ ክልተ ኣካላት ግን ኣቦ ወንበር መሪሕነት ነበርን ኣቦ ወንበር ፈፃሚት ነበርን ዝብል ብክብሪ እንዳተፀውዑ ነቲ ሒዞሞ ዝኸዱ መስመራትን ነቲ ጉጉይ ሒዞሞ ዝኸዱ ዝጠምዘዞ ጉዳያትን ከነቃልዖን ግን መሰልና እዩ። ምክንያቱ 20 ዓመት ዝተደፋእናሉን ዝተቓለስናሉን ፖለቲካዊ መንነት ክቅየር እንከሎ ስቕ ኢልና ክንርኢ ስለ ዘይንኽእል ማለት እዩ። ፖለቲካ ኢና ንዛረብ ዘለና። ተፈንጪልኩም ዝኸድኩም፣ ስለዚ ምስ ኢልካ ማለት ምስ ውልቀ ሰባት ተባኢሶም ኢልካ፣ ምስ ውልቀ ሰባት ምባእስ ኣይኮነን። ኣነ ንስኻ ትፈልጥ 2022 ናተይ ሪዛይን ከም ዝገበርኩ ካብ ሰልፊ ምስ ውልቀ ሰባት ተባኢሰ እቲ ሰልፊ እንግዲህ ኣይኮንኩን። ምስ ውልቀ ሰባት ከ ኣይኮነን እቲ ባእሲ፣ ናይ ዕላማ እዩ። ኣብ መጨረስታ ግን እቲ ዕላማ ክድሕን ስለ ዘለዎ፣ እቲ ሰልፊ ክድሕን ስለ ዘለዎ፣ እስኻ ትፈልጦ ብምሉኡ ኣባል ማእከላይ መሪሕነት ዘለዎ ካልእ ዘለዎን ነዚ ጉዳይ ክድሕን ኣለዎ ተባሂሉ እዩ ከዓ ከይዱ ማለት እዩ። ሕጂ ምናልባት ነቶም ካልኦት ሰባት ኣብ ካልእ ከይነእትዎም ኣብዚ ሕዋር ቅድሚ ሕጂ 6 ሰዓት ዝወሰደ ስለ ዝኸድናሉ ናብኡ ክምለስ ኣይደልን ማለት እዩ። እዚ ናይና ክዳን ንቡር ኣይኮነን። ስለዚ ስለምንታይ ኢኻ ነንሕድሕድና ደብልናዮ፣ ከከም ዝኸድናዮ ዘይንኸይድ ትብል ኣለኻ? ንሕና ሓምሻይ ጉባኤና ስለ ዘገበርና ብዛዕባ ሓምሻይ ጉባኤና ኣዋጅ ኣውፂእና ነቲ 2024 ዝወሰድናዮ ስጉምቲ ሕጋዊ ከም ዝነበረ ኣስሚርናሉ ማለት እዩ። ዳሕራይ ጀማል ክትፈልጥ እቲ ዝተገብረ ፀቢቕካ ትፈልጦ ኢኻ። እንታይ እየ ክብል ዝደሊ ማለት እየ? እንታይ ዝበሃል ብትግርኛ ኣሎ? ሓላዊኣ ዝኣመነት በጊዕ ኮልኮላ ደገ ትሕድር። ምክንያቱ ካልኣት ከም ዘይወስድዋ ትብል ሓላዊኣ ኣሚና ኮልኮላ ደገ ትሓድር ማለት እዩ። ሓላዊኣ ዘይትኣምን በጊዕ ግን ኮልኮላ ደገ ትሕድርኒ። ስለዚ እቶም ህግደፍ ከፀግዓና ይኽእል እዩ ዝበሉ ትፈልጦም ሰባትን ካልኣትን ግን ናብ ህግደፍ ተኣሚኖም ነዚ ውድብ እዚ ናብ ዘይከውን ቦታ ሒዞም ክኸዱ ዝፈተኑ ሰባት ኣፀቢቕካ ስለ ትፈልጦም ብዛዕባኦም ክዛረብ ኣይደልን ማለት እዩ። ስለዚ እዚኣተን ምናልባት ኣብ ካልእ ጉዳያት ከይንኣቱ ነቲ ምስክርነት ዝሃብካዮ የቐነለይ። ንዓኻትኩም ከዓ ሽም ካልዕልና ኣይክንዛረብና፣ ግን ክሳብ እቲ ኩሉ ሰብ እቲ ዝርድኦን እቲ ኣብቲ ሰልፊ ዝተኻየደን ሕጂ እውን ንድሕሪ ሕጂ ይኹን ንመጻኢ ይኹን እውን እቲ ዝተገብረ ጌጋታት ወይ ከዓ ኣብ መመድረኻቱ ወፂና ክንዛረበሉ ምዃና በዛ ኣጋጣሚ እዚ ከዘክረካ ይፈቱ። ግን ውልቀ ሰባት ዘንጢልና ኣይንዛረብን። ነቲ ዝተኻየደ ነቲ መትከል ንምጥምዛዙ ዝተኻየደ እቶም ዕላማታት ዝፈረሱ ግን ኣብ መድረኻት ዝመፁሉ ግን ብዛዕባ እቶም ዕላማታት ዝተጣሕሱ ክንዛረብ ግን መሰልና፣ ሙሉእ መሰልና እዩ እሞ እዚኣ ብኽብሪ ክትሕዘለይ ይፈቱ። የቐነለይ። ሓው ማሕሙድ ተወሳኺ ተላ ትኽውስኹ እሞ ሽዑኡ ብሓንሳብ ክትርጉሞ። ተፈደል ኡስታዝ ማሕሙድ። ሽክረን። ጽቡቕ ዘረባ እዩ። ሓውና ካብ ናብ ወይ ከዓ ጀማል ፍትዊ ልክዕ ኣብ ዝተፈላለየ ኣብዚ መድረኽ እዚ ተፈላሊና እንተሃለና ኣብ ዝመጽእ መድረኽ ፍልልያትና ኣመዓራሪና ንራኸበሉ መድረኽ ክመጽእ ተስፋ ጌርካ፣ ኣነ እውን ተስፋ እየ ዝገብር። ጽቡቕ ዘረባ እዩ። ኩሉ ነገር ግን ተፈንጭልኩም ምባል እዚኣ ቅንዕቲ ኣይኮነትን። ንሕና ኣይተፈንጨልናን፣ እንታይ ደኣ ፍልልያት ኣብቲ ሰልፊ ስለ ዝተፈጠረ፣ ነቲ ፍልልያት ንምእላይ ቅድሚ እቲ ፍልልያት ደብዳቤታት ተጻሒፉ፣ ኣኼባ ይገበረልና፣ ነዚ ፍልልያት እዚ ንምእራም ወይ ንምትዕርራይ ወይ ንምዝታይ ተባሂሉ ንዕኡ ጸማም እዝኒ ምስ ተዋህቦ ዝተገብረ ስጉምቲ እዩ እቲ ዝሰዓበ። እዚ ኸኣ ኣጸቢቕካ ትፈልጦ ኢኻ። ብድሕሪኡ እቲ ነገር ናብ ቃልዕ ምስ ወጸ፣ ብዝተፈላለዩ መሓዙት ውድባት ነዚ ዘጉሃዮም ንዕርቂ ፈቲኖም፣ ጸማም እዝኒ ተዋሂቦም፣ ሽማግሌታት ካብ ህዝቢ ማሕበረሰብ ጀበርቲ ዓቢ ጻዕርታት ኣካይዶም፣ ጨንፈራት ከይተረፉ፣ ንኣብነት ጨንፈር ጀርመን ክዝክር እደሊ፣ ዓቢ ኣስተዋጽኦ ወይ ከዓ ዓቢ ጻዕርታት ዘካየደ ጨንፈር፣ ነዚ ነገር እዚ ንምእላይ ንዕኡ ጸማም እዝኒ ሂብኩሞ። ንዕኡ ነዚ ኩሉ ተጸሚምና ማለትሲ፣ ንሕና ነቲ ንኽፍታሕ እቲ ሽግር ፈጺምና ኣይቀበጽናዮን። ንኹሉ ዕድላት እንዳሃብና ሰጊርናዮ። ኣብ መጨረስታ ግን ስለ ዝተጸንቀቐ፣ ኩሉ ጻዕርታት ስለ ዝተጸንቀቐ፣ እዚ እውን ትፈልጦ ኢኻ። እታ ናይ ዕርቂ ሽማግለ፣ ንሕና ነማእክለኩም ኣብ ጉባኤ ክልቴኹም ብሓደ እተዉ ክብለና እንከሎ፣ ኖ፣ ኖ፣ ንሕና ቀደም ጉባኤና ተወሲኑ እዩ፣ እንተደሊኹም እተዉ፣ እንተዘይደለኹም ከዓ ባዕልኹም ትፈልጡ ዓይነት መልሲ እታ ናይ መጨረስታ ዝነበረት እያ። ስለዚ እንታይ ኣብፀሐ ናብዚ ኩሉ እንተ ደኣ ናይ ብሓቂ ናይ ብሓደ ምስራሕ ድልየት ኣሎ ኮይኑ፣ ምትእርራም ኣሎ፣ ኩሉ ክንነፃፀግ የብልናን ንብል ካብ ሃለና፣ ፅቡቕ ዘረባ ኢኻ ትዛረብ ፀኒሕካ። ንምንታይ ነቲ ሰለስተ ግዜ ዝተፃሕፈ ፅሑፍ መፀዋዕታ ኣኼባ ይገበረልና ክበሃል ከሎ ተነፂጉ? እሱ ተገይሩ እንተዝኸውን ምናልባት ብዙሕ ነገራት ምተፈትሐ ኣብቲ ውድብ። ስለዚ ሕጂ ከይዱ ከይዱ ኣብዚ ኣብፂሑና ኣሎ። ንሕና ካብ መጀመርታ ካብ ምስረት ሰልፊ ንቃለስ ዝፀናሕና ስለ ዝኾንና፣ እቲ መስመራት ናይቲ ሰልፊ ሒዝና ንጓዓዝ ኣለና በሃልቲ ኢና። ብኡ ኣገባብ ከዓ ሓምሻይ ክንፅውዖ እዚ ናትና መሰል እዩ። እዚ ከዓ ተቐቢልኩሞ ክትከዱ ኣለኩም። ኣብ ካልእ ኣብ ዝመፅእ ኣብ ናይ ቃልሲ እንተ ደኣ ወይ ንሕና ተጋጊና እንተኮይና ክንእረም፣ ንስኹም ተጋጊኹም እንተኾንኩም ከዓ ተጋጊና ኢልኩም ኣብ መስመር ክትመፁ ብዙሕ ፃዕሪ ኢና ማለት ክንፅዕር ኢና። ተስፋ ከዓ ኣለና። ጨሪስና ክንነፃፀግ ግን የብልናን። እዚኣ ክብለካ ደሊ፣ እዚአን ተመሊሰናልካ ክኾና ተስፋ ይገብር። وشكرا. شكرا أستاذ محمود. ناصر، أكيد كثير عليك. لا، جدا، جدا كثير. أنا قضيت حتساعدني فيه، أنا هحاول بتاع الأخ إدريس نورو. إدريس نورو أولا يشكر الأخ جمال، السلام عليه، وأيضا هو يسلم عليه. فقصة، وبعدين يثني على الأخ جمال بذكره إنه هذا التنظيم عمره 20 سنة، يعني، وأنت كنت من القواد ومن المناضلين في هذا الحزب وهذا التنظيم. فأشكرك على اعترافك بهذه المسألة. وبالتالي، يعني، ما دام أصلا أنت ذكرت هذا قصة 19 20 سنة، نحن ما نقدر نقول المؤتمر اللي سويناه هو مؤتمر رقم 1، إنما مواصلة للتاريخ الحزب اللي كان موجود، وبالتالي رقم 5 هو المؤتمر اللي سويناه، وهذا من حقنا، ما في واحد يقدر ياخذ حقنا في ذلك. ده هو. وبالنسبة انتوا قاعد تشوهوا اسمنا، قاعد تعملوا يعني الأشياء زي دي. إدريس نور يقول: نحن ما شوهنا اسم أي شخص، اسم أي شخص في التنظيم، إنما كلامنا كله كان عن القيادة. وأي حزب عنده أهدافه وعنده مخرجاته وعنده قوانينه، فالناس اللي تخرج من هذه الأهداف ومن هذه القوانين ومن هذه المخرجات، وبالذات القيادة، لازم تذكر يعني. فبالتالي إنه ما ذكرنا مثلا جمال أو اسم آخر إنه عمل كده ولا سوى كده يعني. وزي ما قلت، نحن في الأخير إنه إذا صار إصلاح ذات البين، أصلا يعني هدفنا كله هو إنه عمل المشترك. بشكل عام ده اللي فهمته من كلام الأخ إدريس نور، وممكن يضيف فيه الأخ أمين، تساعدني في بتاع محمود ممكن. لا، إدريس، إذا في أشياء مهمة ما ذكرها الأخ ناصر تقدر تقولها أنت. لا، هو قال يعني بعد كده ما تذكروا أسامينا، قال نحن قلت له حتى في المرحلة الجاية في إيش، لما يتاح الفرصة ونتكلم عن المواضيع على الحقيقة حنقولها بكل صراحة، لأنه على أساس هو قال بعد كده ممكن ما تذكرونا، نحن ما حنذكر أسامي، بس الأشياء اللي حصلت إذا في مواقف أو جات أو ناس تتكلم عنها حنتكلم بكل صراحة بالوضوح وما حنخاف، وهذا لازم يعني يكون عندك التحمل وتعرف هذا هي الحقيقة. يعني عشان انت قلت لنا اليوم ما تذكر، ما أساس انه ما حنذكر أسامي الناس. هو نحن قاعد نتكلم عن المؤسسة اللي كانت، المؤسسة القيادية اللي كانت قاعد نتكلم عنها، هي طلعت عن التنظيم وهي اللي أساءت بالمبادئ والأهداف الحزب. وهذا يعني حصل هنا في الحوار قبل كده والناس شاهدين كله. وهذا يعني، وهو هذا كان السبب الخلاف. وهذا برضو حتى في المستقبل يعني حنقوله إذا الناس ما تتخلى عن المبادئ الخاطئة. تمام. ያሬት ኣሚኖ፣ ያሬት። ጽናሕ፣ ናይ ማሕሙድ ክንትርጉማ ኢና። أستاذ ناصر، إن شاء الله تكون ركزت مع محمود. والله كلام الأخ محمود أيضا ما يختلف كثير عن كلام الأخ إدريس. ذكر الحيثيات كلها اللي صار في التنظيم وكل الإسهامات اللي كانت موجودة، وكل المحاولات اللي كانت موجودة لرأب الصدأ بين المختلفين، وعدة لجان قامت، ويشكر لكل الناس اللي ساهموا في رأب الصدأ. ويخص بالذكر أيضا المجموعة في ألمانيا حاولت مجهود كبير جدا. بالتالي القصة ما قصة إنه فقط كده تتخلى عن كل شيء، إنما نحن حاولنا بقدر الإمكان إنه ندخل في مؤتمر بشكل جماعي، لكن الرفض كان من الاتجاه الثاني، إنه بيقولوا لنا إنه عملنا نحن مؤتمرنا، إذا عاوزين أنتوا تدخلوا، إذا ما عاوزين مع السلامة يعني. فبالتالي محاولاتنا ما انتهت. وأيضا بعد كده ذكرك لأنه هذه مش النهاية، ممكن في يوم ما في الطريق ممكن نلتقي، وهذا شيء إيجابي بيشوفه محمود. فنحن أيضا يعني كل همنا هو إنه كيف نعمل عمل مشترك. وزي ما قال الأخ إدريس إنه المؤتمر هذا المؤتمر الخامس وليس الأول، والناس المفروض تتفهم الموضوع ده وتتقبله. ده اللي فهمته. إذا عندك زيادة أمينة. لا، هو كل المحاولات يعني ما كانت ناجحة، وكذا محاولة من برا، حتى الفرع حق ألمانيا اللي ذكرته، وكان في بعض التنظيمات أو ناس محبين لهذا الحزب، وكل المحاولات اللي كانوا يسووها، وإحنا كان عندنا استعداد، قال، واستعدادنا للدرجة قبل ما يقع الفاس على الراس، إحنا طلبنا كذا اجتماعات، وعلى أساس لو كنا اجتمعنا وجلسنا وتحاورنا وكانت ممكن تتحل، بس كل المحاولات كانت ترفض، فلهذا السبب وصلنا لما وصلنا إليه. هذا هو يعني. أوكي. ኣሚኖ፣ ممكن if you don't mind. እቲ ኣብ ምምልላስ ዝኣቱ ኣይደልን እየ ኣነ። ንስኻ ኢድካ ሓፍ ኣቢልካ ኣለኻ፣ ኣብ ሪጋኻ ክበካ ይብሽር። تفضل أستاذ كمال. أوكي. أستاذ كمال. መርሓባ፣ ስማዕ ዶ ኣለኹ? እወ፣ ትስማዕ ኣለኻ። መርሓባ፣ ሰላም ንኹሉ፣ ሰላም ገዛና፣ ሰላም ሓው ኢድሪስን ሓው ማሕሙድን። መርሓባ። ሓምሻይ ጉባኤኹም ብጽቡቕ ኣካቲትኩም ምድምዳምኩም የመስግነኩም። ግን ኩሉ ግዜ እቲ ናይ ውድባት ስራሕ ዳርጋ በዓል ቤታዊ ስራሕ ኮይኑ እዩ ዝተርፍ፣ ክሳብ ኣብቲ ሃገር ክሃርመሉ ዝኽእል ክሳዳት እንድሕር ዘይብሉ ኮይኑ ማለት እዩ። ሕጂ ብዛዕባ ኤርትራ፣ ብዛዕባ ደንበ ተቃውሞ ብዙሕ ኣሰካፊ ዝኾነ ኩነታት ኣሎ። ምክንያቱ እዚ ምቅዋም እዚ 30 ዓመቱ ኣሕሊፉ ገና ሕጂ እውን ብዘገምታ ዝጓዓዝ ዘሎ እዩ። ክሳብ ሕጂ ሓንቲ በላሕ ኩናት ገይሩ ጠሸቕ ከብሎ ነቲ ስርዓት ኣይከኣለን፣ ወይ ነቲ ኣብ ሰለስተ እግራ ሰድያ ኮፍ ኢሉ ዘሎ ዲክቴቶር ደፊኡ ክዓልዎ ኣይከኣለን ኣሎ። እዚ እቲ ቀንዲ ክስርሓሉ ዝግባእ ብኩሉ ደንበ ተቃውሞ ማለት እዩ። ምክንያቱ እቲ ሃገር ሓይሉ እንዳፀንቀቐ ይኸይድ። ህዝቢ ይጠፍእ፣ መንእሰያት ይወፁ፣ እቲ ብተቃውሞ ዝነበረ እንተ ብእርጋን፣ እንተ ብሞት፣ እንተ ብሕማም እንዳተኣለየ ምስ ከደ፣ እቲ ሓይሊ እንዳተፀንቀቐ እዩ ዝኸይድ። ወላ እቲ ስርዓት እንተሪኢኻ እውን ከምኡ እዩ። ተካኢ የብሉን። እንዳኸዱ እንዳኸዱ እዮም ዝኸዱ። ኩልናስ ኣብ ምኻድ ኢና ዘለና። ስለዚ እዚ እንድሕር ኮይኑ እቲ ናይ ኤርትራ ተርእዮ፣ ናይ ኤርትራ ተርእዮ እዚ እንድሕር ደኣ ኮይኑ፣ ምፅንቃቕ እንድሕር ኮይኑ ብኩሉ ሸነኻቱ፣ መጻኢ ዕድል ኤርትራ እንታይ ክኸውን እዩ? ኣብ ጉባኤኹም ተዛሪብኩምሉ ዶ ወይ መዚንኩሞ? ሓንቲ ሕቶ እዚኣ እያ። እቲኣ ካልኣይቲ ሕቶይ ከዓ፣ ውድባት ጉባኤ ክገብራ ናይ ግድን እዩ፣ ወላ ባይቶ ጉባኤ ክገብር ናይ ግድን እዩ። ግን እቲ ናይ ጉባኤ ረሲድስ እንዳዓበየ ክኸይድ ድዩ ዝድለ፣ ወይስ ዝውሰድ ካልእ መንገዲ ኣለና እዩ? የቐንየለይ፣ ብሕፅር ዝበላ ሕቶታት እዚአን እየን። እንታይ ኢልካ? እቲ ናይ ጉባኤ እንታይ ኢልካ? ከማል፣ እታ ናይ ጉባኤ ወቁሩብ ኣብርህ ኣብላ፣ ያኒ፣ እንታይ ኢኻ ኢልካ? እቲ ናይ ጉባኤ ሲ፣ እተን ውድባት ይኹና ወላ ተቃውሞ ደንበ፣ ቀዳማይ ጉባኤ፣ ካልኣይ ጉባኤ፣ ሳልሳይ ጉባኤ፣ ሓምሻይ ጉባኤ፣ ሻድሻይ ጉባኤ እንዳበልና ረሲድ ናይ ጉባኤታት እንዳዕበና ዲና ክንከይድ፣ ወይስ ካልእ ዝውሰድ መንገዲ ኣለና እዩ? شكرا. طيب، الأخ كمال أولا يهنئ الحزب عقده لمؤتمره الخامس وبمخرجاته، لكن إنه تخوفي الكبير يقول، يعني، في جبهة المعارضة اللي شايفين المعارضة الإريترية المقسمة على عدة أقسام، والأوضاع الحساسة جدا الموجودة في بلداننا، كبار العمر قاعد ينتهوا إما بالأمراض، إما يعني ربنا يأخذني بالموت، والشباب قاعد يتخلى عن البلد، فبالتالي البلد قاعد تفضى. حتى في النظام أيضا إذا شفنا الأوضاع قاعد تتدهور يوم بعد يوم، يعني عمريا، الأوضاع الحساسة اللي موجودة. فمستقبل إريتريا هل تكلمتوا عنه، يعني، أو مستقبل إريتريا حيكون شنو مع الأوضاع اللي موجودة؟ يعني في أخذ في الاعتبار أن الأوضاع اللي موجودة كلها سلبية وما تبشر بالخير، يعني، لا من قبل المعارضة ولا من قبل النظام اللي موجود. فما هو مستقبل إريتريا؟ هل القصة هذه ناقشتوا فيها وما هو رأيكم فيها؟ السؤال الأول. السؤال الثاني هو عن عقد المؤتمرات الأول والثاني والثالث والرابع والخامس، إلى متى حتستمر هذه القصة؟ هل في طرق أخرى للعمل؟ أعتقد اللي فهمته أنا، إذا ممكن أمينو تزيد فيه. إيه، فعلا. تفضل، مين فيكم، محمود ولا أستاذ؟ أوكي. باشمهندس؟ أولا، الأخ ከማል፣ ብጣዕሚ የቐንየልና። ምኽንያቱ፣ ብርትዕ ዝበላ ሕቶታትካ ሓቲትካ፣ እተን ሕቶ ከዓ ንሰልፊ ናህዳ ኤርትራ ጥራሕ ዘይኮነ፣ ንብምሉኡ ነቲ ናይ ተቃውሞ ደንበ ዝምልከታ ሕቶታት ንዓይ ኮይነን ተሰሚዐናኒ ማለት እዩ። ምኽንያቱ ከም ሓደ ሰልፊ ጥራሕ፣ ግን ናትና ገምጋም ወይ ከዓ ናትና ኣረኣእያ ክነግረካ ይኽእል እየ ማለት እዩ። ሓደ ብዛዕባ እቲ ናይ መጻኢት ኤርትራ እንታይ ክኸውን እዩ እትብሎ ዘለኻ፣ እዚ ንብምሉእና ዘሻቕለና ዘሎ ጉዳያት እዩ። ሓደ እቲ ለውጢ ብኸመይ ይመጽእ ንዝብል ዝተፈላለዩ ስናርዮታት ክህሉ ይኽእሉ እዮም። ብምግልባጥ ናይ መንግስቲ፣ ብመኮንናት ምግልባጥ መንግስቲ ድዩ ክመፅእ፣ ብህዝባዊ ናዕቢ ድዩ ክመፅእ፣ ካልእ ድዩ ክመፅእ፣ ብሞት ናይቲ ሰብኣይ ድዩ ክመፅእ፣ ብብዙሕ ዓይነታት ኣገባባት እቲ ለውጢ ክመፅእ ይኽእል እዩ። ስለዚ እዞም ለውጥታት እዚኣቶም ክመፁ ከለዉ ነናቶም ሲናሪዮታት ኣለዎም ማለት እዮም። ስለዚ እታ ሲናሪዮ እቲኣ ብኸመይ ከም ትኸውን ክንበኣ ክትከብድ ትኽእል እያ። ምናልባት ሎማዓንቲ እንዳተዛረብና እውን ሞይቱ ክሓድር ይኽእል ይኸውን። እቲ ህግደፍ ዝብል ናቱ ቀፃልነት እውን ክህሉ፣ እቲ ህግደፍ ዝበሃል ስርዓት ናቱ ቀፃልነት እውን ክህሉ ይኽእል። መፈንቅለ መንግስቲ ወይ ከዓ ኩዴታ ናይ ገለ መኮንናት እውን ክመፅእ ይኽእል። ንሱ ናቱ ሲናሪዮ ኣለዎ ማለት እዩ። ህዝባዊ ናዕቢ ተላዒሉ ነቲ ለውጢ ከምፅኦ ይኽእል እዩ። ስለዚ እዚኣቶም ንሕና ከም ሰልፊ ነዞም ሲናሪዮታት እዚኣቶም ዝኾኑ ዝተፈላለዩ ዓይነታት ክመፅሉ ዝኽእሉ እቶም ጉዳያት ምስ መፁ ብኸመይ ክኸድሎም ንዝብል ናትና ርእይቶታት ኣብ ዝተፈላለየ ሲናሪዮታት ዘቐመጥናዮም ነገራት ኣለዉ ማለት እዮም። ግን ኣትሊስት ንሕና ሕጂ ኣብዚ ናይታ ዝበልካያ እታ ናይ ምስታ ናይታ ጉባኤ ረሲድ ጥራሕ ድዩ ዝብሎ ዘለካ ደይኮነ፣ እንታይ ንገዛእ ርእሱ እዚ ንገብሮ ዘለና ሕጂ ሓደ ብዛዕባ መሰጋገሪ መንግስቲ ካብ 2010ን 11ን ኣትሒዙ ብዙሕ ሰብ ተዛረበሉ ጉዳያት ካብ ናይ ኣዋሳ ጉባኤ ኣሎ ማለት መሰጋገሪ መንግስቲ ከም ዝኾነሉ ሕጂ ንገዛእ ርእሱ እቲ ናይ ዲሞክራሲ ዓይነት ኣገባብ ኤክሰርሳይዝ ንገብረሉ ናብ ዝተቃወሞ ደንበ። እዚ ሕጂ ብቐሊል ሰብ ክንሪኦ ዘይብልና፣ ብቐሊል ክረኣይ ዘይብሉ ማለት እዩ። ኣትሊስት ናይ ካልእ ሓሳባት ምፅውዋር፣ ናይ ካልእ ሰባት ተፀዋዊርካ ብሓንሳብ ናይ ምኻድ፣ ኣብ ትሕቲ ሓደ ፅላል ኮንካ ናይ ምኻድ፣ ዝተፈላለዩ ፖለቲካዊ ክትገብር እንከለኻ፣ እዚ ገዛእ ርእሱ እቲ ዲሞክራሲ ኤክሰርሳይዝ ትገብሮ ስለ ዘለኻ፣ ምናልባት ንዓና ንኣሽቱ ነገራት ኮይኖም ይረኣዩና ክኽእሉ ይኾኑ እዮም ማለት እዮም። ብዛዕባ ናይ ሪኮንሲሊሽን ብዙሕ ተፃሒፉን ተዛሪቡን ማለት እዩ። ስለዚ እዞም ጉዳያት እዚኣቶም ኣብዚ ናይ ተቃውሞ ደንበ ነፍርዮም ወይ ከዓ ነፅርዮም ዘለና ማለት እዩ። ሕጂ ብናይ ብምሉእ ተቃውሞ ደንበ ክዛረብ እንከለኹ ማለት እየ። እቶም ሲናሪዮታት ዝበልካዮም ግን ዝተፈላለዩ ሲናሪዮታት ነናቱ ስለ ዘለዎ ምናልባት ግዜ ከይንወስድ ብፈንቅለ መንግስቲ ተረኣ መፂ እንታይ ዓይነት ለውጢ ክመፅእ ዝኽእል፣ ኣብ ደገ ዘሎ ኤምባሲታት ናይ ስርዓት ከመይ ክኸውን ዝኽእል፣ ኣብቲ ህዝቢ ክመፅእ ዝኽእል ከ እንታይ እዩ ክመፅእ ዝኽእል፣ እዚኣቶም ተነባኣት ኣሎ ማለት እዮም። ናይ በዓል ሩዋንዳ ክንሪኦ ከለና ብዛዕባ ናይ ሩዋንዳ ብዙሕ ተፅናዕናዮ ምክንያታት ኣሎ ማለት እዩ። ከመይ ገይሮም እዮም እቲ ሪኮንሲሊሽንስ ገይሮሞ፣ እቲ ጉቻቻ ዝበሃል ንኣሽቱ ናይ ሕብረተሰብኣዊ ቤት ፍርድታት ገይሮም ከመይ ገይሮም እቲ ኣብ መንጎኦም ዝነበረ ኣልዮሞ ንዝብል ብዙሕ ጉዳያት ኣሎ። ምናልባት ኣብ ኤርትራ ከምኡ ኣይተረኣየን ክኸውን ይኽእል እዩ። ናይ ነንሕድሕድካ ምቅታላት ኣይነበረን ክኸውን ይኽእል እዩ። ግን ስርዓት እዚ ብዙሕ ገበናት ዝፈፀሞም ኣለዉ። ስለዚ ሕነ ድና ክንፈላለ እንታይ ኢና ክንገብር ኣለና ዝብል ግን ነዚኣቶም ጉዳያት እዚኣቶም ኣብቲ ናይ ሪኮንሲሊሽን ኢልና ዝፀሓፍናዮ ወረቃቅቲ ኣሎ። ንሱ ግን ሓደ መዓልቲ ከም መደብ መፂና ንሕና ጥራሕ ዘይኮንና ዋላ ብምሉኡ ካልኣት ዘለዎም ዝሰጋገር መንግስቲ ከመይ ክኸውን ኣለዎ፣ ሪኮንሲሊሽን እንታይ ክኸውን ኣለዎ፣ እንተ ደኣ እዚ ዓይነት እዚ ለውጢ መፂኡ ብኸመይ ኢና ክንሪኦ ንዝብል ግን ክንዛረበሉ ንኽእል ኢና። ዓበይቲ ሕቶታት ከኣ ሓቲትካ ሓው ከማል፣ እቲ ናይ ጉባኤ ግን ክትገብር ስለ ዘለካ፣ ምክንያቱ ኣብ ውሽጢ 4 ዓመት መድረክ ክቅየር ስለ ዝኽእል፣ እቶም ዝወሰድካዮም ስጉምትታት እውን ንዓቶም ክድርዖም ድኻ ወይ ከዓ መድረኾም ዝሓለፉ እንተ ደኣ ኮይኖም ትገብር እንተ ደኣ ኮንካ፣ ሕጋውነት ናይቲ ጉባኤ እውን ክቕፅል ስለ ዘለዎ፣ ነዞም ጉዳያት እዚኣቶም እንዳፃፈፍካሎም ወይ ከዓ ብመኽባዕቲ እንዳፀፈፍካዮም ክትከይድ፣ ንሕና ኣብ ጉባኤና ብዙሕ ለውጥታት እንዳገበርና ኣብቲ ናትና ፖለቲካዊ ውሳኔታት ይኹን ኣብቲ መትከላት ብዙሕ እንዳበልናዮም ንኸይድ። ብዛዕባ ናይ ብሄራት ሕቶ ካብቲ ሕጂ ዘተኣታተናዮ ሓደ ንሱ ነይሩ ማለት እዩ። ምክንያቱ ኣብዚ ሰዓት እዚ ንሕና እቲ ብምሉኡ እቲ ስርዓት ዘምፅኦ ንዕኡ ክጠቕመሉ ኢሉ ክጥቀመሉ ኢሉ ዘምፅኦ ናይ ብሄራት ጉዳያት ክውቃዕ ኣለዎ። ምክንያቱ ኣብ ኤርትራ እዚ ኣረዳድኣ እዚ በቲ ዝመፅእ ትካላዊ መንግስቲ ኾን ወይ ከዓ ብስርዓት ክትከል ዘለዎ እምበር ስርዓት እዚ ካብ ሜዳ ሒዝዎ ዝመፀ ናይ ምምቃላት ናይ ብሄራት እዚ ብምሉኡ ንሕና ሕጂ ወቂዕናዮ ማለት እዩ። ንገዛእ ርእሱ እዚ ካበይ ዝመፀ እንተ ደኣ ኢልካ ኣብቲ ጉባኤታት ወይ እቲ ንቕሓት ናይቲ ሰልፊ እንዳማዕበለ እንዳማዕበለ ክመፅእ እንከሎ ዘምፃናዮም ወይ ከዓኒ ዝተቋደስናዮም ለውጥታት ክኾኑ ይኽእሉ እዮም። ስለዚ ቁፅርታት ክኸውን ይኽእል ከም ትብሎ ዘለኻ ሓቅኻ ኣለኻ። ሓምሻይ፣ ሻድሻይ፣ ሻውዓይ ዝብል ግን ኣብቲ ሓምሻይ፣ ሻድሻይ፣ ሻውዓይ ዝበሃል ዘሎ ገለ ለውጥታት መፂኦም እሞ ኣይ ሆፕ እዛ ሳልሳይ ጉባኤ ናይ ሃገራዊ ባይቶ ከዓ ገለ ሒዛትና ክትመፅእ ተስፋ ገብር። የቐንየለይ። ያ፣ رد الأخ إدريس نورو، الأخ، يشكر الأخ كمال، وأسئلة كبيرة جدا، يعني أسئلة كبيرة جدا وأسئلة مش سهلة، وأسئلة هذه تعني الكل، يعني ما تعني حزب واحد ولا مجموعة واحدة، تعني كل المعارضة الإريترية معنية بهذه الأسئلة. ما هو مستقبل إريتريا وما حيكون مستقبل إريتريا مع الأوضاع اللي موجودة كلها؟ فحزب واحد لوحده ما يقدر يعمل فيه شيء، إنما هو معنية به كل المعارضة اللي موجودة والعمل المشترك اللي يحتاجه. فقد يكون في سيناريوهات متعددة لمستقبل إريتريا والتغييرات في إريتريا. ممكن قد يكون تغيير داخلي من الداخل بواسطة العسكر، أو بواسطة موت الرئيس، أو بواسطة إنه الشعب ممكن يثور، ثورة شعبية قد تكون، يعني. فبالتالي سيناريوهات متعددة جدا هي، ونحن كل السيناريوهات هذه قاعد ندرسها مع بعض، مش كحزب لوحدنا فقط. ولازم يكون عندنا تصورات أيضا لو حدث هذا الشيء إيش حيكون عملنا نحن، إيش هو المطلوب مننا. فزي ما قلنا هذا ما يخص حزب واحد ولا تنظيم واحد، إنما كل المعارضة الإريترية الموجودة يكون لازم تتدارس هذه السيناريوهات المتعددة اللي ممكن تحصل في البلد، ووفقها تاخذ القرارات المناسبة. مثلا إقامة transitional government، ما هو دورها؟ لازم يستشفوا للمستقبل إنه إذا حصل تغيير في إريتريا، دورنا حيكون شنو؟ يعني دور الترانزيشنال جفرمنت هذا حيكون شنو؟ إيش حنعمل؟ فزي ما قلنا قصة يعني ما تعني مجموعة واحدة أو تنظيم واحد، إنما هو كل المعارضة الإريترية اللي موجودة. بالنسبة للمؤتمرات اللي قلتها، يعني هذه الأوضاع اللي موجودة حاليا، እታ ናይ መጨረሻ ሓስኳን እድሪስ ኑር ممكن تزيد فيها بنفسك يعني. لأنه قاعد أقول أولا إحنا قاعد نعمل exercise للديمقراطية في المعارضة عامة، لأنه هذا دلوقتي يعني شيء في الناس يعني بقت عندها طول البال على أساس تتحمل للناس مع بعض. فإذا لما نشوف المعارضة قاعد مع بعض ويتناقش في المواضيع، حتى في المواضيع الحساسة، بقى الناس عندها قابلية. فإذا حتى قاعد نعمله برا في المعارضة، يعني أكدنا على الديمقراطية أقل شيء. هذا يعني مع السؤال الأول. السؤال الثاني هو كان فإذا نحن الحزب كل ما يعمل مؤتمر، ما لازم يعمل، لأن المؤتمر هو كل 4 سنوات، ممكن كل سنتين، كل 3 سنوات على حسب التنظيم. أما في تغيرات قاعد تحصل، في تغير. نحن كحزب ممكن دلوقتي رأينا التقسيم اللغوي اللي عملوه، هذا كان تقسيم خطأ، لأن نحن اللي شفناه في إريتريا. فإذا الناس ممكن تقول تسعة قوميات وتمشي، نحن شفناه هذا لأنه هذا نرفضه، كأنه حتى التقسيم اللي جابه الهدف هذا تقسيم كان خطأ أساسا، ما كان موجود، وهذا ما يحق له إنه يجي يعني نظام ويقسم لك التقسيمات. حتى هذا دلوقتي نحن جبناه بعد ممارسات سياسية يعني. فإذا الناس قاعدة تتطور، مش بس المؤتمر عشان المؤتمر، في تغيير في البرنامج. يا، شكرا. شكرا باشمهندس. أوكي، أستاذ إبراهيم سعد. أوكي، شكرا جزيلا أستاذ أميدو. كل يوم باسم جديد يا أمير. لا، لا، الاسم الثابت هو إبراهيم سعد بالمناسبة. يا أهلا وسهلا، تفضل. هلا بك أمينو. أولا أشكرك أمينو، وأشكر الإخوة أيضا في الحوار والوعي المشترك، وأيضا الإخوة الضيوف، أستاذ إدريس نوري والأستاذ محمود. والله أنا عندي سؤالين، والسؤالين طبعا، مدخل للسؤال، طبعا الأحزاب أو كمان الجماهير الإريترية دائما في المعارضة، التباعد الموجود هو سببها الانشقاقات اللي بتحصل، وهذه ما أول مرة في حزب النهضة، دائما تكون تأثيرها، وأيضا المنشقين هو اللي بيدفع الثمن، يفقد جماهيره، بيكون له، يفقد الجماهير في داخل الحزب. طبعا الانشقاق الحصل في حزب النهضة كان له تأثير في معنوية جماهير حزب النهضة؟ وهذه، يعني، ما هي الآلية اللي خرجت بها من المؤتمر لإعادة الثقة جماهير النهضة في حزب النهضة؟ ما هي أو كمان نقاط معينة؟ هل ناقشت نقاط معينة، آلية، طريقة في داخل الحزب، حتى في جماهير الحزب، كيف ممكن نضع مسألة الثقة، مسألة إعادة المعنوية لجماهير أو كمان لأعضاء حزب النهضة في الطرفين يعني؟ هذا السؤال الأول. والسؤال الثاني أيضا، إذا كان الحزب فشل في حل مسائله الداخلية عن طريق الحوار، ما هي الآلية أو كمان النقاط اللي حطيتوها مع الأحزاب المختلفة، حتى في المبادئ اللي ذكرتها قبل شوية أستاذ إدريس، تختلف مع الأحزاب السياسية في بعض المبادئ بتاعت الحزب يعني. هل لديكم مثلا نقاط معينة أيضا خرجتوا بها غير المبادئ بتاعت الحزب، إنه ممكن تتعاملوا مع الأحزاب التانية أو كمان مع الجهات المختلفة؟ وأيضا تخليتوا عن العدالة، ما هو السبب؟ يعني حزب النهضة للعدالة كانت، أنا شايف في البيان ما موجود العدالة. ما هي تخليكم عن مسألة تسميتكم فقط بحزب النهضة يعني؟ وشكرا، إن شاء الله السؤال يكون واضح يعني. شكرا، شكرا أستاذ أمير. تفضل ناصر. ممكن تترجم براك الأخ أمير؟ أمير، أيوة. سوري. أمير. يساعدنا ذاته حسانة. طولت بصراحة. أيوة. أمير، إذا تسمعنا بالله. أوكي، أوكي، بمختصر ممكن. تساعد أستاذ ناصر، والله اليوم تعبان ومسكناه طويل يعني. شكرا جزيلا أستاذ ناصر أيضا يعني. شكرا لك. أنت حتواصل بعد كده الأخ أمير. يا زول، طبعا دخلنا في، أوكي. ኣነስ እቲ ሕቶ ናተይ እቲ ሓፈሻዊ እቲ ተቃውሞ ውድባት ዘሎ ናይ ምርሓቕ ካብቲ ህዝቢ፣ እቲ ሓደ ናይቲ ፍልልያት ዘሎ ወይ ከዓ ኣብቲ ናይ ፍንጫላት ኣብ ውድባት ዘሎ ሓደ ካብቲ ናይ ምድካም ናይ ፖለቲካውን ውድባት ዝረኣይ ዘሎ እዩ። ኣብ መጠረሽታ እቲአን ክልተ ተፈናጨለ ዋጋ ከፍላሉ፣ እቲ ናይ ምርሓቕ ናይቲ ህዝቢ ዘሎ ዝያዳ ካብዚ ሓደ ካብቲ ምኽንያት እዩ። ብፍሉይ እንድሕር ርኢናዮ ከዓ ኣብ ናይ ናህዳ ዝረኣናዮ፣ እዚ ሕጂ ዝተገበረ ከዓ ዓብዪ ተስፋ ምቑራፅን ስምዒታትን ዝተንከፈ ኣባላት ናይ ሕዝበ ናህዳ ከም ምዃኑ ርኡይ እዩ። ኣብ ባይታ ንሪኦ ዘለና እዩ ማለት እዩ። ነዚ ንክትመልሱ፣ ነዚ ተስፋታት ንመልሱ ንኣባላት ናህዳ ዝተገበረ ፍሉይ ዝኾነ ነጥብታት ዝወፃኹምሉ ካብ ጉባኤ ኣለኩም ዶ ትብል እያ ማለት እዩ። እቲያ ቀዳመይቲ ሕቶ። እቲያ ካልኣይቲ ሕቶ ከዓ እቲ፣ ኦኬ፣ እቲ ፀገማት ዝተፈጠረ ኣብ ሕዝበ ናህዳ ብሰላማዊ መንገዲ ወይ ከዓ ብዘተ ክፍታሕ ዘይክእለሉ ደረጃ ምብፅሑ ክልተ ምዃኑ ይረኣይ ኣሎ ማለት እዩ። ሕጂ ከዓ ንርኢ ኣለና ማለት እዩ፣ ምስ ካልእ ውድባት ካብቲአን ፍልይ ዝበላ ወላ ኣብ ገለ መትከላት ማለት እዩ ዝተፈላለየሉ ንርኢ ኣለና ማለት እዩ። ንዚ ኸ እንታይ ነጥብታት፣ ፍልይ ዝበለ ነጥብታት ምስ ካልእ ውድባት ወይ ከዓ ምስ ካልእ ምስቲ ክትከድሉ ትኽእሉ ነጥብታት ዝወፃኹምሉ ኣለኩም ዶ ካብ ጉባኤ ትብል እያ። እቲኣ ናይ መጠረሽታ ከዓ ኣብዚ ኣዋጅ ናይ ጉባኤ ክንርኢ እንከለና እቲኣ ፍትሒ ትብልሲ ኣይረኣናን ማለት እዩ። እዚኣ ኸ ስለምንታይ ዘይምህለዋ ዝብል እዩ ማለት እዩ ሕቶ። እንሻላ በሪሁ ክኸውን ከዓ ተስፋ እገብር። ያ፣ شكرا، شكرا أستاذ أمير. እድሪስ፣ በሪሄናልካ ኣለዋ እተን ሕቶ። እወ፣ እወ። ደሓን፣ ደሓን ማሕሙድ ክምልኣለይ። بارك الله فيك الأخ إبراهيم سعد። ጽቡቕ፣ ብጣዕሚ ጽቡቕ ሕቶታትካ ሓቲትካ ማለት እዩ። እቲ ዝበልካዮ ናይ ማለት ብዘይ ቃል ዓለም ናይ ብሓቂ ዘሰንብድ እዩ። እቲ ፍልልያት ምስ ተረኽበ ከዓኒ ዋጋ ዝኸፍል እቲ ኣብቲ መሰረታት ዘሎ እዩ። እዚ ከዓ ብጣዕሚ ዘሕዝን እዩ ማለት እዩ። ዘኹርዕ ነገራት ኣይኮነን። እዚ ከዓ ዋጋ እውን ንዓና ኣኽፊልና እዩ። ካብቲ ቀንዲ ዘሳቕየካን ዘሕዝነካን ንብዙሕ ዓመታት ብሓንሳብ ምሳኻ ክጸንሑ ዘበሉ እሞ ወላ ሓንቲ ኣበር ዘይብሎም ገለ ኣባላት ኣብ ዝተፈላለየ ከይዶም ክትሪኦም እንከለኻ፣ እቲ ጉዳይ ግን ኣትዮም ክትሪኦም እንከለኻ ብጣዕሚ ከብድኻ ዝበልዓካ ከም ተቓላሳይ መጠን እዩ። ምኽንያቱ ኣብ ኣማን ኣለና፣ ኣብ ሰልፊ ኣለና እንዳበሉ ከለዉ፣ ከምኡ ኣብ ዝለዓለ መሪሕነት ከጋጥም እንከሎ፣ እዚ ኣብ ዘይቀልዓለም ኣብ ቦታ ኣላ ጥራሕ እየ ክብለካ ዝደሊ ማለት እዩ። ተስፋ ምቑራጽ፣ እዚ እውን ኣብቲ ሰልፊ ኣይተራእየን ክብለካ ኣይክእልን እዩ። ምኽንያቱ ኣብ ባይታ ዘሎ ስለ ዝኾነ፣ ባዕልኻ ከኣ ትሪኦ ስለ ዘለኻ ማለት እዩ። እታ ንሕና ክንገብራ ንኽእል ነቲ ተስፋ ንምምላስ ሓደ ንቕሓት እዩ ማለት እዩ። ሰብ ክነቅሕ ክኽእል ኣለዎ። ነቶም መስመራት እንተ ደኣ ናይ ብሓቂ ክቃለሰሎም ኮይኑ፣ እቲ መሰረት ንቕሓት እዩ ንሓደ ሰልፊ ደው ደብሎ ማለት እዩ። እቶም ዕላማታት ናይቲ ሰልፊ እንታይ እዮም ዝገሃሱ ዘለዉ፣ ናበይ እዮም ዝኸዱ ዘለዉ፣ ኮኔክሽን ሕጂ ካብታ ንሕና ዝገበርናያ ማለት እዩ፣ ኣብ መንጎ እቲ መሪሕነትን ኣብ መንጎ እቲ መሰረታትን ብዝተኻእለ መጠን ጽዑቕ ዝኾነ ኮንታክት ክህሉ ኣለዎ። ምኽንያቱ እቲ መሪሕነት ባዕሉ በይኑ ክኸይድ የብሉን። ምኽንያቱ እቲ መሰረታት ብዙሕ ነገር ኣፍልጦ ዘይብሉ እውን ክኸውን ይኽእል እዩ። እቶም ዝወሰዱ ስጉምታት ኮኑ፣ እቶም ዝወስዱ ጽሑፋት ኮኑ፣ ገለ ኩኑ፣ ከተማኽሮን ነቲ መሰረታት ምሳኻ ኣብ ሓደ ላይን ክትገብሮን ኣለካ። እዚኣ ካብተን ሓደ በጻሕናያ ማለት እዩ። ምኽንያቱ ምሳኻ እንተ ኣሎ ኮይኑ፣ ጽባሕ ንግሆ ነቶም ዝውሰዱ ስጉምታት ኮኑ፣ ገለ ኩኑ፣ ብቐጥታ ኣፍልጦ ክህልዎ ይኽእል እዩ። ስለዚ እዚኣ ጋፕ ተረኺባ ስለ ዝነበረት፣ ካብተን ሜካኒዝም ዝበልካያ ንሕና ማለት እዩ፣ እዚኣ ምስቲ መሰረታት ናትና ዘሎ፣ እዛ ጉዳይ እዚኣ ጸቢቕና፣ ካብተን ሓንቲ ጉድለታት ኮይና ዝረኣናያ፣ ኣብዛ ጉዳይ እዚኣ ጸቢቕና ክንሰርሕ ከም ለበዋ ወሲድናያ፣ ኣብኣ ከዓ ንሰርሕ ኣለና ማለት እዩ። ብቐጥታ ሕጂ እቲ ማእከላይ መሪሕነት ይኹን ካልእ ይኹን ብቐጥታ ዝኾነ ይኹን ስጉምቲ ዝውሰድ፣ ዝኾነ ይኹን ነገራት ኣብቲ ሰልፊ ዝኸውን ብቐጥታ ናይ ሓበሬታን ከነሃባን ዝብል ካናል ክዕረ ክኽእል ኣለዎ ኢልና እዚኣ ከም ክስታይ ወሲድናያ ማለት እዩ። ካልእ ምናልባት ብዛዕባ ናይ ምፍልላይ ተዛሪብካ ማለት እዩ። እዚ ኣብ ሰልፊ ናህዳ ኤርትራ ዝተኻየደ፣ ሕጂ እውን ክደግማ፣ ምፍንጫል ኣይኮነን ወይ ከዓኒ ናይ ክስታይ ኣይኮነን። ምኽንያቱ ናይ መትከል ፍልልይ ተራኺቡ። ንሕና ኣብ ጉባኤ ኣቲና ኣይኮንናን ተባኢስና ወፂና። ኣብ ጉባኤ ኣቲና ክስቶ ስለተመርፀ ወይ ክስቶ ስለዝተመርፀ ኢልና ኣይኮንናን። ናይ መትከል ፍልልይ ተራኺቡ። እዚኣ ከዓ 100 ግዜ ገሊፅና ኢና። ናይ መትከል ፍልልይ። ስለዚ እንተ ደኣ ኣብ ናይ መትከል ብሓንሳብ ክሰርሕ ዘይትኽእል ኮንካ፣ ብሓንሳብ ክሰርሕ ኣይትኽእልን። ምኽንያቱ እቲ ሓደ ሰብ ንኻልእ መትከል ከዕውት ዝኸይድ እንተ ደኣ ኣሎ ኮይኑ፣ እቲ ካልእ ኣካልካ ንኻልእ ከዕውት ዝኸይድ እንተ ደኣ ኣሎ፣ ክልቴኻ ዝተሰሓሓበ ኢኻ ትኸውን። ስለዚ እዚኣ ብንጹር ሰብ ክፈልጣ ምእንታን ኣብ ሰልፊ ናህዳ ዝተኻየደ፣ ምናልባት ኣብ ካልኣት ውድባት ኣስማት ከይጠቐስኩ ብዙሕ ምምቓላት ክመጽእ፣ ምፍንጫላት ኣይብሉን፣ ምምቓላት ክመጽእ ይኽእል እዩ። እቲ ምምቓላት ዝመጸ ገሊኡ እቲ መሪሕነት ዕግበታት ዘይተረኽበ ወይ ገለ ነገራት ክኸውን ይኽእል እዩ ማለት፣ ፐርሰናል ጉዳያት እውን ክኸውን ይኽእል እዩ። ኣባና ዝተረኽበ ግን ራብዓይ ጉባኤና ብዕዉት ተዛዚሙ ወፂኡ። ድሕሪኡ ዝተረኽበ ግን ምጥምዛዝ ናይ መትከል ስለተረኽበ፣ እዚኣ ምእንቲ ንኩላትና ንጹር ንክትከውን ማለት እዩ። ስለዚ እታ ኣብ ሰልፊ ናህዳ ኤርትራ ዝተረኽበት ካብ ካልእ ፍልይ ተብላ እዚኣ ማለት እዩ። ምክንያቱ ምስታ ካልኣይቲ ዘቐረብካዮ ሕቶ ብዘተ ክፍታሕ ዝኽእል እንተ ደኣ ኮይኑ፣ ስለምንታይ ኢኹም ሕጂ ምስ ካልኣት ዘተ ክትገብሩ ዘለኹም፣ እታ ውሽጥኹም ዘይፈታሕኩሞ ዝበልካያ? ምክንያቱ ክልተ ዝተፈላለየ ዕላማ እንተ ደኣ ኣለካ ኮይኑ፣ ብሓንሳብ ክስራሕ ኣይትኽእልን። እዞም ሕጂ ክንዛተዮም ንብል ዘለና ካልእ ትረፍሲ፣ ቀዳማይ ጸላኢ ናይ ህዝቢ ኤርትራ ስርዓት እዚ እዩ ዝኣምን እንተ ደኣ ኣካል ኣሎ ኮይኑ፣ እሞ ንሕና ኣንጻር ኢሳያስ ክንቃለስ ኢና ዝብል እንተ ደኣ ኮይኑ፣ ኣትሊስት ካልእ ማይኖር ዝኾነ ፍልልያት ክህልዉኻ ይኽእሉ እዮም። ግን ንስኻ ኣብቲ ዝዓበየ ጉዳያት፣ ኣብቲ ዝዓበየ ምትካት፣ ኖ፣ ቀዳማይ ጸላኢ ናይ ህዝቢ ኤርትራ ስርዓት እዚ ኣይኮነን ኢልካ፣ ኖ፣ ካልኣዊ እንተ ደኣ ኢልካ ይኾንካ፣ ምኽንያቱ እቶም ትቃለሰሎም ዘለኻ ቀዳማይ ኢኻ ቅድም ትገብር፣ ድሕሪ ኢኻ ኣብቲ ካልኣይ ትበጽሕ። ስለዚ እንተ ደኣ ከምኡ ዝብል ዓይነት ኣሎ ኮይኑ፣ ብቐጥታ ናይ መስመር ፍልልይ ኢኻ ትረክብ። እዚ ሰልፊ እዚ ክምስረት ከሎ ካብ ጌጋ ጥንሲ እዩ ተበጊሱ፣ እዚ ሰልፊ እዚ ክብገስ እንከሎ ካብ ጌጋ እዩ ተበጊሱ እንተ ደኣ ዝብለካ ኣሎ ኮይኑ፣ ነቲ 19 ዓመት ክትከዶ ዝጸናሕካ ኣገባብ ናይ ቃልሲ ወይ ከዓ ነቶም መስመራት ሒዝካዮም ዝጸናሕካ ግጉይ እዩ ማለት እዩ። ስለዚ እዚኣ ብሓንሳብ ክሰርሕ ኣይትኽእልን፣ ምክንያቱ ናይ መስመር ፍልልያት ስለ ዘለካ። እዚ እውን ዋላ ኣብቲ ሃገራዊ ባይቶ ሕጂ ካብቲ ንሕና ቀንዲ ዘዛርበና ዘሎ እንብሎ ዘለና ማለት እዩ፣ እቲ ቅድሚ ሕጂ ክኸይድ ዝጸንሐ ኮምፖዚሽን ቀፃልነት ክህልዎ ክእል ድዩ? ምክንያቱ ዝተፈላለየ ኣረዳድኣ ወይ ዝተፈላለየ ኣተሓሳስባ እንከለካ ብሓንሳብ ክሰርሕ ኣይትኽእልን ትኸውን። ምናልባት እቶም ብሓደ ዘለዎም ብሓንሳብ ክኸዱ ይኽእሉ እዮም። ካብቲ ዝሓመሰና ንሕና ኣብቲ ቃልሲ ካብቲ ዝረኣናዮ ኣብቲ ዝተሓተ ደረጃ ጥራሕ ተሰማሚዕካ ኣብቲ ዝለዓለ ከይተሰማማዕካ እንተ ደኣ ኮንካ ግን ንቕድሚት ክትከይድ ኣይትኽእልን። እዚ እውን ክንክልሶ ዘለና ወይ ከዓ ንቕድሚት ክንሪኦ ዘለና ጉዳያት እዩ ማለት እዩ። ሙጃመላ ዝበሃል ክሳብ ሕጂ ክሰርሕ ፀኒሑ ግን ካብ ሰዓት እዚ ንሕና ክሰርሕ ኣይክእልን እዩ። ምክንያቱ እንተ ደኣ ኣብ ዕላማ ዘይተሰማሚዕካ ክትእለ ጥራሕ እዩ ዘለካ። ብሓንሳብ ዘለዎም እቶም ዝሰማምዑ ክኸዱ ይኽእሉ እዮም ማለት እዩ። ግን ብሓንሳብ ንክትህሉ ኢልካ ጥራሕ እንተ ደኣ ትኸይድ ኣለኻ ግን ፅቡቕ ኣይክኸውንን እዩ ማለት እዩ። እዚኣተን ስለዚ ኣብዚኣ ክነፅረልካ እታ ናይ ፍልልይ ናይ ዕላማ ስለ ዝተረኽበ እዩ እታ ሰልፊ ናህዳ ዝተፈለየ። ምስ ካልኣት ክንሰርሕ ቅሩባት ኢና። ምክንያቱ እቶም ካልኣት ምስኣቶም ቅሩባት ንብሎም ዘለና ኣብቲ ዕላማ ዝራኸቡና ማለት እዩ። ኣብዚ ናይ ተቃውሞ ሜዳ ብዙሓት ተቃወምቲ ሰልፍታት ኣለዉ። ምስ ኩሎም ኣይኮናን ክንሰርሕ ኣብ ዕላማ ዘየራኽቡና ማለት እዩ። እዚኣ ከብርሃ ይፈቱ ማለት እዩ። እታ መጀመርታ ዝበልካዮ ግን እቲ ናይ ተስፋ ምቁራፅ ኣሎ። ንዕኡ ከዓኒ እቲ ጋግ ዝነበረ ክንኣልዮ ንዕኡ ከም ቀንዲ ኣተኪርና ንሰርሓሉ። እታ ፍትሒ ዝበልካያ ኣብቲ ራብዓይ ጉባኤ እታ ፍትሒ ጥራሕ ክትከውን ዘይኮነስ እታ ናህዳ ትብል ንገዛእ ርእሳ ንክትለግስ እዚ ዘሎ እቶም ዝነበሩ ሕጂ ብዘየገድስ ነታ ናህዳ ትብል ክትለግስ ኣለዋ ዝብል እውን ብዙሕ ሰሚዕና ኢና። ናህዳ ምስ ናህዳ ናይ ቱኒስ እዩ ዝረኻኸብ፣ ምስቶም ኣስላማውያን ክኣስሩና እዮም፣ ናይ ኣስላማዊ ሺም ኣለዎ ተባሂሉ እዛ ናህዳ ክትለግስ ብዙሕ እዩ ኣብቲ ጉባኤ ኣካይዱ ማለት ሕጂ ንመጀመርታ ግዜ ዝዛረብሉ ስለ ዘለና ስለ ዘምፀኻያ እታ ፍትሒ ማለት እየ። እታ ናህዳ ክትለግስ ኣለዋ ዝብል ሓያል መጎተ ኢና ኣሕሊፍና ኣብቲ ራብዓይ ጉባኤ። ምክንያቱ እዚ ምስ ካልኣት ክኣሳስሩና እዮም ንዝብል ጉዳያት። ንሕና ግን እቲ ሰልፊ ናህዳ ኤርትራ 2006 ክብገስ ከሎ ንምንታይ እዩ ከምኡ ተባሂሉ? ንምንታይ እዩ ከምኡ ተመሪፁ? ብዙሕ ሰብ ተኻትዓሉ ማለት እዩ። ክትቅይር ሓራም ማለት ኣይኮነን። ክትቅይር እውን ትኽእል ኢኻ። ብዙሓት ሰልፍታትን ውድባትን ዝቐየራ እውን ኣለዋ እየን ማለት እዩ። ንሕና ከም ሰልፊ ሕዳሴ ወይ ከም ሰልፊ ናህዳ ኤርትራ ግን እዚ ጉዳይ እዚ ንሁድ ንዓና ወይ ከዓ ንዓና ከም ናይ ሕዳሴ ኢልና ስለ ንኣምነሉ ዘለና ብኡ ኢና ንኸይድ ዘለና ንብል ኢና ማለት እዩ። እታ ፍትሒ ዝበልካዮ ፍትሒ ተግባር እዩ። ማለት እቲ ፍትሒ ንሕና ዝረኣናዮ ማለት እዩ። እቲ ፍትሒ ዝበሃል ኣብቲ ቃልሲ ኣብቲ ናትካ ዕላማታት ከተቐምጦ ትኽእል ኢኻ። ኣብቲ ሽም ግን ብዙሕ ሬሌቫንስ ኣይረኣናሉን። እዚ ኸዓ ናይ ጉባኤ ውሳነ እዩ። እቲ ጉባኤ ሰልፊ ከምታ ዝነበርናዮ ቅድሚ ራብዓይ ጉባኤ ነቲ መትከላታትን ዕላማታትን ናይ ሰልፊ ሒዝና ንኸይድ ስለ ዘለና ሰልፊ ሕዳሴ ኤርትራ ንፍትሒ፣ ሰልፊ ሕዳሴ ኤርትራ ወይ ከዓ ሰልፊ ሕዝብ ናህዳ ኤርትራ ኢልና ክንከይድ ኢልና ማለት እዩ። ነታ ፍትሒ ንዓኣ ኣሊናያ፣ እዚ ከዓ ውሳነ ናይቲ ጉባኤ እዩ ማለት እዩ። ማሕሙድ፣ ትውሰኽ ተላትካ ንእሽተይ ወስኽ እሞ ሽዑ ናይ ዓረብ ክንከይድ። ኦኬ፣ ልክዕ። ኣነ እኳ ሓፃር እየ ክብል፣ ኣንተወይ ዘለዓለን ነጥብታት ነይረን። እቲ ህዝቢ ተስፋ እንዳቆረፀ ይፅንቀቕ ከም ዘሎ፣ ኣተሃላልዋና ዝብል ሕቶታት ነይሩ። ኣነ ግን ሓንቲ እዚኣ እንታይ እያ ክብል ደሊ፣ እዚ ዝኾነ ውድብ፣ ዝኾነ ኣብ ተቃውሞ ደንበ ኣካል ህዝቢ ኤርትራ እዩ። ምንጩ ካብቲ ህዝቢ ኤርትራ ስለ ዝኾነ፣ ባህርያት ናይቲ ህዝቢ ኤርትራ እውን ተላቢሱ እዩ ዝኸይድ። እንተ ደኣ እቲ ህዝቢ ህልኸኛ ኮይኑ፣ እቲ ደንበ ተቃውሞ እውን ህልኸኛ እዩ ክወፅእ። እንተ ደኣ እቲ ህዝቢ ለባም ኮይኑ፣ ለባማት መራሕቲ፣ ለባማት ውድባት እዩ ክፍጠር። እንተ ደኣ እቲ ህዝቢ ዋሕዲ ናይ ምሁራት ኣለዎ ኮይኑ፣ ልክዕ ኣብቲ ኣከናውና ናይቲ ፖለቲካዊ መስርሕ እውን የንፀባርቕ። ሕጂ እዚ እውን ኣብቲ ሰሚናራት ቅድሚ እቲ ጉባኤ ዝተገበረ ብዙሕ ኢና ተዛሪብናሉ። ንዑ እውን ገለገለ መፍትሒታት ኣቐሚጥና ነርና። ንሱ ከዓ ኣብ ህዝቢ ኤርትራ ብሓፈሻ ናይ ንቕሓት ጉድለታት ከም ዘሎ፣ ሜድያታት ድኹም ምዃኑ፣ ዘይነቕሐ ህዝቢ ንኸተቃልሶ እውን ሽግር ስለ ዝኾነ፣ ብዙሕ ሕቶታት ኣብዚ ሕጂ ዝመፅእ ኩሉ ግዜ ዝሕተት እዩ። ሕጂ ክሕተት ኣይነበሮን ማለት ኣይኮነን፣ ግን ካብ ምንታይ ይነቅል እቲ ሕቶታት ምፍላጥ ከድሊ እዩ ማለት እዩ። ስለዚ እታ ሓንቲ ክንገብራ ንኽእል፣ ንሕና ጥራሕ ዘይኮነ ከም ውድባት፣ ንሕና እውን ኣካል እቲ ህዝቢ ስለ ዝኾንና፣ ኣብቲ ህዝቢ ስንፍና እንተሎ ንሕና እውን ሰነፋት ኢና። እዚ ክፍለጥ ኣለዎ። ነዚ ከነሕውዮ እንተ ደኣ ኮይንና ናይ ኩላትና ሃገራውያን ንበሃል ጻዕርታት እዩ። ሓደ ካብቲ ክንውግዶ ዘለና፣ ውጊድ ክንብሎ ዘለና ምንጽጻግ ክተርፍ ኣለዎ። ባህሊ ናይ ዲያሎግ ክተኣታቶ ኣለዎ። ናይ ምንቕቓሕ መደባት ክካየድ ኣለዎ። እዚ ንባዕሉ እዚ ኣልሕዋር ዓብዪ ትካል እዩ። ዓብዪ ናይ ምንቕቓሕ ስራሕ ዝሰርሕ እዩ። እዚ እውን ክሰፍሕ ከም ዘለዎ፣ ዘቀራርብ ነገር ንምንታይ ንቕሓት ናይ ህዝቢ ክብ ዘብል ስራሓት ክስራሕ ከም ዘለዎ፣ እዚ እቲ ንሕና ኣብቲ ጉባኤ እውን ዝረኣናዮ ወይ ቅድሚኡ እውን ኣብቲ ሰሚናራት ብዙሕ ዝተኻታዕናሉ ማለት እዩ። ብሕልፊ ናይ ሜድያ ትካላት ዓብዪ ኣስተዋፅኦ ክህልወን እሞ ከዓ ፕሮፌሽናል ዝኾነ ነቲ ህዝቢ ፅቡቕ ሓበሬታ ዝህብን ነቲ ህዝቢ ዘቀራርብን ሜድያታት ክህሉ እዚ ፃዕርና ክኸውን ኣለዎ። ሓደ ካብቲ ፃዕርታትና እዩ። ናይ በይንና ፃዕሪ እውን ክኸውን የብሉን፣ ናይ ኩሉ ህዝቢ ኤርትራ እዩ። ንምንታይ ውድባት ይፈናጨላ? ኣብ ሙሉእ ዓለም፣ ኣብ ጀርመን ኣነ ይቕመጥ፣ ኣብ ጀርመን ካብታ SPD ትብል ክንደይ እየን ተፈናጪለን? ካብታ CDU እውን ብዙሓት ንዓ ዝመስሉ ካብኦም ተፈናጪሎም፣ ገሊኦም ኣቕሳሊ የሚን ማለት ሕሉፍ የማናዊ ሸነኽ እሱ እውን እንዳሓየለ ኸይድ። ሕጂ ኩሉ ግዜ ምስቲ ሕብረተሰብ፣ ናይቲ ሕብረተሰብ ስታይ ዘንፀባርቑ ኩሉ ፖለቲካዊ ኣተሃላልዋ። ናትና ኬዝ ግን ፍሉይ ዝገብሮ ንሕና ተቃወምቲ ኢና። ተቃወምቲ እንተ ደኣ ኮይና ሕቶ ኣለና። ሕቶና ከነዕውት እንተኮይና ናትና ሕቶ ንህዝቢ ኣትራክት ንምግባር ተኮይኑ ወይ ከዓ ንህዝቢ ኣብ ናይ ቃልሲ መኣዲ ክመፀና እንተ ደኣ ክንፅዕር ኮይና ንሕና ክንገብሮ ዘለና ቅድመ ስታያት ኣሎ ማለት እዩ። ሓደ ክንነፃፀል የብልናን፣ ብሓባር ክንሰርሕ ኣለና፣ ሓባራዊ ፅላል ከነቑመሉ ኣለና። ክተኣማመን ክኽእል እሞ እቲ ኩሉ ግዜ ተቓላሳይ ደራኺ እቲ ህዝቢ እዩ። ነቲ ህዝቢ ከይሓዝካ ዝግበር ነገር የለን። እዚ ክንፈልጦ ኣለና። ስለዚ ኣብዚ ዓቢ ፃዕሪ ክንገብር ከም ዘለና ኢና ካብቲ ጉባኤ ወፂእና ማለት እዩ። እዚ እቲ ገምጋም እዩ። የቐንየለይ። شكرا، شكرا أستاذ محمود. أستاذ أمير، حملك ثقيل. ከክልተ ተወሲድካ ፅቡቕ ነይሩ። ሕጂ ኣሚን ኣሚኖ። እወ፣ በስ ብዝተኻእለ ድማ ኣብቲ መልሲ ብዙሕ ኣይተንውሕዎ ንስኻትኩም፣ ምክንያቱ ብዙሕ ኣእዳው ድማ ስለ ዘሎ። ኦኬ፣ شكرا. الله يسلمك. أستاذ أمير. أمين، ነዊሕ እንድዩ፣ طويلة بجد. على كل حال، أنا هاخد بعض النقاط يعني المهمة. كل الكلام مهم، لكن بعد الاختصار الوقت وكده يعني. أيوة، السؤال فعلا يعني الجماهير تأثرت، والحصل الانشقاق في داخل الحزب، هذا كان له تأثير وموجود، وكل موجودة في، لكن المخرج اللي خرجنا به، وهي القيادة اللي خرجت به، هو التركيز في وعي المجتمع ذاته، في وعي الأعضاء، الجماهير. وإذا كانت الجماهير واعية لهذه الاختلافات، من خلالها ممكن توعية الجمهور. ده هي الأولوية الأولى اللي اتخذتها، وهذه مسؤولية القيادة، كيف تكون الحوار بين القاعدة والقيادة، وهذا حنركز عليه أكثر. لكن الخلاف اللي حصل في حزب النهضة ليس زي اختلافات أو كمان انشقاقات في الأحزاب أخرى، لأنه هي اختلفنا في المبادئ، ليس زي الأحزاب الثانية ممكن تدخل المؤتمر يكون في الترشيحات، في التسميات، وفي اختلافات في القيادة. لكن في الحصل في داخل الحزب هو الاختلاف في المبادئ الأساسية، وهذه هي اللي خلت ننقسم، أو كمان الاختلافات اللي حصلت. وهذا يحتاج لوعي المجتمع، أسباب الاختلافات في داخل الحزب، وهذه مسؤولية الجميع، وكمان مسؤولية القيادة، توعية الجماهير. مع جهة في السؤال الثاني، دائما، إذا كنت في السؤال الأول أيضا، إذا داخل في حزب واحد، إذا كانت لك مبادئ مختلفة، لا يمكن العمل سويا. وهذه هي الأسباب اللي خلت إنه نصل للمرحلة هذه. مع الأحزاب الأخرى، وكمان في السؤال الثاني، هي إذا كنت اختلفت أو كمان كل جهة لها مبادئها، بإمكانك إنك أنت تتعامل، ممكن تتحاور، ممكن تصل لنقاط مشتركة. وهذه هي الأسس ممكن نستند عليها تعاملنا مع الجهات، سواء كان الأحزاب السياسية الموجودة في الساحة. الأخ الأستاذ محمود أيضا يضيف في المسألة، يحتاج الوعي. الوعي مهم جدا في المجتمع. إذا الشعب، إذا الجماهير ليس واعية، ليس لها معنى، لا أيضا في ما يعمله أو موجود في الحوار الوعي المشترك، هو دور كبير قاعد يلعب لتوعية الشعب والمعارضة في الساحة. هذا له دور كبير، وهذا لازم يكون في توعية. إذا كانت الجماهير غير واعية، أكيد حيكون في عدم الفهم في بعض وكده يعني. أما عن الاختلافات، أنا عايش في ألمانيا، أشوف الأحزاب الألمانية، سواء كان الSPD، CDU، هذه الأحزاب أيضا في الدول المتقدمة أيضا نشوف فيها الانشقاقات في أقصى اليمين لأقصى الشمال، وهذه هي الموجودة. لكن هي اللي تركز في هذا هو وعي الجماهير وتتفهم الاختلافات أو كمان الانشقاقات اللي بتظهر في هذه المجتمعات. وذلك يركز مكررا إنه لازم يكون في وعي جماهيري. أنا أعتقد هذه هي النقاط اللي ركزت فيها أكثر، وشكرا. شكرا، شكرا. كان في الاسم بتاع العدالة برضو اللي سألت أنت. أيوة، أيوة، حزب العدالة، نعم، حزب العدالة، حزب العدالة بحد ذاته، حزب النهضة كان في المؤتمرات السابقة كان في نقاش في تسمية النهضة وتغييرها، لأنه هي متقاربة بالاسم، باسم النهضة التونسي، ولذلك ممكن الناس يوصفونا كإسلاميين كإلى ما آخره، وهذا كان نقاش كبير في هذه المسألة. لكن في مؤتمرنا الأخير هي مسألة العدالة بحد ذاتها في مبادئك وفي برنامجك موجودة، ولذلك ما شفنا فيها إنه الضروري، لأنه نحن نؤمن في مسألة، في مبادئنا، في برنامجنا السياسي موجود هذه العدالة بحد ذاتها يعني. شكرا. شكرا، شكرا أستاذ أمير. وركز معانا معلش، حتتحملنا. أوكي، أستاذ باشاي. ኦኬ፣ ታንክ ዩ ኣሚኖ፣ ታንክ ዩ ገዛ ኣጋይሽ። እንደገና ኣነ ሕጂ ዳርጋ እንድሕር ደሊኹም መልሲ ክትብሉ ትኽእሉ ኢኹም፣ ርእይቶ እንተደይ ኮይኑ ግን ከም ርእይቶ ክሓልፍ ክእል እዩ ማለት እዩ። ንሱ ከዓ እንታይ እዩ፣ ኣብቲ ክትምልሱ ከለኹም እቲ ኣነ ዘቕረብኩ ሕቶ ሓደ ብፍላይ ነብስኹም ኣዳሊኹም ዝኣምነሉን ዝፈትዎን መርገፂ እዩ ማለት እዩ። ነብስኻ ኣፅሪኻ ምስ ካልኦት ክትዛመድ ክትመፅእ ከለኻ ዝነበረኩም ሽግራት ክሳብ ጌርኩም ኣሊኹም፣ which is very wonderful። ኩላህና ክንለምዶ ዘለና ጉዳይ እዩ ማለት እዩ። ብደይ ንሕስያ ዝነበረኩም ክሳይ ከተብርህዎ ከለኹም ኣብ ቅድሚ ህዝቢ ድማ ዝያዳ ምትእምማን ይፈጥረሉ ነቲ ከለልየኩም ዝደሊ፣ which is very good። ግን እንታይ እቲ ንስኹም እቲ ታሪክ ክትመዝኑ ከለኹም ነቲ ዝነበረ ኩነታት መዚንኩሞ፣ እቲ ዝሓለፈ ሓሳረ መከራ ናይ ውግእ ምስ ወያኔ ምፅጋዕን ወይ ምስ በዓል ስርዓት ኣስመራን ኣብይን ምፅጋዕን ከም ዘይመረፅኩም እሞ ከዓኒ እቲ ፀረ ውግእ ጠጠው ምባልኩም ካብቲ ኣነ ንባዕለይ ዝወሰድክዎ መርገፅ ስለ ዝኾነ ዘድንቆ እዩ ማለት እዩ። ናተይ ብምዃኑ ጥራይ ዘይኮነሲ ሕጂ እውን እንተኾነ ሒዘዮ ዝኸይድ ዘለኹ መርገፅ እዩ ማለት እዩ። ስለዚ በዚ ፅቡቕ የድንቆ ነቲ ናትኩምን ከምኡ ዝኣመሰሉ መርገፅ ዝወሰዱን ኣካላት ካልኦት ተቃወምትን ማለት እዩ። እቲ ዲማንድ ሕጂ ኣብ ተግባር ክትመፁ ከለኹም ግን እንታይ እዩ እቲ ዲማንድ ንስኹም ጠለብ ተቕርብዎ? ምኽንያቱ ኣብ ደንበ ተቃውሞና ምስቲ ስርዓት ደዘንብል ኣሎ፣ ምስቲ ኤትኒሲቲ ዓሌትነት ኣብ ግምት ኣእትዩ ምስ ሃገርነት ዘባሪቑ ዝፅጋዕ ኣሎ፣ ምስቲ ስርዓት ኢትዮጵያ ዝፅጋዕ ኣሎ። እዚኦም ንዓይ ሕጂ እውን እንተኾነ ሚዛኖም ሓደ ኮኑ ሰለስተ ኮኑ ዝበልክዎም ኣቐዲመ ቀደም ካብኡ ኣይለቀቁን። ሎመዓልቲ ቀያሕቲ ኮኑ፣ ፅባሕ ፀለምቲ ኮኑ፣ ድሕሪ ፅባሕ ካልእ ኮኑ፣ ዝምድንኦም ከም ትርእይዎ ዘለኹም እዩ ማለት እዩ። ደንበ ተቃውሞና ድማ መንእሰያትና ድማ ዋላ ህዝባዊ ምንቅስቃስ ይኹን ይኣክል ብዕድሚኡ ብትምህርቱ እዚ ክበሃል ዘይከኣል ዓቕሚ ዝነበሮ እዩ። ክሳዕ ካብ ፅፍሪ ርእስና፣ ካብ ፀጉሪ ርእስና ክሳብ ፅፍሪ እግርና ድማ ጠጠው ዝበልናሉ እዩ ነይሩ። ክሳዕ ንውድባት ኣነ በዛ ነብሰይ እዚ ክበሃል ዘይከኣል ፅሑፍን ዘረባን ኣቕርቦትን ገይረ፣ ግን ኣብ መወዳእታ ኣብ ሽግር ኣቲና ማለት እዩ። እቲ ዓቕምታት ኣብኡ ዘሎ ቀሊል ኣይኮነን። ዋላ ሕጂ እውን እንተኾነ ቀሊል ኣይኮነን። ዳይሬክሽን ናቱ ጥራሕ እዩ ክፃረ ዘለዎ ማለት እዩ። ስለዚ ኣብ ዝምድና ክትኣትዉ ከለኹም እቲ ዲማንድ ናትኩም ሃሲሱ ሪኦ ኣለኹ ማለት እዩ። ብካልእ ኣዘራርባ ሓበራዊ ፅላል ክህልወና ኣለዎ፣ ክንነፃፀግ የብልና ንበሃል ኣሎ። ከይፈተና ንነፃፀግ እንድሕሪ ዘነፃፅግ ኣለና። እዚ ክትርእይዎ ኣለኩም። ካልኣይ ነገር እቲ ኖን ኤሰንሻል ዝኾነ ነገራት ግደፍዎ። መበል ክንደይ ቁፅሪ እዩ ዋላ 10 ይበልዎ፣ ኢትስ ኖት ኤሰንሻል። ሽምኩም ከዓኒ መግለፂ ክሳዕ ዝገበርኩም እቲ ውድብኩም ክሳዕ ከምዚ ዘሸግር ኣይኮነን። ድላይኩም በልዎ እቲ ሽምኩም፣ መግለፂ ጥራሕ ኢኹም ትገብሩሎ። ንሕና ሽምና ከምዚ ማለት እዩ ኢልኩም ኣብቲ ፅሑፍኩም ኣሎ ማለት እዩ። እቲ ናትኩም እንታይ ዝበሃል ፕሮግራም። ስለዚ እዚ ኖን ኤሰንሻል ዝኾነ ኣብ ገዛ እንተተረፈ ብኸምኡ እንተኣለኹም፣ ሕጂ እውን ክመፃኩም ከለኹም ዓይነት ሕቶ ብኸምኡ እንተኣለኹም፣ እዚ ንዓና ዝምልከት ስለ ዝኾነ ብዙሕ ኢምፖርታንት ይኮነን ኢልኩም ክትኣልይዎ ትኽእሉ ኢኹም ማለት እዩ። ካልኣይ እቲ ሞስት ኢምፖርታንት ሸለል ዝበልኩሞ ዝቆፅሮ ኣብ ጎረባብትና ይኹን ኣብ ዝረሓቐን ዝቐረበን ዝምድናታት ናይ ዓለም ለኻዊ ትካላት ክነዓቕ ዘለዎ ነገር ኣይኮነን። ምክንያቱ ንሕና ንጥርዓሉ ትካል ኮሎ ማለት እዩ። UN ድዩ፣ ኣፍሪካን ዩኒዮን ድዩ፣ ዓበይቲ መንግስታት እየን። ንጠርዕ ከ ኣለና እኮ። ደብዳቤታት ይፅሓፍ ኣሎ። ኣነ ብዝበፂሐ ኣለኹ ተባሂሉ ይጭራሕ ኣሎ። ስለዚ እዚ ሸለል ክበሃል ዝከኣለሉ ምክንያት ስለምንታይ? ታሪኽና ከም ዝምስክሮ እውን ንሱ እኮ ጎዲኡናን ጠቒሙናን እዩ። ምስ ኢትዮጵያ ክሕውሱና ከለዉ ጎዲኡና፣ ምስ ነፃነትና ክንረክብ ከለና ከዓ ጠቒሙና፣ ረፈረንደም ጌርና ከዓ ሪኮግኒሽን ረኺብና። ስለዚ እቲ ኣንሪኮግናይዝ ምግባርን ሪኮግናይዝ ምግባርን ትርጉም ዘለዎ እዩ ብዓለም ለኻዊ ትካላት። ነዚ ስለምንታይ ሸለል ክትብልዎ በቒዕኩም ማለት እዩ? ንምዝካር ዝኣክል ኣሚኖ ብፍላይ ኣብ ዘለኻ ኣጋጣሚ ኮይኑ ከተኣልዮ ኣለኻ ነዚ ገዛ ለንቀነ ሼር ክትብሎ ዝቐነኻ ንኣብነት ናይ ረፈረንደም ሓምሻይ ክሳብ ሓምሻይ ዝበፅሐ እንታይ ድዩ ንሱ ዝምስክር? ዓለም ለኻዊ ተደላይነት ዘይኮይኑ ክምስክር። ስለዚ ስለምንታይ ኢና ንሕና ነቲ ኔትወርኪን ናይ ዓለም ኣነኣኢስና ንሪኦ? ጎረባብትና ዘለዋ ዋላ ሕሜት ይኹን ዋላ ብርሃን ይኹን ብዘይ ዓለም ለኻዊ እስስር ይኸዱ ኣለዉ ድዮም? እዚ ኩሉ እቲ ስርዓት ዝገብሮ ዘሎ ኣንጻርና ንዓና ቁልቁል ኣፍና ክደፍእ ከሎ ብዘይ ዓለም ለኻዊ ቃሕ ዝበሎ ዝምድናታት እናገበረ እንታይ ክገብር ድዩ ንግብፂ ከይዱ? እዚ እንታይ እዩ ከረዳእና ዝኽእል? ስለዚ ስለምንታይ ኣልናህዳ ነዚ ነገራት እዚ ሸለል ክትብልዎ በቒዕኩም? ናብ ነብስና ነተኩር ዝበሃል ኣዘራርባ ሲ እንታይ ኣይላንድ ናይ በይንና ድያ ዘላትና ኤርትራ? ምስ ዓለም ተኣሳሲራ ስለ ትኸይድ እንተደሊኹም መልሲ ሃብሉ፣ እንተደይደሊኹም ግን ከም ርእይቶ ክትሓልፍዎ ትኽእሉ ኢኹም ማለት እዩ። የቐንየለይ። Thank you, thank you ባሻይ፣ የቐንየልና። ኡስታዝ ኣሚር፣ ممكن. أوكي، شكرا. أستاذ بشاي طبعا في مداخلته بيقول يعني هذا اعتبروه كرأي أو كمان ممكن ترد عليه، هذا متاح لكم. بيقول المسألة بتاعت الموجودة في طرحكم عن الطرح عن الأسئلة إلى ما آخره. طبعا عدة نقاط نذكر من المسائل هذه، وهذه ممكن تتفادوها، دي مسائل خاصة ممكن ترد عليها في داخل في داخل الحزب أو كمان في أروقتكم، يعني ما في داعي للرد عليها، وهذه اسم هو في الأخير هي أسماء هي، هذا ليس بإمكانكم إنه ما تردوا على هذه الأسئلة وكده يعني. مسألة ثانية إنه بيقول إنه الأهم في دول الجوار وعلى مستوى العالمي اللي نشوفها هي مسألة يعني تقديم شكوى أو كمان تقديم حتى للأمم المتحدة عن المعاناة شعبنا، عن المعاناة. ليش تتجاهلوا هذه المسألة؟ لماذا لا تكون هذه المسائل من الأوائل أو من الأولويات النضال أو كمان يتبناه الحزب؟ هذه كسؤال اللي طرحه. وأيضا بيقول عن أخونا أستاذ أمينو، قبل فترة كنت تنشر بعض الاستفتاء اللي حصل، وهذا الاتهامات الموجودة من قبل إثيوبيا عن سيادتنا إلى ما آخره، وهذا اللي قاعد تنشره عن الاستفتاء هذا ما يعتبر كمان جزء رسالة للمجتمع الدولي لتذكيرهم إنه الشعب هو أراد أن يأخذ استقلاله. وهذه أظن النقاط المهمة اللي سجلتها أستاذ أمينو. إذا في شيء ناقص. بالنسبة هو ربط أو الكلام اللي تكلم فيه بالذات الأستاذ محمود، وهو كان يرد عليه في الأول، وكان ذكر إنه إحنا نهتم بشؤون الداخلي، وبعد كده مثلا في المنطقة حقتنا وكل شيء. بالنسبة اللي ذكرها أستاذ بشاي عن موضوع أفريقيا وداخل أفريقيا والتطورات اللي قاعد تمشي، يقول هذه مش أولوياتنا، فلذلك قاعد يسأل هو لازم تكون أولوياتكم الاتحاد الأفريقي ولا الأوروبي وغيره، هذول مهمين جدا، وحتى في الأشياء اللي انتو الخطوات اللي بتخطوها أو القرارات اللي بتأخذوها مهمة جدا. فلذلك ذكر برضو لما أنا نشرت موضوع الاستفتاء وكيف كانوا الأشياء هذه، لأنه هم من ناحيتين، من ناحية استفدنا منهم، ومن ناحية برضو احنا كنا خسرانين، يعني أيام الفدريشن وما فدريشن هم اللي تسببوا ضم إريتريا إلى إثيوبيا، وبعدين أيام الاستقلال حتى لما سمحوا لنا واعترفوا بينا إن احنا نسوي الاستفتاء وناخد استقلالنا رسمي، وهذه كان لها فائدة. فلذلك احنا ما نقدر نبعد عن الاتجاهات هذه، لكن هو زي ما ذكرت أنت، يعني هو قال رأيه، وإذا عندهم رد ممكن يردوا أو يأخذوها كرأي يعني. فباش مهندس. يا أستاذ أمينو، إذا معلش يعني، إذا لما تكون يعني المداخلة طويلة في الترجمة شوية تكون ممكن عشان ما ننقص في الترجمة، أستاذ إدريس كمان تساعدنا يعني في الترجمة، ممكن ندخل في النص ونصل نوصل. لا، إيه، صح، نوقفهم بعدين يكمل يعني بعد الترجمة، صح. تفضل أخ إدريس. ብሕፅር ዝበለ ክምልሰነ፣ መጀመርታ ነቲ ክቡር ርእይቶኻ የቐንየልና። ኣብታ ናይ መጀመርታ እውን ብዘይ ቃል ዓለም ጠቒሰያ ማለት እዩ፣ እታ ናይ ፓለስታይን ምስ ኣምፀኻያ። ሕጂ ዘይገበርናዮ ወጊርናዮ ኢልና ክንወራዘ ኣይንኽእልን ኢና። ሓቂ ዘረባ ግን ሃናፂ ርእይቶ እዩ። ከም ሃናፂ ርእይቶ ከዓ ንመፃኢ ክንወስዶ ዘለና ኮይኑ ንዓይ ይስምዓኒ ማለት እዩ። ምናልባት ሓደ ሰብ ኣብዚኣ ክርዳኣልና ዘለዎ እቲ ሰልፍና ዝነበሮ ህመትን ኩነታትን ኣብ ግምት ክኣቱ ፅቡቕ እዩ። ምክንያቱ እቲ ኣብ ዘይንቡር ኩነታት ኢና እቲ ንሕና ጉባኤና ንገብሮ ነበርና። ብዙሕ ፃዕቂ፣ ብዙሕ ውሽጣዊ ዕግርግራት፣ ብዙሕ ውሽጣዊ ጉዳያት ስለ ዝነበረና ከየስተባህልናሎም ሓሊፍናዮም ክንከውን ንኽእልና። ግን ቅቡል ርእይቶ እዩ እቲ ትብሎ ዘለኻ። ኣብ ገሊኡ ሸፈፍ ኢልና ሓሊፍናዮ ክንከውን ንኽእል። ብዛዕባ ናይቶም ስደተኛታት እንዳተዛረብና እንከለና ንኣህጉራዊ ትካላት ብዛዕባ ስደተኛታት እዚኣቶም ክዛረብ ከም ዘለዎ፣ ብዛዕባ ስደተኛታት እዚኣቶም ኣብ ግምት ከእቱ ከም ዘለዎ ጠቒስናዮ ሓሊፍና ማለት እዩ። ግን ከምቲ ዝበልካዮ ብዛዕባ ናይ ዩክሬን፣ ብዛዕባ ናይ ፓለስታይን፣ ብዛዕባ ናይ ካልኣዊ ኣፍሪቃ ዝኸይድ ዘሎ ኩነታት ኣብ ግምት ኣእቲና፣ ብሕልፊ ነተን ናይ ዓለም ዘለዋ ትካላት ፃውዒት ከነቕርብ ግቡእ እዩ። ፅቡቕ ኣለኻ። ኣብ ቦትኡ ኣሎ ንሱ ከዓኒ። ስለዚ እዚኣ ወላ ሓንቲ ንሕሲ ኣብ ዘይብላ ብኩሉ ንፁርነት እየ ዝምልሰልካ ዘለኹ። ኣብቲ ኣዋጅና ኣይነበረን። ስለ ዘይነበረ ግን ንመፃኢ ከም ሃናፂ ርእይቶ ክንወስዶ ኢና። እቲ ኩነታት ንሕና ጉባኤ ዝገበርናሉ ግን ኣጋጣሚ ምናልባት እቲ ኩነታት ዝነበርናሉ እውን ኣብ ግምት ክኣቱ ፅቡቕ እዩ። ግን ከም ሃናፂ ርእይቶ ማለት ዘይገበርናዮ ክንወራዘ ኣይንደልን ኢና። ሕጂ እወ ከምዚ ሓሲብና ነርና ክብለካ ኣይፈቱን እየ። እታ ቅንዕቲ ከምኣ እያ። እታ ካልኣይቲ ዝበልካያ ክስታይ እቲ ዲማንድ ናትኩም እንታይ ኢልካ እሞ ሙሉእ ምሸት ክንዛረበሉ እዚ ኣምሲና ማለት ኣብቲ ኣዋጅና ሲ መርገፅና ኣብ ልዕሊ ናይ ኩናት ኣብ ናይ ኢትዮጵያ ዘሎ ነፂርና፣ መርገፅና ኣብ ናይ ሓባራዊ ቃልሲ ነፂርና፣ መርገፅና ኣብ ፅምዶ ነፂርና፣ መርገፅና ኣብ ልዕሊ ስርዓት ህግደፍ ነፂርና፣ መርገፅና ብዛዕባ ናይ ሕብረተሰብ ጉዳያት ነፂርና። እዞም ኩላቶም እዚኣቶም እቶም ዲማንድስ እዮም ማለት እዮም። ስለዚ ንሕና ምስ ካልኣት ክንሰርሕ እንተ ደኣ ኮይንና ኣትሊስት ካብቲ ዝበልናዮ እቲ ለውጢ ኣብ ኤርትራ ክመፅእ ዘለዎ ለውጢ ብኤርትራዊ ክኸውን ኣለዎ ክንብል እንከለና እንታይ ማለትና እዩ ገሊፅና ማለት እዩ። እዚኦም እቶም ዲማንድስ፣ ካልእ የብልናን። ካልእ ኣብቲ ፖለቲካዊ ፕሮግራም ኣቲኻ ክረኣዩ ዝኽእሉ እዮም። ስለዚ እዞም ኩሎም ክንብሎም ዘምሰና ንሳቶም እዮም እቶም ቀንዲ ዲማንድስ ናትና ምስ ካልኣት ክንሰርሕ። ብሕፅር ዝበለ እዚኣ ክምልሰልካ ዝደሊ ማለት እዩ። ቴንክ ዩ፣ ሹክረን ባሻይ። ኖ፣ እድሪስ ኣብኣ ከለኻ፣ እድሪስ እንታይ መስለካ ዝብለካ ዘለኹ፣ ሓቢርና ክንቃለስ ኣለና፣ ናይ ሓባር ፅላል ክንገብር ኣለና ትብል ስለ ዘለኻ ኦል ኢንክሉሲቭ ትዛረብ ኣለኻ። ስለዚ ክተርፉ ዝኽእሉ ኣካላት ኣለዉ ከምቲ መርገፅ ናትኩም ማለት እዩ። ስለዚ ግድን እያ። ስለዚ ዲማንድ ሲ ንኩሉ ከጠቓልል የብሉን ማለት እዩ። ኩልኻ እንድሕር ብሓባር ትኸውን ኮንካ እቲ ናትኩም መርገፅ ክህሰ እዩ ማለት እዩ። እዎ እዚኣ ናታ ከምዛ ዝብለካ ዘሎ እንዳ ኩላትና ብሓንሳብ ክንኮን ኢና። ምክንያቱ ኣብዘን ናትና መርገፅ ዘይሰማምዑ እንተ ደኣ ኣልዮም ምናልባት ንሕና ምስ ኣብይ ኣብዚ ሰዓት እዚ ኣብይ እዩ ዘሎ ቁኑዕ፣ ምስ ኣብይ ኮፍ ኢልና ንሃገርና ክንወግእ ዝብል እንተ ደኣ ኮይኖም ምሳና ክሰማማዕ ስለ ዘይክእል ምስ ሰባት እዚኣቶም ክንቃለስ ኣይንኽእልን ኢና። ኖ ንሕና ኣብዛ ሰዓት እዚኣ ምስ ስርዓት ኮይንና ኢና ደው ክንብል ዘለና ዝብል እንተ ደኣ ኮይኑ ምስቲ መርገፅና ስለ ዘይሰማማዕ ክንቃለስን ኢና ማለት እዩ። ስለዚ ንሕና እቲ ናይ ሓባር ፅላል ክንብል እንከለና ሓንቲ ወይ እኳ ጠቂስያ ቅድሚ ሕጂ ክኽለስ ዘለዎ ክዕረ ዘለዎ ነገራት እውን ኣሎ እዩ ኣብቲ ኣገባብ ናይ ቃልስና። ምክንያቱ ኣብ ሃገራዊ ባይቶ ብዙሓት ዝተፈላለየ ጉዳያት ዘለና ብሓንሳብ ክንከይድ ፀኒሕና ግን ንቅድሚት ክንከይድ ኣይከኣልናን። ስለዚ እዚ ካብቲ ክንፀር ዘለዎ እዩ። እቶም ብሓንሳብ ዝተቀራረበ ዕላማ ዘለዎም ጥራሕ እዮም ብሓንሳብ ክኸዱ ዝኽእሉ። እዚ ከዓ ንገዛእ ርእሱ ሓደ ዓቢ ስጉምቲ ኢለ ዝኣምነሉ ማለት እዩ ኣነ ከም ኢድሪስ። ስለዚ ኣብዚ ናትና ዲማንድ ኣትው ግን ክሰርሕ ኣይንኽእልና ምስኣቶም። ፅቡቅ ፅቡቅ። ዳሕራይ ብዝያዳ ዓንተቦይ ኣነፂርካያ ነርካ መሃንድስ እድሪስ ኑሩ። ወላ እውን ሃገራዊ ባይቶ ኣብዚ ዝኣትዎ ዘሎ ጉባኤ ካብቲ ክግደሰሉን ክጥንቀቀሉን ክሰርሓሉን ዘለዎ ጉዳይ እዩ። እቲ ቅድሚ ሕጂ ብዙሕ ፀገማት ኣብ ውሽጢ ባይቶ እውን ክፈጥረልና ዝፀንሐ እንደገና ንዑ ሒዝናዮ ንኸይንኸይድሲ ፀፊፉን ተዓርዩን ክኸይድ ከም ዘለዎ እውን ዘኪርካ ነርካ። ቴንክ ዩ። ኦኬ። شكرا ባሻይ። يمكن أستاذ أمير، يمكن الكلام الأخير، نفس الكلام على ما أعتقد. نفس الكلام هو، لكن نقاط مهمة ذكر أستاذ إدريس، لو كان ترجمها هو براو ذاته كانت تكون رسالة أكثر للمستمعين أيضا، يعني في فيسبوك. والله يعني ما أعرف إذا ترجمها، لأنه كان في السؤال عن المنظمات العالمية، ليش ما خاطبنا؟ عشان ما أكذب، ما خاطبناه وما موجود في البيان بتاعتنا. فإذا هذا كان نقص مننا ونعترف بالنقص هذا. والنقص هذا بس كان، يعني، المؤتمر بتاعنا كان، يعني، مؤتمر خاص في الأوضاع اللي كانت حوالينا داخل الحزب. كان عندنا أشياء كثيرة، فإذا ممكن نكون ما انتبهنا في الموضوع هذا، موضوع بتاع أوكرانيا، موضوع بتاع فلسطين وموضوع الأخرى، ممكن نكون ما خاطبناه. فإذا هذا، وأنا أشكر باشا إن شاء الله في البيانات اللي جاية، على أساس نخلي في الموضوع هذا برضو نخاطب المنظمات العالمية، مع أنه نحن خاطبنا شوية بالموضوع اللاجئين الإريتريين، خاطبنا المنظمات العالمية على أساس تأخذ إجراء صحيح باللاجئين الإريتريين الموجودين في السودان أو في إثيوبيا. أما في أشياء الثانية ممكن ما تطرقنا عليها، وهذا بكل صراحة بالوضوح، وأشكر أنا الأخ باشاي لأنه نبهنا في الموضوع هذا. شكرا. شكرا. إن شاء الله مفهوم. أوكي، أستاذ الأمين عطا. السلام عليكم ورحمة الله وبركاته. السلام ورحمة الله وبركاته. وعليكم السلام أستاذ الأمين. ያ ኩልኻትኩም፣ ኩሉ ብጣዕሚ ጽቡቕ ገይሮም ቢሎሞ። ኣነ ግን እንታይ ሓንቲ ሕቶ እየ ክሓትት። ኣነ ኣባል ናይዚ ውድብ እየ። ካልኣይ ነገር ድማ ናይዚ ውድብ እየ ክብል ከለኹስ ኣባል ናይ ናህዳ እየ። ግን ኣብ ናህዳ ሓደ ግዜ ጥራሕ ዘይኮነ ክልተ ግዜ ሰለስተ ግዜ ዝኸውን ከምዚታት መሪሕነት ናይ ምቕያር ኣካይድና ኢና ቅድሚ ሕጂ እውን። ምክንያቱ ምስቲ ፖለቲካዊ ፕሮግራም ምስኡ እንድሕር ዘይከይድ ኮይኑ በቲ ፖለቲካዊ ፕሮግራም ባዕሉ ደውፅኦ ብኡ ጌርካ ኢኻ ሕጊ ትወስድ ማለት እዩ። ሕጂ እዚ ሰልፊ እዚ 20 ዓመት ዳርጋ 2006 ኣብኡ ኣለኹ ኣነ። 2006 ካብ ኣሜሪካ ክምስረት ከሎ ኣጋጣሚ ሽዑ ከዓ ዕድል ናይ ፍቓድ ስለ ዝረኸብኩ ቀጥታ ከይደ። ቅድሚኡ ግን ኣብ 2005 ቅድሚኡ ቢለ እከታተሎ ነይረ ኣብ ሱዳን እንታይ ይካየድ ከም ዘሎ ተምሂድ። ጠንቅን ሳዕቤን ኣለዎ ንዝኾነ ነገር። ጠንቂ ናይ ሰንታና መበገሲ ከዓ ኣብዚ ዘለዉ ኩሎም ኣለዉ። ኢድሪስ ኑሩ፣ ኣቡ ጣሃ ኣለዉ፣ ኣብዚ ውድብ ኣለዉ። እቲ ጠንቂ ንሰልፊ ናህዳ ንኸመስርታ ዘገደደ ምኽንያት እሱ ክሳብ ሕጂ ኣሎ ማለት እዩ። እሱ ከዓ እንታይ እዩ? እቲ ስርዓት እዚ ንህዝቢ ኤርትራ ከም ድላዩ ገይሩ ሰሪዑ ከኺዶ ምስ ጀመረ ብዙሕ ፀገማት ስለ ዝነበረ ሰልፊ ናህዳ ከዓኒ ሓደ ካብቲ ዘይነበረ ብኤርትራ ብብሄር ዶ ብቀቢላ ዶ ብገለ ክመቃቀሎ ምስ ጀመረ ኣብኡ ከይድና ነቲ ኣነ ከም ወዲ ጀበርቲ መጠን ነቲ ሕብረተሰብ ጀበርቲ ከዓ ኣብ ካልእ ከይእለ ነይሮም ሰባት ናብ ካልእ ከይወስድዎ ብዝብል እቲ ውድብ ብፅፉፍ ኩሎም እቶም ብቐዳማይ ኣብቲ ጉባኤ ዝነበሩ በዓል ሕሩይ፣ ኣላ የርሓሙ፣ ኣቦ ወንበር ተጋዳላይ ኤርትራ ዝነበረ ሸሂድ ኣሕመድ ናስር፣ ካልኦት ብዙሓት ነይሮም ኣብቲ ተኣሽሙ። ኩሉ ልክዕ ከምቲ ብቐዳማይ ዝነበረ ጉባኤ ከምኡ ከዓኒ ጠንቅን ሳዕቤንን ኣሎ። እቲ ጠንቂ ድማኒ ነዚ ሳዕቤን ወይ ከዓ ነዚ ኣወንታዊ ዝኾነ ወይ ከዓ ነዚ ውድብ እዚ ኣምፅኡ። እዚ ውድብ እዚ ካብቲ ዕለት ተጀመረሉ ክሳብ ሕጂ እቲ መትከላትን እቲ ፖለቲካዊ መደብ ዕዮን ፕሮግራማትን እዚ ባሻይ ክሓቶ ዝፀንሐን ኣሎ። ግን ምስቲ ዝነበረ ካረንት ሲትዌሽን ድማኒ ጉባኤታቱ እንዳሓደሰ መልስታት እንዳሃበ እቲ መትከል ግን ሓደ እዩ። እታ ሽም ሰልፊ ናህዳ፣ ሕዝበ ናህዳ ኤርትራ ወይ ከዓ ሰልፊ ሕዳሴ ኤርትራ ክትትርጎም ከላ ብትግርኛ ማለት እዩ። ብእንግሊሽ ከዓ ሪናሰንስ ከምዚ ጀብሃት ተሕሪር ኤርትራ፣ ተጋድሎ ኤርትራ ወይ ከዓ ኤርትራ ሊበሬሽን ፍሮንት ትብሎ ከምኡ እዩ እቲ ኣስማት። ግን ኣብ ራብዓይ ጉባኤ እዩ ተራእዩ እቲ እዚ ሕጂ ዘሎ እቲ ጠንቂ ናብ ካልእ ገፁ ክኸይድ ናይ መትከል ፍልልይ ክረአ ምስ ጀመረ ሽዑ እዩ እቲ ሕቶታት መፂኡ ፀማም እዝኒ ዝተዋህቦ። ብድሕሪኡ እውን በቲ ግቡእ ኣገባብ ፓርላማ ወይ ከዓ እቲ ማእከላይ መሪሕነት ተኣኪቡ ነዚ ነገር እዚ ሓደ ምስ ፀላኢ፣ ኣነ ብሰራሕቲ ኤርትራ ነይሩ፣ እንድሕር ምስ ፀላኢ ሰሪሑ ሓደ ሰብ ናይ ሞት ፍርዲ እዩ ዝወሃቦ። ግን ኣብኡ ኣምፂና ክነብል ተዓፅዩ፣ ኩሉ ተዓፅዩ። እቲ ንራኸበሉ ነበረ ተዓፅዩ፣ ፀማም እዝኒ ተዋሂቡ፣ ሕሉፍ ሓሊፉ ብበዓል ካልኦት ማዕከናት ናይ በዓል SBS ብናይ ተኣሽማ ምስ መፀ ዋ እቲ ነገር ካብ ዓቐን ንላዕሊ ምስ ከደ፣ እንታይ እዩ ዝግበር ዘሎ? ከተድሕን ኢኻ ዘለካ ነቲ መትከላትካ። 20 ዓመት ዝተቓለስካሉ፣ 16 ዓመት፣ 15 ዓመት ዝተቓለስካሉ ከተድሕኖ እዩ ዘለካ። እቲ ንምድሓን ከዓ ቀጥታ እቲ ካብ መትከል ዝወፀ ተኾኒኑ ማለት እዩ። ብድሕሪኡ ኣብ ስቲል እውን ማዕፆ ተኸፊቱ ሽማግለ ወፂኡ ብኩሉ ሸነኻት እዚ ሰልፊ እዚ ክሳብ ሕጂ ከምቲ ናይ ቀደሙ ቅድሚ ሕጂ እውን ነቶም ካልኦት እውን ከምኡ ክገብሩ ከለዉ ን3 ወርሒ ኣብ ኣዲስ ኣበባ ዝገበርናዮ ጉባኤ ን3 ወርሒ ዕድል ተዋሂብዎም ጸማም እዝኒ ሂቦም ከይዶም እዮም። ኦኬ፣ እዚ ናይ ሕጂ ድማ ኮፍ ኢልና ኣብቲ መትከል ተመለሱ። ኣብቲ መትከል ዘሎ ኩሉ እቲ ካብ መትከል ወፂኡ ላዕለዋይ ፅፍሒ መሪሕነት ሒዙ ናይ ወፃኢ ጉዳያት ምስ ናይ UN ዲ ክራኸበካ፣ ምስ ናይ ጂኔቭ ዲ ክራኸበካ ኢልካ ዝለኣኽካዮ፣ ምስቲ ቀታሊኻን ሓራዲኻን እንድሕር ደኣኒ ክስዕስዕ እንድሕር ትረኸቦካ ወይ ከራኸበካ ኮይኑ ቀጥታ ኢኻ ነዚ ነገር እምበር ኣብ ፖለቲካዊ መደብ ዕዮና ኣብቲ ፕሮግራም ናህና ኩሉ ኣሎ፣ ምስ ኩሉ ትራኸብ። እቲ ናይ ቀዳምነት ቀዳምነት ትህቦ ውሽጣዊ ጉዳያት፣ ናይ ዞባ፣ ናይ ጎረባብቲ፣ ከምኡውን ዓለምካ ኩሉ ኣለዎ። ግን ኣብ ሓደ two three page ፅሒፍካ ከተውፅኦ ይትኽእል ማለት። ሕጂ ኣነ እንታይ እየ ክብል ደልየ ዘለኹ? ዝኾነ ይኹን ነገር ድማኒ ኣብ መንጎና ዝርከብ ግርጭት ብዘተ ኢና ንፈትሖ ኩሉ ግዜ። ምክንያቱ ብረት ሒዝና ኣይኮናን ክንብል። ናይ መትከል ፍልልይ ዋላ ኣብ ውድብ ከለና ሕጂ፣ ዋላ ኣብቲ ውድብ ከለኻ ናይ መትከል ፍልልይ ክህልወካ ይኽእል እዩ። ግን መሰረት ማለት ናይ ፀላእን ናይ ተቓላስን ፍልልይ ግን እዚ ናይ መትከል ፍልልይ ዘይኮነስ ኦልሬዲ ፊት ንፊት ተጋጢምካ ኣለኻ ማለት እዩ። ናይ ኣረኣእያ ፍልልይ ክህሉ ይኽእል እዩ። ሕጂ እንታይ እዩ እሱ እንዳዓበየ ኣብ መትከል ፍልልይ እንድሕር ክዓቢ ኮይኑ ክትጎትኦ ትጓየ። ስለዚ እቲ ዝተኻየደ ኩልኹም ሰሚዕኩሞ ኢኹም። ሕሉፍ ሓሊፉ እውን ንዕኡ እውን ኣብ ጣውላ ኮፍ ኢልና ንክንፈትሖ ነዋርሕ ተፀቢና። እታ ሽማግለ እውን ፀማም እዝኒ ተዋሂብዋ ህድማ ንቕድሚት ኮይኑ ማለት እዩ። ሕጂ እቲ ሰልፊ ከም ዘለዎ እቲ ኣብ ራብዓይ ጉባኤ ሽሙ ክጠፍእ ኣለዎ፣ ፕሮግራማት ክቕየር ኣለዎ ዝተራእየ ናብዚ ነገር ስለ ዝመርሕ ዝነበረ ሽዑ እውን እዛ ናህዳ ትብል ክትድምሰስ የብልና ኢልና እጦ ዝበልና ኢና ሽዑ። ሕጂ ሰልፊ ናህዳ ኤርትራ ንፍትሒ ንምንታይ እያ መፅያ እንድሕር ኢልና ኮምፕሮማይዝ እያ መፅያ። በሉ እሞ ካብ ከምኡ ካብ በልኩም እታ ናይ ፍትሒ በሉ እትዋ። ወላ ሓንቲ ትእቶ። ፍትሒ ማለት እኮ ንሕና ንፍትሒ ጥራሕ ኣይኮና ንቃለስ፣ ንማዕርነት፣ ንዕብየት፣ ንገለ። ግን ብሓፈሽኡ ኤርትራ ወዲቓ ስለ ዘላ ትተንስእ፣ ካብቲ ዘላቶ ተንሃድ ትተስእ። ኦኬ፣ እሱ እዩ እቲ ቃልሲ ኣብኡ ኩሉ። ግን ሕጂ እዚ ክብል ከለኹ እታ ኣነ ሓንቲ ነቦ ወንበር ክሓቶ ዝደሊ ዘለኹ፣ ኣነ ካብቶም ንዕርቂ ኩሉ ግዜ ግደፍ ዶ ብሓንሳብ ትቃለስ ነበርካ ኣብ ሓደ ውድብ፣ ውድባት ዝተፈጥሩ እውን ኣብ ሓደ ዝሰፍሐ ጽላል ክመፁ ስለ ድሌት ባህግን እሱ መትከለይ ከም መትከለይ ስለ ዝኾነ እዞም ናይ ሕጂ ናህዳ ዘይኮን እቶም ናይ ቅድም ዝነበሩ እውን ኣብቲ ናይ ዕርቂ ሽማግለ ኩሉ ግዜ ኣነ ከም ኣልኣሚን መጠን ዝልምን እየ። ሕጂ ኣነ እንታይ እየ ክሓትት ዝንቦ እምበር እቲ ዕርቂ ናይ ዕርቂ ሽማግለሲ ስለምንታይ ነፂኩማ? ኢድሪስ ኑሩ፣ ስለምንታይ ነፂኩማ? ስለምንታይ ዘይተቐበልኩማ? ስለምንታይ ናህዳሲ ኣብቲ ዝነበረቶ ንክትመፅእ ሽማግለ ወፂኣ ከላስ እንታይ ኢኹም ስለምንታይ ዘይተቐበልኩማ? እዚኣ ሕቶይ። شكرا أستاذ الأمين. እዛ ዓይነት ሽማግለ ኣልኣሚን? እታ ሽማግለ ናይ በዓል ጀሚል ኣማን ዝነበሩ። እንታይ ተቐበልና? ኦኬ፣ ሕራይ። እዋ፣ ስለምንታይ ኢኹም ንስኹም ዲኹም ነፂጉማ? መን እዩ ነፂግዋ? ንሕና ደኣ ክሳብ መጨረስታ ክሳብ ለግዒኣ ዝውዳእ ከየድና እምበር መጨረስታ ክሳብ መጨረስታ ደሓን። ኦኬ፣ ከተብርሃለ ኣሎ። ኦኬ፣ ፅቡቅ ጌርካ ሕራይ። ክምልሳ እያ ባክሎ ሕፂረ እዚኣ። ቅድሚ እድሪስ يمكن ኣነ ብዙሕ ንምትርጓም ኣድላይነት ኣይርእየላን። لأنه الكلام اللي كان يذكره أستاذ الأمين عطا، كل الأشياء اللي كنا طول المساء، يعني، كانوا يتكلموا عنه أستاذ إدريس وكذلك أستاذ محمود، فكان فعلا هو بعد إثبات أو كان يوضح الأشياء اللي already تكلموا عنها. فبدل ما نضيع وقت احنا نستمر. يعني هو قدم سؤال واحد بس. السؤال يقول كان في لجنة كانت تحاول تصلح فيما بينكم، وانتوا ليش رفضتوها؟ قاعد يقول. فإن شاء الله المهندس إدريس نور حيرد عليه. تفضل إدريس. بارك الله فيك ሓው ኣልኣሚን። شكرا ሓው ኣልኣሚን። ከምቲ ዝበሎ ኣባል ናይ ሰልፊ፣ ኣባል ናይ ኣመራርሓ እውን እዩ። ምናልባት እታ ሕቶ ረለቫንት ኣይኮነትን ክትኮን ትኽእል። ንሕና እዚ ዕርቂ እዚ ክሳብ ልግዒኡ ዝውዳእ ካብ ደይ ዋን ኣትሒዝና ደይ ዋን ሓንቲ ዕቃበ፣ ምክንያቱ ኣብዚ ገዛ እውን ንሪኦም ኣለኹ ገለ ኣባላት ናይታ ሽማግለ ዝነበሩ ብዘይ ወላ ሓንቲ ዕቃበ ዓይንና ተዓሚትና ዝተቐበልናያ ንሕና ኢና። ካብ ደይ ዋን ኣትሒዛ እዛ ጉዳይ ምስ ወፀት ወላ ሓንቲ ርእይቶ ይሃብናለን። ይጀመር፣ ኮፍ ንበል፣ ኮፍ ኢልና ንዘራረብ ዝበልና። ሓደ ሸነኽ ግን ንክስቶ ውፅዋ፣ ንክስቶ እትውዎ፣ ንክስቶ ፍጠርዎ ዝበለ ሓደ ሸነኽ እዩ ነይሩ። ካብ መጀመርታ መዓልቲ ተቐቢልናያ ንሕና። ንሕና እውን ካልእ ርእይቶ ክህልወና ምኽኣለ ኣብታ ሽማግለ ተቐቢልናያ ከድና። ብቀሚሽ ኣደይ ዓንቂፍኒ ዶ፣ ብሰሓቦ ዶ፣ ብጉተቶ ዶ ከዱ እቶም ኣካላት እዮም ነይሮም። ኣብ መጨረስታ እቲ ጸብጻብ ናይታ ሽማግለ ዝነበረ ኣብ ናይ ጀበርቲ ኔትወርክ ቀሪቡ፣ ሕጂ እውን ብጽሑፍ ኣሎ። ከም ኣድላይነቱ ክወጽእ ይኽእል እዩ። ምኽንያቱ እቶም ሽማግለ ዝነበሩ ኩላ ስለ ዝኸድዋ። ክሳብ መጨረስታ ቀቅድሚ ነዚ ጉባኤና ዘደንጎናሉ ቀንዲ ምኽንያት እቲ ናይ ጉባኤ ናይ ዕርቂ ንቕድሚት ይኸይድ ዝብል ተስፋ ዝነበረና ማለት እዩ። ንሶም ግን ንሕና ኣብዚ ኣለና ክንከይድ ኢና ናትና ክንገብር ኢና ኢሎም ብሑጋ ተሓቢኦም ገለ ነገር ገይሮም ማለት እዮም። ስለዚ ንሕና እታ ዝነበረትና ድሕሪኡ ኣማራፂ፣ ምክንያቱ ንሕና ተሓቢእና ካልእ ጉባኤና ክንገብር ኢና ስለ ዝበሉ፣ እታ ድሕሪያ ዝነበረትና ብዘይ ብኣቶም ንሶም ኣብ ዘይብሉ ጉባኤ ክንገብር ማለት እዩ። ንሕና እቲ ጉባኤ ዝገበርናዮ ድሕሪ ንሳቶም ናይ ሑጋ ተሓቢኦም ካልእ ጉባኤ ጌርና ኢና ካልእ ስለ ዝበሉ ማለት እዩ። እዚኣ ብርህቲ ክትከውን ንኩሉ ፖለቲካውያን ሓይልታት እውን ኣብዚ ኣለዉ። እቶም ፖለቲካውያን ሓይልታት ዘቕረብዎ ሕቶ ነይሩ። ብዘይ ቅድመ ኩነት ተቐቢልናዮ፣ ብዘይ ቅድመ ኩነት። ድሕሪ ወርሕን ገለን ዝመለሱ ንሶም እዮም ነይሮም፣ እቲ ኩነታት ዘይተቐበልዎ ማለት እዩ። ብዙሕ ዕቃቤታት ነይርዎ። ሓደ ጨንፈር ናይ ጀርመን ናይ ዕርቂ ክስታይ ኣቕሪቡ። ነዚ ናይ ጨንፈር ናይ ጀርመን ዝቐረበ ዕርቂ ብዘይ ቅድመ ኩነት ተቐቢልና። ኣብዚ ገዛ እውን ኣለዉ እቶም ኣባላት ናይቲ ጨንፈር ዝነበሩ ሪኦም ኣለኹ ማለት እዩ። ብዘይ ቅድመ ኩነት ተቐቢልናዮ። ንሶም ግን ክስቶ እቶ ዶ፣ ክስቶ ውፃእ ዶ፣ ሰሓቦ ዶ፣ ጉተቶ ዝበሉ ንሶም ማለት እዮም። ስለዚ እዚ ብመድረኹ ክግለጽ እዩ። ስለዚ ንሕና ኣፍና መሊእና ንዛረበሉ፣ ኮሪዕና ንዛረበሉ፣ ነቲ ናይ ዕርቂ መንገዲ ክሳብ ዝጽንቀቕ ከም ዝኸድናዮ ከረጋግጸልኩም ንኩላትኩም ፈቱ ማለት እዩ። ንኣሚን ጥራሕ ዘይኮነ። ሽኩራን። شكرا أستاذ إدريس. ኦኬ፣ ኣሚር። أيوة أمينو. أوكي، الإجابة أستاذ إدريس بيقول، أمين، فعلا أنت عضو حزب، وعضو حزب، وعارف إنه اللجنة تكونت، وهذه اللجنة للحوار أو كمان لحل المشاكل تكونت هذه اللجنة. رغم إنه كان عندنا رأي، لكن قبلناها زي ما هي من غير تغيير، من غير أي، من غير تغيير قبلنا هذه اللجنة، لأن اللجنة نحن نؤمن بمسألة الخلافات تنحل عن طريق الحوار بيناتنا، رغم إنه كان عندنا رأي في هذه اللجنة. وأيضا كونت لجنة في فرع في ألمانيا، وهذا أيضا كمان رحبنا، لكن كان في بعض الكلام كان موجود إنه فلان ما يكون، شخص ما يكون موجود فيها، رغم أن هذا الأشياء نحن كنا تقبلنا لهذه المسألة، ولكن الجهة الثانية حاولت إنه تعقد مؤتمرها بعيدا مننا من غير الاستشار، وهذه هي زادت الأزمة في داخل الحزب، وهذه تكون واضحة. وأيضا شفنا بعض التقرير عن اللجنة في موقع جبرتي، وهذا ممكن موجود في موقع، ولذلك ممكن ينشر مرة أخرى، وهذه كانت، وهذه تكون واضحة. لكن نحن كنا نتعامل ونتماشى مع لآخر مرحلة مع هذه اللجنة. هذا كان مبدأنا. شكرا. شكرا أستاذ أمير. وهذا كان سبب التأخر حق المؤتمر حقنا، قال، وإحنا كنا نلبي كل الطلبات لكل المجتهدين اللي كانوا يحاولوا إصلاح بدون أي شرط، بدون أي شيء، كنا نقبل، والإشكالية كانت تجي من الطرف الآخر. أوكي، تفضل الأستاذ جمال، جمال فتوي. Thank you ኣሚኖ፣ شكرا جزيلا. ዋው፣ ሓቂ ሓይሽ፣ ሕጂ ቁሩብ ንውሕ ዝበለ ግዜ እንተሂብካኒ ደስ ምበለኒ ነይሩ። ገለ ነገራት፣ ገለ ነጥብታት ከብርሀን ዝደለኹ ነገራት ኣለዋ። ሓደ እንታይ እቲ ናይ መትከል፣ መትከል፣ መትከል ተባሂሉ ብክልቲኦም ብማሕሙድን ብእድሪስን ተደጋጊሙ ዝረብ ኣሎ። ካልኣይ እቲ ናይ ዕርቂ ሽማግለ ነፂጎሞ ዝብል ኣሎ። ሳልሳይ ብሕጓት ሓቢኦም ገለመለ ኣፀያፊ ዝኾነ ቋንቋ ይዝረብ ኣሎ። እዚአን ኩለን ክስታይ ክገብረን ዕድል ተይኳና ኣሚና ሓወይ፣ እንተደይ ኮይኑ ካብ ሕጂ ንንዮ እውን ደው ክንብል ከም ዘይኮንና ክርድኡለይ ይደሊ። ዓለምሲ ብስቕታ ለባማትን ብዓውታ ዓያሹን ትጠፍእ ከም ዝበሃል፣ ንሕና ስቕ እንተበልና ምናልባት ንብሎ ጠፊኡና፣ ዓቕሚ ዝሰኣና ወይ ድማ ሓቅነት ዘይብልና ኮይኑ ግዲ ተረዲእዎም ኮይኑ እዞም ኣሕዋት ቁሩብ ሻዲኖም ጸኒሖም ክሳብ ሕጂ ደው ከይበሉ፣ ሕጂ እውን ሕፍር ከይበሉ ይደጋግምዎ ኣለዉ እቲ ክበሃል ዘይግብኦ ዘረባታት ማለት እዩ። ፍልልይና ኢሎም يا أمينو، أستاذ أمينو. يا أبو ناصر. معلش توجيه، حكاية ما يخجلوا دي كلام ما مقبول هنا. طيب. ብዝተኻእለ መጠን ሓው ጀማል፣ እቲ ኣብቲ ትጥቀመሉ ቃላት ጥንቅቕ በል ኢኻ። ብዘይ ሕፍረት ዶ ገለ ከምዚ ይብሉ ገለ ኢልካ። ኣብዚ ገዛ እዚ ክሳብ ዘለዉ ብኣኽብሮት ንዝኾነ ኣጋይሽና ክንዛረቦም ኢና ንመርጽ ንሕና። ስለዚ ኣብቲ ቃላትካ ጥንቅቕ በል። ካብ ቃላቶም እየ፣ ቃላቶም ኣልዒለ እኮ ተዛሪበ እምበሪ ናይ ከምኡ ልምዲ እውን የብለይን እንድዩ። ግን ከዓ ካብቲ ዝበልዎ ቃላት ኣልዒለ ንሰን እየን ክትእርሞም፣ ንኩሉ ሰብ ክትእርሞ እንተትኽእሉ ጽቡቕ ነይሩ። ዳሕራይ እዚ እውን ናትናን ናቶምን መዛረቢ ኣይኮነን። ኣጋጣሚ እቶ ገለ እንዶ ብገለ ሰባት እየ ከማን ኣሎ እድሪስ ኑሪ ኢሎምኒ ኣትየ እምበሪ፣ ካብ ዝጅመር እዚ ጉዳይ እዚ መልሲ ክንቦም ኢልና እውን ፈቲንናን ሓሲብናን ኣይንፈልጥን ኢና። ደሓን ይኺዱ ኢልና ኢና። ንሕና ምናልባት ስቕታና ልቦና ዳ እምበሪ ኦኬ፣ ኣነ ዕሽነት ድኽመትን ኣይኮነን። ኡስታዝ ጀማል፣ ንዖም እየ ዝዛረቦም ዘለኹ። ላ፣ ስምዓኒ። ማለት እዩ። ኡስታዝ ጀማል። ሕራይ፣ ሕራይ፣ ሕራይ። ሕራይ። ከም ዘተን ሓባራዊ ንቕሓት ኣጋይሽ ኮንኩም መጺኹም ኣብዚ ከተብርህዎ ትደልዩ ንኸተብርሁ ኣፍ ደገ ክፉት እዩ። ንሕና እዚ ናይ ሎሚ ምሸት ኣጋይሽ ኮይኖም መጺኦም ሕቶታት ዝቐረበሎም ከኣ ይምልሱ ኣለዉ። ተቕርቦ እትደሊ ሕቶታት እንተ ደኣ ኣሎ፣ ገለ ንስኻ መእተዊ ጌርካ ንዕኡ ክተቕርቦ ጸገም የለን። እንተ ግን ኣብቲ ዝበልዎን ገለን ከም ካልኣይ ወገን ኮንካ መልሲ ክትህብ ተኾንካ፣ ነዚ ባይታ እዚ ንክልቴኹም ጸዊዕና ክትመላለሱ ዘፍቀድናዮ ባይታ ኣይኮነን። ንዓኹም ኣብ ዝኾነ ይኹን ግዜ መጺእኩም ከኣኒ ድላይኩም ክተብርሁን ክትገልጹን ከኣኒ ጸገም የብልናን። ጸገም ኣይኮነን። ኣሚኖ፣ ዕድል ተሂብካኒ። ኣሚኖም፣ ኣሚኖም፣ ኣሚን፣ ኣሚኖም። ጀማል፣ ሓንሳ ጽናሕ፣ ንዓኻ ወረሕመቱላህ። ኣሚኖም። ላሕዛ፣ ላሕዛ፣ ላሕዛ ሓቢቢ። ናይ ከም ኣሚኖም፣ ሰላም ዓለይኩም። ነጥቢ። ዶክተር ነቢል፣ ትፈደል። ነጥቢ። Thank you። ኣሕዋት፣ እዚ ምጽብጻብ ኣይኮነን ዘሎ። እቲ ናይ እታ ርእስታ እውን ርኢኹማ ኢኹም። ካብቲ ርእስቲ ከይንወጽእ፣ እቲ ዝበለጸ ከምዚ ኡስታዝ ኣሚኖ ክብሎ ዝጸንሐ፣ ንክልቲኦም ዕድል ክንቦም ስለ ዘለና፣ ብክልቲኡ ወገናት እውን ክስማዕ ስለ ዘለዎ፣ ናትኩም እውን ጉባኤ ስለ ዝተገበረ ጀማል፣ ብዛዕባ እቲ ጉባኤኹም፣ ብዛዕባ ኩሉ ጸብጻብ ክትህቡ ተደሊኹም፣ ከምቲ ዝተባህለ እቲ ገዛ ክፉት ስለ ዝኾነ፣ ኣብ ምጽብጻብ ኣይንኸይድ፣ እንተኣሽሙ ነዚ ናይ ባዕልኻ እውን ኢልካ እንዲኻ ከምዚ ንጠቓቐስ ስለ ዝበልካሲ፣ ሕጂ እውን ኣይትጥቀስ፣ ኣይንጠቓቖም። ግን ዕድል እዚ ገዛ ሂበኩም፣ ከም ኣድሚን ኩላህና ምስ መሳርሕተይ እዚ ገዛ ክፉት እዩ። መጺኹም ክትገልጽዎ ትደልዩ ተለኩም ኣብ ወገንኩም እውን ግለጹ። እወ፣ ጸገም የለን። ኣሚኖም ሓቢቢ፣ ሰላም ዓለይኩም። እታ ተዋሂባትና ዘላ ቀደም ወዲአያ ምሃለኹ። ኣሚኖም። ጀማል፣ استنى أستاذ ኣሚኖም ሓቢቢ፣ ኣሕመድ ሙሳ ንእሽተይ ክትበኒ ኢኻ። ኣብ መገሻ ስለ ዘለኹ። لحظة، لأنه عايز ነታ ኣሚኖ፣ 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 መዓሸ፣ ፕሊዝ፣ መዓሸ። يا معشة، تفضل. ጽቡቕ ተውጂህ ሂብካ ኣሎ ዶክተር ነቢል። ጀማል ሓወይ እውን ቴክስት ገይረልካ ጸኒሐ ነይረ፣ ኣይረኣኻዮን እምበሪ፣ ሕጂ ይትረፍ ካብዚ ንዕኣቶም ምምላስ። ፕሊዝ፣ ንበይንኻ ግን ዋላ እቲ ካልእ ፕሮግራም ናይ ካልእ ዓርቢ ገዲፍና ኔክስት ዓርቢ እስኻ ምስ ብፀትካ ኮንኩም መፂኹም ብግባእ ነዚ ሕጂ ዝበሃል ዘሎ ድዩ ናይ ጉባኤኹም ዱ መፂኻ ክትምልስ ይሓይሽ። ፕሊስ ሕጂ ኣብ እንካን ሃባን ክትከዱ ኣይትኽእሉን ኢኹም። ኣብዛ ደረጃ እዚኣ ኩሉ ንክከታተሎ ኣለና። ገለ ሰባት እውን ናይ ቲፎዞ መልክዕ ክገብሩ ይደልዩ ኣለዉ። ሶ ፕሊስ ተረዳእና ጀማል ሓወይ፣ ካልእ ግዜ ብግቡእ ጋሻ ኮንካ ምፃእ ምስ ብፆትካ። ሕራይ። ወሓንቲ ቃል ግን ተዛሪበ ከይተፍቂድኩምለይ። ሓንቲ ቃል። እዛ ንዑ እያ። ወሓንቲ ቃል እያ። Thank you. ተፍቂድኩምለይ። Thank you ጀማል። ኦኬ ጀማል፣ ኦኬ፣ እንታይ እታ ሓንቲ ቃል ንዓ ኣስምዓና እሞ። ኦኬ፣ ቁሩብ 2 ደቂቕ ዕድል ሃበኒ ኢኻ። 2 ደቂቕ፣ ጀስት 2 ደቂቕ። ኣብዛ ኣነ ክፃረፍ ወይ ክማጎት ኣይመፃኩን፣ በስ ቁሩብ ነገራት ከብርሀን ስለ ዝደለኹ። ሕጂ ሕቶ ዲኻ ተቕርብ ደሊኻ ወይ እንታይ? ንሕቶ እኮ ዕድል ኣለካ ኢለካ እያ። ንሕተቶም ደስ ዝበለካ ይመልሱ ንስማዕ እዮም። ግን ነቲ ናታቶም ሒዞሞ ዝቐረቡ ኣብኡ ዘለካ ርእይቶን ከምቲ ካልኣይ ወገን ኮንካ መልሲ ንክትህብ ነዚኣ ኢና ዘይንደልያ ዘለና። እስኻ ከምዚ መዓሾውን ዝበሎ ተደሊኻ ወላ ንዝመፅእ ዘሎ ዓርቢ ከማን መታን እቲ ጉዳይ ግዜ ከይበልዕ ንሕና ከነተዓራርዮ ንኽእል ኢና። እቲ መዓልቲ ንዝመፅእ ዘሎ ሰሙን መፂእኩም ድላይኩም መግለፅን መብርህን ክትህቡ ትኽእሉ። ኦኬ፣ ኣነ ከም ጋሻ ደይኮነሲ ከም ፐርሰናሊ ምስ እድሪስ ከም እትጃህ معاكس ኣብዚ ገዛ ዝመፅአ ቻለንጅ ክእል እየ። እዚኣ እንተ ደኣ ኣፍቂድኩምልና፣ እንተ ደኣ ዓዲምኩምና። ደሓን፣ ንሕና ንስኻ ወላ ኣብ ዘረባኻ ንሕና ኢልካ ኢኻ ትዛረብ ዘለኻ እምበር ኣነ ኢልካ ኣይኮንካን። ብኸምኡ ኣነ ነዚ ጉዳይ እዚ ክኣልዮ መሪፀ ዘለኹ። እንተ ደኣ ከምቲ ካልኣይ ኣካል ናይ ናህዳ ክትመፁ ደሊኹም ኣህለን ወሳህለን ቢኩም። እታ ካልኣይቲ ርእይቶ ዝበልካያ ኮንታክት ሚ፣ ምሳኻ ተረዳዲኤ ንሱም ፍቓደኛ እንተኮይኑ ፀገም የለን፣ ኣብዚ ከነራኽበኩም ንኽእል ኢና። Thank you. ኣራይ ኣራይ፣ ፀገም የለን፣ خلاص ኪድ በላ። ኦኬ። ኦኬ፣ ኡስታዝ ሰላሕ ዓሊ ኣሕመድ። Thank you ጀማል። ኦኬ፣ ኣብዚኣ ንእሽተይ ኮመንት ክገብር ኣሚኑ፣ ንእሽተይ ሓፃር። እድሪስ፣ እድሪስ፣ ደሓን። ኣሚኖ፣ معليش። ኦኬ። እንታይ መስለካ ኣሎ? ደሓን። ነቲ ጉዳይ ኣሊናዮ ኣለና፣ ምክንያቱ ንዕኡ እውን ካብ ተኣልዩ ስለ ዘሎ ማለት ኣነ ደሓን፣ ኣነ ተኣልዩ ስለ ዘሎ እንደ ከኣልየልካ እታ ክስታይ፣ ኣነ ሙሽ ኣብዚ ኣብ ዝኾነ ይኹን ፓነል ዲስካሽን እንተ ዘድሊ ኮይኑ፣ ወላ ሎማዓንቲ ከይደቀስኩ ከለኹ እንተ ፓነል ዲስካሽን ኢልካኒ ክመፅእ ይኽእል እየ። ወላ ሓንቲ ነገር ዘፍርሕ ስለ ዘይብልና ዓው ኢልና ንዛረብ ስለ ዘለና። ስለዚ እንተ ደኣ እቲ ሓቃይቅ ምግላፅ إحراج ዝገብር እንተ ደኣ ኮይኑ፣ እቲ ሓቃይቅ ኩሉ ግዜ ክንገልፆ ኢና ማለት እዩ። ስለዚ ፓነል ዲስካሽንስ ንምግባር እንተ ደኣ ኮይኑ ግን ፀገም የብለይን። ምሽ ኣብዚ ወላ علنيا ኣብ ላይፍ ዝመሓላለፍ ዲስካሽን ንእቶ እንተ ደኣ ኢልካ ክኣቱ ክእል እየ። ግን እንታይ እቲ ረብሓ ናቱ፣ እቲ ኣድላይነት? ንሕና እቲ ሓቅታት ንገልፅ ኣለና ማለት እዩ። ከምዛ ዝበሃል ዘላ ሓቅታት እንተሎ ከዓ መፂኡ ክግለፅ ይከኣል እዩ። ፀገም ኣይኮነን ማለት እዩ። ንሕና ብፁኣት ኣይኮንና፣ ንስኩም ብፁኣት ኣይኮንኩም። ንሕና ግን በቲ ዝረኣየና እቲ ዝተገብረ ጌጋታት እንታይ ከም ዝነበረ ንዕኡ ንገልፅ ኣለና። ብትብዓት ሓዲርና ንመጀመርታ ኣይኮነ ሳልሳይ ራብዓይ ግዜ ንመፅእ ኣለና ኣብዚ ገዛ እዚ ማለት እዩ። እዚ ከዓ ወላ ድሕሪ ሕጂ እውን ነቲ ሓቅታት ክንገልፆ ኢና ክብል ዝደሊ። ግን ኣብ ፓነል ዲስካሽን ክትኣቱ እንተ ደኣ ደሊኻ ፀገም የለን። ደሓን፣ ሕጂ እኮ ከምዚ ኢልናዮ ዘለና። እድሪስ ሓወይ፣ እዚ ላይፍ ኣለሚን معليش፣ እዚ ላይፍ እዩ ዝኸይድ ዘሎ በሎ፣ ላይፍ ኩሉ ዓለም ዝሪኦ እዩ፣ ችግር የለን። لحظة መሐመድ፣ ከምዚ እስኻ እቲ ሓንቲ ነገር ፅብቕቲ ኢልካያ ዘለኻ፣ እንተ ደኣኒ ኣብ ዝኾነ ግዜ ደሊኹምኒ ኣነ ሙስተዕድ ኢልካ ኣለኻ። ወምስኡ ከዓ ኮንታክት ክንገብር ኢና። ፐርሶናል ድዩ ምሳኻ ክራኸብ ደሊ ወይ ከም ናህዳ ድዮም ክመፁ እቲ ካልኣይ ኣካል፣ እዚ ኣሬንጅ ክንገብሮ ኢና። ኣብ ጉዳይና ንቐፅል ሕጂ። تفضل أستاذ صلاح، سوري وقفناك. لا لا عادي أمين أخوي، أنا يمكن يعني بس كانت مداخلة، وأنا وكمال عشان ردينا تاني. أنا أحترم هذا المنبر. يا ريت يا ريت لو وديت برهان iPhone Eritrea، please. فكرت أكمل. أنا قاعد أقول يعني أنا وكمال أخوي يمكن عشان رجعنا تاني، برهان الرد موجود، أعطوه الفرصة، قد يكون عنده سؤال، نحن يمكن مداخلات هي. ممتاز ممتاز، خلاص. أستاذ برهان الرد، عدلنا بخير. هيا برهاني. ዕድል ስለ ዝወሰድና ንሕና ሲ ነያና ዕድል ሃብዎ ብል ኣሎ። ብኡ ጀምር ኢኻ ኣያ ብርሃነ። ርሒቑ ኣሎ ወያነ። ሰላማት ሰላማት ኣለዎ። ኳታኹምካ ኣይደቀስኩም። تفضل يا ብርሃነ። ከመይ ኣለኹም? ከመይ ምሲኹም ኩልኹም ጠቕላላ? ኣሕዋር ከኣ የቐንየልና። ነዞም ክቡራት ዝዓደምኩምልና። ኣነሲ ብዙሕ ብዛዕባ እቲ ዘሎ ሽግር ክሪኦ ከለኹ ቁሩብተይ ኤርትራንስ ተረጊምና ኢና እየ ዝብል። ምኽንያቱስ ኩሉ ግዜ ኣብ ፋሕ ምባል እምበር ኣብ ምጥርናፍ ተራኺብና ኣይንፈልጥን ኢና ዘለና ክሳዕ ሎሚ። ወል እንገብሮ ነገር የብልናን። ተፈላሊኻ ተፈላሊኻ ኢኻ። ሕጂ እቲ ክኸውን ዝኽእል ንቕድሚት ከመይ ጌርካ ከም ብሓድሽ ትምለስ ናብ ሓደ ንምምፃእ ትፅዕር እዩ ዘሎ እቲ ነገር። ካልእ ኣሎ ማለት ነባሪ ዝኾነ ትካል ክንገብር ኣይንፅዕርን ኢና። ዛት ሚንስ ዋላ እቲ ቅድሚ ሕጂ ቀደም ኣቦታትና ዝገበርዎ ሕጊ እንዳባ ዝበሃል ነባሪ ንክኸውን ክፅዕሩ ከለዉ ከመይ ነቲ ሕግታት የዐርይዎ፣ ከመይ ይሰማምዑ፣ ብዙሕ ንሪኦን ዝተምሃርናዮ ነገር ነይሩ። ግን ነዚ ተኸቲልናዮ ኣይንፈልጥ ኢና እዞም ዳሕረዎት ዘለና ወለዲ። ወል ዝኾነ ኮይኑ ኣብ ሕቶይ ክኣቱ፣ ኣጋይሽ፣ ቅድምሲ ሓንቲ ነገር ነይራ ኣነ ዝፈልጣ ዝነበርኩ፣ ናህዳስ፣ ኣልናህዳስ ምስ ባይቶ እዩ ኣባል ነይሩ። ሕጂ እንድሕር ኣብ ክልተ ተመቒሉ እዚ ኣልናህዳ እዚ ከመይ ባይቶስ ተቐቢላቶ ድያ ኣይተቐበለቶን? እዚኣ እየ ክሓትት ደልየ፣ ካልእ ኣይኮንኩን ክሓትት ደልየ። ምኽንያቱ እንተ ደኣ ክልተ ውድባት ኣለዋ ኮይነንሲ፣ እተን ክልተ ውድባት ሓንቲ ኣነ ቅንዕቲ እየ፣ ኣነ ቅንዕቲ እየ ዝብል ኣረኣእያ ኣሎ። ስለዚ ኣልናህዳሲ ከመይ ተቐቢሉ? እዚ ባይቶስ ከመይ ተቐቢልዎ? ንክልቲኦም ድዩ ተቐቢልዎም ዘሎ? ንዓኹም ተቐቢልኩም ድዩ? ነቶም ካልኦት ነፂግዎም ድዩ? ወይስ ንክልቲኦም ከም ውድብ፣ ከም ክልተ ውድባት ተቐቢልዎም? ክርዳእኒ ኣይከኣለን ኣነ። ስለዚ ንሳ እያ እታ ሕቶይ። ቴንክ ዩ ኣያ ብርሃነ። ኣነ ብወገነይ ክሕፅር ዝበለ መልሲ ክበካ ክእል እየ። ቅድሚ ሕጂ ኣብ ተመክሮ እውን ናይተን ክፈላለዩ ዝፀንሑ ውድባት ንኩሎም ሒዞሞም ክኸዱ ፀኒሖም። ኣብዚ ጉባኤ ዝኣትውዎ ዘለዉ ግን ሓደ ኣገባብ ክገብርሉ እውን ተሓሲቡ ኣሎ ማለት እዩ። ግን ብዝያዳ ድሓን ኡስታዝ እድሪስ ዕድል ህቦ፣ ባሽ መሃንድስ። መርሓባ። ብርሃነ ረዳ፣ ከመይ ኣለኻ? ከምዛ ኣሚኖ ክብላ ዝፀንሐ። السؤال يا أستاذ أبو أحمد، قاعد يسأل، يعني، أنتم قسمتوا إلى اثنين، صار في نهضة أنتوا والتانيين، وأنت كيف وضعكم دحين في، أعطيني، المجلس الوطني الإريتري؟ هل أنتوا الاثنين موجودين هناك؟ هل قبلكم أنتوا ورفض التانيين؟ إيش هو الوضع؟ هذا هو اللي قاعد يسأله، يعني. تفضل، باشمهندس. ኦኬ። ሽክረን ብርሃነ። ኖ፣ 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 ግን ሓንሳእ እታ ቀዳመይቲ ዝበልኩዋ ከዓ ኣይተርጉምካለይን። እቲ መርገማትና፣ እቲ ምፍልላያትና፣ ኡስታዝ ኣሚን፣ እቲ ፋሕፋሕ ምባልና፣ እቲ ነባሪ ዝኾነ ትካል ዘይምግባርና ኣይገለጽካለይን። ኣነስ ኣብታ ሕቶ ጥራይ ኣተኪረ። تفضل أستاذ أمير، بالله أنت تكون ركزت في كلامه. أوكي، أنا دايمًا أركز لأستاذ برهان لأنه أستاذي يعني. طبعًا مداخلته كانت من أستاذ، وهي دايمًا نحن في الانشقاقات والانقسامات، وهذه هي الظاهرة الموجودة في وقت الحاضر. لكن إذا رجعنا في التاريخ، في أبهاتنا، دايمًا حواراتهم كانت مبنية على أساس ثابتة، مواضيع ثابتة ويتفق عليه، وهذه ما موجودة في المرحلة هذه. هذه للأسف الموجود قاعد يذكر يعني. وأيضًا السؤال توضيح أكثر أيضًا، طبعًا حصل انشقاق في الحزب النهضة، صار أصبح حزبين، ما هو كيف هو تواجدهم في داخل المجلس؟ هل المجلس حيقبل آخر ويرفض الآخر، ولا هل حيستقبل الحزبين في المجلس؟ بعتقد هذه هي اللي كانت فيها. شكرا. النقطة الأهم اللي كان يبغاك، النقطة الأساسية اللي كان يبغاك تترجمها، إيش هو الحال حقنا، حق الإريتريين؟ هل حد دعا علينا ولا إيش؟ وذا مشاكلنا اللي أنت ذكرته يعني. أوكي، تفضل باشمهندس. ኦኬ፣ እታ ቀዳመይቲ ዳርጋ ከምዚ ሕቶ ሓፈሻዊት ሕቶ እያ ነይራ፣ ዓንተወይ መሊስና ነይርና። ኣብቲ ካልኣይቲ ሕቶ ሓው ብርሃነ ዝበላ ግን ብዛዕባ ናይ ባይቶ ዝበላ፣ ሓደ ካብቲ ፀገማት ናይቲ ባይቶ ሕጂ እውን ክፍታሕ ዘለዎ ነገራት እንተ ደኣ ኣሎ ኮይኑ፣ ነዚ ከምዚ ዓይነት መዐቀንታት ስለ ዘይገበርናልና፣ ምክንያቱ ምስቲ መርገፃትን ምስቲ መትከላትን ናይቲ ባይቶ ዘይሰማማዕ ኣካል ክህሉ እንከሎ ኣብቲ ባይቶ ሓቂፍካ ክትከይድ ከለካ ካብቲ ንሕና ቀንዲ ተፃረርናዮ ጉዳያት እዩ ነይሩ። ምክንያቱ ገሊኦም ኣብቲ ናይ ባይቶ ኣብቲ ናይ ህግደፍ ጓይላ ከይዶም ዝስዕስዑ ከለዉ እንተ ደኣ ሓቂፍካዮም ትኸይድ ኣለካ ኮንካ እቲ ባይቶ እውን ትርጉሙ ክጠፍእ ይኽእል እዩ። ገሊኦም እውን ኣብ ለንደን ዘሎ ኤምባሲ ብጣዕሚ ኣመስጊንና በቲ ዝወሰድናዮ ስጉምቲ ክብል እንከሎ፣ ኣነስ ናይ ህግደፍ ኤምባሲ ከመስግነኒ ከሎስ ክሓፍር ጥራሕ እዩ ዝግበኣኒ። ናይ ህግደፍ ኤምባሲ ኣመስጊንኒ ግን ክኮርዕ ኣይግበኣንን እዩ። ከምኡ ዝብሉ ኣካላት እንከለዉ ኣብቲ ባይቶ ግን ንኩልካ ብሓደ ዓይነት መዚኑ ክኸይድ እንከሎ ብጣዕሚ ካብቲ ዘሻቕል ጉዳያት እዩ እሞ፣ ኣንፎርቹኔትሊ ንክልቴና ተቐቢልና፣ ክልቴና ከዓ ኣባላት ናይቲ ክስታይ ናይቲ ባይቶ ኮይንና ክንቅፅል ኢና ማለት እዩ። ክሳብ እዚ ጉባኤ እዚ ኣብ ተጋድሎ ሓርነት ተራኺቡ ነይሩ፣ ኣብ ድሕነትኩም ተራኺቡ ነይሩ። ምናልባት ፍልያ ግን ከምዚ ናይዚ ኣብ ናህዳ ዝተረኣየ ግን ኣይኮነን ዝብል እምነት ኣለና ኣነ ማለት እዩ። ክሳብ ክንዶ ዓይነት ምስቲ መርገፃት ናይ ባይቶ ዝፃረር ስጉምታት ኣይተወስዱን ነይሮም። ስለ ነዚ ጉዳያት እዚ እውን መፍትሒ ስለ ዘይነበሮ ወይ ከዓ ሕጊ ስለ ዘይነበሮ ንክልቴና ተቐቢሎምና፣ ክልቴና ኣካላት ናይቲ ባይቶ ኮይና ክንቅፅል ኢና። شكرا. شكرا. تفضل أستاذ أمير. دي مهمة دي. أستاذ إدريس، تصريح كبير هذا يعني للمجلس. السؤال الثاني، السؤال الأول أنا في بداية تحدثت فيها وأجبت على هذه النقطة، لكن الأهم أنا حرجع للسؤال الثاني. السؤال الثاني هو المجلس قبل الاتجاهين في المجلس، لكن للأسف الشديد لأنه في داخل المجلس إذا كان في جهات أو كمان أحزاب لا تتماشى مع مبادئنا، وجودها هذه التنظيم أو كمان الجهات، وهذا للأسف الشديد موجود، فيما بعد ممكن ننظر إليها. حتى بعض الأشخاص أو كمان ذكر بعض الأشخاص يشكروا السفارة الإريترية في لندن في بعض المواقف، وهذا للأسف الشديد أكون متواجد إنه شخص يعني يشكر أو كمان يتفاهم مع الهجدف يكون في داخل المجلس، وهذا للأسف الشديد موجود، ولكن في الأخير نحن الجهتين موجودين في، أو كمان المجلس قبلنا الجهتين موجودين في هذا كأعضاء في داخل المجلس. لا، في جهة يقولوا شكرنا السفارة الإريترية في بريطانيا وفخورين بالشيء هذا وما زالوا موجودين. احنا لما يشكرنا السفارة أو سفارة النظام مفروض نخجل، يعني يكون في شيء مثلا هو مبسوط منه، فلذلك هو مو اللي قاعد يشكروا هذول، لا، اللي شكرهم هجدف وما زالوا موجودين. هذا اللي ذكرهم. شكرا لك. الله يسلمك. ኦኬ። እዚኣ ንእሽተይ ክውስኸላ። أستاذ محمود ياهو. ተፍቅደኒ። እቲ ሽግር እንታይ እዩ እንተ ደኣ ኢልና፣ ሕጂ እቲ ባይቶ ልክዕ ናይ ባዕሉ ስታይል ኣለዎ። ንክልቴና ተቐቢሉና ከይድ ኣሎ። እቲ ጸገም ኣብ ምንታይ ይፍጠር እንተ ደኣ ኢልና፣ ሓደ ሰልፊ ሸተት ክብል ከሎ፣ ዘምፅኦ ባህርያት ኣሎ። ሕጂ ኣየስተባሃልኩምን ትኾኑ። ኣብዚ ግን ንዓና ሓደ ፀርፊ እዩ ነይሩ። ፀርፊ ክብለኩም ከለኹ ንኹላትና እዩ ማለት እዩ። ኣብቲ ስክሪን "I am proud Eritrean, I stand with my people." ኣብዚ ኤርትራዊ ኣሎ ድዩ ፕራውድ ዘይኮነ ብዛዕባ ሃገሩ? ኣብዚ ንህዝቡ ጠጠው ዘይበለ ኤርትራዊ ኣሎ ድዩ? ኩሉ ኤርትራዊ ብዛዕባ ሃገሩ ይሕለቕ፣ ብዛዕባ ሃገሩ ይብል። እዚ ግን እዚ ፌኖሜና እዚ ኣብቲ ሓደ ቀንዲ ካብቲ ግርጭታት ዘምፅአ ፖፑሊዝሙስ እዩ። ፖፑሊዝሙስ ኣብ ዝኾነ ዓዲ እንተሪኢኹሞ፣ ኣብ ኣሜሪካ እቲ ናይ የማን ሓይሊ እንታይ ይብል ነይሩ፣ እንታይ ጭርሖታት የምፅእ፣ ኣብ ጀርመን እውን ንዕዘቦ ነገራት እዩ። እንሀለ ከዓ ኣብ ሰልፊ ናህዳ እውን ከምዚ ዓይነት ፌኖሜን እዩ ተራእዩ፣ ፖፑሊዝሙስ። ስለዚ ኣየስተባሃልኩምሉ እንትኾኑ ግን ከተስተባህሉሉ ይግባእ። ከምዚ ዓይነት ኩሉ ኤርትራዊ ብሃገሩ ይሕለቕ፣ ኩሉ ሃገራዊ ሃገሩ ተገድሶ፣ ኩሉ ሃገራዊ ከዓ ምስ ህዝቡን ምስ ሃገሩን እዩ። እዚ ንዓኹም ዝሃቦ፣ ንበይንኩም ዝሃበኩም ሞኖፖል የሎን። ግን እቲ ፌኖሜና እዚ ትሪኦ ዘለኹም እዩ። ዝሕዝን ከዓ እዩ። እዚ እቲ ቀንዲ ከማን፣ እቲ መርኣያታት ብድሕሪኡ ዝሰዓበ ነገራት ንህለ ኣብ ቅድሜና እውን የንፀባርቕ ኣብ ስክሪን ማለት እዩ። ወሽኩረን። أمينهم لو سمحت لي. أستاذ أحمد، الأفضل ترفع يدك. መስርዕ ዘይሕዝ፣ መስርዕ ሕዝ እንዶ ማንጁስ። ኣብ መገሻ ስለ ዘለኹ ኢደይ ከልዕል ስለ ዘይከኣል፣ ክልተ ሻብ ሞባይል ወዲእና ንኸማን ቀይረ እየ ድኣቱ ዘለኹ። That's why ኣሕፅር ኣቢለ ክሓትት ኣነ። طيب، أوكي. تفضل. ኣይወ፣ መጀመርታ ሰላም ዓለይኩም ወራሕመቱላሂ ወበረካቱ ኩላትኩም። ካልኣይ ኩላትኩም እድሪስ ወማሕሙድ፣ እቲ ጉባኤኹም ኣብ ከምዚ ምብፃሕኩም ከመጉሰኩም ደስ ይብለኒ። ካብኡ ሓሊፈ ሓንቲ ክብላ ዝደሊ፣ ኣነ ኣባል ናይ ጀርመን እየ። ከምቲ ኩሉ ግዜ ማሕሙድ ክገልፆ ፀንሐ፣ እድሪስ ክብሎ ፀንሐ፣ ገለ ኣባላት ኣለዎ ክብሎ ፀንሐ፣ ንሕና ልክዕ እቲ ቃልሲ ክሳብ መጨረሻ ነቲ ናይ ምትዕራቕ ነገር ሰጒምናሉ፣ ፈቲና፣ ኩሉ ነገር ተኻኢሉ እዩ። ከምዚ እድሪስ ክብሎ ፀንሐ፣ በዓል እድሪስ እሳቶም እዮም እቲ ሕራይ ኢሎም ምሳና ዝኸዱ ዝነበሩ። እቲ እድሪስ ዝብሎ ዝነበረ ኩሉ ከስምረሉ ክድግፎ፣ ልክዕ እቲ እድሪስ ዝበሎ ሓቂ እዩ፣ ካብኡ ኣይወፅን። ካብኡ ሓሊፈ መጨረሻ ምናልባሽ ኣይተፍቅደለይ ትኸውን ንጀማል እየ ክደንቆ ደልየ። ናይ ብሓቂ ናይ ብሓቂ ዓቢ ሰብ። ما يحتاج፣ ጠጠው ኣቢልናዮ ስለ ዝኾንና ደሓን ግደፎ። ኦኬ፣ ግን ኣገዳሲ ኣይኮነን ከምዚ ኢሉ ኣብ ከምዚ ክዛረብ ሲ እንተ ደኣ ሓቀኛ ኮይኑ ንእድሪስ ቴሌፎኑ ኣለዎ። ኩላትና ብሓንሳብ ኢና ነርና፣ ብሓንሳብ ኢና ዘለና። ኣብዚ መፂኡ ባህልና ኣይኮነ ጉዳይና ኣይኮነ፣ ከም ኤርትራውያን መጠን ሓበን ዘለና፣ ብእንታይነትና ንተኣማመን ንሕበን ስለ ዝኾንና ሲ፣ ሕጂ ኣብዚ መፂኡ ከም ጋሻ ወይ ከዓ ከም ካልእ ሰብ ከም ዘይንፈልጦ ኮይኑ ካልእ ክጋማጠለለይ ሲ ፅቡቅ ኮይኑ ኣይስማዕን። ኣነ ምስ ጀማል ፅቡቅ ዕርክነት እዩ ዘለኒ፣ ይፈልጦ እየ ጀማል፣ ግን እዚ ኣድላይ ኣይኮነን። ወሽኩረን፣ ባረከላ ፊክ። ሽኩረን፣ ሽኩረን። እታ ጉዳይ ኣሊናያ ስለ ዘለና ፈቃደኛ እንተኮይኑ እቲ ሕዝቢ ድዩ ወይ ከዓኒ ከኣሽኻስ ክመፁ ክእሉ እዮም። تفضل، أستاذ صلاح علي أحمد. أوكي، شكرا الأمين. أنا أمين جابر. شكرا. أيوة، محمد. توجيه አለን፣ توجيه بسيط. تفضل. شكرا. እቲ ተውጂህ ንኣኽ ማሕሙድ እዩ። ያኒ ማዕለሽ ካብቶም ኣጋይሽ ሓደ ስለ ዝኾነ፣ እታ መጨረሻ ዝበላ ኣነ ኤርትራዊ ሕብነት ገለ፣ እቲ have the right ንሳ ክብላ ናቱ ጉዳይ እዩ። ግና ኣብ ካሊእ ክትፈላለዩ ክትተኣረሙ ትፈልጡ ይከኣል እዩ። ግና ኣብቲያ ፅሕፍቲ ናቱ ስሎጋን ናቱ ሓንቲ ጌጋ ይብላን። ስለዚ የማን ክትትሕዛ ፀጋም ክትትሕዛ ፀጋማዊ የማን ክትብላ I don't think right ኣይመስለንን። ስለዚ እንትስሓባ ፅቡቅ ኮይኑ ይስምዓኒ። ሽኩረን። ተውጂህ ዘይኮነ ወላ እቲ ርእይቶ ናትካ ሲ ክተቕርቦ ትክእል ኢኻ። መልሲ ከዓ ክህበሉ ክእል እዩ። በስ እቶም ኣእዳዎም ሓፍ ኣቢሎም ዘለዎ ዕድል ክንህብ ኣብ መጨረሻ። تفضل أستاذ صلاح. شكرا أمين جابر. أنا صراحة يعني أول شهادتي مجروحة في الإخوة يعني إدريس نورو والأخ برضو محمود، وحتى بعض القيادات اللي أعرفهم موجودين مثل أخي عبد الرحمن طه، بالذات يعني في سلوكهم وأخلاقهم وأدبهم، ما في واحد يقدر يعني فعلا يتزايد عليهم. وحتى يمكن أنا بمتابعتي حتى يعني أحيي الروح بتاع أخوي جمال، إنه تقبل المهام برضو من الناس اللي كان أخلاقهم وما يزال أخلاقه عالية. أنا عاوز أقول، انتهز هذه الفرصة ربما في شكل استفهام أو سؤال محدد، لأنه حزب النهضة ما يميزه هو يمكن نقطة واحدة، إنه حزب نشأ بمطلب مجتمعي وكان واضح، ويحق له إنه فعلا لما واحد يعني زي النظام الإريتري يذوب ثقافتك، يذوب تاريخك، وجودك واسمك، أنت فعلا لما تنهض، وأنا أقول حزب النهضة لعب دور كبير في إنه فعلا يخلي مجتمع، مكون إريتري أصيل في تاريخنا الوطني، اللي هم المجتمع الجبرتي، فعلا ينهض ويتصدى لهذا الأمر، وهذا حق التاريخ هو. لكن أنا أقول إنه في، يعني حزب النهضة كل مبادئه وأهدافه وبرامجه متطابقة بما أنا أؤمن به، سواء أيضا يعني رفاقه وزملائي حتى في الائتلاف الوطني، ولذلك يمكن بدأنا مشوار مع بعض. والآن أيضا قاعدين نتجه لأنه عندنا صيغة الوحدة الاندماجية، يعني مش تنسيق ولا ائتلاف، إنما الائتلاف وسيلة لأنه نكون تنظيم واحد، وحيكون يعني صيغة اندماجية كاملة. نحن نؤمن بما رفعوه الإخوة يعني في النهضة من تلك المظالم المجتمعية، وعندنا إيمان تام نحن نقدر نتبنى أيضا هذه المظالم زيها وزي أخواننا العفر، زيها وزي أي مجتمع، حتى يعني الناس اللي ممكن يشوفوا جغرافيا يعني هم مظلومين من هذا النظام، نحن في برامجنا أساسا نتبنى هذا. هل الإخوة، ونحن قاعدين نقدم الخطوة الآن، يعني أنا عندي إيمان تام، هل في الوقت ده، ونحن جسد واحد، هل عندهم مثلا استعداد لصيغة الوحدة الاندماجية مع خصوصياتهم اللي احنا حنتبناها؟ فهذه أنا ذات أوصي بها قواعد حزب النهضة، إنه الآن ما يشوفوا عذر إنه حيبنوا الحزب، لأنه الحزب مبني، مؤسساته معروفة، برنامجه معروف، نظامه الأساسي معروف، ومبادئه معروفة. وأظن لما المبادئ بتاعته يعني ناس انحرفت منه هم اتخذوا موقف. فبالتالي أنا أقول، أوصي أولا قواعدكم، لأنه القواعد هي التقرر، وأيضا كقيادات برضو أوصيكم إنكم يكون عندكم استعداد لصيغة الوحدة الاندماجية مع من أنتم تشبهونه. لكن نحن في أولويتنا، أنا الآن يمكن قد أتكلم شخصيا لكن برضو أتكلم كائتلاف، دي فرصة هي، بحيث إنه نحن أساسا نتبنى مظالم المجتمع المكون محدد زي مجتمع الجبرتان، نتبنى هذه المظالم، فبالتالي نحتوي هذه المظالم حتى في برامجنا. فبالتالي أتمنى أنكم تتجهوا إلى مسألة صيغة الوحدة الاندماجية. أما التنسيق هذا سهل، هو حننسق في المجلس الوطني، أو أيضا ممكن حننسق بامتياز يعني. فده الصوت اللي حاولت أوصله. وشكرا أمين، وشكرا لكم انتو، وشكرا للفرصة دي. شكرا أستاذ أبو أحمد. ኦኬ፣ ኡስታዝ ኣሚር። ትግርኛ እንድያ ምተርጎምካያ ነርካ ከማን። ወላ ኣነ ሽወያ ገለ እናፀሓፍኩ እናበልኩ ከይቆራርፅ ተጎዲልካ። ኦኬ፣ أستاذ أحمد، مش كده؟ ኣቡ ኣሕመድ፣ ያ። كان هو أستاذ أبو أحمد، مداخلته ወይ ከዓ እቲ ክብላ ዝፀንሐ ርእይቱ፣ ሓፈሻዊ ኮይኑ ብዛዕባ ናይ ሰልፊ ናህዳ ክዛረብ እንድሕር ኮይነ፣ እቲ ኣመሳርትኡ ንገዛእ ርእሱ ፍልይ ዝበለ ነይሩ ካብ ካልእ። ፍልይ ከብሎ ዝኸኣለ ከዓ በቲ ስምዒት ወይ ከዓ በቲ ጠለባት ናይቲ መሰረታት ናይቲ ህዝቡ ካብኡ ተበጊሱ ብኡ ተመስረተ ስለ ዝኾነ እቲ ሓደ ፍልይ ከብሎ ዝኽእል እዩ ማለት እዩ። እዚ ኣብ መትከላቱ ኣብ ፕሮግራሙ ዘለዎ ከዓ ኣነ ይኣምነሉ እየ። ናይ ህዝቢ ወፃ ወይ ከዓ ተባሂሉ ገለ ዝተመስረተ ስለ ዝኾነ ካብዚ ተበጊሰ ይኣምነሉ እየ ይብል ማለት እዩ። እቲ ናይ الائتلاف ወይ ከዓ እቲ ናይ ምቅርራብ ዘሎ ሕጂ ኣብቲኣ ሕቶ ዝያዳ ክንቀርብ ማለት እዩ። እቲ ናይ ائتلاف ዝብል ወይ ከዓ ናይ እንታይ ዝኸይድ ዘሎ ምድባት ዝቀራረባ ዘለዉ ائتلاف እያ ምሽ ኣብ ኣምን? እወ፣ ልፍንቲ፣ ልፍንቲ። ልፍንቲ። ንትግርኛ ልፍንቲ። እወ፣ ናብ ልፍንቲ ስጋብ ኣብ ሓደ ውድብ ምዃን ወይ ከዓ ናይ ኣብኡ ደረጃ ናይ ምብፃሕ ወይ ከዓ ዘለኩም ርእይቶ ኣሎ ዶ ገለ ትብል እያ ማለት እዩ። እቲኣ ሕቶ ናቱ እቲ ሓፈሻዊ ላኪን ብዛዕባ ናህዳን ወይ ከዓ ዝተፈላለየ ነገራት ወይ ናይ ዓፈር ይኹን ናይ ገለ ይኹን ተወፂዑ ዝኸይድ ዘሎ ናይ መትከላዊ ዝኾነ ነገራት ሕቶታት በዚ ይኣምነሉ እየ፣ ይሰማማዓሉ እየ ዝብል ዘሎ ማለት እዩ። ሽክራን። ሽክራን ኡስታዝ ኣሚር። እወ፣ ልክዕ ኣብ ልፍንቲ ይብል ኣሎ ንሱ። ነዚ ከምዚ ናይ ጉዳይ ናይ ሰልፊ ናህዳ ይኹን ከምኡውን ካልእ ዝኾነ ይኹን ሕብረተሰብኣዊ ሽግራት ዘሎ ንኩሉ ብሓላፍነት ደረጃ ክንቃለሰሉ ተዓጢቕናን ልፍንቲ ጌርና ማዕረ ኣብ ሓደ ውድብ ንክንከውን ኣብ ደምጅ ወይ ከዓ ምትሕንፋፅ ንኣቱ ስለ ዘለና ምሳኹም እውን ንነዊሕ ግዜ ኣብ ዘተን ኣብ ምዝርራብን ተጓዒዝና ኢና። ሕጂ እውን ነዚ ጉዳይ እዚ ብዝያዳ እቶም መሰረታት ናትኩም ከምኡውን እቶም መሪሕነት ኣቐዲሙ እውን ናይ ብሓቂ ብምቕሉልነቶም ይኹን ብኩሉ ኩነታቶም ንእድሪስ ኑር ይኹን ወላ ኡስታዝ ማሕሙድ ከምኡውን ኡስታዝ ዓብዱራሕማን ጣሃ ወካልኦት ፅቡቅ ገይረ ፈልጠኩም እየ። ወብዙሕ ብሓደ ተጓዒዝና ኢና። ሕጂ ብዛዕባ እዚ ጉዳይ እዚ ከዓኒ እንታይ ርእይቶ ኣለኩም ወይ ነዚ ኣብ ግምት ኣእቲኹም ክትሰርሕሉ ተስፋ ገብር እዩ ዝብል ዘሎ። ገለ ክትብል ተደሊኻ ባሽ መሃንድስ? ኦኬ። ሕራይ። ባረከላህ ፊክ፣ ኣቡ ኣሕመድ። ዓንተወይ እውን ገሊፀያ ነይረ እንዲ ኣጋጣሚ፣ الأخ إبراهيم قدم برضه كان موجود، كان معنا في التنسيقية። እዚ ኣብቲ ዝሓለፈ፣ ኣብቲ ዝነበረ፣ እቲ ዝሓለፈ መሪሕነት ማለት እዩ፣ ናይ ብሓቂ ብዕቱብ ብልቢ ንሰርሓሉ ዝነበርና ነዚ ጉዳያት እዚ ነይርና ማለት እዩ። ምክንያቱ ከም መትከል ስለ ዝወሰድናዮ፣ ከም ዕላማ ስለ ዝወሰድናዮ፣ ግን እቲ ሕጂ ምናልባት ኣብ ተፋሲል ክኣቱ ይክእል፣ ግን ብዙሕ ዕንቅፋታት ኣጋጢምዎ ማለት እዩ። ሕጂ ሓደ ካብቲ ኣብቲ ናይ ኣዋጅና ሰሚዕኩሞ እንተ ደኣ ኮንኩም፣ ናብ ዝተመሳሰላ ዘለዋ ክስታያት ብሓንሳብ ንክንሰርሕ ጉባኤና ኣሕሊፉ ዝብል ማለት እዩ። ስለዚ እዚ ብዘይ ወላ ሓንቲ ጥርጥር ናብ ከምኡታት ኢና ንኸይድ ዘለና። እዚ ግን ቀራር ብምሉኡ ናይቲ ውድብ፣ ናይቲ ሰልፊ፣ ናይ ኣባላትን ናይ መሪሕነትን ክኸውን ስለ ዘለዎ፣ ምናልባት ንስኻትኩም ኦልሬዲ ላንድድ ጌርኩም ክትኮኑ ትኽእሉ ኢኹም። ብጣዕሚ ንዓወት ንምነየልኩም። ንሕና ግን ነዚ ንኸዶ ዘለና ጉዳያት ሕጂ ቁሩብተይ ምናልባት ናይ እስትንፋስ ግዜ ክህበና ስለ ዘሎ፣ ምክንያቱ ኣቲኻ ጽባሕ ንግሆ ትወጽእ ገለ ደይኮነ፣ ፕሮሰስ ስለ ዘድልዮ፣ መስርሕ ስለ ዘድልዮ፣ እቲ መስርሕ እቲ ግን ከተኣማምነልካ ክእል ብጣዕሚ ካብቲ ቀንዲ ንደልዮን ንብህጎን ዓይነት ኣገባብ ናይ ቃልሲ ስለ ዝኾነ፣ ብመትከል ከኣ ስለ ንኣምነሉ፣ ወላ ሓንቲ ጸገም የለን። ንስኻ ትፈልጥ ትኸውን፣ ቅድሚ ሕጂ ዝተኻየደ ብዙሕ ንተንስቕያ ዝኸይድ ዝነበረ፣ ኣብ መንጎ ዘን ኢትላፍን ኣብ መንጎና ዝኸይድ ነበረ፣ ብዙሕ ከኣ ከይዱ ነይሩ ማለት እዩ። ግን ዓንቀፍቲ እንከለዉ ወይ ከኣ ማይ ጽሩይ ንኸይትሰቲ ዝገብሩ ጉዳያት ስለ ዝነበሩ ኣብኡ ክንበጽሕ ኣይከኣልናን። ግን ምናልባት እዚ ሕጂ ሕራይን ኖኦን ኣነ ክብለካ ኣይክእልን እየ፣ መራኸቢ ኣቦ ወንበር መጠን ውሳነ ናይቲ ሰልፊ ስለ ዝኾነ፣ ግን ኣብ ጉባኤና፣ ናይ ጉባኤና ውሳነ ስለ ዝኾነ ናብ ጎብጻት ክንከይድ ኢና። ዓንተይ እውን ጠቂሰዮ ነይረ፣ በዓል ኣሕዋትና በዓል ኣንዋር እብራሂም ዝበሃሉ ኣብ ካባና ዝተፈልዩ እውን ምስኣቶም እውን ካብቲ ኣብ ፓይፕስ ኣብቲ ላይንስ ዘሎ ጉዳይ ስለ ዝኾነ ናብ ከምኡታት ኣጽቢቕና ክንሰርሕ ምዃንና ከም ሰልፊ ግን ከብለልካ ይደሊ። በዚ ኣጋጣሚ ንሓው ኣሕመድ ሙሳ እውን ብልቢ ከመስግኖ ይደሊ። ናይ ብሓቂ ስለ ዝመስከረ ነቲ ዝተኻየደ ጉዳያት ብሕልፊ ናይ ጀርመን፣ ኣብቲ ናይ ጀርመን ናይ ግዳይ ስለ ዝነበረ፣ ኣብቲ ናይ ጀርመን ናይ ዕርቂ ስለ ዝነበሩ፣ ብጣዕሚ ሸጃዓ ሓዲርዎ፣ ናይ ብሓቂ ትብዓት ሓዲርዎ ነቲ ጉዳይ ምባሉ ብልቢ እየ ከመስግኖ ዝፈቱ። የቐንየልና ኣሕመድ፣ ንሓቂ ስለ ዝመስከርካ። ሽክራን፣ ሽክራን ባሽ መሃንድስ። أستاذ أمير. أيوة، أنا في البداية، بيقول أستاذ إدريس، في البداية ذكرت هذه، لأنه كان في بعض الإخوة أيضا كانوا موجودين وتكلمت في هذه المسألة، لكن للتوضيح الأكثر، طبعا الحزب في بيانه الختامي إذا كان موجود هذه المسألة لتكون لها الحوار مع كل التنظيم أو كمان كل الحوارات مع الائتلاف. هذا مبدأ نؤمن به، من هذا المبدأ أكيد حيكون في التواصل، لكن هذا حيرجع للقاعدة الحزب وللقيادة وأكثر حتتحاور فيه، لكن نحن هذا أكيد نتماشى مع هذه المسائل لأنه هذا جزء من مبادئنا. وأيضا أشكر الأخ المتداخل من ألمانيا، أحمد مش ولا حسن؟ نعم. أيوة، أحمد موسى، أيوة. أيوة، أستاذ أحمد موسى، أشكر أستاذ أحمد موسى لأن مداخلته فعلا هو كان في لجنة المصالحة اللي كانت موجودة وبذلوا جهود كبير لحلحلة المسألة اللي هو كان دور كبير، وأشكره بمداخلته أيضا. وشكرا. أنا لكن يا أمينو እንድሕር ኣብ ሕቶ ዶ ክሓትት እንከለኹ? عدالة، أبشر. أوكي، أستاذ إدريس، يعني أنا قاعد أشوف إنه اختلاف في المبادئ، اختلاف من مبادئ، اختلاف في المبادئ في داخل الحزب. ما هي المبادئ اللي اختلفتوا فيها؟ إذا كان الحزب، وأنت ذكرت في مداخلتك أيضا في إجابتك على بعض الأسئلة، مسألة القومية، مسألة إلى ما آخره، مسألة حتى تشكيل الموجود في إريتريا كقوميات إلى ما آخره، وهذه لا تتماشى مع مبادئنا. ما هي المبادئ؟ إذا كان الحزب تأسس بمبادئ معينة، ما هي المبادئ، الاختلافات اللي حصلت بيناتكم؟ ممكن تقدر تذكر لنا مبدأ معين إنه تختلفوا فيها مع الجهات اللي اختلفتوا فيها؟ ብትግርኛ እንከለኹ ክትርጉማ፣ እቲኣ ሕቶ ናተይ፣ ፍልልይናስ ኣብ መትከል፣ ኣብ መትከል፣ ኣብ መትከል ዝበሃል ኣሎ ማለት እዩ። ሕጂ እዚ መትከል እንድሕር ዝኾይኑሲ፣ ዋላ ኣብቲ መእተዊ ወይ ከዓ ኣብቲ ገለ ሕቶታት ክምልስ እንከሎ ኡስታዝ ኢድሪስ እንታይ ይብል ነይሩ? እቲ ኣተሃላልዋ ናይ ኤርትራ ዋላ ናይ ብሄራት ገለ ዝብል ምስቲ ናይ መትከላትና ዝኸይድ ኣይኮነን ገለ ዝብል ከዓ ንእሽተይ ትንክፍ ኣቢሉ ነይሩ ማለት እዩ። ሕጂ ብብዙሕ ስለ ዳገም ዘላ እቲኣ መትከል ትብልሲ፣ ምስዚ ኣብ ውሽጢ ናህዳ ዝተረኸበሲ እንታይ እቲ መትከላዊ ዝኾነ ከፈላልየኩም ዝኸኣለ ነጥቢ ወይ ከዓ ክትገልጸልና ዶ ምኸኣልካ ትብል ሕቶ እያ ማለት እዩ። ሽክራን። ኦኬ፣ ባይ ዘ ወይ፣ ንሕና ድሕሪ መሓመድ ዑመር ናስር ክንዓጹ ኢና። ምናልባት ድሕሪኡ ብናይ ደርደሻ ተቕይም ነዚ ደምሰናዮ ክንገብር ንኽእል። ናይ መጨረሻ ዕድል ግን ኣይትሓዙለይ፣ ብድሕሪኡ ኢድኩም ሓፍ ኣይተብሉ። መጨረሻ ኡስታዝ መሓመድ ዑመር ናስር ክኸውን እዩ ማለት እዩ። ትፈደል ባሽመሃንድስ። ዓብድራሕማን ጣሃ ኣትዩ ሪኦ ኣለኹ። ዓብድራሕማን ኣለኻ ዶ? ዓብድራሕማን ሓቲቱ። ኣሎ መሰለኒ። الأخ عبد الرحمن موجود؟ موجود. أيوة، موجود، موجود. أوكي، طيب، ممكن ترد على السؤال، تساعدنا؟ طيب، السلام عليكم ورحمة الله تعالى وبركاته. أولا، آسف جدا، يعني، مفترض أكون موجود وأيضا أساعد في الترجمة. مشكور للإدارة ومشكور للأخ ناصر، والآن برضو الأخ أمير في الترجمة. سؤال الأستاذ أمير، يعني، أنا بيسأل بوضوح، يعني، هي الخلاف المبدئي، إن شاء الله نموذج واحد، يعني. وذكر إنه، يعني، أنتوا ذكرتوا في مداخلاتكم حتى موضوع القوميات وكده، موقفكم منه مرفوض، يعني. فالحتة دي ما عارف فهمها كيف هو، لكن أنا أديه بعض النقاط في الخلاف المبدئي اللي نحن بنتكلم عنه، يعني. نضالنا كقوى مقاومة موجود بشكل أساسي هو موقفنا من النظام، يعني. وبرنامجنا السياسي وبرنامج السياسي لمعظم أو لكل التنظيمات السياسية الإريترية المعارضة بتقوم على مبدأ إسقاط النظام باعتباره هو العدو الأول للشعب الإريتري، وخلاص الشعب الإريتري واسترداد حقوقه وكرامته المهدورة في البدء يكون بإسقاط النظام أو إنجاز التغيير الديمقراطي والإتيان ببديل يضمن التعدد والحريات والديمقراطية والدستور وغيرها يعني. فده المبدأ الأول اللي نحن اختلفنا مع فيه يعني، لأنه جات دعاوى باعتبار إنه النظام الآن هو يعني المؤتمن على السيادة. النظام الآن مفترض نتماهى معه أو نتخندق معه. والكلام ده يعني ممكن أنت ما تابعته، لكن حتى منشور في بعض وسائل الإعلام، يعني واحدة من النقاط الأساسية اللي كانت عاملة لنا مشاكل في داخل التنظيم، لكن ظهرت بشكل علني في منابر إعلامية حتى. يعني دي نقطة جوهرية كبيرة جدا جدا. يعني من يناضل أو من يعني أهدافه الرئيسية هو إسقاط النظام والإتيان ببديل ديمقراطي، ومن أصبح ينادي فجأة بإنه يجب المحافظة على النظام أو مساندته أو إبقائه، باعتبار إنه هو الأمين والمؤتمن على السيادة الإريترية. يعني دي نقطة أولى. يعني النقطة الثانية، حتى موضوع الموقف من موضوع القوميات اللي هو تأسس عليه التنظيم، أو يتبنى عليه الهوية التنظيم نفسه يعني. فذكروه الإخوان، يعني واحد من الأشياء اللي هي كانت قضية مهمة في إنه يلتف شباب وأبناء الجبرتة في تأسيس الحزب في 2005 وعقد المؤتمر التأسيسي في 2006. كان الموضوع ده هو جوهر الموضوع مع قضايا أخرى يعني مضمنة في البرنامج السياسي. فالإخوة وللأسف الشديد جونا بدعاوى جديدة، يعني إنه الحزب كان ناتج من حمل خاطئ، باعتبار إنه يعني غير صحيح إنه يبنى على مطلب مجموعة معينة أو مكون اجتماعي معين أو الجبرتة يعني. وبعد ذاك بقت في دعاوى تبرر الموضوع ده داخل الحزب باعتبار إنه تم التعريف بقضية الجبرتة وتم إنجازها يعني. ኣብፂሕናዮ بالتقرينيا كان بيتقال يعني. فدي كانت نقطة جوهرية أخرى تتعارض مع الأسس اللي اتبنى عليها التنظيم أو اللي تكون على أساسها التنظيم. أظن ديل كافيات. في قضايا أخرى نحن استعرضناها في منبر الحوار في جلسات سابقة ممكن الناس تطلع عليها. ብሓፂሩ እንታይ እየ ዝብል ዘለኹ ኣነ፣ እቲ ድሕሪ ምስጋና ዳሕራይ ከዓ እቕረታ ማለት እዩ። እዚ ኣኼባ ሎሚ ካብ መጀመርያ እውን ክካፈል ነይሩኒ፣ ግን ካብ ህፁፅ ኩነታት ስለ ዘጓነፈኒ፣ ዋላ ኣብቲ ናይ ምትርጓም እውን ክትሓጋገዝ ኣይከኣልኩን። ክቡራት ኣድሚን ምምሕዳር፣ ኣብዚ ዘለኹም ኣጋይሽ ብምሉኣትኩም ድሕሪ ሰላም ይቕሬታ ምሕታተይ፣ እታ ሕቶ ብኡስታዝ ኣሚር ዝቐረበት ማለት እዩ። እንታይ እቲ መሰረታዊ ወይ መትከላዊ ፍልልያት ትብልዎ ተደጋጊሙ ዝመፅእ ዘሎ ዝብል ማለት እዩ። ሕጂ እታ ኣብቲ ዘራርብኡ እቲ ጉዳይ ናይቲ ብሄራት ወይ ከዓ ገለ ዝብል ሲ ከም ደይትቕበልዎ ጠቒስኩም ገለ ዝብል ነይሩ ማለት እዩ። ኣይበርሀትለይን፣ ግን ብዝኾነ ይኹን እታ ሕቶ ወሲደ ክምልሳ ማለት እዩ። እንታይ እያ? እንታይ እቲ ቀንዲ መሰረታዊ ፍልልይና ዝብል ማለት እዩ። እታ ቀዳመይቲ ቀንድን ፍልልያትና ንዓና ከም ኣባላትን መሰረትን ሰልፊ ናህዳ ጥራይ ዘይኮነ፣ ንምሉኡ ደንቢ ተቃውሞ እውን ዝትንክፍ መሰረታዊ ሕቶ ማለት እዩ። ኩሉ ብደንቢ ተቃውሞ ዘሎ ቅድሚቱ ሓደ ዕላማ ኣልዒሉ እዩ ዝቃለስ ዘሎ። እሱ ከዓ ስርዓት እዚ ኣልዩ ዲሞክራሲያዊ ስርዓት ምትካል ኣብ ኤርትራ ማለት እዩ። ብሃንደበት ዝመፃና ከዓ ላ እዚ ስርዓት እዚ ኣብዚ እዋን እዚ እሱ እዩ ንልኡላውነትና ክድሕን ዝኽእል፣ እዚ ስርዓት እዚ ክነብር ኣለዎ ዝብል እቲ ናይ ስርዓት ፕሮፓጋንዳ ምድግጋምን ከምኡ ዝኣመሰሉ ካብቲ መሰረታዊ ዕላማና ደውፅኡና ማለት እዩ። ወይ ነቲ ምኽንያት ቃልስና ዘፍርሱ ቃላት ምምፅኡ ማለት እዩ። እቲ መሰረታዊ እዚ እዩ ማለት እዩ። እቲ ስርዓት ከም ፀላኢን ደመኛን ናይ ህዝቢ ኤርትራ ርኢና ንቃለሶ ዝነበርና ኣብዚ እዋን እዚ ከም ፈታውን ከም ተሓላቒ ናይ ህዝብን ሃገርን ጌርካ ምግላፅ ምስ መፀ እዚ ቀዳማይ እዩ። እዚ ከዓ ካብቲ ውሽጢ ዝኸይድ ዝነበረ ወፂኡ ናብ ሚድያ እውን ተባሂሉ እዩ ማለት እዩ። እዚ በዚ ናይ ልኡላውነትና ገለመለ ዝብል ጉዳያት ዝመፀ እዩ ነይሩ ማለት እዩ። ካልኣይ እታ ናይ ጉዳይ ናይ ብሄራት ትብል ማለት እዩ። እዚ ሰልፊ እዚ ክምስረት እንከሎ ከምዚ ክጥቀስ ዝፀንሐ እቲ ፍሉይነት ናቱ እቲ ኣድማሳዊ መሰላት ናይ ሕብረተሰብ ጀበርቲ ከም ሓደ ኣካል ናይ ቃልሱ ገይሩ ዝተመስረተ እዩ ማለት እዩ። እቲ መልክዕ ናይ ጥርናፈ ናቱ እዚ እቲ ቀንድን እቲ መሰረትን ዝገበሮ እቲ ውድብ ዝተመስረተ ማለት እዩ በዚ መልክዕ እዚ። በጋ እዚ ካብ መጀመርያ ከምዚ ብንፁር ከምዚ ክግለፅ ዝፀንሐ ክቃለስ እንዳፀንሐ ድሕሪ ራብዓይ ጉባኤ ዝመፃና ግን እዚ ውድብ እዚ ካብ ግጉይ ጥንሲ ዝተበገሰ እዩ እንተመስረተ ዝብል መፂእና ማለት እዩ። ከምኡ እውን እቲ ሕቶ ናይ ሕብረተሰብ ጀበርቲ ዳርጋ ዲክሌር ጌርናዮ ኢና፣ ኣብፂሕናዮ ኢና፣ ካብ ሕጂ ንኔው ኣይናትናን እዩ። እዚ ዓይነት ወይን ከዓ ድሕሪ ትሕቲ ሃገራውነት ጌርካ ምግላፅ እዚ ሰልፊ እዚ ካብ ሕጂ ንኔው ሃገራዊ ሰልፊ እዩ ኢልካ ብዙሕ ኣብ ውሽጢ ውድብ ይኹን ኣብ ዝተፈላለዩ መድረኻት እውን ክስምዑ ፀኒሖም ማለት እዩ። እዚኦም ክልተ ዓበይቲ ማለት እዩ። እቲ ሓደ ማእከል ቃልስና ዝኾነ ናይ እዚ ስርዓት እዚ ምእላይ እዩ ከም ቀዳማይ ፀላኢ። እቲ ካልኣይ ከዓ እቲ ውደባዊ መንነት ወይን ከዓ እቲ ምኽንያት ምስረታ ናይዚ ውድብ ንክልቲኡ ኣዕኑድ እዚ ብሓንሳብ ምውቅዖም እዩ ነይሩ ማለት እዩ። እዚአን ከም ኤግዛምፕል እኹላት እየን ዝብል እምነት ኣለኒ። ንምንታይ ኣብ ዝሓለፈ መድረኻት እዚ ብዝርዝር ኣቕሪብናዮ ነይርና። ኣብኡ ዝኾነ ሰብ ክውከስ ዝኽእል እዩ፣ ብፍላይ ኣብዚ ናይ ሕዋር ዝገበርናዮ ርክብ። የቐንየለይ። شكرا، شكرا أستاذ عبد الرحمن. فعلا ኣብዚ መፂኦም ነይሮም ብዛዕባ እዚ ጉዳይ ብስፍሓት ተዛሪቦም። ኣብ ዩትዩብ እውን ኣሎ፣ ተመሊስኩም ኣብኡ እውን እቲ ዲቴይል ክትርእይዎ ትኽእሉ ኢኹም። Thank you. ዶክተር ነቢል። ሰላም ኣሕዋት ኣጋይሽና እድሪስ፣ ማሕሙድ፣ ዋላ ዓብዱራሕማን ጣሃ፣ እንቋዕ ድምፅኹም ሰማዕና። ገዛና እውን ከመይ ኣምሲኹም፣ ከመይ ኣለኹም? ኣነሲ ቁሩብ ለበዋ እያ እምበር ሕቶ ኣይመስለንን። እታ ዝፈትዋ ጥቕስስ እንታይ እያ መሲልካ? እምኒ ንደርበየልካሲ ኣብ ክንዲ ክትድርብየሉስ በታ እምኒ ዝደርበየልካ ጌርካ ገዛ ክትነሰርሕ ኮላኻ እያ እታ ዝበለጸት። ሕጂ ኣነ እንታይ ይርኢ ኣለኹ መሲልካ? እዚ ክበሃል ዝመሰየ ኩሉ ክንሰምዖ ነይርና እንዲና፣ ዝስማዕ ነይሩ። ክስቶ ገለ ከምዚ ገይርኒ፣ ገለ ከምዚ ገይርኒ። ኦፍ ኮርስ ኩለ ከምኡ ነናቱ ክነግረና ነናኑ ስተሪ ከምኡ ናብኡ ይኮነና ዓላማና። ንሕና ዓላማና እንታይ እዩ? ንህዝብና ጠርኒፍና ቃልስና ክነካይድ እዩ። ሕጂ ሎማዓንቲ ኣነ ምርጫኹም እቲ ዝገበርኩሞ ሙሉእ ምሸት ነጊርኩምኒ እንተዝትኾኑ ንዓይ ምርጫ ሂብኩምኒ ኣለኹም ከም ሲቲዘን ማለት እዩ። ነቲ ህዝቢ እውን ምርጫ ሂብኩሞ ኣለኹም። እሳቶም መፂኦም ድማ ከምዚ ከምዚ ጌርና ኢና ነፃ ክነውፅእ ዋላ እቲ ትብልዎ ዘለኹም ናይ ሻዕብያ ድዮም ናይ ገለ ድዮም ኮይኖም ዝበሃሉ ናይ ህግደፍ ድዮም ኮይኖም ዝበሃሉ ዘለዉ ዋላ እሱ እውን መፂኦም ንገሩና እስኪ እቲ ሓሳቦም። እቲ ምርጫ ንዓ ዝደሊ እውን ክመርፅ። That's how democracy works. ግን ኣንሕና ናይ ኤርትራውያን ጠባይ እንታይ ኣለና ምስ ትፈላለና ምሳና ዝነበረ ንታሕቲ ክንደቁሶ ኣለና ንዓና ፅቡቅ ክንመስል ምእንታን። እዚ ነገር ክተርፍ ኣለዎ ኣሕዋት። እዚ ሎማዓንቲ ኣነ ዝፀበኽዎ ኣብቲ ጉባኤኹም ዝወሰንኩሞ ውሳነታት ክሰምዕ እሞ ምርጫ ክህልወኒ ንዓኹም ድየ ክድግፈኩም ንኻልኦት ድየ ክድግፍ ከም ፖለቲካል ሲ መን እዩ ክመርሓኒ ዝኽእል፣ መን እዩ ዓዲ ክእትወኒ ዝኽእል ኢለ ክሓስብ፣ እቲ ክሰምዓና ዘሎ እውን ከምኡ ክሓስብ ኢና እምበር፣ ሙሉእ ለይቲ ውልቀ ሰባትና ኣልዓልና፣ ገለመልታትና ገበርና፣ ደይድሊ ካልኦት እውን ንስኻትኩም ጥራይ ዘይኮንኩም ኣጋያሽ እውን እቶም ሓተትቲ እውን ኣክንዲ ነቲ ነገር ናብ ቁም ነገር ክንገብሮ ናብ ደይድሊ ሕቶታት ንሓትት ነርና። እሱ ይኮነ ዘድልየና ዘሎ ኣሕዋት። ካብ ሎሚ እስኻትኩም ኩኑ እሳቶም ይኹኑ ነናትኩም መንገዲ ሒዝኩም ክትከዱ መስሪትኩም ኣሎ፣ ወሲንኩም ኣለኹም። እቲ ውሳነኹም ነኽብሮ ኢና። እሱ እዩ ከዓ እቲ ዲሞክራሲ። ካብ ሎሚ ንዓና ፅባሕ እውን ኣብዚ ገዛ መፂኹም እዚ እዩ ናህና ፕላን፣ እዚ እዩ ሮድ ማፕ ናህና ክትብሉና ኢና ንደሊ ደኣ እምበረይ፣ ክስቶ ከምዚ ጌርና፣ ከምዚ ጌርና ተፈላለና ዝብል ክተርፍ ኣለዎ በሃላይ። I think ካባይ ንላዕሊ ነቶም መሳርሕትኻ፣ ንመሳርሕትኹም ባዕልኹም ትፋተዉ። ኣነ ንጀማል ጸሊኤ ንእድሪስ ዝፈትወሉ መገን የለን። ንኩላትኩም ኣሕዋተይ ኢኹም። ኩላትኩም ከዓ ዘራኽበና ዘሎ ከዓ ኤርትራ እያ። በታ ኤርትራ ካብ ስጋብ ዘለና ብሓሳብ ንዛረብ። ዋላ ከማን ምስቶም ዝፈላለዩኻ ሰባት ኮ በቲ ዘራኽበካ ክትዛረብ። እታ ኤርትራውነት ንእመነላ ደኣ እምበረይ በተን ዘቀራርባና ክንዛረብ ንኽእል ኢና። ስለዚ ኣነ እንታይ ዝጸብየ ቁሩብ ዲስኣፖይንትድ ኮይነ ሎማዓንቲ እቲ ናይ ጉባኤ ጥራይ ዘይኮንና ክንዛረብ ዝወዓልና ሎሚ ወይ ናይ ፕላን ናትኩም ሮድ ማፕ ክንዛረብ ዘይኮንና ክንዛረብ ውዒልና ብውልቀ ሰባት ብምዝራብና ኣጸቢቐ፣ ኣጸቢቐ ሓዚነ። ኣብቲ ናይ ውልቀ ሽምግልና እውን ዝበሃል ዘሎ ሽምግልና ኣነ ነይረ እየ። ግን ኣብ ሽምግልና ክኣቱ ከለኹ እቲ ሽምግልና ዕጹው ገዛ ስለ ዝነበረ ኣብዚ ክዛረቦ ዘይክእል ነገር ኣሎ። ምኽንያቱ ብድሕሪ ገዛ ዝገበረ ነገር እቲ ህዝቢ ክፈልጦ ዘለ ብመግለጺ ጌርና ኣውፂእና ኢና ንሕና። እቲ ክበሃል ተሃለ መን እዩ ተቐቢልዎ መን እዩ ኣይተቐበሎን ኣይኮነን ተገደስ። ምርጫኹም ኮይኑ መን ናብ መን ከም ዝኸይድ መሪፅኩም ኣለኹም። ብኡ ተትኸዱ ምሓሸ መስለኒ። ኣክንዲ መን እዩ ተቐበሎን ኣይተቐበሎን ወላ ሓንቲ ውፅኢት ዘግበሮ ረብሓ ዘግበሮ ነገር የለን። ንስኹም ዲኹም ተቐቢልኩሞ፣ እሳቶም ድዮም ነፂጎሞ? ስለዚ የቐንየለይ ኣሕዋት፣ ከምዚኣ ጌርኩም ተኸባቢርኩም ቅድሚ ሕጂ ውድብ መስሪትኩም፣ ሕጂ እውን ተኸባቢርኩም በብዘለኹሞ መንገዲ ሒዝኩም ንቕድሚት ክትወስዱና እላበወኩም። የቐንየለይ። Thank you። የቐንየልና ዶክተር። ንእሽተይ ተዓዊደ እዚኣ ላሚኖ ሓንሳብ ንእሽተይ ትበኒ። ክበካ እየ። ዶንጊኻ ኣቲኻ ደኣ እምበረይ እቲ ቀንዲ ፕሮግራም ትሕዝቶ ሒዞሞ ዝቐረቡ ብዛዕባ እቲ ጉባኤን እቲ ውፅኢታቱን ንፁር ዝኾነ መልእኽቲ እዮም ኣመሓላሊፎም ንሶም። ወላ እውን ብዛዕባ እቲ ካልእ ኣካል ኣብኡ ዝተንከፍዎ ዝተዛረብዎ ነገራት ኣይነበረን ኢላ ገለ ብኸማ ዘይመወዳእና ኣሚኖ ሒዝና ዶክተር ነቢል ኣብዚ ዝሓቱ ሰባት ኣለዉ። ነቲ ሕቶ ዝመፀ ከዓ ብኣኽብሮት ክምልሱ ይግደዱ ነይሮም። እወ ንዓቶም እያ እኮ እታ መልእኽቲ እውን ንኩላህና እኮ እያ እታ መልእኽቲ። ሕጂ ኣብኦም ኣይኮነን። ንሳቶም ከም ኣርእስቲ ሒዞም ሲ ንሕና ኢና ቅኑዓት እዚኦም ከም ዝገበሩ እዮም ገለ ክብሉ ይመፁ። ንከምኡ እውን ወላ ሓንቲ ዘቕረብዎ ኣይነበረን። እቲ ሕቶታት ግን ይቐርብ ነይሩ። ከምዛ ሕጂ ኣብ ቅድሜኻ ኣቐዲሙ ዝሓተታ ማለት እዩ። እንታይ እዩ ፍልልይኩም? እቲ ናይ ብሓቂ መትከላዊ ፍልልያት ትብልዎ እንታይ ኢሉ ንዝሓተቶ ንክምለሱ ክምልሱ ከዓ ይግደዱ ማለት እዩ። ስለዚ ኣሚኖ ሶሪ ሶሪ I think እታ out of context ከይትኾን ኣነ ንዓቶም ኣይኮንኩም ዘሎ ኩላህና ኣብዛ ገዛ ዘለና ዋላ እቶም ሓተትቲ ዋላ እቶም ተዛረብቲ እቲ ሓታታይ እውን ኣይክምልስን እየ ክብል ክኽእል ኣለዎ። ምክንያቱ ክነፅግ ክኽእል ኣለዎ። ምክንያቱ እንተ ደኣ ስቕ ኢልካ ደዲ ቀረበካ መልሲ ትሕልስ ኮይንካ ደቀራርበካ ኮይኑ ደረሓቐካ ኮይኑ እንታይ እዩ ጥቕሚ? እንታይ ንገብር ኣለና 4 ሰዓት ኣብዚ ንሕና? ሰብ ክነባእስ ኢና ንመርፅ ዘለና። ሓድነት ክነቕርብ እኳ ኢና። እዛ ገዛ ከማን ሽማ እኮ ሓድነት እዩ። ልክዕ ከምቲ ዝበልካዮ ኣሚኖ እቶም ዝሓቱ ክሓቱ ከለዉ እቲ ተሓታታይ እውን እዚ ገዛ ኣይኮነ ዓንተ ወይ ከምኡ ጌርካ ምሽ ከምኡ ጌርና ንጀማል ጠጠው ኣቢልናዮ ከምኡ እውን ጠጠው ክብሉ ክኽእሉ ኣለዎም። ንሳቶም እውን እቶም ተሓተትቲ እውን ከምኡ ክገብሩ ኣለዎም በሃላይ እሞ ኣይትሓዙለይ ግዜ ወሲደሉ። ጸግም የለን። شكرا دكتور نبيل. أمير، لو باختصار تترجم بس إيش كان مداخلة حق دكتور نبيل. أمين، معلش، أنا أترجم لأنها كانت يعني مختصرة. أنا أعتقد الأخ دكتور نبيل هو، يعني هي مسألة فيها انتقاد لمسار مجرى الحوار اللي كان حاصل، وهو بيشوف إنه يعني كان متوقع من الندوة إنه الناس فعلا تقدر تطرح مخرجات يعني المؤتمر بتاعها، وأيضا يعني تتحدث بالتحديد على قناعاتها، برامجها، وهكذا، بعيد عن إنه تتناول بعض أو مثلا يكون في ردود بتاع، اللي يقول مثلا الاختلاف والتباين والمفاصلات والانشقاقات عادية، ويجب كان المجرى، يعني الندوة ما كان هو شخصيا يعني يقول ما كان أتوقع إنه الناس تصل بإنه تضع الندوة وتنحرف بها من مشاحنات أو من مسألة بتاعت ردود على الانشقاق وعلى الانفصال كده. والأخ أمين تقريبا يعني قال ربما هو أنت الأخ دكتور نبيل ربما التحقت متأخر، لكن الندوة دي بالذات كان مجراها متعلق تماما بالأمور اللي أنت تشوفها صح، كان بمخرجات المؤتمر، بالمبادئ اللي كانت موجودة، بما هم عندهم من إيمان كعمل سياسي، وبالتالي ما كان في أي مشاحنات ولا كان في أي خروج ذاته عن ما ذكرته أنت وانتقدته يعني. ففي الأخير طبعا الدكتور نبيل قاعد يقول أنا ما قاعد، والدكتور، سوري، والأخ أمين يوسف قال بالمناسبة الضيوف كانوا يتفاعلوا مع الأسئلة اللي كانت تثار، وده من حقهم يعني. أنت لما تسأل لابد أن تجاوب يعني. زي آخر سؤال كان مسألة إنكم يعني ترددوا اختلافاتكم في المبادئ ተርጉማ ተባሂልካ እምበር ርእይቶኻ ሃብ ኣይተባሃልካን እኳ። እንታይ ኢና ንሰምዕ ዘለና? قاعد أترجم يا أخي، قاعد أترجم، صح؟ ኖ። قاعد أترجم. قاعد يترجم حبيبي. حبيبي يا معشو. ኣነ ዝበልክዎ እዩ ትርጉም ዘለዎ معشو. خلاص ترجم انت معشو. ቀጽል ሳልሕ፣ ቀጽል ሳልሕ። ኣካን ከላይ ትርጉም ኣሎ፣ ሶሪ። ናይ ዶክተር ነቢል ጥራሕ መሲሉ። ናይ ዶክተር ነቢል ወዲኡ ሲ እቲ ኣነ ዝሃብኩ ናብ ናይ ናስር እዩ። ናተይ ኦኬ፣ ሶሪ። ሪቱ ይኮነን ዝህብ ዘሎ። معلش معشو، معلش، معلش. خانتك اللغة، معلش. وبالتالي أمين، سوري، دكتور نبيل ذاته كان يقول أنا يعني كنت أعني الكل، لكن في نفس الوقت الرد بتاع التجاوب بالنسبة للأخ أمين جابر قاعد يقول ما كان في أي انحراف من الندوة، بل الناس كانت تسألهم وهم كانوا يردوا يعني، إلى آخر سؤال ورد على مسألة الاختلاف في المبادئ وتم توضيحه، فبالتالي ما كان في أي مسألة بتاعت انحراف عن الندوة أو عن هدف الندوة أو ما كنا نتوقعه. لكن في نفس الوقت الأخ نبيل برضو قال إنه أنا كان يعني ما كنت أمس الضيوف، إنما لينا نحن عشان نتعلم حتى في طريقة الأسئلة، وحتى الإخوة الضيوف لما تجيهم أسئلة مفروض أحيانا يتخلوا يقولوا لا، نحن ما حنجاوب إذا كان هذه الإجابات حتؤدي إلى مسألة قد يعني تنحرف بالندوة، ولهم الحق مفروض ما يجاوبوا. شكرا، إذا قصرت معليش يعني. لا، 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 ترجمتها كويس. شكرا لك يا صلاح. أوكي. ኣሚን፣ ንእሽተይ፣ ንእሽተይ بس. عبد الرحمن؟ أيوة، أيوة. يا أستاذ عبد الرحمن. هو شوية frustrate ኮይኑ፣ يعني إحباط شعر دكتور نبيل። ግን እንታይ ክብርሃሉ ደልየ ዘለኹ፣ ሓደ እዚ መድረኽ እዚ ሕጂ ድሕሪ ጉባኤ ኢና ንኣትዎ ስለ ዘለና፣ ከምቲ መልሲ ዝተዋሃበ ካብ ኣሚን ዊን፣ እቲ መእተዊና ውፅኢት ፖለቲካዊ ውሳነታትና፣ ውደባዊ ውሳነትናን ካሊእ ነይሩ። ግን ኣብዚ ዝመፅእ ዘሎ ሕቶ፣ እዚ መድረኽ እዚ ብፍላይ እቲ ዝሓትት ዘሎ ዊን ክተሓዘሉ ዘይግብኦ እዩ። ንምንታይ? ብኸመይ ተሰጊሩ እቲ ዝተዓዘቦ መድረኽ ዝብል እዩ ማለት እዩ። እቲ ናይ ፍልልይ መድረኽ ብኸመይ ተሰጊሩ፣ ብኸመይ ከ ኣብዚ ደረጃ በፂሕኩም ዝብል ካብኡታት ዝተበገሰ ዊን ክኸውን ስለ ዝኽእል ብፅቡቕ ኣመለኻኽታ እንተ ተቐቢልዎ ፅቡቕ ነይሩ በሃላ እዩ። ግን ኣነ صحيح ኣይተዛረብኩን፣ ግን ካብ ብፆት ዋላ ካባይ ሽም ናይ ሰብ ኣየልዓልናን። ዋላ እቲ ሕቶታት ዊን እከለ ዶ ሽም ኣልዒሉ ዝሓተተ ዊን የለን ማለት እዩ። ሓፈሻዊ ሕቶታት እዩ ነይሩ ማለት እዩ። እዚኣ ክትግንዘበለ እየ ዝደሊ ዘለኹ። شكرا دكتور نبيل. Thank you ኡስታዝ ዓብድራሕማን። ኣሚኖ፣ شكرا። ሓንቲ correction፣ correction፣ correction። ዋላ ሽም እኳ ተዘይተለዓለ ኣቦ ወንበርን ምክትል ኣቦ ወንበርን ክበሃል ነይሩ ገለ መልታት። ሕጂ እቲ ሽም ኣብኡ ከሎ ከየድቀልካ ተነጊሩ እዩ። ኣነ እሱ ይኮነን ዓብዱራሕማን፣ እቲ ተባሃለ እቲ ጽቡቕ ጌርኩሞ፣ በቲ ጀመርኩሞ ብኡ ክንውዳእ ኣለና። እቲ ካልቸር ናህና ኣብ ደድልየካ ምእታው ኣድላይ ኣይኮነን። ንምባል ደኣ እምበረይ በቲ ዝገበርኩሞ ጌጋ ኣይኮነን። እቲ ብድሕሪት ዝመጸ እዩ ነቲ ነገር ጸይቕዎ እሞ ንኹላህና ሬስፖንሲቢሊቲ ንምስካም ላ፣ እቲ መንፈስ ነዚ ዝበልኩኻ እንተተረዲእካዮ፣ ነቲ መድረኽ ብኸመይ ተሰጊሩ ዘሎ ዝብል ሲ ንኹሉ ሰብ ዝግድሶ፣ ሙምኪን ንስኻ ትከታተሎ ስለ ዝነበርካ ንዓኻ ብዙሕ ኣገዳስነት ይብሉን እቲ ምድግጋም ክኸውን፣ ግን ካልእ ሰብ ሙምኪን ክህልዎ ክእል እዩ ማለት እዩ። ونوسع بالنا وصدرنا بس. ጀማዓ፣ ንሕና እታ ጉዳይ ኦኬ፣ معلش يا عمي عبد حسب. ኦኬ። أولا بارك الله فيك دكتور نبيل። ከምዚ ክብሎ ዝጸንሑ ምናልባት እቲ ናትና ሓሳብን ብምሉእ ፎካስን እዞም ኩሎም ኣሕዋት ክብሎ ዝጸንሑ እቲ ወረቐት ዘቕረብናዮን ኣብቲ ፎካስ ናይቲ ጉባኤ ውጽኢት ጥራሕ እዩ ነይሩ። ግን ምስ ተሓተተ ነቲ ሕቶታት ክትምልስ ከኣ ናይ ግድን ነይሩ ማለት እዩ። እንታይ ከም ተሓተተ ከኣ ካልኣት ኣሕዋት ስለ ዝረኣይዎ። ኣብቲ ውሳኔ ናይ ጉባኤ እውን ነቲ ኣቦ ወንበርን ምክትል ኣቦ ወንበርን ዝነበሩ ነቲ ዝወሰድናዮ ቅድሚ ዕለት 13 2024 ሕጋዊ መዕለቢ ገይሩሉ ቅኑዕ ውሳነ ከም ዝነበሮ ኢልና ኣብቲ ጉባኤና ተገሊጹ እዩ። ኣብቲ ኣዋጅና ከኣ ኣሎ ማለት እዩ። እዚ ከምኡ ኢልና ኣብቲ ኣዋጅና ስለ ተገልጸ ክንገልጾ ናይ ግድን እዩ። ምኽንያቱ ሓደ ካብቲ ውሳኔታት ናይቲ ጉባኤ ስለ ዝነበረ ማለት እዩ። ስለዚ ወላ ሓንቲ ተካትዕን ተዛርብን ነገራት የብላን። ካልእ ግን ከም ዝተሓተተ ዝነበረ ምናልባት ክምለስ ነይርዎ ዶ ኣይነበሮን፣ እቶም ኣድሚናት ምናልባት ደው ከብልዎ ምኸኣሉ ነይሮም ኮይኑ ክስምዓኒ። ግን ንሕና ከም ኣጋይሽ ክንምልሶ ናይ ግድን እዩ። ግን ኢንቴንሽን ናትና ካብ መጀመርታ ኣትሒዘ ዝዛረብ ነይረ ኣነ። ኣብዚ ሕዋር መጺና 6 ሰዓት ዝወሰደ ብዛዕባ ኩነታትና ተዛሪብና ኢና። ኣብኡ ክንኣቱ ንደሊ ኢና። ኣብኡ ተሰጂሉ ኣሎ። እንታይ ከም ደፈላለየና ኣብኡ ክንምለስ ኣይንደልና ኢለ ሰለስተ ኣርባዕተ ግዜ ጠቒሰያ እየ። ምኽንያቱ ኣብ ብዙሕ ማዕከናት ስለ ተዛረብናሉ። ስለዚ ነዚኣሲ ብንጹር ኣቐሚጥናያ እንከለና ግን ሰብ ኮነ ኢሉ ናብኡ ክመልሰካ፣ ኮነ ኢሉ ናብኡ ክሓተካ እንተ ደኣ ዝመጽእ ኣሎ ኮይኑ ግን ናይ ግድን ንስኻ እውን ክትምልስ ስለ ዘለካ ጥራሕ እዩ ዝምለስ ነይሩ እምበር ንሕና እዚ ጉዳይ እዚ ሰጊርናዮ ከይድና ኢና። ከምዚ ዓብድራሕማን ዝበለ ከኣ ገለ ገለ ሰባት ከኣኒ ብኸመይ እቲ መድረኽ ተሰጊሩ ጀንዊንሊ ክሓቱ ዝደልዩ ሰባት ከኣኒ ክንምልሰሎም ግቡእና ስለ ዝኾነ ማለት እዩ እምበረይ ድሕሪ ሕጂ እውን እዚ ጉዳያት እዚ ኣልዒልና ክንዛረበሉ ኢና። ምኽንያቱ ተወደአ መድረኻት እዩ። ግን ኣብ ገለ መድረኻት እንተ ደኣ መጺኡ ገለ ሕቶታት እንተ ደኣ ተላዒሎም ነቶም ሕቶታት ክንምልስ ከኣ ግዴታ ክህልወና ከም ዘለዎ ጥራሕ እየ ከስምረልካ ዝደሊ። ሽክረን ዶክተር ነቢል። ሽክረን ባሽመሃንድስ። ኡስታዝ ዓብዱ ሱለይማን ነዊሕ ሒዝናካ፣ ተፈደል። السلام عليكم ورحمة الله وبركاته. ስማዕ ኣለኹ ዶ? ያ፣ ትስማዕ ኣለኹ። ብቐዳምነት ኣድናቖተይ ነዚ ገዛ ዝገይርኩም ሒዝኩሞ ዘለኹም ምምሕዳሩ ኣብቲ ዘውፃእኩሞ ስርዓተ ኣካይዳ ኣብኡ ዲግ ገይርኩም ኣተኣላልያኹም ናይ ብሓቂ ዓጂብኒ ሎሚ ምሸት። ብድሕሪ እዚ ምባልሲ እቲ ንዓይ ዝገርመኒ ናይ ዳያስፖራ ቃልሲሲ ናይ ምፍልላይ ቃልሲ እዩ። ሲምፕል። ናይ ዳያስፖራ ቃልሲ ናይ ሓድነት ቃልሲ ኣይኮነን። ኣብ ውሽጢ ሃገር ካልእ ሕቶ እዩ። ኣብ ውሽጢ ሃገርካ ኮንካ ሰውራ ጌርካ ትገብሮ ካልእ እዩ። ኣብኡ እውን ኣብ ኤርትራዊ ክውንነት እንተ ደኣ መጺእና ብግስ ምስ በለ እቲ ሰውራ ነንሕዱ ክበላላዕ እዩ ስጋዕ እቲ መጨረሻ ናጽነት ዝመጾ። ሕጂ እቲ ምፍላይ ንዓይ ብዙሕ እንታይ ሽሙ ይህበንን እዩ። ኣብኡ ግዜ ከጥፋ ኣይደልን እዩ። እቲ ኢንፋክት ኣነ ናይ ዶክተር ነቢል ናይ ብሓቂ ዶክተር ነቢል ኢብራሂም እታ ተዛረባ ዘረባ ምስዚ ናይ ሎም መዓልቲ ከይተሓሓዝና እታ ዘረባ ከም ዘረባ ላኪን ተቖሪጻ እንተትዝርጋሕሲ ዓቢ ነዚ ኤርትራዊ ጥቕሚ ምሃበና በሃላይ። ቀሊል ኣይኮነን ዘረባ ተዛረቦ። ምስዛ ናይ ሎም መዓልቲ ከይተሓዝና እዩ። ብምቕጻል ክቡር ባሽ መሃንድስ ኢድሪስ ከምኡውን ካልኦት ብጾትካ ነቲ ኣብ ጉባኤ ዝወጻእኩሞ መጺእኩም ክትገልጹ ትብዓት ምሕዳርኩም ናይ ብሓቂ ደስ ዘብል ውጽኢት ናይቲ ጉባኤኹም እውን ብሃንቀውታ ዝጽበዮ ዝነበርኩን ክከታተሎ ዝጸናሕኩን እዩ። ኣብዚ እንዳማዕበለ ዝኸደ ግን ሓደ ገለ ቁሩብ ዘሕደረለይ ጉዳይ እንተሎ ክጅምር ከለኻ ባሽ መሃንድስ ኣዘራርባኻ ነቶም ካባኹም ተፈልዮም ዘለዉ ከም ገለ I don't know ብግልፂ ከይተገለፀ ከም ግሩፕ ድዮም ማሕበር ድዮም እንታይ እዮም ከይተበለ ዳሕራይ ግን ኣብቲ ኣብ ሕቶታትን ገምታትን እንዳማዕበለ ኣብ ዝኸደሉ ጉባኤ ከም ዝገበሮ ተገሊፁ። ንሱ ከይኣክል ድማ ኣብቲ ናይዞም ባይቶ ኣብኡ እውን መንበር ኣለዎም፣ ኣካላት ኮይኖም ኣለዉ ማለት እዩ። ሕጂ እታ ትመፃኒ ዘላ ሕቶ እንታይ እያ? እታ ተልዕለለይ ዘላ ሕቶ እቲ ናይ መትከል ፍልልይ ዝበሃል ዘሎ ናይ ረስኒ ጉዳይ ኣብ መንጎ ገለ ሰባት ዝነበረ ድዩ ወላ እቶም ንሶም ኣቑሞሞም ዘለዉ ኣደኖ ነቶም ኣቦ ወንበርን ምክትል ኣቦ ወንበርን ኣብቲ ወፂኦም ዝዛረቡ ዝነበሩ ዝበሃሉ ዝነበሩ ዝበሃል ዘሎ እቶም ምስኦም ኮይኖም ብገለስ ገለ ውድብ ኮይኖም ኣለዉ ማለት እዩ። ምክንያቱ ኣብ ባይቶ ዝኣክል ክውከሉ እንተ ደኣ ኮይኖም ገለ ውድብ ኮይኖም ኣለዉ ማለት እዩ። እዚ ናትኩም ርእይቶ ሲ ኣብቶም ኣባላት ኣብቲ ኣባላት ናይቶም ኣቦ ወንበርን ምክትል ኣቦ ወንበርን ዝነበሩ እቶም ኣባላቶም ዘለዉ ሕጂ ሲ እዚ ናትኩም ርእይቶ እዚ ናይ መትከል ፍልልይ ከም ዝነበርኩም ሲ ገለ ኣለኩም ዶ? እንታይ ሽሙ ርድኢት ኣለኩም ዶ ወይ ሓበሬታ ኣለኩም ዶ? ነቲ ጉዳይ ይቕበልዎ ዶ እቶም ኣባላት ወላ ይቅበልዎን እዮም? እቲ ባይቶ ድማ እንተ ደኣ ንስኻትኩም ብመትከል ኢና ተፈላለና ትብሉ ኣለኹም፣ እቲ መትከል እቲ ድማ ስጋዕ ኣብ ክልተ ክፈልየካ ዝኸኣለ ቀሊል መትከል ኣይኮነ ማለት እዩ። ከምዚ ክበሃል ዝፀንሐ ሕጂ እቲ ባይቶ ሲ ኣብ ምንታይ ቤዝድ ገይሩ እዩ ወይ መሰረት ገይሩ እዩ ንክልቴኹም ከም ሓደ ኣካል ክቕበለኩም ዝመረፀ? ካልኣይቲ ናይ ብሓቂ ዝዓጀብካኒ ባሽ መሃንድስ፣ እንሻኣላህ ድማ ኣብቲ ዝመፅእ ዘሎ ናይ ባይቶ ጉባኤ ከተቕርባ፣ ኣብ ሓዳር፣ ኣብ ዝምድና፣ ኣብ ሕብረተሰብ በቲ ዝወሓደ ኢኻ ትራኸብ። ንኣብነት ኣነ ናይ 10 ዶላር ክበልዕ ዝኽእል እንድሕር ኮይነ፣ እቲ ሓደ ብፃይ ድማ ናይ 20 ዶላር ክበልዕ እንድሕር ዝኽእል ኮይኑ፣ እቲ ናይ 20 ዶላር እዩ ኣብታ ናተይ ምርጫ ክመፅእ ዘሎ፣ ምክንያቱ ንዓይ ክሕውስ ክብል። ኣብ ፖለቲካ ዓለም ግን በቲ ዝለዓለ ኢኻ ክትራኸብ ዘለካ እምበር ብዝወሓደ ኣይኮነን። ሕጂ ነዛ ሓሳብ እዚኣ ኣይ ሆፕ እንሻኣላህ ኣብቲ ዝመፅእ ዘሎ ናይ ባይቶ ክሰርሓላ ይምነ። የቐንየለይ። شكرا፣ የቐንየልና أستاذ عبدو سليمان. لو أستاذ أمير تترجم الكلام أو أستاذ عبدو ባዕልኻ ትርጉማ። لا والله ስጋሓብኩም እዩ ኣይትበፅሕን እየ። جزاك الله خيرا. أمير. أستاذ عبد الرحمن كان جاوب كده، كان حيساعدنا كمان يعني. أستاذ عبد الرحمن موجود، صح والله. تفضل أستاذ عبد الرحمن. طيب، أنا في الأخير كنت بعيد شوية، لكن أستاذنا عبد سليمان، يعني بعد اللقاءات كمان أنا مسجلة، بس ممكن أواصل إذا في شيء نضيفه. يلا طيب، كمل يا أستاذ أمير. لا لا، كمل كمل أنت، إذا في شيء أنا أضيفه، قصدي يعني. جميل جميل. يعني أستاذ عبد سليمان في الأول بيقول يعني إنه المداخلات، دكتور نبيل بيقول يعني احتوت على رسالة مهمة جدا دون ما يتم ربطها بلقاء اليوم، فقال يا ريت يعني تكتب وتنشر يعني، فيتفق معها وأهمية الرسالة. ثانيا، يعني هو بيقول لنا من البداية ما كنت فاهم يعني من خلال استعراض الكلام في الأول هل هم الآن مجموعة حزب شنو، لكن مع استمرار الجلسة فهمت إنه هم الآن مش حزب وبس، تم قبولهم في المجلس الوطني يعني. فبيسأل يعني شنو هي المعايير اللي موضوعة بس إنه يتم قبولهم أو عضويتهم في المجلس الوطني يعني. السؤال الثاني أنا ما فهمته صراحة، أستاذ أمير لو مسكته. كان بيتكلم عن شنو، ما قدرت أفهم، كنت بعيد يعني. نعم عبد الرحمن، أنت ترجمتها، بس المسألة بتاعت التوضيح شوية، النقاط اللي سجلتها هو في السؤال يعني وجود أو كمان من خلال مداخلتك فهمت إنه في الحزب موجود وعضو في المجلس. إذا كان الاختلاف في المبادئ وفي نفس الوقت يكون في داخل المجلس، واللي ذكرته المبادئ اللي اختلفت فيها بنفس المبادئ موجود في المجلس، شنو هو هذا التناقض الموجود؟ كيف ممكن وجودهم إذا كان المبادئ هكذا ذكرتوها، وأيضا حتى اللي ذكرتوه، أو كمان الأشخاص، أو كمان الحزب الثاني اللي انشق له أعداؤه إلى ما آخره وكده، وهذا هل يفهموا هذه الاختلافات في المبادئ المذكورة؟ أما مسألة ثانية أيضا في الأحزاب السياسية بحد ذاتها، يعني لما تكون في تقارب وتكامل، لما يكون على المثل الجاب، يعني شخص مثلا يكون ب10 والثاني كإنسان تاجر أو كمان كإنسان مسألة التجارة، إذا على المثل تقريبا جابها، إذا كان شخص إنه يدفع أكثر 10 يورو، أحسن لي إنه يجيب شخص مثلا 20 دولار، على أساس إنه يكون المكسب يكون عن طريق، ولذلك كيف يكون أنتوا تعاملكم أو كمان الدفع داخل المجلس مع هذه التناقضات؟ يعني تقريبا هكذا فهمتك من، رغم إنه ما كانت واضحة يعني. لا، هي النقطة اللي ذكرها هو إذا في شخصين مثلا في الأمور العادية، شخص يقدر يأكل حق 10 ريال والشخص الثاني ب20 ريال، شيء طبيعي اللي بيأكل ب10 ريال ينزل لمستوى حق، اللي بيأكل ب20 ريال ينزل لمستوى الشخص اللي بيأكل ب10 ريال عشان يمشوا مع بعض. لكن في السياسة ما بتكون كده، قال بتكون العكس، إنه مفروض يمشوا. هي المعنى اللي قصدها هو الاتفاقيات أو التشارتر لما تتكون زي مثل المجلس، هم يقولوا اتفقنا في الأشياء الصغيرة اللي تجمعنا، مفروض تجمعهم يكون في الأشياء الكبيرة الأساسية. هذا اللي فهمته أنا من أستاذ عبد سليمان. عبدو، إن شاء الله يعني نفس المعنى اللي ኖ፣ ሕጂ እታ መጨረሻ ብጣዕሚ ጽቡቅ ጌርካ ኣቢልካያ። እቲ መጅልስ ብዝለዓለ እዩ ክራኸብ ዘለዎ፣ ብዝለዓለ፣ ብዝወሓደ ኣይኮነን። ተደይኮነ ከምዛ ኢድሪስ ባሽ መሃንደስ ኢድሪስ ዝበላ ገፈል ተኣኻኺብካ ኡሲልካ ኢኻ ትኸይድ ትጸንሕ። ኣብ ሓደ ድማ ኣይትበጽሕን ኢኻ፣ ፈጺምካ ኣብ ነጥቢ ትበጽሕን ኢኻ። ትዕውቶ የለን። ጉባኤ ንጉባኤ ትገብር፣ ተዓዊትና ተዓዊትና ኢልካ ትወፅእ፣ ዋላ ሓንቲ ተዕውትካ ድማ የለን። ብዝለዓለ ደረጃ እንድሕር ተራኺብካ ግን ናብ ገለ ዕላማታትን ናብ ገለ መስርሕን ክትበፅሕ ትኽእል ኢኻ። ፅቡቅ ጌርካ ረኺብካ ኣለኻ እንሻላ። جزاك الله خير. شكرا شكرا أستاذ عبدو. فلذلك الكلام اللي جابه هذا على أساس يقول نقطة مهمة جدا كنت ذكرتها باشمهندس إدريس. فلذلك إن شاء الله أوصيك إنك أنت تقول الكلام هذا في المؤتمر اللي أنتم داخلين فيه. إن شاء الله. أولا شكرا ሓው ዓብዱ ስሌማን፣ بارك الله فيك። ካብ ብዘረባኻ ካብ መጀመርታ ከም ተኸታተልካና ኢኻ ክብል ዘለኻ ዳርጋ ነዊሕ ወሲድና ማለት እዩ። ዳርጋ ናይ 5 ሰዓት ኮይኑ ኣሎ። Thank you ምሳና ምምሳይካ፣ ነቲ ኩሉ መዓልቲ ትገብረልና ሓገዝ እውን ብልቢ ከመስግነካ ይፈቱ። ተቐዳመይቲ ዝሓተትካዮ ሕቶ ሕጂ ኣብታ ናይ ዶክተር ነቢል እንደ ክምለስ፣ ምክንያቱ ኣይትመልሱ ወይ ከዓ ኣይተብሉ እንዲያታ ክስታይ ነይራ። ፅቡቅ ኣሎ። ውድብ ድዮም ሰልፊ ድዮም ንዖም ዝምልከት ይኸውን ማለት እዩ። ሕጂ ንሕና ከምዚኦም ከምዚኦም ምንቲ ከይንብል ጉባኤ ጌርና ኢሎም እንተ ደኣ ኮይኖም ግን ጉባኤ ገይሮም ማለት እዩ። ጉባኤ ጌርና እንተ ደኣ ኢሎም፣ ስለዚ እዚኣ ብኣ ክሰግራ እየ ማለት እዩ። ምክንያቱ ሕጂ እውን ኣብቲ ናይ ዓንተቦይ ምእንቲ ከይንመላለስ ማለት እየ። ስለዚ ኣብኣ ክሰግራ እየ። ጉባኤ ጌርና እንተ ደኣ ኢሎም እንታይ እዮም ንሳቶም እቲ ጅስም ናቶም እንታይ እዩ ከመይ እዩ ዘሎ ንዕኦም ትምልከት ስለ ዝኾነት ማለት እዩ። እቶም ናይ ኣባላት ዝበልካዮ ግን ዓንተቦይ መሊስና ነርና። ብዙሓት ካብቶም ኣባላት of course ተዘናገሩ ክህሉ ይኽእሉ፣ ብዙሕ ኣብቲ ዕላማ ፍልልያት ከም ዝነበረ ዘይፈልጡ ሰባት ክህሉ ይኽእሉ እዮም። ስለዚ ሓደ ካብቲ ቀዳማይ ስራሕና ኣብቲ መሰረታት ናትና ኣብቲ ጌጋ ኣንፈታት ሒዞም ዘለዉ ንዓኣቶም ንምምላስ ካብቲ ቀንዲ ስራሕ ናትና እዩ ማለት እዩ። እዚ ከምዚ ከዓ እቲ መድረኻት ወፂኻ እቶም ዝነበሩ ፍልልያት እንታይ እዮም ብቓልዕ ወፂና ንዛረበሎም ስለ ዘለና እቲ ሰብ ከዓ ናይ ንቕሓት ጉዳይ እዩ። እዝን እዝን እቲ ፍልልያት ኢሉ ናብቲ ጉዳይ ንክምለስ ማለት እዩ። እታ ናይ ባይቶ እውን ዓንተቦይ ተመሊሳ ነይራ። Unfortunately እቲ ባይቶ ሕግታት ስለ ዘይነበሮ፣ ሕግታት ፅኑዕ ሕግታት ስለ ዘይነበሮ ንመን ይቕበልን ንመን ኣይቅበልን ንክልቴኻ ጥራሕ ይቕበለካ ዝኽእል ዋላ ሓንቲ ካልእ ምርጫ ኣይነበሮን። ምክንያቱ ቤት ፍርዲ የለን። ኣብ እዚ ከምዚ ዕላማ ተፈላሊኹም እሞ እዚ ዕላማ እዚ ምስ ናይ ባይቶ ስለ ዘይከይድ ካብ ባይቶ ክትወፁ ኢኹም ዝብል ስለ ዘይነበረና ማለት እዩ። ክልቴና ከም ዘለና ዓንተቦይ እውን ገሊፀያ ነይረ። እታ እታ ዝበልካያ ግን ኣብኣ ክንሰርሕ ክንክእል ኣለና። ናብ ዝለዓለ ናይ ዕላማ ርክክብ ዘለዎም ክስታያት እዮም ምትእኽኻባት ክኾን ዘለዎ እምበር ብሃቦ ተረከቦ 20 ወይ 30 ስለ ዝኾንካ ኣብቲ ባይቶ ሓያል ኢኻ ማለት ክኸውን ኣይክእልን እዩ። ብዝተኻእለ መጠን ክምስረት እንከሎ ኣብቲ ግዜ እቲ ቅኑዕ ነይሩ ክኸውን ይኽእል እዩ። ኣመሰራርትኡ ሲቪካውያን ማሕበራት ዶ ብዙሓት ውድባት ዝተፈላለያ ዝኣትዎ ነይሮም። ኣብቲ ግዜ እቲ እቲ ዓቐም ከምኡ ነይሩ ክኸውን ይኽእል እዩ። እቲ ኢንቴንሽን እውን ናይ ብሓቂ ቅኑዕ ነይሩ ክኸውን ይኽእል እዩ። ሓቋፊ ንክትከውን ብኸምኡ ኣገባብ እንተኸድና ዝሓሸ ዝብል ነይሩ እዩ። ግን ኣብዚ 2011 ድማ 2025 በፂሓና ዳርጋ 14 ዓመት ከድና። ኣብዚ 14 ዓመት ካብ ሓያል ዝኾነ ተመክሮ ወሲድና ማለት እዩ። ስለዚ ግምገማ ጌርካ እዚ ቃልሲ እዚ ኣየካይደናን እዩ፣ ብከምዚ ካልእ ክንከይድ ኣለና ንምባል ግን ናይ ሕጂ ስራሕና ናይ ሕጂ ናትና ዕዮ ገዛን ክኸውን ይኽእል እዩ እሞ ነታ ዝበልካያ ቦታ ኣላ። እንሻኣላህ ናብ ከምኡ ገፅና ከዓ ኩላትና ኣኽእሎ ሃበና ከምኡታት ውሳኔታት ሒዝና ክንወፅእ። شكرا. شكرا باشمهندس. أستاذ أمير لو أو عبد الرحمن إذا ركزت فيها. أستاذ عبد الرحمن. أوكي، أستاذ عبد الرحمن إذا في كمان يساعدني فيها. المهندس إدريس إجابته أول تطرق على مداخلة الدكتور نبيل. المسألة هي اليوم ما عايز نتكلم في الإخوان أو كمان الجهة الثانية، لأن عشان ما نرجع على الاختلافات اللي كانت أو كمان قبلها. هي أساسا التركيز في القاعدة هي توعية القاعدة، هذه هي المهمة، قبل كمان تحدثنا فيها، وهذه المهم. أما على السؤال في داخل المجلس، طبعا في داخل المجلس، المجلس بحد ذاته ليس لديه قانون معين أو كمان تشريع معين وجود الأحزاب في داخل المجلس، وما عنده الحكم في مسألة أن تكون عضو في المجلس، ما عندهم مرجعية واضحة، ولذلك متواجدين، الكل متواجد في داخل المجلس. لكن الرأي اللي ذكرته هو رأي مقبول، وهذا المفروض يعمل فيه المجلس، ما يكون في الصغير والكبير إلى ما آخره يكون موجود، لكن يتعامل على حسب البرنامج هو العليا للأحزاب، وينظروا في البرنامج هذا، يتعامل بالمسألة هذه، ونتمنى إنه يمشي بهذه الرؤية. وهذه ذكرت هذه نقطة مهمة، بيقول أستاذنا إدريس يعني. شكرا. شكرا، شكرا أستاذ أمير. آخر واحد كنا قلنا أستاذ عمر ناصر. ብድሕሪኡ ደኺሙ ዝሕቅ ኣለኻ፣ ጽቡቕ ኣለኻ። ኣሁን ውዳእ በታ ናይ ናስር ዑመር ኢንሻኣላህ። ብድሕሪኡ ናብቲ ናይ ደርደሻ ዕድል ክህሉ እዩ ማለት እዩ። ኡስታዝ መሓመድ ዑመር ናስር። شكرا شكرا، مساء الخير። እንደገና መፂእኩም ኣለኹ። ወላሂ መጀመርያ ያኒ እዚኦም ብፆት ብዛዕባ ክንክብሮም ኣለና። ኣነ ብዙሕ ክብረት ኣለኒ። احترام للدكتور نبيل፣ ካብ መጀመርያ ስለ ዘይነበረ ንሶም ኣሽማት ኣየምፅኡን፣ ግና ተገዲዶም ክምልሱ ክኢሎም። ያኒ ግና ኣነ እዚ ይሪኦ እየ። ዳሕራይ ድማ እቲ ናይ ንምንታይ ክልቲኦም ኣብቲ እዚኣ ራእይ ናተይ እንድያ፣ ክልቲኦም ንምንታይ ኣብቲ መጅልስ ኣትዮም? እቲ ጌጋ ናቶም ኣይኮነን፣ ናይቲ መጅልስ ቃኑን ላይሐ ዳክልያ ጌጋ ስለዝነበረ ብሕጂ I hope ኣብ ሙእተመር ዝመፅእ ዘሎ ሳልሳይ ይእረም። ምክንያቱ ሃገራዊ ዝኽእል ቤተን ኣርባዕተ ነጥቢ ወይ ሓሙሽተ ነጥቢ ንብለን ብእንተሰማምዐ ኣብቲ ውድብ ክኣቱ ኣለዎ፣ ኣብዚ መጅልስ ክኣቱ ኣለዎ። ሃገራዊ ዘይኮነ ብካልእ ዘይኣምን ብካልእ ዘይኣምን ብካልእ ትኣቱ ኩሉ ትኣቱ ዓብን ንእሽተይን ሃገራዊ ዘይሃገራዊ ትኣቱ ተኮይንካ እቲ ነገር ፋሕ ኢሉ ማለት እዩ። እዚ ሓንቲ። ሕጂ መጨረሻ ዝረኣኽዋ ነጥቢ ኣብቲ ጭርሖ ናትኩም ወይ ናብቲ ጉባኤ ዝፀሓፈ ኣላኻ ዘሎ እድሪስ ኣንቢበ እየ። ግዝያዊት መርሕነት ትብል እዚኣ ክርዳእኒ ይከኣል። ምክንያቱ ሶሪ ግዝያዊት ምክንያቱ ንስኹም ኦረዲ ጉባኤ ጌርኩም መርሕነት ካብ ዝመፅኹም ግዝያዊ ንምንታይ ኢልኩማ? ምክንያቱ ክርዳእኒ ይከኣልን። ሕጂ የርእያ እዚኣ ስለዚ I hope እዛ ተብርህልና እያ እምበር ኣነ ሽፍታ ድልዋት ላሓዝተ ፊት ድሕረ ከዓ ግዜያዊ ትብል ንስኹም ጉባኤ ጌርኩም ኦረዲ መርሕነት ስለ ዝመረፅኩም ዋይ ግዜያዊ ኢልኩም እዛ መሪፅኩም እዛ ተተብርሃልና። ሽኩራን። أمر هذا ترد عليه يا إدريس، ما مشكلة. ኣነ ሕጂ ክትጀመርካ ሓፀር ክምልሰሉ ጥራሕ። ሽክረን። እዚኣ እንታይ መስለካ ኣሎ፣ ቅድሚ ጉባኤ ናይታ ጉባኤ እንድያ ነይራ፣ ናይታ ጉባኤ ጭርሓ ነይራ። ሕጂ ካብታ ጉባኤ ውድቕቲ እያ እዚኣ፣ ድሕርታ ጉባኤ ውድቕቲ እያ። ክሳብ ሽዑ ዝነበረት እያ ማለት እዩ። ሕጂ ምናልባት ድሕሪ ጉባኤ ነይራ ተትኸውን ፅቡቅ ኣለካ። ግን እዚኣ ሽዑ ኣብቲ ጉባኤ ዘዳለና ነታ ጉባኤ ነይራ። ክሳብ ሽዑኡ ነቲ ውድብ ንምድሓን ነቲ ሰልፊ ንምድሓን ኢና። ምክንያቱ ጉባኤ ጌርካ ክሳብ ዕላዊ ክስታይ ትወስድ ካብቲ ብምሉእ ኣባላትካ ነቲ ውድብ ንምድሓን ስለ ዝኾነት እያ ነይራ ማለት እዩ። ፅቡቅ ኣለካ። ግን ናይታ ናይ ሽዓ ስለ ዝነበረት ኢና ጌርናዮ። ምክንያቱ ውፃኢት ናይ ጉባኤ ንዛረብ ስለ ዘለና እታ ጉባኤ ናይ ጭራ ሒዝና መፂና። ሕጂ ግን ሕጋውያን ዕላውያን መሪሕነት ኢና። ሽክረን። ባረከላ ፊክ። ሽክራን። በጋ ቅድሚ ምዕፃውና ብፆተይ ኣብዚ መሳርሕተይ ዘለዉ ኣብ ምምሕዳር ኣቐዲመ ዕድል ክቦም። ኡስታዝ ኣቡ ናስር። شكرا باشمهندس إدريس نورو، وشكرا أستاذ محمود، وشكرا للجميع. شكرا أبو ناصر. تفضل دكتور نبيل. በቲ ስማትኩም ተሰሪዑ ዘሎ ይኸይድ፣ ዓብዪ ንእሽተይ ኣይብልን ያኒ። شكرا أمينة. شكرا أستاذ إدريس، شكرا أستاذ محمود، أستاذ عبد الرحمن، ኩላትኩም ኣብዚ ምሳና ዘምሰኹም። ኣሚኖ ድማ በቲ ምሕሉል ቃላትካ ክተሰዳድኣና ምምፃእካ ብጣዕሚ ነመስግነካ። ትልእኾ ተኣምኖ ልኢካስ እንታይ ተሪፍኒ ትበል ስለ ዝኾነ፣ ንዓኻ ምትእማን እዩ ኩላ ግዜ። That's why ጠፊእና ዝቐንና። Thank you. Thank you ዶክተር ነቢል። ኦኬ ኡስታዝ መዓሾ፣ ከይተዛረብካ ኣምሲኻ ደሓን ኣርጉድ ኣቢልካ። ደንጉየ ስለ ዝኣተኹ ከዓኒ ኣብ ካልእ ውራይ ነይረ ሃኒፈ። ብኤኒወይስ ወዲ ኑሩ ወመሓመድ ወዲ ጣሃን ኑር ኩላኩም thank you። እንኳዕ ጉባኤኹም ከዓ ኣፃፊፍኩም ትሕዝቶ ጉባኤኹም ክትገልፁ ኣብቅዓኩም። ወላሂ ኣነ ሕጂ ስምዒተይ ከይሓባእኹ እንድየ ክዛረብ፣ ናህዳ ንዓይ እንድሕር ምስ EPDP ተባኢሰስ ናብ ናህዳ ዝኸይድ እዩ ዝመስለኒ ነይሩ። ከም ካልኣይ ውድበ እየ ዝሓስቦ ነይረ። ኣብ ክልተ ምስ ተመቕሎ ግን ሕቖና ምስስ ኢሉ እዩ ማለት እዩ። ካብ ጉሁይ ከብዲ እየ ዝዛረብ። I wish ከዓ ስጋብ ሓሙሻይ ጉባኤ ተፀሚምኩም ፀኒሕኩም ተትነብሩ፣ ኣብቲ ጉባኤ ህዝብኹም ኣኪብኩም ኣነቓቒሕኩም፣ እቲ ውድብ ብሓደ ከይተፈናጨልኩም ክትቅፅሉ ባህገይ እዩ ነይሩ። ምክንያቱ ዝሓሽኩም ውድብ ነይርኩም ንስኹም። ዝሰፍሐ መሰረታት ዘለዎ ትሩር ምጥርናፍ ዝነበሮ እዩ ነይሩ። ሕጂ ግን መስሓቕ ሸራፋት ኮንኩም ከምተን ካልኦት። I wish ተፀሚምኩም ዝኾነ ምፅዋር ተጠቒምኩም ስጋዕ ሓሙሻይ ጉባኤኹም ብሓንሳብ ፀኒሕኩም ተትነብሩ። ካልእ ግዜ ግን ከምዛ ንጀማል ኣብዚኣ ንኸይዛረብ ከይትጨቃጨቁ፣ እቲ ምፍንጫል እንዳፅላኣናስ ኣብ ግዳም ወፂኹም ክትጨቃጨቁ ከዓ ዘይንደሊ ኣለና። ነንበይንኹም መፂኹም ከምዚ ኣገባብ ግለፅዎ። መስሓቕ ሸራፋት ከይትኾኑ ካልኣይ ግዜ። ብዝተረፈ ግን የቐንየልና ነቲ ትሕዝቶኹም። Thank you ኡስታዝ መዓሾ። ኦኬ ዑቕባይ تفضل። ኣሚኖ። ኦኬ፣ ክብረት ሃበለይ፣ ክብረት ሃበለይ ኣሕዋትካ እድሪስ ኑሩ። ናይ ብሓቂ ሓያል ኣረዳድኣ ናይ ምግላፅ ክእለት ኣለካ። ንኩሉ ሓቂፍካ ሓድነታዊ ዝኾነ መግለፂ ክትህብ ሰሚዐካ እሞ ቀፅለሉ ይብል። ኣነ ናይ ብሓቂ ደስ ኢሉኒ እቲ ኣገላልፃኹም። ብዝለዓለ ደረጃ no matter what እቲ differences ዘለኩም ኣብዚ ዲሞክራሲያዊ መሰላት ተጠቒምኩም ምስ ኣሕዋትኩም ይህን ምሂን ክትበሃሉ ምምፃእኩም እዚ እቲ ዝለዓለ ንዓይ እሞ ክብረት ይሃበልና። ናይ ብሓቂ መፂኹም ንኣሕዋትኩም እዚ መርገፂና ምባልኩም። Thank you ኣሚኖ። Thank you ዑቕባይ። ኦኬ፣ ብኣኻ ክጅምር መሃንድስ እድሪስ ኑሩ። መጀመርታ ከምቲ ዓንተወይ ዝበልኮ እውን ነዚ ማዕከን እዚ ማዕከን ናይ ኩላትና ስለ ዝኾነ እሞ ከዓ ዝተፈላለየ ሓሳባት ዝተፈላለየ ርእስታት እናምፀኹም ሰልቺና ከይበልኩም معلش، سوري، لأن عشان ما أنا أداني أستاذ نبيل يعني في الختام أنا أخرج. رغم إنه من الإدارة لا، يعني. لا، لا، لأنه ما أعطاك هوست ما انتبهت والله. لا، لا، ما في مشكلة، لأنه أول شيء شكرا جزيلا المهندس إدريس وأستاذنا محمود وكل المتداخلين، شكرا جزيلا. إذا كان يعني أنا طبعا حضرت في الجزئية الأخيرة في الترجمة، إذا كان في يعني لكسب الوقت كنا نحاول إنه نختصر، بس نركز على نقاط مهمة فقط، رغم إنه كل المداخلات مهمة المفروض تترجم. وإذا غلطنا أو كمان إذا قصرنا في بعض النقاط ونتأسف، وشكرا جزيلا، شكرا جزيلا، شكرا نبيل كمان. شكرا، شكرا أستاذ أمير. ما انتبهت لأنه أنا بس ركزت على اللي هم كو هوست، سوري. تفضل باشمهندس. أوكي. شكرا ንሕዋር ቀፂለ ማለት እዩ ነዚ ሓባራዊ ንቕሓት ትገብርዎ ዘለኹም ሰሙን ሰሙን ደኺምና ከይበልኩም ናይ ብሓቂ ኣነ ካብቲ ዘድንቐን ዝፈትዎን ገዛውቲ እንተ ደኣ ሃልየን ብዘይካ ዓለም እዚኣ ምኽንያቱ ናይ ብሓቂ ናይ ልብኻ ክትዛረበሉ ትኽእል ብዕምቆት ሃገራዊ ጉዳያት ክትዝትየሎም ትኽእል ባይታ ኮይኑ ስለ ዝረኸብክዎ ኣዝየ ሕጉስ። ኣካል ናይዚ ናታትኩም ኮይንና ምምሳይና ወይ ከዓኒ ኣለዎም ሓሳብ ኢልኩም ናባና ስለ ዘቕረብኩና ከዓ ብልቢ እየ ዘመስግነኩም። ካብቲ ቀንዲ ዘድንቆ ከዓኒ ካብቲ ሃገራውያን መቆምያታት እቲ ቋንቋ ዓረብን ትግርኛን ፓራለል ክኸይድ ኣለዎ ኢልኩም ብትገብርዎ ዘለኹም ናይ ብጣዕሚ ፃዕርታት ተካይዱ። ምክንያቱ እቲ ሕብረተሰብና ኩሉ ክርድኦ ኣለዎ ኢልኩም ትገብርዎ ዓቢ ቃልሲ እዩ። ቀፅልዎ ይኽእል ዝኽእል ምናልባት ኣብቲ ንሕና ንድልየሉ ሰዓታት መፂና ከዓ ንሕና እተን ድካኣለና ንክንገብር ከዓ ኩሉ መዓልቲ ቅሩባት ምዃንና ይከብለልኩም ዝደሊ ኣጋጣሚ ኮይኑ ግን ምናልባት ነዚ ገዛ ዘይምጥን ምምላሳት እንተ ደኣ ጌርና ኮይንና ብስመይን ብስም ሰልፍን ይቕሬታ ንሓትት ማለት እዩ። ኣብ ዘየድሊ ነገራት ገለ ነገራት ምምላሳት ኣቲና እንተ ደኣ ኮይንና ባህርያትናን ጠባያትናን ከዓ ከምኡ ኣይኮነን። ምክንያቱ ካብ ኩሉ ሚዛን ዘለዎ ከምቲ ዓንተቦይ ሓወይ ነቢል ክብሎ ዝነበረ ናብ ዝለዓለ ደረጃ ንክንበፅሕ እዩ እቲ ክስታያት። እሞ ትማሊ ምሳና ዝነበሩ እሞ ከዓ ዝቐርቡና ሰባት ኣብ ከምዚ ክትሪኦ ከለካ ከምቲ መዓሾ ዝበለ ብጣዕሚ ዘሕዝን፣ ግን ኣብ ፖለቲካ ትሰርሕ ስለ ዘለካ ኣብ ፖለቲካ ከዓ ነናትካ ተፈላለካ ኣምርካ ትገብር ፅቡቅ እዩ። ግን ሓቅታት ከዓ ክትዛረበሉ ክትክእል ኣለካ፣ ምክንያቱ ሰብ ክመሃረሉ ስለ ዘለዎ። ምስዞም ዝሓለፉ ኣሕዋት ቅድሚ ሕጂ እውን ደጊመ ደጋጊመ ብዙሕ ነገራት ኢለ፣ ወላ ሓንቲ ክንዲዚኣ ትኸውን ክንዲ ጣፍ ትኸውን ውልቃዊ ፅልእን ውልቃዊ ቅርሕንታትን የብልናን። ኣሕዋት ኢና፣ ፅባሕ ክንራኸብ ንኽእል ኢና። መትከል ፈላልዩና፣ በዚ መትከል ስለ ዝተፈላለየና ከዓ ነናትና ጉዳያትን ነናትና ኣገባብን ሒዝና ክንቃለስ ንኽእል። ምክንያቱ እቲ ቦታ ግደፍ ግዳ ትማሊ ምሳና ዝነበሩ ኣይኮኑን፣ ካልኣት እውን ስለ ዘለዎ ንሶም ክህልዉ የብሎምን ኢልና ክንምክት የብልናን፣ ንሶም ከዓ ንሕና ክንህሉ የብልናን ኢሎም ክምክቱ የብሎምን። ግን ኣንፎርቹኔትሊ ኣብቲ ባይቶ ከምኡ እዩ ተራእዩ፣ ክህልዉ የብሎምን ዝዓይነት ብዙሕ እዩ ተራእዩ ነይሩ። ኣብኡታት ክንኣቱ ኣይንደልን። ግን እቲ ባይታ ንኩላትና ይኣኽለና እዩ። እዚ ከዓ ኣገባብ ናይ ቃልሲ ስለ ዝኾነ ፅባሕ ኣብታ ዲሞክራሲያዊት ኤርትራ ግን ህዝብን ባዕሉ ናቱ መሪሕነት ክመርፅ ስለ ዝኾነ ሕጂ ንዑ ኢና ክንገድፎ ብል በዚ ኣጋጣሚ ንሓዊ ማሕሙድን ሓዊ ዓብድራሕማን መድንን ሂብካዮም በዚኣ ንክውድእ የቐንየለይ። شكرا የቐንየልና ባሽ መሃንድስ እድሪስ። تفضل أستاذ محمود محمد. شكرا. ኣሚን ደው ኢል ፀዊዕኩምኒ እንተነይርኩም ይቕሬታ። ዘርኡ ኖ ኖ፣ ኣብ መጨረሻ ዕድል ኢልናዮ ዝነበርና ኣብኡ ኢና ዓፂና ዘለና። ግን ፅናሕ ዳሕና ኣይተውርዶ ኢድካ፣ ኣብቲ ናይ ደርደሻ ትቕፅል ኢኻ እንሻላ። تفضل أستاذ محمود. እወ፣ ብቐዳምነት ነዚ ዕድል ከፊትኩም ከተዛትዩና ዘምሰኹም ብጣዕሚ ኢና ነመስግነኩም። ዓብዪ ትካል እዩ እዚ ሕዋር ወይ ናይ ሓበራዊ ዘተ፣ ንህዝቢ ዝጠቅም ትካል ስለ ዝኾነ ብጣዕሚ ብኡ ሕጉሳት ከም ዘለና ክገልጸልኩም እፈቱ። ምምሕዳርኩም ብጣዕሚ ጽቡቕ፣ ኣተኣላልያ ኩሉ ጽቡቕ ከም ዝነበረ፣ ካባና ጌጋታት ተነይሩ ይቕሬታ እንዳሓተትና፣ ዘይበርሀ ነገራት እንተነይሩ ትራንስፓረንሲ ክህሉ ስለ ዘለዎ፣ ምንቕቓፍ እውን ኣይክጽላእ የብሉን። ነቐፌታ ከም መሐየሊ ስታይ ክንወስዶ ኣለና ደኣ እምበር ምንቕቓፍ ጽቡቕ እዩ ኢና ንኣምን። ካብኡ ዝተረፈ ነገራት እንተሎ ኣብቲ እታ ደርደሻ ትብልዋ ኣነ እውን ፈትዋ እየ። ኣብኡ ክንቅጽሎ ንኽእል ኢና። በዚ ንኹሎም ሰማዕትና፣ ንኹሎም ኣብዚ ምሳና ዝወዓሉ ክሓቱ ተገዲሶም ዝሓቱ ዝነበሩ ደጊመ ከመስግኖም ይፈቱ። والسلام عليكم. عليكم السلام. شكرا أستاذ محمود. الفرصة لأستاذ عبد الرحمن طه. ገለ ጸገማት ስለ ዝነበሮ ሎሚ ኣጋይሽን ገለን ክሳተፍ ኣይከኣለን። ኣብ መጨረሻ ግን ድምፅኻ ንሰምዕ ኡስታዝ ዓብዱራሕማን። شكرا، شكرا جزيلا أستاذ أمين على الإدارة الموفقة، وأشكر جميع إدارة حوار لوعي مشترك على رأسها الأمين أبو ناصر، وأيضا الإخوة المترجمين والحضور، يعني جلسة طويلة، ونسأل الله أن نكون وفقنا في توضيح ما خرج به المؤتمر يعني. أؤكد أنه الحزب يعني الآن يسير في نفس الطريق اللي تأسس عليه، محتفظ بهويته التنظيمية وبهويته السياسية. وإن شاء الله بعد ما يعني نضع برامجنا ونترجمها على أرض الواقع، إن شاء الله الحزب حيرجع زي ما كان يعني. الإشكال يعني زي ما يقولوا العترة بتصلح المشي يعني. فكان لابد، لأنه هو خلاف سياسي، لكن الآن نحن نتطلع للمستقبل ونتطلع إلى واقع جديد يعني، والأوضاع الإقليمية وأوضاع شعبنا وأوضاع المنطقة تضطرنا إنه نحن الآن نخوض تجربة جديدة بمسؤولية كاملة. وأيضا نتوقع إنه حيكون عندنا مساهمة أكثر فاعلية في تعزيز العمل المشترك، سواء في إنجاح المؤتمر الثالث للمجلس الوطني التغيير الديمقراطي، أو في بناء تحالفات وشراكات مع التنظيمات، وصولا حتى إلى الاندماج الكامل مع من نرى فيهم توافق كامل في برامجنا السياسية يعني. في حتة كنت عايز أعلق عليها، ما حبيت أقطع النقاش، هو السؤال اللي كان متعلق بما يخص المجلس الوطني الإريتري. يعني المجلس الوطني، قضية عضوية الحزب هو نظر لها بواقع إنه الآن مقبل على مؤتمر، فطالما هو خاش على مؤتمر وفي ظل عدم وجود لوائح وموجهات كافية في حسم الأمور، وأيضا إنه يعيد أو يرجع للطريقة الإجرائية اللي هو كان عملها قبل كده في بعض التنظيمات اللي هي اختلفت مع المجلس في المواقف السياسية، كان كون لجنة يعني، واللجنة تحرت من الخروقات وأدت توصيات للمجلس وكده. لكن طالما هو خش على المؤتمر، هو رحل القضية دي للمؤتمر، والمكتب التنفيذي هيقدم تقرير كامل عن ما هو موجود في أو موقف المجلس من قضية حزب النهضة الإريتري يعني. أشكركم مجددا وبارك الله فيكم. ኣነ ብሓፂሩ እንታይ እየ ዝብል ዘለኹ፣ የቐንየለይ ማለት እዩ። ኡስታዝ ኣሚን፣ እቲ ምምሕዳር ብብቕዓት ኩሉ ግዜ ትገብሮ፣ ከምኡ እውን ኩላትኩም ኣባላት ምምሕዳር ናይዚ ገዛ እዚ፣ ካብ ኣቦ ወንበር ናይዚ ምምሕዳር ኡስታዝ ሰላሕ ኣቡ ናስር ጀሚርካ፣ ከምኡ እውን ኣብዚ ምሸት ምሳና ዘምሰኹም ነዚ ናይ ሎሚ ኣኼባና ብሕቶ ይኹን ብርእይቶ ብለበዋ ዝሃብተምኩሞ ማለት እዩ። እንታይ ክረጋግፅ ደልየ፣ እቲ ውድብ ኣብዚ እዋን እዚ እቲ ዝተመስረተሉ ዕላማታት፣ እቲ ፖለቲካዊ ውደባዊ መንነቱ ዓቂቡ ንቕድሚት እንዳረኣየ እዩ ዝኸይድ ዘሎ ማለት እዩ። ቅድመና ዓበይቲ ሃገራዊ ዕማማት ኣለዉ ማለት እዩ። ዝተባርዐ ፖለቲካዊ ምዕባለታት እውን ንርኢ ስለ ዘለና ንቕድሚት ኢና ንኸይድ ዘለና ማለት እዩ። ካብዚ ብምስጋር እቲ መደባትናን እቲ ፖለቲካዊ ራእያናን ካልእን ነቲ መስርሕ ናትና ክድንፍዑን ንቕድሚት ክስጉሙ ዝኽእሉን ንዕኦም ሒዝና ኢና ክንጓዓዝ ማለት እዩ። እቲ ኣብ ቅድመና ዘሎ ናይ ኤርትራዊ ሃገራዊ ባይቶ ሳልሳይ ጉባኤ ንምዕዋቱ ዘድሊ ካባና ክንገብር ምዃንና ኢና ንላቦ፣ ቃል ንኣቱ። ከምኡ እውን እቲ ናይ ሓድነት መስርሕ ናይ ደንበ ተቃውሞ ብሓፈሻ ይኹን እቲ ብሽርክነት ከም ውድብ ምስ ካልኦት ውድባት ክንሰርሖም እንኽእልን ስጋዕ ኣብ ሓድነታዊ ዝብል ማለት እዩ ምስቲ መደባት፣ ፖለቲካዊ መደባትና ክሰማምዑ ዝኽእሉ ሓይልታት ድልዋት ምዃንና ኢና ነረጋግፅ ማለት እዩ። ኣብ መጠረሽታ እቲ ብዛዕባ እቲ ኣንተወይ ክኸልፎ ዘይደለኹ ዘረባ ነይሩ ማለት እዩ። እቲ ኣባልነት ናይቲ ሰልፊ ኣብዚ እዋን እዚ እቲ መሰረት ውሳነ ባይቶ ዝተወሰደ ክልቲኡ ኣካላት ስጋዕ ጉባኤ ይቕፅል ዝብል ማለት እዩ። እዚ ሕጂ ጉባኤ ኣቱ ስለ ዘሎ እቲ ግዜ እውን ሓፂር ስለ ዝኾነ ኣብ ግምት ኣትዩ እዩ ማለት እዩ እምበር ከም ተመክሮ ኣብ ባይቶ ከምዚ ዝኣመሰለ ቅድሚ ሕጂ ክጓነፍ እንከሎ ሓደ ሽማግለ ይቐውም ነይሩ ማለት እዩ። ብፍላይ ብመትከላት እውን ካብቲ ውሳኔታትን መምርሒታትን ናይቲ ባይቶ ብፍሉይ እውን ወፃኢ ክጓዓዙ ዝፀንሑ ኣካላት ብከምኡ ክረአ ክኸይድ መስተኻኣለ ነይሩ። ግን እቲ ፕሮሲጀር ነዊሕ ስለ ዝኾነ ጉባኤ ስለ ዝኣቱ ዘሎ እቲ ምርጫ ናይ ባይቶ እዚ ጉዳይ እዚ ኣብቲ ዝመፅእ ዘሎ ጉባኤ ንክረአ እዩ ተመሓላሊፉ ዘሎ ማለት እዩ። ፈፃሚ ቤት ፅሕፈት ነዚ ኣመልኪቱ ፀብፃቡ ኣብቲ ጉባኤ ክቕርብ ምዃኑ እዩ ተገሊፁ ዘሎ። የቐንየለይ ፅን ኢልኩም ዝሰማዕኩሙና ምስ ኩሉ ድኻምኩም፣ ደሓን ኣምስዩ፣ ደሓን ሕደሩ። እቲ ዝተረፈ ኣብ ጉዕዞ ብሓንሳብ ኣለና። ዓወት ንኩላትና እምነ። ሽኩራን። شكرا، شكرا أستاذ عبد الرحمن። ናይ ብሓቂ ፅቡቕ ምሸት ኣምሲና። ቀዲመ ልዑል ምስጋና ከመስግነኩም ደሊ። ንመጀመርያ ግዜ ኣይኮነን፣ ኩሉ ግዜ ኣብ ዝሓተትናኩም ፈቃደኛታት ኮንኩም ኣብዚ ምሳና ክተምስዩ። እዚ ጥራይ ዘይኮነ ክሳብ እውን ሙሉእ ክብሪ ሂብኩም ንዘተን ሓባራዊ ንቕሓት ንሕዋር الوعي المشترك ተሳተፍቲ ወይ ኣካል ናይ ጉባኤኹም ክትከውን ዝዓደምኩምና ኩሉ እዚ ልዑል ምስጋና ከመስግነኩም ይፈቱ። ናይ ሎሚ ምሸት ትሕዝቶ እውን ብሓቂ ከምቲ ንደልዮ ዝነበርና ብልክዕ እቲ ኣገዳሲ ውፅኢት ናይ ጉባኤኹም ብግቡእ ጌርኩም ገሊፅኩሞ። ወላ ሓንቲ ቅር ዝብለኩም ነገር እውን ክህሉ ኣይክእልን እዩ። ካብቲ ንደልዮ፣ ካብቲ ኣገባብ፣ ካብቲ ኣሰራርሓና ወፃኢ ዝኾነ ይኹን ነገር ንሕና እውን ኣይነፍቅድን። ንዝቐረበልኩም ሕቶታት ከዓ ንምምላስኩም ንንእደኩምን ነመስግነኩምን። ወላ ሓንቲ ቅር ዝብለኩም ነገር ክህሉ የብሉን ወይ ከዓ ተግሲር ከም ዝገበርኩም ክስምዓኩም የብሉን። ደጊመ የመስግነኩም። ከምኡ እውን ንኩልኹም ነቶም ሎሚ ምሸት ክትከታተሉ ደምሰኹም ይኹን ወይ ከዓ ሕቶታት ኣብ ምቕራብ ድዩ ርእይቶታት ዘቕረብኩም ከማነይ ኩሉ ግዜ ከምቲ ልሙድ ነዚ ገዛ እዚ ዓማር ጌርኩሞ እሞ ከዓ ኣገዳሲ ኮይኑ ሰባት እውን ክከታተሉን ክሰምዑን ክሪኡን ትተሓጋገዙና ዘለኹም። ዕሙር ጌርኩሞ፣ ምሽ ዓማር፣ ዕሙር። ዓማር ብልዓረቢ ኮይና ማለት እዩ። ዕሙር ጌርኩሞ ተምሲ ዘለኹም ናይ ብሓቂ ንኩልኹም ከዓ ልዑል ምስጋና። Thank you very much። ናይ ሎሚ መደብና ከዓኒ ኣብዚ ንዓፁ ክሳብ ኣብ ዝመፅእ ሰሙን ብሓድሽ ኣርእስትን ጋሻን ንራኸብ። Thank you። ጠጠው ኣብሎ ሪኮርድ።